Let me try. ይስማዕ ኣሎ ሕጂ? ኦኬ። ኦኬ፣ ሕጂ ጽቡቕ፣ ጽቡቕ፣ ጽቡቕ። መጺኻ ኣለኻ፣ ቀጽል ሕጂ። እወ፣ ቀጽል ሕጂ። ታንክ ዩ። ከም ጀሚረ እንኳን ነዚ ሓድሽ ዓመት ከምጽሓልና ተስፋ ገብር ኩልና። ካብኡ ድማ ሓላፊነትና፣ ናይ ውልቀ ሰብ ላይፍ ናብራ ኣለና። ንኡን ገምጋም ክንገብር፣ ንኡን ገምጋም ክንገብር ኢና። ካብኡ ሓሊፍና ግን ኣብዚ ናይ ሃገር ጉዳይ ብስደት ኮይና ንገብሮ ዘለና ቃልሲ ግዴና ክንገብር ማለት እዩ። ብሚዛንናስ ከመይ ነይሩ? ጽቡቕ ዶ ሕማቕ ዶ? ክመሓሽ ዝግብኦ ነገር ብዙሕ ነገር ደሎ ብክልቲኡ ሸነኽ ማለት እዩ። ለውጢ ዝደሊ ሸነኽን ነቲ ስርዓት ኣብ ስራሕ ጸኒሑ፣ ክቕጽል ደልይዎ 30 ዓመት ኢሉ 40 ዓመት ክቕጽል ደልይዎ ሓይልታት ይህልዉ ኾኑ። ሶ እቲ መጀመርያ ክብሎ ደልዩ ኣነ ብሸነክ ተቃውሞ ብሰነት ህዝቢ ሸነክ ክንጅምር ከለና ኣጀንዳና እንታይ ነይሩ? ቅድሚ 16 ዓመት ፉሊ ብሎን ዝኾነ ቃልሲ ምስ ተጀመረ ማለት እዩ። ኤክስፖዝ፣ ሞቢላይዝ፣ ዲፖዝ ኤንድ ሪፕሌስ እዚአን ነይረን ኣርባዕተ ኣጀንዳ። ኤክስፖዝ፣ ሞቢላይዝ፣ ዲፖዝ ኤንድ ሪፕሌስ። ካብዚአን ክልቲአን ዳርጋ ጌርና ክንብል ክእል ኢና። እቲ ኤክስፖዝ፣ ተሰሪሑሉ ኣሎ ጽቡቅ ገይሩ። ስመር፣ ካብቲ ኮንትሪቢሽን ናይዚ ገዛ እዚ ምስ ኩሎም ካልኦትን ኮይኑ ማለት እዩ። ምስ ኩሉ ሲቪክ ፖለቲካል ውድባት ብኩሉ ምስ ድክመትና እዚኣ ስራሕ ተሰሪሓ እያ፣ ኤክስፖዝ ተገይሩ እዩ። ጀኔቭ ሂውማን ራይትስ ኮሚሽን ዘብጽሓና እዚ እቁብ ስራሕና እዩ። ዴዲኬት ዝኾኑ ውልቀ ሰብ ነዚ ሓላፊነት ወሲዶም ተርጎምዎ ክነኽብሮም ጥራይ ይኾነ ዱፕሊኬት ናቶም ተግባር ክንገብር ክንማወት ኣለና። እቲ ህዝብና ሞቢላይዝ ኮይኑ ኣሎ፣ ግን እቲ ሞቢላይዜሽን ግን ኣሞርፈስ ኮይኑ ኣሎ። ስርዓት ዝሓዘ ኣይኮነን እቲ ሞቢላይዜሽን። ሞቢላይዜሽን ናትና፣ በብደረጅኡ ወላ ጽቡቕ እንተኾነ፣ ወርኪንግ ሪሌሽንሺፕ ኤክስፔሪንስ ስለ ዘይነበረና እዩ። ባይ ዘ ወይ ካብቲ ቃልሲ ዝወፀ ህዝቢ፣ ዴሞክራቲክ ኤክስፔሪንስ ናይ ኮኦሌሽን ቢልዲንግ፣ ኦርጋናይዜሽን ቢልዲንግ የብሉን። ቨርቲካል ን ሆሪዞንታል፣ ተቆጻጺሮምዎ ስለ ዝነበረ እቲ ማይንድን እቲ ህዝብን ወፂኻ እንደገና ኤክስፐሪመንት ክትገብር ምናልባት ነዞም ኣሜሪካ ዝዓበዩ ሓድሽ ኣብ ዝተወለዱ ቀሊል ይኸውን። ኦርጋናይዚንግ፣ ወርኪንግ ኣዝ አ ግሩፕ፣ ኣዝ አ ቲም። ነዚ ካብ ቃልሲ ፋሕ ዝበለ ህዝቢ ግን ብመኸራ ዝሓለፈ ህዝቢ ግን እዚ ንፍልጠት ክረክብ፣ ድሌቱን ትምኒቱን ሕርቃኑ እዩ እምበር ንህዝቢ ዘሰምዕ ዘሎ ሜቶዶሎጂካል ብዝኾነ መንገድ ስትራክቸር ብዝኾነ ትሬኒንግ ብዘለዎ፣ ካድሬ ስኩል እንተዘይበልክዎ እውን how do you struggle for democracy ዝብል ብዙሕ ክስርሓሉ ዝግብኦ ኣይተሰርሐን። በዚ ምኽንያት፣ እቲ ሪዛልት ካብ ዝንጽበዮ ታሕቲ ንእሽተይ ኣሎ። ንኣብነት ሕጂ ቅድሚ ዓብዪ ነገር ምእታዊ ኣነ ብዛዕባ ዝገምጋም ሓንቲ ነገር ክሓትት ኣምቸ ክትሓባበረኒ ደልየ ኣለኹ። ኣብዚ ገዛ ዘለና ኣብ ጀርመን ይኹን ኣብ ኣሜሪካ ይኹን ኣብ ኖርዌይ፣ ኣብ ስዊድን፣ ኣብ እንግሊዝ በቲ ዝነብረሉ ኤርያ ወከልትና፣ ፓርላማ ወከልትና፣ ሪፕሬዘንታቲቭ ናይ ሃውስ ድዩ ናይ ሴኔት ናትና ወከልትና፣ እቲ ንሕና ንፈትዎ ውድብ፣ ክርስቲያን ዴሞክራት ድዩ ሪፓብሊካን ፓርቲ ይኹን ብዘይገድስ ወከልቶም ብውልቀ ሰብ ደረጃ ኣብዚ ገዛ ዘለና 179 ሰብ ኣለና። ንኽንዲኦም ሎሚ ዘመን ክንዴና ምስኦም ቀጸሮ ጌርና ተራኺብና ጸገም ናይ ኤርትራ ኮፍ ኢልና ረዲእና ኢና። ኣነ ኣብዚ፣ ቮት ከመይ ጌርና ኣብዚ ገዛ ከም ንገብር ኣይፈልጥን እየ፣ ግን what percentage ሪፕሬዘንታቲቭ ፈልጡ ኣብቲ ገዛ ኣብቲ ዘለዎ ዓዲ፣ ቢኮዝ ንእንግሊዝ ፖለቲክስ ኢንፍሉስ ክትገብር ኮንካ ብሓፋሹ ዴሞንስትሬሽን ጌርካ ጥራይ ኮንካ ትገብሮ። በብቲ ዘለኻዮ ቪሌጅ ኔይበርሁድ ጌርካ እቲ ዘሎ ካንዲዴት ፈሊጥካ እቲ ዘሎ ሲስተም ተረዲኡካ ስራሕካ ክትሰርሕ ኣለካ። ንውድባት ጥራይ ክመርሕዎ ዝትጽበይ እንተኮይንካ ዝከኣል ኣይኮነን። ሶ ካብቲ ዓብዪ ድኽመት ዝብሎ ዘለኹ ወላ ኣብዚ ኣሜሪካ ዝግበር እውን እንተኾነ መን እዩ ምክንደይ ኢና ኣብዚ ኣሜሪካ ዘለና ሓንቲ መዓልቲ ኦፍ ወሲደ ኮንግረስመናይ ኦፊስ ከይደ እቲ ኬዝ ማናጀር ወይ ነቲ ኤርያ ዝምልከት ማኔጅ ዝገብር ሰብ ቀጸሮ ጌርካ ትረኽቦ። ኣነ ኣብ ኤርትራን ኣሜሪካን ኣብ ቮቲንግ ሲስተም ኣሜሪካ እዚ ብዛዕባ ህዝበይ ኦኬ፣ ኣምቺ ሎሚ እዚኣ ፓልቶክ ንእሽተይ ደስ ከልከል ክትብላ ይመስለኒ። ወይዘርን ኣመት ለውጢ ኸውን። ከም ዝብሎ ዘለኹ፣ ነቲ ክስታትን ኔጌቲቭ ፖይንቲንግ ኣብቶም ውድባት ጥራይ ክንገድፎ፣ ከም ኣብ ወፃኢ ዓዲ መፂና ተሰዲድና ካልእ ዓዲ ሲቲዝን ተዋሂብና መሰል ዘለና ክንጥቀመሉ ዶ ክኢልና ኢና? እታ መሰረታዊ ሕቶ ነዚ መዓልቲ ንገብረሉ ዘለና ናይ ገምጋም ክጅምርን ክውድእ ዝደሊ በዚ ቶፒክ እዩ። ኢንፍሉንስ ክንገብር እንተደሊና ከም ኢሳያስ ኣፈወርቂ ገንዘብ ስለ ዘይብልና ኢሳት ዝበሃል ዓብዪ ሚድያ ክንከፍት ስለ ዘይንክእል ምሁራት ናይ ቀደም ናይ ደርግ ዝነበሩ ኣኪቡ ክገብር ከሎ ንሕና ክንዱ ገንዘብ ስለ ዘይብልና ካብ ላዕሊ ግን ሓይሊ ኣለና። በብዘለናይ ዓዲ ሰነተርና ኮንግረስመና እዮም ከይዶም ንኣሜሪካ ፖሊሲ ኢንፍሉንስ ዝገብሩ። ነዚ ተጠቒምናሉ ዶ? እንተዘይተጠቒምካሉ ኣነ ንውድባት መራሕቲ ኣብ ኣዲስ ኣበባ ይኹን ኣብ ጀርመን ይኹን ኣብ ካልእ ዓዲ ተቐሚጦም ዘለዉ ከሲስና ነምፅኦ ጥቕሚ የለን። ክሰርዎ ክእሉ ድዮም ኣይክእሉን። ንሕና ሲቲዝን መሰልና ስለ ዘይተጠቐምናሉ ጎዲሉ ኣሎ ቃልስና እብል ኣለኹ። እዚኣ ሓንቲ ክንመሃረላ ደለየ ዘምፅኣ ኣለኹ፣ ክወቅስ ኣይኮነን። እሞ ኣብዚ ገዛ እዚ ቅድሚ ምውዳእና እዚኣ ዲስከሽን ክንደይ ነዚኣ ሕጂ ዝበልክዋ ኣነ I know my congressman, I know my senator ዝብል ሲሪየስ ዝኾነ ዲስከሽን ከድልየና እዩ። ካልእ እታ ራብዓይ እቲ ኤክስፖዝ፣ ሞቢላይዝ፣ ዲፖዝ and ሪፕሌስ እንድያ። ሪፕሌስ ክንበፅሕ ምናልባት ግዜ ንእሽተይ ይወስደላ ይኸውን። ግን ዲፖዝ ክኸውን ዘለዎ ኣብዚ ስርዓት ኮንሰንሰስ ናይ ፖለቲካል ኣተሓሳስባ ከሎ እቲ ዲፖዝ ግን ምግባር ግን ኢንስትሩመንት የድልዮ እዩ፣ ትካል የድልዮ እዩ፣ ምጥርናፍ የድልዮ እዩ። ክሳብ ሕጂ፣ ንኹሉ ውድብ ሓደ ኩኑ፣ ሓደ መሲልኩም ኺዱ፣ ሓደ ስርሑ ንብል ነርና። ፈቲና፣ ጸሊና፣ ኣብቲ ፖዘቲቭ ነገር ሕጂ መፂኡ ዘሎ ዝብሎ 4 ዓመት ባይቶ ክሰርሕ እንተዘይክኢሉ፣ ኣብ ኣመሰሳረቱ እዩ ጸገም ነይሩ፣ ኣብ ውሽጡ ዘሎ ፖለቲካል ማሽኔሽን እዩ ጸገሙ፣ ሕማቑ እንታይ እዩ ዝብል ብዘየገድስ ኣብ ጠረጴዛ ንግደፎ እሞ ንዑ ኩሎም ኣብኡ ዘለዉ ግን በብመንገዶም ይጥርነፉ ኣለዉ። ሕጂ ብሎክ ፎርሜሽን ፖለቲክስ ንኣቱ ስለ ዝኾንና፣ ብሎክ ፎርሜሽን ፖለቲክስ ድማ ናቱ ሳይንስ ኣለዎ። ናይ ኮኦሌሽን ኮኦሌሽን ማለት እዩ፣ ናይ ኣምብሬላ ኣምብሬላ ማለት እዩ። ነዚ ንምምራሕ ዘድልየና ክእለት ድማ ካብዚ ሕጂ ዘድልየና ዝነበረ ላዕሊ ዝኸውን እዩ ማለት እዩ። ሞር ሶፊስቲኬሽን ከድልየና እዩ። ማኑቨሪንግ ክህሉ እዩ፣ it's part of politics። ካብ ማኑቨሪንግ ሓሊፍና ግን ብብሎክ ብብሎክ ኢንተረስት ዲፋይን ተገይሩ ክንራኸብ እሞ ኣብ ጠረጴዛ እቲ ሲቪክ ብሲቪክ ተጠርኒፉ እቶም ውድባት፣ 10 ዓመት ብሓደ ዝኸዱ ኪዳን ይቕጽሉ፣ መሰሎም እዩ። እቶም ሓድሽቲ ምስረቱ ዘለዉ ይቕጽሉ በብመንገዱ። እዚ ክኸውን ከሎ ግን ሓንቲ ነገር ኮመን ክትህልወና ዘለዋ ኢሳያስ ኣፈወርቂ ወይም ጉጅልኡ ወይም እቲ ናቱ፣ ስርሖም እንታይ እዩ? ኣብ ቀሰይ ገለ ትራንዚሽን ክገብር እየ። እዚ ከይከውን እንቅፋት ከም ዝኾኑ ፍለጡ። በመየናይ መንገዲ መፁ? እንታይ ገጽ ሒዞም መፁ? እንታይ ዘረባ ሒዞም መፁ? ትማሊ ጽቡቕ ዲስከሽን ሰሚዐ ሓንቲ ነገር ተማሂረ። እሱ ንኣብነት ኬንያ ንምንታይ ኣኼባ ተገበረ ዝብል ነው። I think ዝቃወም ኤርትራ የለን። ሓደ ግን እንታይ ክብል ሰሚዐዮ፣ ንሕና ኣብ ኢትዮጵያ ዘለና ሪሌሽንሺፕ ምስ ኬንያ፣ ምስ ኡጋንዳ፣ ምስ ተቃውሞ ማለት እዩ፣ ምስ ኩሉ፣ ምስ ሱዳን ክኸውን ክንሰርሕ ኣለና። ኣብዚ ቦታ ተኣኪቦም ኣይኮነን። እቲ ኣተኣኻኻባ ኮንስትራክቲቭ ድዩ ነይሩ? ካብኡ ዝሓሸ ክኸውን ምከኣለ ነይሩ ዝብል ሕቶ እዩ። ናይ መሰረት ሕቶ ስለ ዝኾነ እዚ ኣብ ቦትኡ ንግደፎ። እምበር ዝኾነ ኤርትራዊ ኣነ ኣምቼ እንዳ ኮፊ ተራኺብና ብዛዕባ ዝመሰለና ክንዛረብ መሰልና እዩ። ኣነ ንኣጋዜጣ ኣብ ዲሲ ክመጽእ ከለኹ ተራኺብና ኣብዚ ብዚ ፍልልይ ኣለና፣ ኣብዚ ጽቡቕ ኣለና፣ appreciate your struggle፣ ግን ኣብዚ ኸ እንታይ ኢና ዘይንረዳዳእ ኢልና ዳያሎግ ምግባር ሓላፍነት ኣለና። ብግሩፕ ይኹን ብህዝቢ ይኹን ብጥርኑፍ ይኹን ዘይጥርኑፍ ክንዛረብ ኣለና። ታንክታት የብልናን፣ መሳርያታት የብልናን። ሕጂ፣ መንግስቲ ኤርትራ ኣርባዕተ ኣጀንዳ እዩ ዘበጊሱ ዘሎ። ዝመጽእ ዓመት እውን ክሰርዓሉ ነይሩ። ሕጂ ግን ዝገደደ ኮይኑ ዝመጻና ዘሎ ክንፈልጦ ደልየ ዘለኹ። እዚ ዲስከሽን እናገበርና ከለና ሓደ ናምበር ዋን ታርጌቱ ናይዚ መንግስቲ እዚ ሕጂ US ኮሚሽን፣ ዩናይትድ ኔሽን ኮሚሽን እዩ። ነታ ኮሚሽን ከፍርሳ ዝመጸ ጸብጻባ ከበላሹ መዓት ወረቀታት፣ መዓት ታክቲክ፣ መዓት ስትራቴጂ ይዝርጋሕ ኣሎ። ብኣንጻሩ ንሕና ጀኔቫ ዴሞንስትሬሽን ጌርና፣ ኒውዮርክ ጌርና፣ ተሓጉሽና፣ ሂውማን ራይት ኮሚሽን ማለት እዩ፣ ታንክ ዩ። ንሕና ዴሞንስትሬሽን ጌርና ዝቀሰና መስለኒ። ቅሳንነት ይረኣይ ኣሎ፣ ኣነሰሰሪ ቅሳንነት። ሕጂ እዩ ሞር ክስራሕ ዘለዎ። ኢሳያስ ግን ኣነ ኤርትራ ተኣሲረ ነረ ግን ተሓሪመ ተበዲለ ይፈልጥን እየ ኢልኩም በሉ እናበሉ መዓት ወረቐት ዝርግሑ ኣለዉ። ካውንተር ካምፔን ክጅምሩ ምዃኖም ከይትርስዑ። እዚ ኩሉ ድኽመት ኣብቲ ጽቡቕ ፌርማታ ክበጽሕ እንተኾይኑ ናይ ኩልና፣ ናይዚ ገዛ፣ ናይ ውልቀ ሰብ፣ ናይ ውድብ ብዘይገድስ እዚኣ ነገር ክትሰገር ክትክእል ኣለዋ። ማስ ሞቢላይዜሽን ከድልየና እዩ። እዚኣ ፍለጡ። ካልኣይቲ ዓብዪ ስራሕ ኢሳያስ ኣፈወርቂን ግሩፑ ጀሚሮሞ ዘለዉ፣ ላስት ይር እዮም ጀሚሮሞ፣ ሎሚ ዘመን ክቕጽልሉ እዮም። Separating EU from America፣ ናይ EU ፎሪን ፖሊሲ ካብ ኣሜሪካ ክፍለይ ይሰርሕሉ ኣለዉ። እዚ ናይ ራሻ እውን ትስርሓሉ ዘላ ስራሕ ስለ ዝኾነ ን EU ካብ ኣሜሪካ ምርሓቅ ግሎባል ኣስፔክት ኣለዎ። ግን ንዓና ዝግድሸና፣ እዚ ንኣውሮፓ ዩኒየን ናይ በሊሕ ቃላት፣ ናይ ማርቻቤሊ ቃላት፣ ንሕና እኮ እናማሓሽ ነና ሕጊ ጽሒፍና እኒህል፣ ፎዝያ ሽማ ሓሽም ትወጽእ ቴሌቪዥን፣ ሕጊ ተጻሒፍ፣ ፓርላማ ዘይጸሓፎ ሕጊ፣ ክልተ ካድሬ ዝጸሓፍዎ ሕጊ ምጽያ፣ ሕጊ መጺኡ ኣሎ። እዚ ናይ እንታይ ኢኻ ትብሎ፣ ናይ እዚ ትሬኒንግ ናይ ሳዋ ሽዱሽተ ወርሒ ኮይኑ ኣሎ። እዚ ኩሉ ካብ ዲስኢንፎርሜሽን፣ to borrow a word from ሓውና ኣድሃኖም፣ ዲስኢንፎርሜሽን ካምፔን ጀሚሮምዎ ዘለዉ ንኢሮፕ፣ ኢሮፕ ኣንደር ፕሬሸር ስለ ዘላ ሕጂ ረፊውጂ በዚሖማ ስለ ዘለዉ ኣትሊስት እንታይ ይብሉ ኣለዉ ማለት እዩ። ኖ፣ እዚስ ንሕና ዝበልኩምና ንገብር ኣለና፣ ግን እዚኣ ካምፔን እዚኣ ተወሰነ ትኸይድ ትኸውን እምበር ትሰርሑን ኣይመስለንን። ግን this is one of their big strategy። ኣብ ውሽጢ ኣሜሪካ ድማ ጀሚሮምዎ ዘለዉ ቀደም ወከልቲ ናይ ኣሜሪካ ዝነበሩ ኢንተሌክቹዋልስ፣ ምሁራት ገለ ባዕሎም ክገብርዎ ስለ ዘይክእሉ ፉል ታይም ሰራሕተኛ ሓደ ክልተ ቀጺሮም ኣለዉ። ኤርትራውያን ካብ ኤምባሲ ዝዋፈሩ፣ ነዚ ነገር ዘዋፈሩ ካምፔን ኣብ ኣሜሪካ እውን ኤርትራ doesn't deserve to be sanctioned ዝብል ካምፔን ይግበር ኣሎ። ነዚ ካውንተር ስትራቴጂ ናትና ንኔክስት ይር ኸ ናይቲ ተቃውሞ ኸ እንታይ እዩ? ካብቲ ሓደ ክሕንጽጾ ዘለና ዲስከሽን ዘድልዮ ኮይኑ ኣሎ። ግን ይሰርሕሉ ኣለዉ፣ ንሳቶም ገንዘብ የፍስሱ ኣለዉ፣ ይሰርሕሉ ኣለዉ። The third point is, of course, እንታይ ሪኦርጋናይዚንግ እቲ ሽሪንክ ዝገብር ዘሎ ቤዝ ናቶም ቁጽሩ ስለ ዝውሕድ ዘሎ ንዑ ሪኦርጋናይዝ ምግባር መዓት ነገር ብፓስፖርት ኣምሲሎም ብሳውዲ ኣረቢያ ዘለዉ ብቀዳማይ ወረቐታት ትርእዩ ነርኩም። መዓት ሓድሽ ወረቐታት ዝፍረም ዘለዎ ናይ ጣዕሳ ወረቐት ብፍሉይ ፎርም ኩሉ ይመጽእ ኣሎ ማለት እዩ። እዚ ቤዞም ሽሪንክ ክገብር ኣሎ። ነቲ ተሪፉ ዘሎ ግን ኮንሳልዴት ክገብርዎ፣ ካውንተር ኣታክ ክገብሩ ይዳለዉ ኣለዉ። ተቃውሞ ብኣንጻሩ ቤዙ እናሰፍሐ ህዝቢ እናተወሰኸ ክኸይድ ኣሎ፣ ግን ኮንሳልዴሽን ስኢኑ ኣሎ። It's a very interesting dynamics። ተቃውሞ ህዝቢ ከም ቀደም መዓት ተቃውሞ ኣሎ፣ ግን ኮንሳልዴት ዝገብሮ ጠርኒፉ ቁም ነገር ዘብጽሖ መሪሕነት ድኽመት ዘለዎ ኮይኑ ኣሎ። መሪሕነት የለን ኣይኮነን ዝብል ዘለኹ፣ በቲ ዝድለይ ስታንዳርድ ኣይበጽሐን ማለት እዩ። ሶ ናይ ኢሳያስን ጉጅሉ ኣጀንዳ ሕጂ ንእሽተይ ሸርተት ኢሎም ካብ ሻዕብያ ወፂኦም ዝነበሩ ክምለሱ ይገብር ኣሎ። እዚኣ ትሰርሕ ድያ ትሰርሕን እያ ናትና ሓይሊ፣ ናትና ሚዛን፣ ናትና ፓብሊክ ሪሌሽን ስኪል፣ ናትና ፕሮፓጋንዳ ስኪል ክርእዮ ዝክእል ነገር እዩ። እምነት ኣለኒ። ኢናፍ ታላንት ኣለና፣ ግን ኣብቲ ኣቀራረባ ክእረይ ኣለዎ። Somebody is on the line, I think. Hello? ስማዕ ኣለኹ ኣምቼ? Hello? Yes, okay. Keeping the opposition off balance. ተራ ባይታ ኣጀንዳ ናይዚ መንግስቲ እዚ። Keeping the opposition off balance. ከይጥርንፍ፣ ሓደ ከይከውን፣ ክልተ ስትራቴጂ ሒዙ ይመጽእ ኣሎ። እታ ሓንቲ መኒና ጠፊኣ ዘላ፣ ቦታ ስኢና ዘላ፣ ባድመ፣ ባድመ፣ ባድመ እያ፣ እሳ ዳርጋ ከይዳ እያ። ነዚ መንፈስ ግን ብኻልእ መንገዲ ክቐርብ ንሪኦ ኣለና። ንኢትዮጵያ ከምዚ ፐርማነንት ኤነሚ ጌርካ፣ ታርጌት ናይ ኩሉ ናይ ኤርትራ ቅርሲ ክትኸውን ዘለዋ ጌርካ፣ ነቶም ወላ ኣብኡ ቤዝ ገይሮም ዘለዉ ተቃወምቲ ጠቕሊሎም ክወፁ፣ እቲ ሓደ ሓደ ንመንግስቲ ገዲፍና ዝብሉ በብንኣሽቱ በብዘለናዮ ዓዲ ንሪኦም ኢና። እወ፣ ምሳኹም ምኾንና ነርና፣ ግን ካብ ኢትዮጵያ ኮይንኩም ይብሉካ። እዚኣ ሚሽን እያ፣ ኣይትረስዕዋ። እዚኣ ባይ ዲፎልት ይኹን፣ ዳይሬክት ይኹን፣ ኮንሽስ ይኹን፣ ኣንኮንሽስ ይኹን፣ እዚኣ መልእክቲ ናይቲ ስርዓት እያ። ናቶም ተጠርኒፎም ቃለሱ ጽቡቕ። ነቶም ተጠርኒፉ ዝቃለስ ዘሎ መጺኦም ኣቐዲሞም እዚ ኮንዲሽን ገይሮም ውጹ። ኣብ ማርስ ኮይንኩም ከምዚ ዝብሎ ተቃለሱ ማለት እዩ። እዚ ዘይከውን፣ እዚ ኤግዚስተንሻል ስትሬት ጌርካ ተቕርባ። እዚ ኣሰራርሓ ነቲ ኦፖዚሽን ብክልተ ንምምቃል ክክእል፣ ክምቀል ዝገብሮ እዩ። ሶ፣ እቲ ዘረባታት ዝመወልናዮ ኣኸባ ንሕና ንምውሎ ኤርትራን ፕሮብሌም፣ ኤርትራን ሶሉሽን ፎር ኤርትራን ፕሮብሌም ብስሎጋን ደረጃ ቀሊል እዩ። እዚ but it's an opportunistic slogan ንዓይ ዋጋ ዘይብሉ ስሎጋን እዩ። እዚ ንምንታይ ኣቕሙ ዝብል ዘለኹ፣ ሓደ ተቃዋማይ፣ ኣነ ብዛ ገዛ ብዙሕ ዕድል ረኺበ፣ ብዙሓት ሰሚዐ ኣለኹ። ናይ ኤርትራ ጸገም ብካልእ ዓዲ፣ ካብ ኢጅፕት ዝመጸ፣ ካብ እስራኤል ዝመጸ፣ ካብ ኣዲስ ኣበባ ዝመጸ ዝፍትሓን መፍትሒ ሃበና ዝብል ኤርትራዊ ሰሚዐ ኣይፈልጥን እየ። But what you do is you create a false fiction፣ ወይ ንስኻ ብሬቭ ልዕሊ ኩሎም ሃገራዊ መሲልካ ክትቀርብ፣ ከምኡ ዓይነት ጭርሖታት ኢኻ ትቀርብ። ምስ ቀረብካ ድማ፣ ነቲ ህዝቢ ብዘየገድስ ካበይ ተጋዲልና ጥቕሚ ኤርትራ ኣሕሊፍና ኣይንህብ። The interest of our people and the state of Eritrea ናይ ዓዲ ጉዳይ ንኹልና ዝምልከት ስለ ዝኾነ ኢልካ ካምፔን ምግባር ትምህርቲ ሓደ እዩ። ግን ንስኻ the best position ከም ዝሃብካ፣ እቲ ካልእ 30 ዓመት ከርተት ዝበለ ተቃለሰ ኣናኢስካ ብስሎጋን ደረጃ ጨሪሕካ፣ just because you had a meeting in Ankara or, let's say, South Africa or somewhere፣ እስኻ ልዕል ኩሉ ኤርትራዊ ዝግደስ ኬንካ ምግባር ሓደ፣ እዚ is falling to the strategy of the ስርዓት ስትራቴጂ ከይኣመንካ፣ ብተንኮል ከይኮነ፣ falling to the trap እየ ዝብል ዘለኹ። ብዝኾነ ዓዲ ኮንካ ተቃለስ፣ ናይ ህዝብኻ ጥቕምን ናይ ዓድኻ ጥቕምን ኣሕሊፍካ ኣይትሃብ። ንኩልና ክጥርነፈና ዘለዎ። And I think, I believe 99.9999% of ኤርትራውያን ብኡ እዮም ዝቃለሱ ዘለዉ። ኦኬ፣ ምስ ሓረቀ ሰብ ሓደ፣ "ኦ፣ ኣዲስ ኣበባ ወይ ኢትዮጵያ መፅያ እንተትኩስትሮ" ዝብለካ ኣይትስእን ዲኻ። እዚ ፍራስትሬሽን ዘረባ እዩ፣ ስትራቴጂክ ዘረባ ኣይኮነን እዚ። እሞ ነዚኣ ክትብዝ፣ ወክ ናይ ሻዕብያ ሒዝካ መፂኻ ናይ ኢሳያስን ጉጅልኡ ዝግበር ካብቲ ሓደ ንኢሳያስ ዝጠቕሞ ዘሎ ኢንዳይሬክት ሳፖርት ይብሎ ኣለኹ ኣነ። ዝበለ ሰብ ይበል፣ ንዓይ ነዚኣ ዝኣግበኒ ኣይረክብን እየ። ነብሰይ ወኒነ ስለ ዝዛረብ ዘለኹ ከምሲ እዩ። And the other thing is ክንርስዖ ዘይብልና ኤምባሲታት ናይ ኤርትራ ኖርማል ኤምባሲስ ኣይኮኑን። They are political headquarters of the ስርዓት። ኣብ ኣሜሪካ ዝዋፈር፣ ኣብ ካልእ ዝዋፈር። በዚ ደረጃ ክንመጽእ ከለና ናይ ተቃውሞ ፋንዳሜንታል ድኽመት ኢለ ኣነ ዝኣምነሉ፣ በዚ ሕጂ በጺሕናዮ ዘሎ ደረጃ ዴሞንስትሬሽን ጌርካ፣ which is good, okay፣ ፒቲሽን ጽሒፍካ፣ which is good, okay፣ ዝስራሕ ብዙሕ ነገር የለን ድሕሪ ሕጂ። ፕሮፌሽናል ኦርጋናይዘርስ ሰለስተ ኣብ ኣሜሪካ፣ ሰለስተ ኣብ ኣውሮፓ ፉል ታይም ኦፊስ ተኸፊቱሎም፣ ነዚ ዴሞንስትሬሽን ነጥፍኦ ፍርቁ ገንዘብ፣ ንኻልእ ነገር ነጥፍኦ ገንዘብ፣ ፕሮፌሽናል ዝኾኑ፣ ፕሮፌሽናል ክብል ከለኹ ሎቢንግ ዝፈልጡ፣ ሞቢላይዜሽን ዝፈልጡ፣ ናይ ህዝቢ ኣጀንዳ ንህዝቢ ከቕርቡ ዝክእሉ፣ እቲ ዝግበር ነገር ሎቢስትስ፣ ፉል ታይም ሎቢስትስ ክንቀጽር ኣይከኣልናን። ኤርትራውያን ሳክሪፋይስ ዝገብሩ ንኡ ክትገብር ዋሽንግተን ዲሲ ቤት ጽሕፈት የድልየና እዩ። ዋሽንግተን ቤት ጽሕፈት ነይሩና ኣይፈልጥን እዩ። ሻዕብያ ቀደም ተዓወተት ኣብ ኣሜሪካ ኦፊስ ቤት ጽሕፈት ስለ ዝነበራ እዩ። ሕጂ ቤት ጽሕፈት የብልናን። እንዳ ቡና እንዳ ሻሂ ገለ ኢና ንእከብ ማለት እዩ። ዲሲ ክንኸይድ ከለና ዴሞንስትሬሽን ምስ ተወድአ ማለት እዩ። ኣዳራሽ ተኻሪና ኢና ንግበር ማለት እዩ። This is a strategic vacuum። ነዚ ቫኪዩም ክንመልእ ኣይከኣልናን። ብሸነኽ ተቃውሞ እዚ ከም ዓብዪ ድኽመት ክወሓዝ እደልዮ ኣለኹ ኣነ ማለት እዩ። Let me turn the page። እቲ ካልእ፣ እቲ ክንዲ ዲስከሽን ናትና፣ ክንዲ ክትዕ ናትና፣ ዝገብሮ ዘለኻ ፖሊሲ በዚ በዚ ሸነኽ ንኤርትራ ኣይጠቅማን እዩ፣ ክጎድኣ ክእል ኢልካ ትዛረብ። ኣንቲ ኢትዮጵያ ቴንደንሲ ዲቨሎፕ ክገብር እየ ኣለኹ። ኣንቲ ሱዳን ክኸውን ኣይከኣልን፣ ቢኮዝ ኣብ ሱዳን ስለ ዘለና እምበር፣ ኣብ ሱዳን ቤት ጽሕፈት ዝህልወና ጸረ ሱዳን ክትኾኑ ኣለኩም ዝብሉ ኣለዉ። እዚ ከይትርስዕዎ። ኦኬ፣ ባይቶ ከም ድሌትና ኣይሰርሐን። ብሸነኽ ተቃውሞ ክሪኦ ከለኹ ዘይሰርሓሉ ምክንያት እና ስትራቴጂክሊ ክምስረት ዘሎ ብኮሬክት ኣጀንዳ ድዩ ተመስሪቱ ኣምን ነይረ ኣነ። ሕጂ ግን ካብቲ ኣጀንዳ ላዕሊ እቲ ኢንተርናል ዳይናሚክስ ናቱ ዊክ ስለ ዝኾነ ክሰርሕ ኣይከኣለን። ዝዕረይ እንተኮይኑ እቶም ፖለቲሻን ይዕርይዎ። እንተዘይዕረይ እንተዘይኮኑ ድማ ከም ሂስቶሪካል ዶኩሜንት ተታሒዙ ክንሓልፎ ዝንክእለሉ ደረጃ ክንበጽሕ ኢና። እዚ ደሊና ፈቲና ንገብሮ ኣይኮነን። Just because you love a girl, she doesn't love you back. ሕጂ ከምኡ እዩ። Just because we like ባይቶ ዝገበርናዮ ኩሉ ከሟላልና ኢልና ክንጽበዮን የብልናን። ሂውማን ቢንግ እዮም ከማና፣ ሓዳር ኣለዎም፣ ናብራ ኣለዎም፣ ይደኽሙ ኣለዉ፣ ይሰርሑ ኣለዉ። ግን the production is not as equal as the expectation. This is objective criteria. እቲ ሚዛንናን እቲ ድሌትናን ሚዛንናን ሓደ ይኾን እዩ። ረኸብናየን 4 ዓመት ድማ ኣን ኣሜሪካን ኮንግረስመን ቦታ ዝገድፈሉን ዝቕየረሉ ግዜ እዩ። ምሽ? ሕጂ ቅድም እንታይ ሓቲተ ነይረ? ከም ወፃኢ ዓዲ ዘለና ተቃውሞ፣ እቶም ውድባት እኳ ሊሚትድ እዮም ኣብዚ ክገብርዎ ዝክእሉ። እቲ ህዝቢ ግን፣ እቲ ሲቪክ ግን፣ እቲ ኢንዲቪጁዋል ግን፣ ኣብዚ ፓልቶክ ዘሎ 200 ሰብ ኣብ በቢ ዘለዎ ከተማ ወከልቱ ፈሊጡ ብዛዕባ ኤርትራ at least 4 hours a year ሴኔተሩ ኮንግረሱ ረኺቡ ክዛረብ፣ ፖለቲካል ፓርቲ ወይ ሪፓብሊካን ሜምበር ኮይኑ ወይ ዴሞክራት ኮይኑ ኣብዚ ዘሎ ኤሌክሽን ዝግበር ግዜኡ ክገብር ክክእል ኣለዎ። This is how we influence big nations. ዴሞንስትሬሽን ጌርና ገዛና ምትኣተና ጸብጻብ መጽእ ሓንቲ ፔጅ ተኣኪቦም ነይሮም፣ ስቴት ዲፓርትመንት የሕልፈሎም ነቶም መሪሕነት ተወዲኣ እያ። እዚ ግን ኤቭሪዴይ ካምፔን ድሕር ኣለና፣ ገጽና ኣለና። ገጽና ፊትና። ሕጂ ኤርትራውያን መንግስቲ ኤርትራ ከምኡ ዝበልዎም ፉል ሰራሕተኛ ኣለዎ። በዓል ከለ ሓንቲ ሽማ ምን እዩ ሓብትና ኣላ ሓንቲ ንዓ ኣዋፊሮም ኣለዎ። ናታ ስራሕ ፎርመር ኮንግረስመን ምርካብ፣ ሴኔተር ምርካብ፣ ስቴት ዲፓርትመንት ሰርሑ ምርካብ እዩ። And then ብኡ መንገድ ቅድም ኣምቸ ከም ዝብሎ እዩ። ይጽሕፉ ኣለዉ ዘይትረኣየና። ኣሜሪካ is about influence። መጨረሻ ኢንፍሉወንስ ዘለዎን ዘይብሉ እዩ። ኣውሮፓ እውን ከምኡ እዩ። ሰንቢዱ ዘሎ ኣውሮፓ ሕጂ ሳም ፓሲፊኬሽን ከድልዮም እዩ። ኤርትራውያን ንሕና ኣብዚ ቴሮሪስት ኣክቲቪቲ ኤርትራውያን ኢዶም ተሓዘ የለን። ኣብ ኣውሮፓ መጺኦም ቦምብ ክንደይ ዓመት ጀርመን ተቐሚጥና ሓንቲ መዓልቲ መኪና ኣክሲደንት ኣጋጢሙና ኸውን። ግን ክሪሚናል ነገር ከምዚ ስቴት ናይ ጀርመን ዘፈርሕ ናይ ካልእ ዓዲ ዘፈርሕ ጌርና ይፈልጥና። ነዚ ማርኬት ክንገብሮ ክንክእል ኣለና። ኢሳያስ ብኣንጻሩ ነዚ ተጠቒሙ ብሓደ መንገድ ገንዘብ ካብ ህዝቡ ንህዝቡ ስለ ዝፈቱ ህዝቡ ሪሚታንስ ይረክብ ኣሎ። ብኻልእ መንገድ ድማ ካብ ኣውሮፓ 200 ሚልዮን ይረክብ ኣሎ። ካምፔኒንግ እዩ፣ how you mobilize the issue። ናይ ካምፔኒንግ ድኽመት ኣለና። እዚ ብነንሕዴና ከም ነጥፍኦ ግዜ ዋን ፎርዝ እንኳን መዲብናሉ እንተንኸውን ምተዓወትና ነርና። ሶ ድሌትና ጽቡቕ ነይሩ። ኦኬ፣ ኒውስፔፐር ራይተርስ ንፈልጦም ኣለዉ። ኣነ ኣትላንታ ዘለዉ ኩሎም ናይ ኤዲቶሪያል ቦርድ እና ኩሎም ብውልቀ ሰብ ደረጃ ዝፈልጦም ኣለዉ። እንተዘይኮነ I know how to call the newspaper and complain። እዚ ኩሉ ነገር እናተገበረ ብዛዕባ ኤርትራ ጽሒፍኩም ዘይትፈልጡ ኢልካ እውን ኮምፕሌን ጌርና ዲና? ንመን ኢና? ንንሕዴና ኮምፕሌን ንገብር እንዲና ንውዕል ዘለና። Are we outreaching, reaching out? እዚ ድኽመት ኣለና። በዚ ኩሉ ክሪኦ ከለኹ ብዙሕ ነገር ተገይሩ እዩ ተቃውሞ። ብዙሕ ነገር፣ ጽቡቕ ነገር። ኒውዮርክ፣ ጀኔቭ፣ ወላ እዚ ባዕሉ ክልተ ኣኸባ ምግባር ኤርትራውያን ብዘይገድስ ተቐሚጦም ኮፍ ምባሎም። ሳልሳይ፣ ክሳብ ሕጂ ኣትሊስት ወላ ኮላፕስ እንተዘይገበረ ቶታሊ ሓርኮትኮት ምባሉ እውን ባይቶ ሰርሕ ድዩ ይሰርሕ ኢልካ ዲስከስ ምግባሩ ካሉ ኣነ ጽቡቕ እየ ዝወስዶ። ካልእ ዓብዪ ፍልልይ ኣለና። The government has budget. The government of Eritrea has budget. ንዲስኢንፎርሜሽን፣ ንካምፔን፣ ነዚ ንተንኮል ህዝቡ ጠምዩ እንተሓደረ እውን ከውፅእ ኣሎ። ንሕና ሴንትራላይዝ ዝኾነ ባጀት የብልናን። ባጀት የብልናን። ዴሞንስትሬሽን ኒውዮርክ ኣሎ፣ በጃኹም ኣዋፅኡ፣ ኣዋፅኡ፣ ኣዋፅኡ ዝበሃል። ሶ 4 ሚልዮን ህዝቢ፣ 1 ሚልዮን ህዝቢ ስደት ዘሎ፣ ካብኡ እንኳ ፍርቂ ሚልዮን ለውጢ ዝደሊ እንተዝኸውን፣ some kind of sense of financial responsibility እውን ከም ዘሎ ብዲፈረንት መንገዲ ዲስከስ እንተንገብሮ ጽቡቕ መስለኒ። ኦኬ፣ እዚ ንግዜኡ ክምለሰሉ እየ። ግን ናው መንግስቲ ኤርትራ ዝሓሸ ነገር ዶ ገብር ኣሎ? ጠባዩ እናተቐየረ ድዩ? ካብ ጠባዩ ብዝተቐየረ ምኽንያት ድዩ ዓለም ንዑ ዝጥምት ጀሚሩ ኣሎ? ገለ ሕቶታት ክመጽእ ይክእል እዩ። ብዙሕ ተዛሪብናሉ ኢና። ኣነ ዝብል ኣለኹ፣ let me first make sure fundamentally መንግስቲ ኤርትራ ሕጂ እውን ኣይሶሌትድ ዝኾነ፣ ፍራስትሬትድ ዝኾነ፣ ዝደፍኦ ዝሰኣነ መንግስቲ እዩ። ኣይሶሌትድ፣ ፍራስትሬትድ፣ ዝደፍኦ ዝሰኣነ። ነዚ ዓመት ክንግምግም ከለና፣ እዚ ሕጂ መፂኡ ዘሎ ላስት መንዝ ዝመፀ፣ ክልተ መንዝ ዘይኮነስ፣ ወርሒ፣ ኣዋርሒ ክኸውን ዘሎ ዝመፀ ፀገም ከይኮነ፣ ቅድሚኡ ዝነበረ sanction is continuing. Let's make a point now. Let's add the points. ኮሚሽን ኮንቲኒዩ ይገብር ኣሎ። ሂዩማን ራይት ሪፖርት ናይ ኣሜሪካ ድሕር ሪኢኹምዎ ናይ ሎሚ ዘመን ዝገደደ እዩ። ስትራቴጂክ ሕቶ ምስ ኢትዮጵያ ዘሎ ሪሌሽንሽፕ ኣይተመሓሸን፣ ምስ ጅቡቲ ኣይተመሓሸን። EU ዝህቦ ዘሎ ሓገዝ ኮንዲሽናል እዩ። ኮንዲሽናል ስለ ዝኾነ እንታይ ማለት እዩ ክንዛረበሉ ይግባኣና እዩ። ኪድ እንካ 200 ሚልዮን ዝመሰለካ ግበር ኣይበልዎን። So everyone who's responsible ነቲ ተዋሂቡ ዘሎ ባጀት under what condition ከም ተዋሂበ ኣንቢብና ነዝመፅእ 5 ዓመት፣ ንመጀመርያ 5 ዓመት ወላ 20 ሚልዮን ሂቦም ድዮም 40 ሚልዮን ድሕሪ ሂቦሞ፣ ተተረፈ ግን ከመይ ገይሮም ከም ዘይህብዎ፣ because the leopard does not change its color፣ እቲ ስርዓት ጠባዩ ዘይቅይር ስለ ዝኾነ ኣብታ ዝሓለፈት ፍሽዊ ዘእትዋ ክምለስ ምዃኑ ከረጋግፀልኩም። I guarantee you will go back። ኣነ ኮንፊደንስ ስለ ዘለኒ እየ ዝዛረብ ዘለኹ። ምስ ጅቡቲ ዘለዎ ሪሌሽንሽፕ ክእረ ኣይክእልን እዩ። ነቶም ተማሪኾም ዘለዉ ቀቲልዎም ስለ ዘሎ። እንተለዎ ምሃቦም ነይሩ፣ ሰላም ምደለየ ነይሩ። ሪሌሽንሽፕ ምስ ኢትዮጵያ ክመሓሽ ይክእል እዩ ኣይክእልን እዩ? I don't think so። ኣነ ከም ዝርእዮ ዘለኹ፣ ኢንፋክት ብኣንጻሩ ሕጂ ሂዝዎ ዘሎ ፖሊሲ ናይ ስርዓት እዚ ኣንጻር እቲ ሳንክሽን ኣርምድ ግሩፕ ኣብ መሬት ካይጥቅሞ እንዳበለ መዓት ኣርም እናገበረ ይሕልፎም ስለ ዘሎ፣ the Ethiopian government may be forced እብል ኣለኹ ኣነ to take some action። እዚ ጠቕመና ድዩ ጎዳእና ከም ኤርትራውያን ሓሲብና ክንዛረበሉ ግባኣና። But the state of Ethiopia, like any other state, ኢንተረስታ ፕሮቴክት ትገብር ስጉምቲ ትወስድ ክእል እያ። ኮንስኮንሱ ኢንሄሪት ንገብሮ ግና ንሕና ኢና። እቲ ሪዛልቱ ንሕና ኢና ሳፈር ንገብረሉ፣ ንመሓሸሉ፣ ንድቅሰሉ፣ ንሓልመሉ ንሕና ኢና ንኸውን። ኦኬ፣ ኣውፅኣቶ ኣላ ምስለኒ፣ ኣውፅኣቶ ኣላ ክምለስ እዩ። ኣለኹ ዶ ኣነ? ያ፣ ክምለስ እዩ፣ ኣውፅኣቶ ኣላ። ኣለኹ ምሽ? ኣረ፣ ታንክ ዩ በዓል መን። ኣምቼ። ኦኬ። ተመሊሰ፣ ቀጽል ሕጂ። ተመሊሰ ኣለኹ። ተመሊሰ። ሶሪ፣ ናተይ ኣብዚኣ ኢደይ ሙቭ ገይረ እየ። ሶሪ፣ ሶሪ። ሕጂ እንታይ ክብል እየ? ሓድሽ ኩኔታ ግን ተፈጢሩ ኣሎ። ኢሳያስ may be a brutal person. His regime must be the worst in Africa. It doesn't mean ግን ፖለቲካሊ ስማርት ኣይኮነን እቲ ግሩፕ ናቱ እሱን ማለት እዩ። ፍሌክሲቢሊቲ እንተዘይበልናዮን ስትራቴጂክ እንተዘይኮነውን ታክቲካሊ ፖለቲክስ 50 ዓመት 60 ዓመት ድሕሪ ኢንቨስት ጌርካሉ ምናዳ ምስቲ ናይ ሚድል ኢስት ፖለቲክስ money and secret meetings and transparency ዘይብሉ ንዑ ዓይነት ዝጠቅም ፖለቲክስ እዩ። ቶ ታክቲካሊ ማኑቨር እገብር ኣሎ። እዚ ሴቭ ይገብሮ ድዩ እንተኢልኩኒ፣ ዋላ እዩ 200 ሚልዮን ሂባቶ ሳውዲ ኣረቢያ ለሰዩ ኣብዚሖም ኣብዚሖም ፍርቂ ቢልዮን ሂቦምዎ ገጢምዎ ዘሎ ኢኮኖሚክ ክራይሲስ ናይ ኤርትራ ከማሕሾ ዘይክእል እዩ። ወርቂ ተወሲኹ ከማሕሾ ይክእል። Structurally the Eritrean economy is not working። ብብላክ ማርኬትን ብስርቆትን ብዝኩሉ ዝኾነ ብ2% ኣፈራሪሕካ ገዛ ግዙ እናበልካ ዝግበር ኢኮኖሚ structurally it's a failed economy. Politics is only surviving because the entire ጠባይ ናይ እዚ ስርዓት እዚ ኣብ ሴኩሪቲን ኣብ ኢንፊልትሬሽን ኣብ ዲፋሜሽን ስለ ዝኾነ እዩ። ኦኬ፣ ከምኡ ስለ ዝኾነ ናይ ጎድ ሴንድ ናይዚ የመን ክራይሲስ መፀ መጀመርያ በቲ ካልእ ሸነኽ ኮይኑ ምስቲ ዝወደቀ ስርዓት ኣሊ ሳሊም ድዩ መንሽ ዝበሃል ምስኡ ይሰርሕ ነይሩ። ዜን ኣልቲሜተም ምስ ሃብዎ ሳውዲ ኣረቢያ፣ ምስኣ ምኩስ እዚኣ፣ ክትምለስ ከላ በሃልታ ግጫ፣ ንእሽተይ ግጫ፣ ጣዕሞት። ጣዕሞት ሓደ 2 ሚልዮን፣ 3 ሚልዮን ሂቦምዎ ኾኑ። I mean, 200 ሚልዮን ሂቦምዎ ኾኑ፣ ብዘይገድስ ናምበር። እዚ ቴምፖራሪሊ ንወርሒ ክልተ ወርሒ ክጥቀሙ ክእል እዩ። This state ክትርስዎ ዘይብልኩም፣ the national economy of ኤርትራ is so small, structurally 2, 3, 4 billion ረኺብካ እውን ንሓደ ዓመት ክእረይ ዝክእል ኣይኮነን። ሕጂ ፖለቲካሊ ሰርቫይቭ ክገብር ኣያ እዩ ዝደሊ ዘሎ። ምስቲ ናቱ ጸባይ ድማ ኣሮጋንስን ቅድሚ ሕጂ ንሳውዲ ኣረቢያ እንታይ ይብላ ነይሩ፣ ንኩሎም ዓዲ ዓረብ እንታይ ይብሎም ነይሩ ንፈልጥ ኢና። ፍሊፕ ፍላፕ ስለ ዝገብር ማለት እዩ። እታ መልሓስ ሎሚ ከይኮነ ድሕሪ ጽባሕ ድማ ኣልትራ ናሽናሊስት ኮይኑ ክቐርብ እዩ። ምስኦም ሰላም ዝቕጽል ኣይመስለኒ። ፈርስት ኦፍ ኦል ናይ የመን ጉዳይ ኣም ሹር ከምዚ ክቕጽል ኣይክእልን እዩ። ኣብ ሰላም ጠረጴዛ ክመጽእ እዩ። ሳም ኮምፕሮማይዝ ክመጽእ እዩ። ሽዑ እታ ኣጀንዳ ክትዕጸው እያ። ካልእ ንቀልስና ንተወሰነ ግዜ ክድክሞ ክእል ድዩ? ፐርሰፕሽን እዩ። ፐርሰፕሽን እዩ፣ ፋንዳሜንታል ቼንጅ ኣይኮነን። እሱ ክትሓጻጸፍ ከሎ ንሕና ቅድም ዝበልኮ እዩ። ዲፕሎማቲክ ኮር፣ ቅድሚ እዚ ኩሉ ምስጋረይ ኣምቼ ኣሕዋት ሓንቲ ነገር ክብል፣ ሓድሽ ሎሚ ዘመን ኣብ ኣእምሮና ኣቲና ክንሓስበሉ ዝግባአና ኣብ ኩሉ ፎሪን ፖሊሲ ዲፓርትመንት ናይ ኢሮፕ ይኹን ናይ ኣሜሪካ ይኹን ናይ ራሽያ ይኹን ኣትዩ ዘሎ ሓደ ካልኩሌሽን ኣሎ። ናይ ሊብያ ኤክስፔሪየንስ፣ ናይ ኢራክ ኤክስፔሪየንስ፣ እዚ ናይ ሲርያ ኤክስፔሪየንስ ዝፈጠሮ ክንሓልፎ ዝክእል ዘይንክእል፣ ደሓን ናታና ፍሉዩ እንተ እሱ ጥራይ ውደቕ እምበር ሰላም ክንረክብና ዝብል ዘረባ ናይ ቆልዑ ዘረባ ክኸውን እዩ። ናይ ዓበይቲ ዘረባ፣ ናይ ሓለፍቲ ዘረባ ኣይኮነን እዚ። In their calculation of change, regime change, the West, even the East, everybody calculate ዝገብሮ ሓድሽ ነገር ኣሎ። እቲ ስርዓት ኣረመኔ ምዃኑ እናፈለጥና ግን ከይዱ ድሕሪኡ ኢንስታቢሊቲ ዘመጽእ፣ ነቲ ሪጅን ዘለዎ ኢንስታቢሊቲ ዝቅጽል እንተኾይኑ፣ we should not totally support it, but we should not totally object it ዝብል ፊሎዞፊ ዲቨሎፕ ተገይሩ ኣሎ። ቲስ ኩሉ ሊትሬቸር ብዛዕባ እዚ ኣነ ብዳታ ድሩት ክእለተይ ዘንበብክዎ፣ this is a consensus coming up። ነዚኣ ሕጂ ብክልተ መንገዲ ኢና ክንሪኣ ዘለና። ሓደ እቲ ስርዓት ንዓና ኣልጊስኩም ኤርትራ ከም ሊብያ ክትገብርዋ ክብል እዩ፣ ክኸስበላ ክቃለስ እዩ። እቲ ተቃውሞ ድማ እዚ ዴንጀር ከም ዘለዎ ንኣምን ኢና፣ ንፈልጥ ኢና። እሱ ከይመጽእ ሓደ ሓላፍነት ኣለና፣ ጥርኑፍ ክንኸውን፣ ካልእ ነቶም ዲፕሎማት ናይ ዓለም ዝበሰልና ለባማት ናትና ኢንተረስት ጥራይ ክኾነ ናይ ዓለም ኢንተረስት ዝርድኣና ምዃና ኢሉ ዲፕሎማቲክሊ ሶፊስቲኬት ዝኾነ ፕሬዘንቴሽን ዝገብር ተቃውሞ ክሳብ ሕጂ ኣይረኸብናን። I'm sorry, I'm not putting down individuals። ብኡ ደረጃ ዝበሰልና ኣይበጻሕናን። ቅድሚ ሕጂ ነይሮምና በዓል ሳቤ ዝመሰሉ። ኮንተምፖራሪ ሳቤ መን እዩ? ኣነ ዝፈልጦ የብለይን። የብለይን፣ ኣይተሓዙለይ። ኢንዲቪጁዋሊ ክእለት ኣለዎም፣ የስ፣ ፖሲብሊ። ወላ ኣብቲ ስርዓት ዘገልግሉ፣ ፎሪን ሚኒስተር ኮይኖም ዘገልግሉ ኣብቲ ውሽጢ ናይ ስርዓት ዝነበሩ እውን ፎከሶም ኣብ ካልእ እዩ ዘሎ እምበር፣ ኢንፋክት ሳንክሽን ከይግበር እዚ ስርዓት፣ ኢንፋክት ገንዘብ ክወሃቦ ጸገም ዘይርእዩ ክኾኑ እዮም ሓደ ሓዲኦም። I'm sorry። እዚኣ ስለ ዝኾነት ንሕና ሕጂ እዚ ኢኩዌሽን ንኣሜሪካ መጺኦም መንግስቲ ክራኸቡ ከለዉ ወከልቲ ናይ ኤርትራ ወይ ነቶም ጋዜጠኛ ዝብልዎም ዘለዉ ስቴብል ካንትሪ፣ ኣስላምን ክርስትያን ብሰላም ዝነበረላ፣ ኣብ ታክሲ ገንዘብ ገዲፍካ ሰብ ዝመሊሱ ዝህበሉ ዓዲ፣ ኢሜጅ ቢልዲንጎም ኣብዚ ኢሜጅ ቢልዲንግ ናይዚ ሰርሕሉ ኣለዎ in an organized fashion። ኢማጂን ሕጂ እዚ ስርዓት እዚ ንበዓል ድሩዕ፣ ንበዓል ጴጥሮስ ሰሎሞን፣ ንበራኺ ዝመሰለ ንብዙሓት ለባማት ፐርሚሽን ሰጊርካ ኣለኻ። ኣይተሓዘለይ፣ sorry, I don't mean to be your director, but ነዞም በዓል ድሩዕ፣ በዓል ሸሪፎ፣ በዓል በራኺ፣ በዓል ጴጥሮስ ሰሎሞን፣ ነዞም ክእለት ዘለዎም፣ ካፓቢሊቲ ዘለዎም ሉዝ ገይሩ ፋሕፋሕ ኢሉ ተፈሪሱ ዝነበረ ስርዓት ሕጂ ቴማቲክ ዝኾነ ስትራግል ጀሚሩ ኣሎ። ኢሳያስ ሸለል ኢሉ ፈቒድሎም ድዮም ናብኡ ዘለዉ ሓደ ሓደ ዝሓሸ ክግበር ደልዮም ድዩ? I don't know። ዳይናሚክሱ የብለይን፣ ኣነ ዝፈልጦ ፍልጠት የብለይን፣ ንዘይፈልጦ ክዛረብ ኣይደልን እየ። The thing is, opportunity ምስ ረኣየ, he jumped on it። ብዓረብ ገይሩ፣ ሕጂ ሳውዲ ኣረብያ ምስ ኣሜሪካ ሽፕ ኣለዋ። እሞ ሸለል በልዎ ነዚ ዲክቴተር ኢላ፣ ላይሰንሱ ሪኒው ክትገብረሉ ምስ ኣሜሪካ ኣይመስለንን። ኣይመስለንን። I don't think so. But he's gonna try. Believe me, they're going to try use Saudi Arabia to leverage some, ግን እቲ ፕሮፓጋንዳ ናይቲ ስርዓት መዓልቲ ለይቲ እውን ሕጂ እውን እንተኾነ ጠባዩ ዘይተቐየረ ምዃኑ ዘርኢ መዓስ ኤቪደንስ ስለ ዘሎ፣ you cannot deceive the American government because ሓደ ወኪል ናይ ሳውዲ ኣረቢያ ምስኪን መንግስቲ እዚ ስቕ ኢሉ እኮ እዩ፣ ፍራስትሬሽን ከም ዝገብሮ ኣሎ ክበሃለሉ ዘይክእል እዩ። This is, the region has become so critical. Thinkers የድልዮም እዩ። ኣብዚ ሕጂ ዴንጀር ዘሎ በዓል እዚኦም ፎሪን ሚኒስትር ናይ ኣሜሪካ ቀደም ዝሰርሑ ዝነበሩ ፍልጠት ኣለና ዝብሉ ሎቢስትስ ካምፔን ክገብሩ ከለዉ ካውንተር ሎቢ የብልናን ንሕና። ካውንተር ሎቢ የብልናን። ምስ ኩሉ ንገረኒ። ምስ ኩሉ ሓደ ሽም ጸዊዕለይ ዋሽንግተን ዲሲ ፉል ታይም ነዚ ይሰርሕ። በቢ ሴኔተር ኮንግረስመን እናኸደ ድቃስ ስኢኑ፣ ድቃስ ስኢና ነዚ ካምፔን ዝገብሩ ካውንተር ዝገብሩ የብልናን። ነቶም ጋዜጠኛ ኮንታክት ገይሩ ምሳሕ ዓዲሙ 30 50 ቅርሺ የድልዮ ሓደ ምሳሕ ኮፍ ኢላ I want to explain to you what the situation ኤርትራ እዩ ዝብል የብልናን። ነንሕዴና ኢና ፓልቶክ ዘለና፣ ነንሕዴና ናብ ኣኸባታት ንበዓስ ዘለና። እዚ ስትራቴጂክ ቫኪዩም ስለ ዘሎ ክሙላእ ኣለዎ። So ኢሳያስ is saying, okay, now I have opportunity. ሲርያ ኣብነት ኮይና ኣላ። ናይ ሲርያ ዓይነት ሕንፍሽፍሽ ክመጽእ ደሊኹም ዲኹም ኣብ ኤርትራ? 32 ውድባት ሒዞም ክኣትዮም እዚ እዚ ክብሉ ኣሎ። This is ብፎርም ክትዛረቦ ከለኻ ነቲ ዝሰምዕ ሓቁ ንዓና ንኤርትራውያን እኳን ካብኣን ጸረ ዴሞክራሲ ቅልሲ ኣቲናስ መዓት ሰብ ግሩፕ እንተተፈጠረ ዴሞክራቲክ ኔቸር እዩ። ግን ንዕኡ coalition building, how to work together, not always be the same, but work together። ባይቶ መስሪትካ እውን ፕሬስ ሪሊሱ ንዓለም ጽቡቕ ነገር ክነግር ዘይክእል እንተኾይኑ፣ blocks before even they form and after they form maneuvering ጥራይ ዘለዎ እንተኾይኑ፣ ነየናይ ኢኻ? ናይ ጀርመን ፎሪን ሚኒስትር ኢኻ ኮፍ ኢልካ ተዓግቦም? እዚ ሓደ ሓደ ውድባት ኣለዉ ብኡ ደረጃ ክእለት ዘለዎም ክኸዱ ዘለዎም። ንሳቶም ግን ንመን ወኪሎም እዮም ዝኸዱ? ንውድቦም ኢንተረስት ፕራይመሪሊ፣ ሃገራዊ ኢንተረስት እግረ መንገዶም እናዛረብዎ ኮኑ። Very sad. I'm sorry to say that. ሓቂ ኣሎ ሓውና። ሳድ እዩ እዚ። This is the reality. ሲቪክ ተጋዳላይ ትኸውን ከለኻ ኣጀንዳ ናይ ፖለቲካል ኣጀንዳ ስለ ዘይብልካ ብጀካ ለውጢ ጋራንቲ ምግባር ኣብ ኤርትራ ነዚ ቅንዕና ብዘለዎ መንገዲ ክትዛረብ ትክእል ኢኻ። Don't touch my political ውድብ፣ don't touch my group፣ don't touch ዝበሃል ነገር የለን። ሕጂ there strategic ጸገም ኣብ ውሽጥና መጺኡ ዘሎ ገንዘብ ጥራይ ምዃብ ንዑ ከይኮነ እዞም ዱባይን and ሳውዲ ኣረቢያን እቶም ኮኦሌሽን ዝበሃሉ ንኢሳያስ temporarily financial ኣሳይለም ክህብዎ ይክእሉ እዮም፣ ማለት ገንዘብ ክህብዎ እዮም። ካብኡ ሓሊፉ ፖለቲካ ዝኸውን ድዩ ይኸውንን ካልእ ጉዳይ እዩ። I don't think so because ላውንደሪ ኤቲኻ ዝሕጸብ መንግስቲ ስለ ዝኾነ። ካታር፣ thank you። በዓል ካታር ምስቲ ስትራቴጂክሊ ምስ ኢትዮጵያ ዘለዎም ግርጭት ድማ ንኡ ክጥቀምሉ ደልዩ ድዮም? ኢጅፕት ብዚ ዘሎ ናይ ናይል ጉዳይ ክትጥቀመሉ ድያ? እዚ ንዓና ይምልከት ኢንዳይሬክትሊ እምበር ዳይሬክትሊ ኣይምልከተን ዳ ንኸውን። Okay? Therefore, what I'm saying is ኢሳያስ እዚ ሸተት ሸተት ክብል ከሎ ንየመን ፍሊፕ ገይሩ ብሓደ ግዜ ቢትሬ ገይሩ ክሳብ 400 ወተሃደር ዝሰድድ እንተኾይኑ፣ ጽባሕ ድማ ሞር ኤርትራውያን ይድልዩና እዮም። ብነፋሪት ክንስዕሮም ኣይከኣልናን ነዞም ሁትሲስ፣ በጃኻ ኣሕዋት ሃበና እንተበለ፣ ቅድሚ ሕጂ እውን ኣብ ሶማልያ ዝኸዱ ኤርትራውያን ኣብ ካልእ ዓዲ ዝኸዱ ኣይንገሮምን እዩ ክሳብ ላስት ሚኒት። ኣብ ነፋሪት ምስ ኣተዉ እዮም ዝንገሮም ነይሮም። ከምኡ እዩ ሕጂ እውን። He's never changed his way of doing things. So ኣሕዋትና ሬሳ ካብ ዓዲ ዓረብ ክመጹ ድሕሪ ረኺብና ክንሪኦ ኢና። We'll watch and we'll listen. But what are we doing? Where is the big thinking? እቲ ዓብዪ ሓሳብ ኣብ ኤርትራውያን ኣበይ ኣሎ? ብተቃውሞ ሸነኽ ማለት እዩ። እሱ ግን ይሰርሓሉ ኣሎ። ይሰርሓሉ ኣሎ ክብል ከለኹ ሕጂ ንኣብነት እዚ ናይ ኣሰብ ን30 ዓመት ሂብዎ ዝበሃል ኣነ ኤቪደንስ ስለ ዘይረኸብኩ ሂብዎ ኢለ ኣይዛረብን እየ። ግን እዚኣ ቴምፖራሪ ሊስ ሂብዋ ዘሎ ምስ ኩኔታ ከይዳ ድማ ፐርማነንት ኮይና ኸ? Kuwait and Qatar and all those countries are not crazy people. They don't just take money and put it in ዘይጥቀም ሲፖርት። ንግዜኡ ግን ሚሊትሪ ስለ ዝጠቕሞም ንሚሊትሪ ይጥቀሙሉ ኣለዉ። ካብኡ ሓሊፎም ኢኮኖሚ ክጥቀሙ እንተኾይኖም ንመን ኣቕሓ ምስ ኢትዮጵያ ሰላም ክሳብ ዘይረኸበ ብዓሰብ ዝኣቱ ኣቕሓ ንኢትዮጵያ የለን። Therefore ነቲ ዓሰብ ኣተዓራርዮም ኮፍ እንተቢሎሞ እንታይ ክገብርዎ ዝብል ስትራተጂ ሕቶ ክንሓትት ኣለና። To do what? To make it look good without any business? ወይስ ንኣንጻሮም በቲ ሸነክ ኣፍሪካ ካልእ ዲቨሎፕ ክገብር ሲፖርት ደልዩ ድዮም? ፍሪ ሲፖርት? I don't think so. They're not that stupid. ብነፍሶም ብሽጉጥ ዝሓሙ ይኾኖም እዚኦም። Therefore temporarily ሸይጣን ዝራኸበሉ ግዜ ኣለዎ፣ ሸይጣን መልኣክ ዝራኸበሉ ግዜ ኣለዎ። Temporarily እዚኣ ከማን ውሰዳ። ነዚ ግን ክነፍርሶ እንታይ ክንገብር ኣለና ዝብል ሓላፍነት እዩ ዘሎ። That is the number one issue ናትና ሕጂ። ነዚ ክነፍርሶ ኣለና፣ ከመይ ጌርና ክንሰርሓሉ ኣለና ማለት እዩ። ፈርስት ብስራሕና ኣብ ኣሜሪካ ዘለና ስራሕና ግልፂ እዩ። The next president, from my point of opinion, watching about eight or nine elections ኣብ ኣሜሪካ፣ ንእሽተይ ዘላትኒ ኤክስፔሪንስ፣ እዚኣ ሰበይቲ ክትመፅእ እያ። ዶናልድ ትራምፕ ቴምፖረሪ እዩ፣ ዋዕዋዕ ክብል እዩ። እቲ ኤሌክሽን ምስ ኣተወ ግን he can't run a super power። እታ ናይ ኦባማ ቤዚክ ፖሊሲ ናይ ኦባማ ክውፅል እዩ። ሕጂ ግን ሚስ ክሊንተን እንድሕር መፅያ ናይ ሶሪ ክቕፅል ስለ ዝኾነ ኣብቲ ዘለናዮ ስቴት ኣነ ሕጂ ዘለኽዎ ኣብቲ ኤሌክሽን ኮሚቲ ኣትየ ይሰርሕ ኣለኹ ናታ። ንምንታይ? ንዓይ ትምህርቲ ክኾነኒ፣ ካልኣይ ድማ ኣብኡ ኢኻቶም ፅባሕ ንኤርትራ ዝጠቕሙ ሓሳብና ዝሰምዑልና ክንረክብ። ደሓን ካልእ ድማ እሳ ድሕር መፅያ ቤዚክሊ ናይ ፎሪን ፖሊሲ ናታ 180 ዲግሪ ዝቕየር ኣይመስለንን። ቢኮዝ ሂዛቶም ትመፅእ ብዛዕባ ኤርትራ ቤዚክሊ ፍልጠት ዘለዎም ናይቲ ሰብኣይ ካራክተሪስቲክስ ዝፈትዮ። ሌትስ ሴይ ሱዛን ራይስ ሽዑ መፅያ ከም ቀደሙ ክወሃባ ተወሲኑ ዝነበረ ስቴት ዲፓርትመንት ሓላፊ ነይሩ ኮይና ከ ክትኸውን ከ እንታይ ካምፔን ክንገብር ኢና ንሕና? What are we going to do? ኣንጻራ ካምፔን ይገብሩ ኣሎ ንሳቶም። ፖዚሽን ክህልዋ ካብ ኣሜሪካን ፖለቲክስ ክትወፅእ ንደልይዋ እዮም ንሳቶም። ንሕና ንሰርሓሉን ኣለና። This is how we become influential. This is how we help our ideas become part of the American politics. እንተዘይኮነ ስቕ ኢልካ እዚኣ ከምዚኣ ኢላ እዚኣ ከምዚኣ ስለ ዝበልና ኣይኮነን። ወይ ድማ ኣብ ክልተ ውድብ ዘለዎ ግርጭታት ሓዊ ክተእትወሉ ኢልካ ዘይኸውን ዘረባ ብቐዳማይ ከምዚ ኢልክዎም ዲኹም ንስኻትኩም ዝብል፣ this is third grade politics ንዓይ ተሓዙለይ። ንቕድሚት ክንኸይድ ኣለና። 2016 to be a wonderful election ኣሜሪካ። ኣብ እንግሊዝ ንዘለዉ ድስኩር ኣይገብረሎም እየ። ካባይ ላዕሊ ፈላጥ ዝኾኑ ብዙሕ ኤርትራውያን ኣለዉ፣ ኣብ ጀርመን ኣለዉ፣ ኩሉ ኣለዉ። We must influence the system. So ንኢዩ ንኣሜሪካ ዘራኽቦም ፖለቲክስ እንታይ እዩ? This is a dictatorial system፣ ኮንስቲቱሽን ዘይብሉ ዓዲ እዩ። እሳ እዚ ኣነ ኣብዚኣ ስትራቴጂክ ሽፍት ዝገበርክዎ ነገር ከሎ ምስ ህዝበይ ሸር ክገብር ደልየ ኣለኹ። ኣነ ክልተ ነገር ኣይብልን ኣለዎም ዘመን። G15 ሪሊስ ክግበሩ ኣለዎም ኣይብልን እየ። All Eritrean political prisoners ሪሊስ ክግበሩ ኣለዎም። G15 ስትራቴጂክ ኢንተረስት ናይ ተወሰነ ሴክተር ኮይኖም ቀርቡ ኣለዉ። ሕጂ ናይ ቀደም መራሕትና ቃልሲ ዝመርሑልና ይብሉ ኣለዉ። ኦኬ፣ ሙሉእ ዓላማና ንዕኦም ኣምፂኻ ምስኦም ኮይንካ ውድብ መስሪትካ ናይ ቀደም ሌጋሲ ናይ ሻዕብያ ምቕፃል እንተኮይኑ የለኹን ኣነ ኣብኡ የለኹን። ካልኣይ ኮንስቲቱሽን ናይ ተፃሒፉ ዘሎ ኣይፀደቐን ዝብል ናይ ሓደ ሴክተር ኣጀንዳ ኮይኑ ኣሎ። ሕጂ ኤርትራ ብኮንስቲቱሽን ክትመሓደር ኣሎ ዝብል ኮንሴንሰስ ክህልወና ኣሎ እምበር ካብኡ ዝወፀ የብልናን። ንዕኡ ጥራይ ኣቒፎም እሱ ክግበር ዝደልዩ፣ it is not gonna work. We've used it as a tactical move for a long time. Brilliantly ተጠቒምናሉ ኢና። ሕጂ ግን ንዓ ሓቂፎም ንዓ ዶኩመንት ሒዞም ጥራይ ብዓ ኢና ንመውት ዝብሉ እንተለዉ፣ I'm sorry, I wish them the best. ንዓይ ከም ስዩም እዚ ኮንስቲቱሽን ህዝብና ሓድሽ ክፅሕፍ ክእል እዩ። ምስ ኩሉ ዘሕለፍናዮ መከራ ገምጋም እትዩ ሓድሽ ኮንስቲቱሽን ክፅሓፍ ኣለዎ ኢለ ክሟገት እየ ኣነ። ንምንታይ በሉኒ፣ እቲ ተፃሒፉ ዘሎ ናይ ኢሳያስ ዝፀሓፎ ውድብ ከይኮነ ናይ ግዜ ፌደሬሽን ዝነበሮም ኮንስቲቱሽን ሓደ ሰለስተ ሰሙን ወሲደ ኣንቢበዮ። ናይ ወፃኢ ሰብ እዩ ፅሒፍዎም ገለ ኢሎምኒ፣ doesn't matter ኣነ ኢለዮም። ኣብኡ ዘሎ ኮንቴንት ብሓደ ሓደ ናይ ኢትዮጵያ ዝምልከት ኣውፂኻ ሞር ኣድቫንስድ እዩ ካብ ናይ ኢሳያስ ኮንስቲቱሽን ንዓይ። እሞ ሕጂ ድማ ካፓቢሊቲ ዘለዎም ብዙሕ ኤርትራውያን ስለ ዘለዉ ምስ ኩሉ ክብሪ ነቶም ኮንስቲቱሽን ዝፀሓፉ ኣብ ትሕቲ ኢሳያስ ኣፈወርቂ ሎሚ ዘመን ዝሓለፍናዮ መከራ ሓድሽ ኮንስቲቱሽን የድልየና እዩ። እቲ ኮንስቲቱሽን ናይ ዝሓለፈ ተፃሒፉ ዝነበረ ተመልኪትኩም ደሪኹምዎ ሃይሊ ፓወር ሴንትራላይዝ ዝገበረ እዩ። ንኢሳያስ ስርዓት ዝጠቅም እዩ እንተዘይበልኩ እውን ምስ ኩሉ ጽቡቕ ነገሩ፣ ምስ ኩሉ ጽቡቕ ነገሩ እብል ኣለኹ። ንኢሳያስ ኣፈወርቂ ስርዓት ዝቅጽል ዕድመ ዝህብ እዩ ነይሩ። ኦኬ? ዜርፎር ዝሓሸ ንኩሎም ዲፈረንስስ ናይ ኤርትራ ማኔጅ ዝገብር፣ ኢንዲቪጁዋል ፍሪደም ዝህብ፣ ግሩፕ ፍሪደም ዝህብ፣ ኤትኒክ ኣይደንቲቲ ኣብ ኤርትራ ከም ዘሎ ኣሚኑ ነዚ ነገር ማኔጅ ዝገብር፣ ዲሴንትራላይዝ ክንብል ከለና ስእልካ ካብ ላዕሊ ንታሕቲ ዝወሃብ ጊፍት ከይኮነ፣ ግን ዲፈረንት ሕጋዊ ብዝኾነ መንገድ ንኤርትራ ዝጠቅም ሕጊ መጽእ ኣለዎ። እዚ ሃገራዊነት መበገሲ ናይ ኩሉ ነገር ክኸውን ኣብ ድሕር ጠረዝ ስኢቱ ናይ ፋሽዝም ቢሄቪየር እዩ ዝመጽእ። ፋሽስት ቢሄቪየር እንታይ ዝኸውን? ንኩሉ ሚዛን ሃገረይ፣ ሃገረይ፣ ሃገረይ ይኸውን። ሃገርካ ጽቡቕ፣ ባንዴራኻ ጽቡቕ፣ ኣብኡ ይኾነን። ግን ሃገረይ እናበልካ ግን ከምዚ 7 ሚልዮን ህዝቢ ዘጠፍእ፣ 7 ሚልዮን ዘጠፍእ ሃገረይ እናበለ ይጥፍእ ዘሎ። ሃገር ነቶም ካልእ ሓሳብ ኣብ ኤርትራ ክህሉ ሓደ ሰብ ተዛሪቡ ትሕቲ ባይታ ሃገራዊነት፣ ወገናውያን፣ ኣውራጃውያን፣ ዓሌታውያን ዝብል ዘረባ፣ ደርቲ ዘረባ ዝመጽእ ዘሎ ምኽንያት ንሕና ስለ ዘይመከትና እዩ። What is wrong with me being ወዲ እዚ ዓዲ? ሓሳበይ ግን እዚ ስለ ዝኾንኩ ሌስ ኤርትራዊ ኣይኮንኩን ኢልና ንምክተሉ ሕጊ ክመጽእ ኣለዎ። እንተዘይኮነ እዚ ሊኒየር ዝኾነ ሃገራዊነት፣ ማቹሪቲ ዘይብሉ፣ ሶፊስቲኬሽን ዘይብሉ ሃገራዊነት ንህዝብና ኣብ ሓዊ ኣእትዩ ኣሎ። ነቶም ተሰውኡ ኣሕዋትና ክብርን ስርዓትን ወሃብ። ዘላለም ዕድመ እዩ ታሪክ ክኣትዉ ኣለዎም ሽሞም። ካብኡ ሓሊፉ ግን ብሽሞም ተመስሪቱ ዘሎ ስርዓት ንኤርትራ ዘጠፍእ እምበር ፍልልያ ዝፍታሕ ኣይኮነን፣ ፍልልያ ዘገፍሕ እዩ ኮይኑ ዘሎ። ነዚ ቻለንጅ ክንገብሮ ክእል ኣለና። ዜርፎር እዚ ውሽጢ ጉዳይና ክመጽእ ከሎ ከምዚ ከሎ ኣብቲ ናይ ወጻኢ ጉዳይ እንታይ ይብል ኣለኹ ኣሕዋት፣ ኣነ እዚ ስርዓት እዚ ከምዚ ክቅጽል ኣይክእልን እዩ። እዚ ስርዓት እዚ ከምዚ ክቕጽል ኣይክእልን እዩ። ናቱ ምቕጻል ዘይምቅጻል ኣይኮነን ጸገምና። ሕጂ ቴምፖራሪ ኦክሲጅን ክረክብ ክእል እዩ። ከምዚ ብዕድመ ይኹን ብሚዛን ይኹን ብኤክስፔሪንስ ረኣይዎ፣ ሓድሽ ወለዶም ላዕሊ ክምጽኡ ይደለዩን ናይ በረኻ መሪሕነቶም ሒዞም ዝኸዱ ዘለዉ። Therefore everything is falling apart. Falling apart ንሳቶም ኣለዉ ማለት ባይ ዲፎልት ድማ ንሕና ቦታ ተኸፊቱ ኣሎ፣ ኣቲና ዓዲ ክነመሓድር ኢና ንሓስብ እንተኾይና ኣይሰርሕን እዩ። ኣይሰርሕን እዩ። ከም ዘይሰርሕ ኣሚና መጀመርያ ቅድም ኣምቸ ክጅምር ከሎ what's the number one ጠፊኡ ዘሎ መንጎ ተቃወምቲ እንታይ እዩ እንታይ ኢልኩምኒ? ማይንድ ኣይኮነን፣ ኣእምሮ ኣይኮነን፣ ክእለት ኣይኮነን፣ ኤክስፔሪንስ ኣይኮነን፣ እዚ ኣይኮነን። እምነት፣ ትረስት ዝበሃል ቃል የለን። ትረስት ዝበሃል ቃል የለን። ትረስት ስለ ዘይህልው ድማ እዩ ኮንስቲቱሽን ዘድሊ ንሓደ ዓዲ። ኣሚንካ ኣይትኸይድን ኢኻ። እዚ እውን ዝግበር ሪሌሽንሽፕ ናይ ሕጋዊ ሪሌሽንሽፕ ጥራይ ክኸውን ኣለዎ። እመኖ ኣይትእመኖ ኣይግድሸንን እዩ። ኣነ ሓደ ውድብ ትዛመዶ እንተኾይንካ፣ ትራኸብ እንተኾይንካ ብፕሮግራምን ብሕግን ብኮንስቲቱሽን ባይሎውን ክኸውን ኣለዎ። እቲ ባይሎ ዘይተኽብሮ እንተኾይንካ፣ ከድልየካ ለይቲ ተማኺርካ ትቕይሮ እንተኾይንካ፣ ምስ ተበራበርካ ንግሆ ምድሪ ኣይ እዚኣስ ተጋጊና ኢልካ ድማ ከም እንደገና ጸገም ትኣቱ እንተኾይንካ ዝቕጽል ኣይክእልን። Trust in political terms is always based on rule of law. We trust the law. ኢንዲቪጁዋሊ ግን ክትኣምኖ ከይትኣምኖ ናይ ኢንዲቪጁዋል ሚዛን እዩ። ኣብዚ ባይቶ ይኹን ኣብዚ ትካላት ይኹን ናይ ኤርትራውያን ተቃውሞ ይኹን ሕጊ ብወረቐት ሰፊራ ክትትርጎም ብዙሕ ግዜ ኣይትረኣየን ኣላ። እዚ ድሕሪ ኣተዓራሪና ኣውሮፓ ዝደልደለ ንጹህ ሞደርን ኣተሓሳባ ዘለዎ ተቃውሞ ናቶም ኢንተረስት እንታይ ምዃኑ ዝፈልጥ ከቐርብ ከሎ ፋይል ናይ ኢሳያስ ሓጢኣት ጥራይ መጺኡ ዲስኩርስ ዝገብርሎም ከይኮነ፣ እዚ ስትራቴጂክ ኣረዳድኣና ናትና ናትኩም ኣብ ኢስት ኣፍሪካ ክኽበር ዘለዎ ጥቕሚ እዩ፣ ሸነኽና ናትና ክንገብሮ ዘለና እዚ እዩ፣ ንስኻትኩም ድማ ነዚ ከምዚ ከምዚ ኢልካ እምበኣረይስ ኬፓቢሊቲ ኣለዎም፣ ካፓሲቲ ዲቨሎፕመንት የድልዮም እዩ ኢሎም ክሕግዙካ ብተዘዋራይ መንገዲ ክትገብር ኣለካ እምበር ኣብ ሓደ ኣኼባ ቅድም ሓደ ሓውና ክዛረብ ጀሚረ ኩሉ ብሓደ ክእከብ ኣሎ ይብለካ። መን እዩ? እቲ ኣካባይ ዝውስን እሱ። እዚ this is a privilege of the ኣካባይ። ናይ ጀርመን ኢንተርናሽናል ኦርጋናይዜሽን ን10 ውድባት ክእክብ እየ ድሕር ኢሉ ካብ ጅቡ ውፅኡ ናቱ እዩ። እንታይ ኢኻ ትብል? ከምኡ ካብ ትገብርዎ ግን ካልኣይ ግዜ ክትገብርዎ ከለኹም ግን እንተትውስኹ ጽቡቕ ነይሩ። ወይ እቶም ነቲ ሚቲንግ ተዓዲሞም ከይዶም ዘለዉ ሓላፊነቶም ንሕና ተዓዲምና ኢሎም we are the best ንሕና ኢና ለባማት ስለ ዝኾንና፣ ፈላጣት ስለ ዝኾንና ከይኮነ፣ ኖ፣ ኣብዚኣ ኸባ ሓራይ ክንመጻኩም ኢና። ግን ጸገም ኤርትራ ክፍታሕ ብሓቂ ድሕር ደሊኹም፣ ካብዚ ላዕሊ እውን ኣብዚ ምሳና ክእከቡ ዝግብኦም ብዙሓት ኣለዉ። ብዙሓት ኣለዉ። እሞ በጃኹም ንኔክስት ሚቲንግ ዝሓሸ ግበሩ ኢልካ ትመክር እምበር፣ ነቶም ዝኸዱ ኮንደምን ጌርካ፣ ስለ ዘይተዓደምካ ነብስኻ በቃ ትሕቲ ካልእ ግሩፕ ጌርካ መዚንካ ኔጌቲቭ ፕሮፓጋንዳ ምድላይ ጽቡቕ ኣይኮነን። If the State Department wants to invite one or two political groups፣ መሰልና እዩ ከም ኣሜሪካ። ኖ፣ ናይ ኤርትራ ጸገም ክፍታሕ ደሊኹም ንኩሎም ውድባት ከተዛርቡ ኣለኩም ክንብሎም ኣለና። But if it's an independent college, an independent university፣ ሃብታም ገንዘብ ዘለዎ ንተወሰነ ኤርትራ እንድሕር ኣኪቡ ኣብኡ ተዛሪቦም ዝወፁ ነገር ናይ ቤዚክ ኢንተረስት ናይ ኤርትራ ዘይጎድል ድሕር ኮይኑ፣ ተንኮል እንተዘይብሉ፣ ያ ጽቡቕ፣ እንታይ ኣለዎ? ካልኣይ ግዜ ክትገብሩ እንትኾንኩምን ኣንቱም ኣሕዋትና በዓል ከሎ ከሎ ክመፁ ዝነበሮም ኣብዚ ክትብል ኣለካ እምበር፣ ከምዚ ሽልማት፣ ፕራይቬት ሽልማት ተዋሃበካ ኣብኡ ስለ ዝኸድካ ጌርካ ትወስድ እንተኾንካ ማለት እዩ። ጎዲሉ ኣሎ ዝብል ንሕና ክንኸውን ኣለና እምበር፣ ነቶም ዓደምቲ ከሲስካ፣ 8 ፔጅ ደብዳቤ ጽሒፍካ ኣዋሪድካዮም፣ ኢኒሼቲቭ ድሕር ወሲዶም ኢንተርፌራንስ ትብል፣ ቀስ ኢልካ ድማ ከምዚ ኢሳያስ ዝብሎ፣ ዝኾነ ወፃኢ ዓዲ ህዝቢ ብዛዕባ ኤርትራ ዝዛረቡ CIA፣ CIA፣ CIA ክብል ዘሎ፣ ኣብ ተቃውሞ ድማ እንታይ ጠባይ መፂኡ ኣሎ? ንሕና እንተዘየለና ዝኾነ ኣኸባ፣ CIA ኣለዎ ማለት እዩ። You know? So፣ እንታይ ክንብል ኢና? ዝሓሸ ኣፕሮች ክህልወና ኣሎ። ክእለት ናይ ኤርትራውያን ኣነ ገርመኒ እዩ። ብኢንዲቪጁዋል ክሪኦ ከለኹ፣ ጥርንፍ ጌርካ ምስራሕ፣ ተጠርኒፍና ከይንሰርሕ ልምዲ የብልናን እየ ዝብል ዘለኹ። ኣነ እኮ ንኢንዲቪጁዋል ኣይኮነን ዘውቅስ ዘለኹ፣ ኣይተሓዙለይ። እቲ ቃልሲ ዘድልዮን ዘለናን ካፓሲቲ ቻናል ክንገብሮ ይከኣልናን። So፣ ኮምፒቲሽን ጥራይ ኣይኮነን ሓላፍነትና፣ ኮኦፐሬሽን እውን ኣሎ። ኣብ ኮምፒቲሽን ጽቡቕ ኢና፣ ኣብ ኮኦፐሬሽን ድኽመት ኣለና። ኮኦፐሬሽን ድማ ፈቲኻዮ ጸሊኻዮ ይኹንካ መበገሲኻ ዝኸውን ዘራኽበካ ነገር ስለ ዘሎ፣ ወላ እረ እናጠዓምካ ኮፍ ኢልካ ዲግኒቲ ብዘለዎ መንገዲ ከተዛረቦ ኣለካ ንባዕሉ ሸነኽ። ንባዕሉ ሸነኽ። ሎሚ ቀጺኻዮ፣ ጽባሕ ምሳይ ስራሕ እንድሒልካዮ ንሓደ ክነክስ እዩ። ምንካስ ድማ ጠባይና ኮይኑ ኣሎ ሎሚ ዘመን። እሞ ኢሳያስ ኣፈወርቂ ዘዋፍሮ ዘሎ ኣብዚ ናይ ፎሪን ፖሊሲ ጉዳይ፣ ኣነ ከምሲ ዘለኒ ኤክስፔሪየንስ፣ I'm sorry guys to tell you፣ ንተወሰነ ግዜ ዝኸይድ እዩ፣ ግን ይተሓጻጸፍ ኣሎ። ድሕሪ ተሓጻጺፉ ድማ፣ ሸተት ኢሉ ሓደ መዓልቲ ዝሓሸ ነገር ክገብር ክእል እዩ። ኣብ ውሽጡ እውን ሓድሽ ዓመት ሓደ ሓውና ይብል ነይሩ፣ ኣነ እንኳ ብዙሕ ኣይጽበየን እየ። 10 ሚኒትስ ዘረባ ዝዛረበ ኸውን፣ ካብኡ ሓሊፉ ግን ሪዳይጀስት ዝገብሮ ዝሓለፈ ጋርቤጅ እዩ። ሓድሽ ዝመጻና ነገር የለን። ኣነ ክወርድ እየ፣ ሓቆም ይኹን፣ ህዝቢ ኤርትራ ተበዲሉ ኣሎ፣ ብዙሕ ክንገብር ይከኣለና እዩ፣ ምስ ጎረቤትና ሓድሽ ኢኒሼቲቭ ጀሚርና ኣይብልን እዩ። እዛ ዝሓለፈት ሰሙን ኣብ ኢትዮጵያ ዝነበረት፣ ኣብ መንጎ ቅማንትን ኣምሓራን ናይ ጎንደር፣ ኣብ መንጎ ኦሮሞ ውሽጢ ንኣዲስ ኣበባ ከተማ ዝምልከት ዝነበረ ግርጭት ንብዙሕ ደገፍቲ ናቱ ከምዚ ጎረቤትና ፋሕ ክትብል እያ፣ ወዲ ኣፎም ዝሰርሓሉ ኣጀንዳ ኣብ ቁም ነገር በጺሑ ገለ ዝብሉ ብዙሕ ሰሚዐ፣ ገና ኣይበሰልናን ዝብል ተረዲኡኒ ኣሎ። ኣይበሰልናን። ንሱ ክንሪኦ ዝግባኣና ዘዋፈሮም ኣብ ኣዳርቃይ ድዩ ዝበሃል ቦታ ተተሓዙ ተቃወምቲ ኣለዉ ናይ ኢትዮጵያ ኣጌንስት ኢንተርናሽናል ሎ። ነዚ ኢና ፎከስ ክንገብረሉ ነይሩና። እዚ ሰብኣይ እዚ ኢዱ ኣከበን ሕጂ እውን ኣብ ህዝብና ውግእ ክኽፈት ክገብር እዩ፣ ኢኒሼቲቭ ይህቦም ኣሎ ኢልና ኢና ኢድካ ኣክብ ክንብል ነይሩና። ኢድካ ኣክብ ድሕሪ ኢልካ ድማ፣ ኦፍ ኮርስ፣ ኢትዮጵያዊ እዞም እንታይ እዮም ዝብሉና በዓል እዞም መስከረም ዩኖስ፣ ማሕበር አንድነት ገለ ዝብሉ ጋርቤጅ ዘረባ ኣለዎም። ከምኡ ይኾነን። ይኣኽሎ እዚ ህዝቢ ውግእ ኢና ንብል ዘለና እሞ፣ እዛ ናይ የመን ሕጂ ትፈልጡ ኢኹም፣ ብቐዳማ ንዛረበሉ ነይርኩም ኢኹም። ጃንዋሪ 17 ድዩ 14 ኣብ ኣዲስ ኣበባ ናይ የመን ሰላም ኔጎሽዬሽን ኣብ ኣዲስ ኣበባ ሰግር ኣሎ። ሶ ስትራቴጂካሊ፣ ኢትዮጵያ ጸላኢ ጌርኩም ረኣዩለይ ኢሉ ኣብ ሳውዲ ኣረቢያ ኣየእትዎን። እሳቶም ኣዘዝቲ፣ እሱ ተቐባሊ ኮይኑ ኣትዩ ከም ዘሎ ፍለጡ። ሌቨሬጅ የብሉን፣ ክንድዚ በራዕራዕ ዝብለሉ የብሉን። He's still looking for godfather, somebody to give him a shelter. እቲ ኩሉ ኣሮጋንስ በኒን እዩ ሕጂ። ተበገስ ተባሂልካ ኔክስት ደይ ትብገሰሉ መራሒ ናይ ዓዲ መን ኮይንካ ኢኻ? ክብርን ስርዓት ዘለካ እንተትኸውን ኣይምኸድካን ነይርካ። One came and told him, "We need you to be in Saudi Arabia." The next day he left. Why እዚ ኩሉ ክብርን እዚ ኩሉ ኣሮጋንስ? እሞ በፂሑ ተመሊሱ ድማ ንህዝቢ ኤርትራ በዚ ምክንያት ከይደ ተራኺበ፣ እዚ ኢለ ብሽም ህዝበይ ኣይበለናን። So መርሰነሪ ኮይኑ ቀሪቡ ኣሎ። ንመርሰነሪ ድማ ክፈሎ ገንዘብ። And then when the project is over, the mercenary is thrown away. So what's ሓድሽ ነገር እዚ ንዓና ማለት እዩ። ኣብዚኣ ዘላ ሕጂ እተሓፃፀፍ ኣሎ። ክተሓፃፀፍ ግን ታክቲካል ምዃኑ እመኑ፣ ስትራቴጂክ ኣይኮነን። ካልኣይ እቲ ናምበር ዋን ናይቲ ኤርያ ባላንስ ፎርስ ዝቕይሮ እሱብ ታንከ መርሰነሪ እሱብ፣ እቲ ዋና ነገር ባላንስ ፎርስ ዝቕይሮ ኣብ መንጎ ኤርትራን ኢትዮጵያን ዘሎ ሪሌሽንሽፕ። All the other on the other side secondary እዩ። ነቲ ስትራቴጂክ ናይ ኢትዮጵያ ናይ ኤርትራ ክንምልከት ኣለና። And that's why በትኹን መፂኻ ኩላ ዲስከሽን መጨረሻ ትውዳእ ኢትዮጵያ ጸላኣየና እያ። ንሳዑዲ ኣረቢያ ከይዱ ከምኡ ድሕር ኣጊብዎም፣ I think ናይ ፎሪን ሚኒስትር ናይ ኢትዮጵያ እውን ካልኦትን ከይዶም ተዛሪቦም ይኾኑ፣ ኢንተረስቶም ኣሕሊፎም ኣይሂቡን እዮም እየ ዝብል ዘለኹ። እሞ ሊሚት ኣለዎ ኢለ ይኣምን፣ ግን ከፍርሓና የብሉን። ንዑ ንግደፎ፣ ናይ ሚድል ኢስት ባዕሉ ሶርት ኣውት ትገብር እዩ፣ ቴምፖረሪ እዩ። ወላ ቢልዮን ተሃብዎ። ኣውሮፓ ክንሰርሓሉ ኣሎና። ኣብ ኣሜሪካ ዘለና ደቂስና ኣለና፣ ደቂስና ኣለና፣ ብጣዕሚ ደቂስና ኣለና ብናተይ ሚዛን። We have to have some idea what's going to happen after this election. ናይዚ ዝምልከት ተወሰነ ሓይልታት ኣብ ተራኺብና ኮፍ ኢልና what's next ሓላፊነትና ኣብ ኣሜሪካ ክንገብሮ ዘለና ክንዛረብ ኣለና። ኦኬ፣ ተስፋይ ወዲካ ኣለኻ። ስዩም ኣውፂኣቶ ኣላ፣ ክምለስ እዩ ድሓን፣ ክምለስ እዩ፣ ንፀበ እዩ። ኦኬ። ኣለኹ። ወዲካ ዶ ስዩም? ኦኬ፣ ቀፅል። ኦኬ፣ so እንታይ ክብል እየ ደልየ ዘለኹ፣ ስትራቴጂክ ሓላፍነት ኣለና ማለት እዩ። So on the balance of things ሰለስተ ነገር ክብል እሞ ሓደ ሰዓት ተዛሪበ ኣለኹ፣ ኣብዚሕልኩም ኣይትሓዙለይ። ሓደ ኦኬ፣ ተውፅኦላ መስለኒ፣ ትቆራርፀላ። እስኪ ሓዛ ሕጂ ተመሊሱ ኣሎ መስለኒ። ያ ኮኔክሽን ተኣብዮ ኣላ። ኣለኹ ምሽ ኣነ? ኣለኹ ኣነ። ኦኬ፣ ኧረ ታንክ ዩ ፊዮሪ፣ ውድ በለድ፣ የውሃዊት ኪዱን ክምለስ እዩ። ኣሚቸ ሓወይ። መርሓባ፣ ሰላም ይሃብ። ሓንቲ ዶ መርሓባ ፓትሪክ። ሕቶ ክሓትት ማለተይስ ንዓኻ። ሕራይ፣ ሕራይ። በቲ ናይ ትፅሕፎ ዘለኻ ትራንስሌሽን ሲ ሕራይ። እሱ ፅቡቕ ትግርኛ እንዲ ዝዛረብ ዘሎ። ሕራይ። ንዓናስ ቢዚ ጌርካና ክተብል ስኒ፣ I wish if you could, you know, straight ትግርኛ ክምላኣ ኣክንዲ ንስኻ ምምላእ ምትርጓም፣ ሕራይ። ንሱ ስትሬት ትግርኛ ተትዛረብ ምሓሸ መስለኒ። Thank you. ሕራይ፣ ሰላም ይሃብ። Thank you. ሕራይ። ኣሚቸ ስራሕ ኣብዝሕልካ፣ ሶሪ፣ ስራሕ ኣብዝሕልካ። I'm sorry, so sorry. ዘከኣለኒ ክገብር እየ ዝሓብተይ። ኦኬ፣ ሶሪ። ኦኬ፣ እንታይ ክብል እየ ሕጂ ክድምድም እዚ ነገር እዚ። ሓደ፣ እንታይ ክብለኩም ደልየ መስለኩም? 2016 ናይዚ ናይ ኮሚሽን ኣብ ጀኖሳይድ ኣብ ኤርትራ፣ ክራይም ኣገንስት ሁማኒቲ ኣሎ ይብሉ ገምጋሙ ክዓጽው፣ ነቶም ነዚ ዝዋፈሩ ዘለዉ ኤርትራውያን ሓገዝ፣ ኣንኮንዲሽናል ሓገዝ፣ ፐርሰናል ኦፒኒየን ናብ ጁባና ጌርና ምስ ሓዲኡ ተባኢሶም ኣይተባእሱን ገለ ገዲፍና፣ we have a duty to help them በብዘለናዮ ከተማ። እዚኣ ቅድሚ ሕጂ ተዛሪብና ኣለና። ካልኣይ፣ ኣብዚ ዝመጽእ ዘሎ ኤሌክሽን ናይ ኣሜሪካ ዘለኹም ሕጂ እውን እላበወኩም ኣለኹም። ተማዊትኩም ብ5 ዓመት ሲቲዝንሺፕ ተዋሂብኩም ንኣሜሪካ፣ ማዕረ ምስቱ ህዝቢ ኣሜሪካ ቮት ክትገብሩ እድል ተዋሂብኩም ኣሎ። ኣብቲ ፖለቲክስ ንዓና ዓብዪ ፓወር ስለ ዝኾነት ኣሜሪካ፣ ኣብቲ ኤርያ ድማ ሓላፍነት ስለ ዘለዋ፣ ኢንፍሉንስ ክንገብራ እንተኾይንና፣ ዋን ባይ ዋን ተራኺብናያ። እዚኣ በጃኹም ስርሑላ። ከመይ ጌርና ነዚኣ ዝምልከት ሓደ መዓልቲ እድል ሂብኩምኒ፣ ናይ 30 ክንደይ ዓመት ኤክስፔሪንስ፣ ከመይ ጌርካ ትድውል ኣብ ኮንግረስመን ኦፊስ፣ እንታይ ትብል፣ እንታይ ትሓትት ገለ፣ I'm willing to share it። እዚኣ፣ I'm available at your convenience፣ ብናትኩም ድሌት፣ ተጽዕኖ ክንገብር ማለት እዩ። ተጽዕኖ ክንገብር ኣብቲ ስርዓት፣ ጽባሕ ድማ እዝኒ ሂቦም ዝሰምዑና ክንገብር፣ ለባማት ኣቀራርባ ክንገብር ኣለና። ኦኬ፣ እዚኣ ሓንቲ። ሳልሳይ፣ ኣውሮፓ ዘለኹም ኣሕዋት፣ ሕጂ እውን እንተኾነ ኣውሮፓ ብሓደ ዓመት ኣይኮነን ትህቦ ዘላ። ካባይ ላዕሊ ለባማት ኣለውኩም ኣብ ብዙሓት፣ መኺርኩም ገዛኹም ኣጺኹም፣ ነቲ ኢች ካንትሪ እንታይ ከም ዝወሃብ፣ ኣየናይ ኢንፍሉዌንሻል ፓርቲ ከም ዘሎ ስትራቴጂካሊ ክሰርሓሉ ኣለዎ። ሓደ ግዜ ስለ ዝሃብዎ ሱሪና ክፍታሕ የብሉን። ክንዓጥቕ ኣለና፣ ክንልብም ኣለና፣ ክንተከባበር ኣለና፣ ክንተሓጋገዝ ኣለና ማለት እዩ። ነዚ ክንገብር ኢና። ሳልሳይ፣ እዚ መንግስቲ ኤርትራ ዘውፅኦ ዘሎ ወረቐታት ሓደሽቲ ድሕሪ ኣብ ኢድና ኣትዩ፣ ንኹሎም በብዘለና ዓዲ ኮንግረስን ሰነተርና ወረቐት ክንዝርግሕ ኣለና። እታ ኣብ ኢድና ዘላ ተተርጊማ፣ ብእንግሊዝኛ ተተርጊማ፣ ንኹሉ በብኦፊሱ ክወሃብ ኣለዎ። ከይድኪ እዚ እዩ ኣስመራ ዘሎ መንግስቲ ዝገብሮ ዘሎ ንህዝብና። እዚ ዓይነት ሓሶት እዩ ዝእክብ ዘሎ። ዩናይትድ ኔሽን ከም ዝገርኩም ኣሽክዕዎም እዩ ዝብል ዘሎ ኢልና ካምፔን ክንገብር ኣለና። ናይቶም ውድባት ግርጭት ይፍትሕዎ እንተለቢሞም፣ እንተዘለቢሞም፣ ተርጉመለይ እዚኣ መቼ፣ ጨው ለራስ ብትል ጣፍጥ ካልሆነ ግን ድንጋይም ለብለው ይተውሃል ኢሎም እካ። ጨው ነብስኻ ክትብል ተጥጥዑም ይሕሸካ፣ እንተዘይኮነ እምኒ ኢሎም ክድርብዩካ ይመስለኒ እታ ዘረባ። እንታይ ማለት እዩ? ንዓና ንህዝብና ቁም ነገር ከምጽኡ እንተሰሪሖም ኣለና ምሶም። እዚ ደስገልገል ድሕር ቀጺሎሞ፣ let them have fun፣ ይስርሕዎ እሳቶም። ናይቲ ሓፋሽ ናይቲ ግራውንድ ዘሎ ህዝቢ ግን ስራሕና እንታይ እያ ማለት እዩ? ንሕና እሳቶም ሰርሑ ኣይሰርሑ ከም ኣብኡ ተወሊድና ኣብ ስደት ዘለና ሓላፍነት ኣለና። ነቲ ኢንተርናል ዳይናሚክስ ውሽጣዊ ሃገር ዘሎ ኩነታታት ክንቅይሮ ኣብ ወፃ ሓያል ዝኾነ እዩ። ሕጂ እሞ ሚዛኑ ምሳና ስለ ዘሎ፣ ናይ ህዝቢ ድምፂ ምሳና ስለ ዘሎ፣ ነቲ ድምፂ ተስፋ ከይቆርፅ ኣጆኹም ኤርትራውያን እዮም ይከኣሎም ገብሩ ኣለዉ፣ ይደኽሙ ኣለዉ፣ ኣብ ቁም ነገር ክመፁ እዮም፣ ዕድል ጥራይ ንሃቦም እናበልና ኔጌቲቭ ከይተዛረብና ንሕና ዝስራሕ ግን ክንቅፅል ኣለና በብከተማ። እዚ ነቲ ፕሮሰስ ማኑፕሌት ክንገብሮ ክንቆፃፀረሉ ኢልካ ብሲክሬት ተኣኪብካ ዝግበር ቴሌኮንፈረንስ ይኹን ገለገለት መዓት ንሰምዕ ኣለና። ንግዚኡ ስቕ ኢልና ሒዝና ኣለና፣ ክንዛረቡ ይደለና። መዓልቱ ምስ መፀ ግን ነዚ እንቅፋት ዝኾኑ ድማ ቻለንጅ ዝገብረሉ ሁኔታ ክፍጠር እዩ። ቢኮዝ ዝፀበቁ መሲልዎም የበላሽዉ ኣለዉ። ኣብ ካሊፎርኒያ ድሕር ኣለኻ ነቲ ዘለኻዮ ኤርያ ኮንግረስመን ኮንቪንስ ግበር ንኤርትራ ክትጠቅም ተደሊኻ። ንዓና ኤርትራውያን ኣብ ንዞር ኣሜሪካ ዘለና 500,000 ዲና ወላ 400,000 ማኑፕሌት ንምግባር ዝግበር ተንኮል ብማኑፕሌሽን ቀልሲ ኣብ ቁም ነገር ኣይበፅሕን እዩ። ሓቂ ሒዝካ እውን ከቢድ እዩ፣ ይትረፍ ተንኮል ወሲድካ ኣሎ። ብተንኮል ዘብፅሓ dialogue is more important than argument። ዘተ ልዕል ግርጭት ዝሓሸ እዩ ዝኸውን። እዚኣ ክንለምዳ ኣለና። ግርጭት ኣፈታትሓና ቅድሚ ሕጂ ተዛሪብና ኢና። ንቅድሚት ዝመጽእ ንህዝቢ ቁም ነገር ዘበጽሕ ክኸውን ኣለዎ እምበር፣ ንዮ ቅድሚ ሕጂ ከምዚ ኢሉኒ ከምዚ ኢለያ ዝበሃል የብሉን። ኢሳይያስ ነዚ ድኽመትና ስለ ዝፈልጥ እዩ ደጋጊሙ ነታ ቁስሊ ጨው ዝውስኸላ በርበሬ ዝውስኸላ ዘሎ። ነዚኣ ሎሚ ዘበን ክንሓልፋ ኣለና። እዞም መንእሰይ ኣብ ቀልሲ ዘለዉ ነዚ ዝምልከት ሕጂ ዝዛረቦ ዘለኹ ድማ ኣብ ኣሜሪካ ኣብ ኣውሮፓ ዘለኹም ሓድሽ ጸኒሕና ማለት ልዕሊኹም ፈላጥ ኢና ማለት ኣይኮነን። ሓቦ ኣለኩም፣ ግን ብዘይ ፍልጠት ሓቦ ቦታ የብሉን። ሆምወርክኩም ስርሑ፣ ተረዳድኡ፣ ተቀራረቡ። ካልእ ዓረብኛ ትፈልጡ ኣሕዋትና፣ ኣነ እድለኛ ኣይኮንኩን። I hope someday ክመሃሮ ተስፋ ገብር። ግን ነዚ ሚድል ኢስት ዝወፅእ ዘሎ ኩነታታት ልዕሌና ነቶም ጋዜጠኛ ኤዲቶሪያል ገለገለ ቻሌንጅ ምግባር፣ ኣብ የመን ዘሎ ጋዜጣ፣ ኣብ ካልእ ዓዲ ዘሎ ጋዜጣ ኣርቲክል ጽሒፍካ ምስዳድ ኣሎ። ኣትሊስት እንታይ እዮም ዝብሉ ዘለዉ ክብሉ ክንገብር ክንክእል ኣለና። ኣብኡ ዝዋስኡ እንተሎ ኤርትራውያን ኣነ ኣይፈልጦምን እየ፣ ግን I think it's one of the big task። ጀርመን ዘለኹም ብጀርመን ዝመጽእ ዴስ ቢጌል ጋዜጣ መልእክቲ ሓደ ሰለስተ ኤዲቶሪያል ክወፅእ ዝክእለሉ ነገር፣ ኣብ እስራኤል ዘሎ ሚድያስ ኣለዉ ንኤርትራውያን ደብዳቤ ዝቅበሉ ዝጽሕፉ። ኣብ ኩሉ ካምፔንና መራሕቲ በይንና ክንኸውን ክንክእል ኣለና። ግዴና እሱ እዩ። ካልእ ቅድም፣ ገምጋም ክትገብሩ ኢኹም ናይዚ ፓልቶክ ካብቲ ኣጀንዳ ምናልባት ውፅእ ይኸውን። ብቐዳማይ ተሓጉሸ ክልተ ገዛ ኣዲሞም ንኩሎም ትዕድሞም ከምኡ እንተትገብሩ ጽቡቅ እዩ። ግን ከምኡ ንኽብል ናይ ኮንፈረንስ ናይ ፓልቶክ ኦርጋናይዘርስ ን ሊደርስ ድማ ኮይኑ ጌጋታት እንተሎ ተዓሪሙ ዝተፈላለዩ ሓሳብ ምህላው ጽቡቅ ከሎ ግን ጆይንትሊ ሓደ ሓደ ግዜ ካምፔን ኣጌንስት ስርዓት ክንገብር ከለና ኩሉ ሓደ ገጽ ኮይኑ ክሰርሕ ክእል ኣለዎ። ነዚኣ ክንሰርሕ ኣለና እብል ኣለኹ። ኢን ዲቴል ዝከኣለኒ ክምልስ ሬዲ እየ። ኮልድ ሒዙኒ ነይሩ፣ ግን እዛ ገዛ ሓቲታትኒ ኖ ኣይብለኩምን እየ ዝብል ቃል ሂበ ስለ ዝነበርኩ ሎሚ መፅየ ኣለኹ ምሳኹም ማለት እዩ። ሓንቲ ነገር ክብላ ደሊ፣ ወርልድ ሪፖርት ናይ ኢኮኖሚክስ ብዙሕ ዕድል ረኺበ ነቢበ። እንታይ ተማሂረ ኣለኹ? እዚ ኢኮኖሚ ናይ ኤርትራ ብፍጹም ንቕድሚት ክኸይድ ኣይከኣለን። 30% ኤክስፖርት፣ 60%፣ 70% ኢምፖርት ዝገብር ኢኮኖሚ ክቐጽል ኣይክእልን እዩ። ነዚ ኩሉ ከቨር ዝገብር ዓዲ ድማ ካልእ ዓዲ ኣይርከብን እዩ። ዜርፎር ፋይናሊ ንዲክቴተርስ ዘንበርክኮም ናትና ጭርሖታት ከይኮነ፣ they can't manage the economy, the economy collapses, then ናይ ኩነታታት ናይ ለውጢ ባክግራውንድ ይፍጠር ማለት እዩ። ንዕኡ ንሕና ነቲ ዓለም ክነእግቦ ዘለና፣ ሶሪ፣ ኣቲና ተሓባቢርና ምስ ኣሕዋትና ክነማሓሽ እምበር፣ ከምዞም ካልእ ዓድታት ብ8 ብ23 ተፈላሊና ውግእ ዘይንኣቱ ምዃንና ክንእምን ኣለና። እቲ እውን ኣቀራረባና እዩ። ብህዝባዊ መንገዲ ስርዓት ክቕየር ኣለዎ ክትብል ከለኻ፣ ብወተሃደር ከንበርክኾ ከለኻ፣ ንህዝብኻ፣ ነቲ ህዝቢ ሰምዓካ ደሊኻ ኤርትራ ህዝቢ ይጠቕመካ ክኾኑ። ኣብ ኢንተርናሽናል ሚድያ መጺኻ ብዞም ዘመን ዘሎ ሁኔታ ግን ወተሃደራዊ ከነንበርክኮ ኢና ክንብል ከለና፣ ብናቶም ዓይኒ እንታይ እዩ ዝረኣዮም ዘሎ? ክራይሲስ ክቕጽል እዮም ዝረኣዮም ዘሎ። ሶ ኣብቲ ፓብሊክ ሪሌሽን ፕሬዘንቴሽን ድኽመታት ይረኣይ ኣሎ። ንዕኡ ግን ፖለቲካል ኣድቫይዘርስ ዘለዎም ውድባ እንተለዉ፣ ምስ ኣማኸርቶም ክማኸሩ ኣለዎም። ወላ እናገበርካ ከላ ዘይተዛረበ ብዙሕ ነገር ኣሎ። ሓይሊ ኣለኒ፣ ንስኻ ሓይሊ የብልካን ኢልካ ኣብ ውሽጢ ተቃውሞ ዘሎ ባላንስ ጃህራ ምግባር እንተኮይኑ ኣይሰርሕን እዩ። እቲ ሚድያ ሎሚ ኣብ ንኤርትራውያን ጥራይ ዝቐርብ፣ ንወፃኢ ዓዲ ዝቐርብ የለን። ሕጂ ንዛረቦ ዘለና፣ we don't know who's listening, it doesn't matter። ሕጂ ቃልና ጽባሕ ኣብ ዝኾነ ቦታ ክጽበየና እዩ። እሞ ተሓቢእኻ ዝግበር ነገር ሎም ዘመን የለን። እቲ ዘረባና፣ እቲ ክራፍቲንግ ኦፍ ካምፔን ናትና እምበር፣ ኢሳያስ ኣብዚኣ ሚድል ኢስት ዘላቶ ጫው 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 ተወሰነት እያ። እታ ክሪቲካል ስትራቴጂክ ነገር ኣብ ኢትዮጵያ ባላንስ ድሕር ተቐይሩ ዝመጽእ ንሕና ተቃውምቶ ይኹን ኩሉ ነገር ካልእ ጉዳይ እዩ። ነዚ ዓይንና ጠሚትና ክነንብብ ኣለና፣ ክንርኢ ኣለና፣ ክንልብም ኣለና። እቲ ካልእ ቅድም ዝበልኮ እዩ። ኣብ መንጎ ተቃውሞ ኣነ ዝቅበሎ ዘይክእል፣ ኣምሹር ኣሕዋት ኣብዚ ገዛ ኣለኹም ኩልኹም 242 ሓደ ልዕሊ ሓደ ሃገራዊ ኮይኑ ክቐርብ ክትሪኦ ከለኻ ዘሕፍር እዩ። ካልኣይ፣ ኣነ ኩን ኣማየ ንዝበለ ትሕት ሃገራዊ ኢኻ ኢልካ ዘረባ፣ እዚ ናይ ብድኤን ናይዚ ኣሮጋንስ፣ ናይ ከበሳ ኣሮጋንስ እዩ። ኣይተሓዙለይ። ንዝኾነ ሳሆ ይኹን ዓፋር ይኹን ተበዲለ ኣለኹ ክብለካ ከሎ፣ እዚ ሓወይ እንታይ ተበዲልካ፣ ብሓንሳ ኮይንና ጸገም መፍትሒ ክንረኽበሉ ክትብል እምበር፣ እዚኦም ትሕቲ ሃገራውያን እዮም። እዚኦም ንኤርትራ ፋ ከብሉ እዮም። ብኢትዮጵያ ተመዊሎም እዮም። ኢትዮጵያ ከምዚ ትገብሮም ዝብል፣ እስኻ ናጻ ኣእምሮ ክህልወካ፣ ካልእ ህዝቢ ግን ናጻ ኣእምሮ ዘይብሉ ጌርካ ምቕራብ፣ እዚ ሕማም ናይ በረኻ ሕማም ድማ፣ ስፔሻሊ ኣይተሓዙለይ፣ ፊሊንግ ናይ ሰብ ክጎድእ ኣይደልን እየ፣ ናይ ከበሳ ኣሮጋንስ እዩ። ትዕቢት እዩ። እዚ ትዕቢት ንኢሳያስ ኣፈወርቂ ኣብዚ ብጽሒዎ ኣሎ። ንዓና ምስ ኣሕዋትና ዘሎ ጸገም ሰላም ምስ ረኸብና፣ ሕጊ ምስ ነገሰ ክንፈትሖ ዘይንክእል ነገር የለን ኢልካ ኢኻ ትብገስ እምበር፣ ንዕኦም፣ እዚኦም ከምዚ ድሕር ጌርካዮም ጽባሕ መጺኦም፣ በይንና ክንኸውን ንብለካ ኢና። ሕሰቦ እሞ ንስኻ ሎጂስቲክሊ ዓፋር ከም ህዝቢ ዓብዪ መሬት ኣለዎም ከም ህዝቢ። ምሽ? ግን ዋላ ፍርቂ ሚልዮን እንተኾይኖም፣ ምስ ኩሉ ህዝቢ ኤርትራ ኮይኖም፣ ሪዝነብል ዝኾነ ማእከላይ ገቨርንመንት፣ ግን ድማ ፍሪደም ናይ ኩሉ ዝኣምን፣ ውሽጣዊ ጉዳዮም ዘመሓድሩ ሁኔታ እንተዝፍጠር ኣይምሓሸን ኢልካ ኢኻ። ዴሞክራቲክ ማይንድ ድሕር ኣለካ፣ ኣብ ናይ ዋን ማን ዋን ቮት ጥራይ ኣጻጺኻ ነገር፣ ካልእ ነገር ኩሉ ትሕቲ ሃገራዊ ዝበሃል ዘረባ፣ ሎሚ ዘመን ካምፔን ክንገብረሉ ዝግባኣና ክዕጸው ዘለዎ ዘረባ እዩ። We have to challenge it at its root። ካብ በረኻ ዝመጸ ንባንዴራ ተባሂሉ ተጠቕሊሉ ዝነበረ ሃገራዊነት ሕጂ እናተሸረፈ ኣበይ ይመጽእ ኣሎ? ንኻልእ ህዝቢ ንምጭቋን፣ ንኻልእ ህዝቢ ንምንኣስ እዩ። እዚ ጠባይ ናይ ቃልሲ ኣይኮነን። Those are our people. ኦኬ? ኣብ ህዝብና ድማ ከም ገዛ፣ ተፈላለየ ገዛ ዘሎ፣ ኣብ ሓንቲ ዓዲ ከይድካ ላዕለዋይ ታሕታዋይ ዝባል ተፈላለየ ዓሌት ኣብ ህዝብታ ምህላው ሓድሽ ክኾነና የብሉን። ከመይ ጌርና ማኔጅ ንገብሮ ንዚ እምበር፣ ፍርቆም ኣብ ላዕሊ ኩርሲ ኮፍ ኢሎም፣ እቲ ታሕተይ ኮይኑ ዘረባ ዝቕበል ዝድርበየሉ ህዝቢ ድሕሪ ሕጂ ኣብ ኤርትራ ኣይህልውን፣ ክህሉ የብሉን። እሞ እዚ ናይ ፊሊንግ ናይ ሻዕብያ ማይነስ ኢሳያስን ጉጅልኡን ሒዞም ዝብገሱ ዘለዉ፣ እዚ ዓይነት ዲስኩር ዘብዝሑ ዘለዉ፣ ካብቲ ሓደ it is not acceptable ክንብሎም ዝግባእና እዚ ዓይነት ዘረባ እዩ። We have ideologically to challenge them, expose them, and then makes them realize they're making a big mistake. እዚኣ እላበወኩም ኣነ። My advice at the end of the year እንተሎ ካብ ሓውኹም ዝብላ ነገር እንተላ እዚኣ እያ። ኩልና ስቴክሆልደር ኢና። ብዘየገድስ ከመይ ኣብ ጠረጴዛ መጺኡ ሓደ ሰብ ኣጀንድኡ ሪዝነብል ክኸውን ዲስከስ ትገብር። ኣናኢስካ ኢሳይያስ ኣልጊስና እታ ነገር ዝነበረት ክትቅጽል እያ ትብል እንተኾይንካ፣ እሱ ሕጂ እቶም ዓለም ዘይጽበይዎ ዘሎ ሕንፍሽፍሽ ከምኡ ጌርካ ኢኻ ተምጽኣ። ከምኡ ጌርካ ኢኻ ተምጽኣ። እዚኣ እያ ድማ እታ ተንኮል፣ እታ ሕንፍሽፍሽ ተምጽኣ። ይሕለፍ እሞ እዚ ስርዓት ዝኾነ ጠረጴዛ ኮፍ ኢልና ዝእረይ ክንእርዮ ኢና። ነፍሰይ ከመሓድር ዝበለ እንታይ ሓጢኣቱ? ገዛኻ ኣይተመሓድርን ኢለ ንኣመቸ ዲስኩር ገብረሉ ድየ? ግን ዘራኽበና ኣሎ። መንገዲ መኪና ክዝውር ከሎ ትራፊክ ሎ ተኸቲሉ ክኸይድ ኣለዎ። ገዛ ክካረይ ከሎ ናይ ገዛ ክራይ ውዕል ኣሎ ንኹልና ዝጥርንፈና። እሞ ግን ንገዝኡ ግን ጠርኒፉ ከመሓድር መሰሉ እዩ። ንሓደ ሰብ ውልቀ ሰብ ከምኡ ድሕር ፈቒድና 10,000 ሰብ ብሓደ ክንነብር ኢና፣ ሓደ ኤርያ እዩ ዘለና፣ ቋንቋ እዩ ዘለና፣ ሓደ እዩ ሕብረትና። እሞ ንዓናስ እቲ መንግስትስ ውሽጣዊ ጉዳይና ከነመሓድር ሙሉእ መሰል ክወሃበና ኣሎ እንተ ኢሎም፣ ኖ፣ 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 ኣይኮነን። እዚ ትሕቲ ሃገራዊነት ኢልካ ናይ በረኻ ካድሬ ስኩል ዝኮለሶም ኣጀንዳ ሒዞም ዝዘሩ ብዙሕ ኣለዉ። This period is finished. It's done. እምበኣረይ እታ ቅድም ዝፈራሕናያ ኢራቅ፣ ሲርያ፣ ገለ እናረኣዩ ዓለም ዝብሉና ዘለዉ ቁጽርና 36 ውድብ ስለ ዝኾነ ኣይኮነን። ዘረባና ተፈላለየ ስለ ዝኾነ እዩ። ኣጀንዳና ቅደም ተኸተልና ንህዝቢ ኣጀንዳ ዝሰርሕ ንቕድሚት ገይሩ፣ እቲ ካልእ ውሽጥና ገዛና ዓጺና፣ መስኮታት ዓጺና፣ ደገ ዓጺና ውሽጥና፣ እዚኣስ ድሕሪ ሕጂ ኣይንብላ ኢና። ግደፋ እዚኣ ኣብ ውጻኢ እምበር ዝኾነ ነገር ንውሽጥና ንሓደ ንሓደ ንሓርም ኢና ነውጽኦ። ጽባሕ ኣብ ዕዳጋ ከም ዘሎ፣ ቪድዮ ረኽቡ፣ ቴሌኮንፈረንስ ረኽቡ፣ ኩሉ ነገር ዝረኽብሉ ቴክኖሎጂ ዘለዎም። እሞ ሎሚ ዘመን ውሽጥን ወጻኢ ዝበሃል ላይን ዲማርኬሽን ዘይብሎ ዘመን ኣይኮነን። እሞ ክንዛረብ ከለና ንሓደ ኤርትራዊ ኣናኢሰ ልዕሊኡ ክዕብልል እየ ዝብል፣ ክሕብን እየ፣ ልዕሊኡ ሓያል ክኸውን እየ፣ ልዕሊኡ ኣነ ጽቡቅ ገይረ ክረኣየ፣ ማርኬት ክረክብ እየ ዝብል ዘሎ ዓሻ ኣርሒቁ ዘይሓስብ ጥራይ ዝኸውን። እሞ ኤቭሪቲንግ ንኤርትራ በሲሉ ኣሎ። ሬቮሉሽነሪ ኮንዲሽን የለን። ክሪቲካል ማስ ግን ኣሎ። ነቲ ክሪቲካል ማስ ኣብ ጽቡቅ ክንምልሶ እንተኾይና፣ እቶም ወጻኢ ዘለና ሎም ኔክስት ይር bring your voice together. I wouldn't say bring all your organizations together. Bring your voice together. Know your priorities፣ ቅደም ተኸተልኩም። ኤክስፖዝ ጌርና ኣለና፣ ዲፖዝ ክንገብሮ ግን ኣይከኣልናን። ምኽንያቱም እቶም ትሕግዙና ክትመርሑና ንጽበየኩም ቅደም ተኸተልኩም ክሊር ጌርኩም ሓደ ሜሴጅ ኣሕልፉ። ወከልትኹም ኢንተርናሽናል ቱር ክገብሩ ኣለዎም። ናይ ባጀት ጸገም እንተሎ መልእክትኹም ንገሩና፣ ዝረብሕ እንተኾይኑ ስፖንሰር ክንገብረኩም ንክእል ኢና ንብል። መንግስቱ፣ መልእክቶም ዘይረብሕ እንተኾይኑ ስፖንሰር ኣይንገብርና። ይትረፉ ኣብ ዘለዎም ከም ድላዮም ኮፍ ኢሎም፣ እንዳ ኮፍ ኢሎም እንዳ ሻሂ ኮይኖም ይዛረብዎ። ንህዝቢ ዝጠቅም እንተኾይኑ ሓላፍነት ኣለና። ጥርኑፍ ሓይሊ ድሕር ሰዲዶም፣ እወ፣ እዚ ጥርኑፍ ሓይሊ ክስማዕ ኣለዎ። ኮንግረስመን ቀጸሮ ንገብረሎም፣ ሴኔተር ንራኸቦም፣ ንኹሉ ንብሎም። እምበኣረይ እዚኣ ዓድስ ለባማት ኣለዋ ክበሃል ክክእል ኣለዎ። ተንኮለኛ ኣለዋ፣ ዲክቴተር ኣለዋ፣ ሓራዲ ቀታሊ ኣለዋ፣ ዓፋኒ ኣለዋ ዝብል ብኢንተርናሽናል ዶክመንት ብኩሉ ገጹ ወጺኡ ኣሎ። ሕጂ ጠፊኡ ዘሎ ሪዝነብል ዝኾነ፣ ሴንስብል ዝኾነ፣ ኣርሒቑ ዝሓስብ፣ ለቢሙ ዝኸይድ፣ ዲፈረንሱ ሚኒማይዝ ዝገብር ኣልተርኔቲቭ ሲስተም ከመጽእ ዝክእል ኣሎ ክበሃል ክክእል ኣለዎ። ነዚኣ ሓደ ልዕሌና ሃገራዊ ኮይኑ፣ እቲ ሓደ ትሕቲ ሃገር ኮይኑ ኣይኮነን ዝመጽእ። It doesn't work that way. We have to trust the people of Eritrea. እዚ ኩሉ መሳርያ ዓጢቆም ነንሕድሕዶም ኣይተቃተሉን። እዚ ኩሉ በደል በዲልዎም ሱቕ ስለ ዝበሉ ኣይቆሰሉን ማለት ኣይኮነን። ቆሲሎምን ፈረቓን። ንሳቶም ኣብ ዓዲ ንጽናሕ፣ ንስኻትኩም ደቅና ተስፋ እንተለኩም ወጻኢ ዓዲ ከይድኩም ናብራኹም ቅጸሉ። ቀደም ኣደ ምሓራ ተሰዲዶም ኢሎም ዘንጸርጽሩ ዝነበሩ ኤርትራውያን ሕጂ ንደቆም ወጻኢ ዓዲ ኪዶም ከዋፍሩ። ከም ናተይ ኣዝማድ ሕጂ ሪኦ ዘለኹም ኣብ ሙሉእ ኣውሮፓ ሪኦ ኣዝማደይ ዘለዎም እሞ ሪኦ። ቀደም ኣቦይ ኣብ ኢትዮጵያ ከይዱ ተባሂሉስ ብዙሕ ዘረባ ዝዝረቦ ዝነበረስ ሕጂስ ኩሎም ኣብ ዓዶም በጺሖምስ ደሓን ኣለዉ ጽቡቕ እዮም ዝበሃል። ኣበይ እዚ ሳይኮሎጂካል ተርን መጺኡ ይብል ኣለኹ? ብሰንኪ እዚ ስርዓት እዩ። እዚ እውን ኮይኑ ግን ክንካታዕ እንተውዒልና ፍቕሪ ስለ ዘለና እምበር ፍቕሪ ስለ ዘለና እዩ። መንዱስ ናይ ዓጋመ ኣክሰንት ጽቡቕ ኣክሰንት እዩ። እዚ ናይ ተራቦሎ ወዲ ሹቕ ኣክሰንት ስለ ዘይኮነ ዲኻ ተንጸርጽር ዘለኻ? ደሓን። ኣነ ብዝከኣለኒ ወጻእ ተወሊደ፣ ቋንቋይ ተማሂረ፣ ቋንቋይ ፈሊጠ ንህዝበይ ክካታዕ ይግብኣኒ ኢለ እዛረብ ኣለኹ። ንስኻ ናይ ላንጉጅ ኤክስፐርት ተኾይንካ ረዙሜ ስደደለይ፣ ክመሃር ካባኻ። ኦኬ፣ ታንክ ዩ። እሞ እንታይ ክብለኩም እየ፣ ከሕጽረኩም፣ እዚ ኩሉ ሎሚ ዘመናዮም ተሓጉሸ እየ ዘለኹ። ተሓጉሸ እየ ዘለኹ። ንምንታይ በሉኒ ይመስለኩም? I say to myself, you know what? እዚ ህዝቢ እኮ the hell with it ኢሉ ኩሉ ነናብሮ ምገበረ። ቡና ቤት ተኸድካ፣ ሓዘን ተኸድካ፣ ኣብ ኩሉ ኸድካ ብዛዕባ ህዝቡ ይዛረብ ዘሎ። እንታይ እዩ ገዲኡ ዘሎ? What's a big vacuum ኢለ እንተበልኩ፣ the failure of leadership እዩ። ሊደርሺፕ ነዚ ኩኔታ ዝኸውን ፍሬንድሺፕ፣ ሊደርሺፕ ኦፈር ክንገብር ኣይከኣልናን። ካፓሲቲ የብሉን። ናይ በረኻታት ቀልስና ጽቡቕ እንዲ ነይሩ። ነዚ ሎሚ ዘመን ናይ ዲሞክራቲክ ትራንዚሽን ዘመጽእ መሪሕነት ጥርኑፍ ዝኾነ ዝከባበር ንጽባሕ ንህዝቢ ኤርትራ ኣሚኑ ክምርቐኒ እዩ ዝብል ኣየብጻሕናን። ከምኡ ክሳብ ዝኾነ ሕጂ ኣትሊስት ሓድሽ ነገር ሪአ ኣለኹ። ብሎክ ፎርሜሽን ዝመጽእ ኣሎ። ተመስገን። This is good። ውድቀት ናይ መሪሕነት እዩ፣ ድኽመት ናይ መሪሕነት እዩ ዘለና እምበር ናይ ድሌት ለውጢ ኤርትራውያን ካብ ቀደሙ ላዕሊ ኣሎ። ኣነ ዝፈልጦም ደጋፊ ናይ ስርዓት ዝነበሩ ቅድሚ 2 ዓመት ኩሎም ተገምጢሎም ኣለዉ። ግን ዝመርሕ ድማ ኣይንርኢን ኣለና ብሉ ኣለዉ። ፍርቆም ንተንኮል ንፕሮፓጋንዳ ነቲ ስርዓት ዘምሃሮም እዩ። ፍርቆም ግን ብሓቂ መሪሕነት የድልየና ይብሉ ኣለዉ። እሞ ነዚኣ ናምበር ዋን ሕቶ ክንመልኣ ክንክእል ኣለና። ፎሪን ፖሊሲ ክእለት ዘለዎም ኬፓቢሊቲ ክነዳልው ኣለና። እዚ ግርጭት ኣፈታትሓና ክመሓሽ ኣለዎ። ኣብ ጎረቤት ዓዲ ኢትዮጵያ ዘለና ሪሌሽንሽፕ ምስ ኩሎም ዓድታት ክህልወና ክንሰርሓሉ ኣለና። እቶም ንዓና ከም ጠርነፍቲ ኮይኖም ነብሶም መዚዞም ዘለዉ እንተለዉ እንታይ ንብሎም ኣለና? ንዓኹም ክንጥርንፈኩም ሓላፍነት ወሲድና ዝብሉና ዘሎ ኣይሃብናኩም ሓላፍነት ኢና ዘለና። ነብስኹም እሞ ተጠርነፉ፣ ኣጀንዳኹም ክሊር ግበሩ። ዜን ንኩሉ ኤርትራ ማዕረ ኮይንኩም ኣብ ኣዲስ ኣበባ ድሕር ኣሎ ኤርትራ ኣብ ኣዲስ ኣበባ ሄድኩም ኮፍ ኢልኩም ተዛረቡ። ኣብ ቱርክ እንተሎ ቱርክ ከድኩም ተዛረቡ። እዚኣ እያ ክትበሃል ዘለዋ። ኣብ ደለይናኩም ቦታ ጥራይ ኢኹም መጺኹም ተዛረቡና ድሕሪ ኢሎም፣ እዚ ኣናዘር ፎርም ኦፍ ኣሮጋንስ ኮይኑ ስለ ዘሎ ነዚኣ ቻለንጅ ክንገብራ ንክእል ኣለና። ኣካባይ ተኣካባይ፣ ጠርናፋይ ተጠርናፋይ ኣይኮነን። ኩሉ መሪሕነት ሓላፍነት ውድብ ዘለዎ should be advised, consulted። እዚ ኣኸባስ ከመይ ጌርና ኣበይ እንተንገብሮ ንሕሽ ይበሃል ኣሎ። ኣብዚ ወሲንና ኣለና፣ ኣብዚ ኢኹም ትገብርዎ ዝበሃል፣ እንታይ እዚኣ ብርኩታ ገለላታ ዲኹም ትብልዎ? ከምኡ ይመስለኒ። Therefore ሓንቲ ለበዋ ዘፋ እዚኣ ጥራይ እያ። Nobody has the right to tell us where to meet, how to meet. Or ንሕና ገንዘብ ስለ ዘለና፣ ንሕና ጠርነፍቲ ናትኩም ስለ ዝኾንና ሓራይ በሉና ዝብል ዘረባ sheer arrogance ምዃኑ ከይሓብኣኹ ክኸይድ ኣይደልን እዩ። ካልእ ጸገም ናይ ኤርትራውያን ዝፍታሕ ብፖለቲሽያን ጥራይ፣ ብፖለቲካል ውድባት ጥራይ ዝብል እምነት ዘለዎም ድማ 180 ዲግሪ ይጋገዩ ኣለዉ። ንኹሉ ኤርትራ ጠርኒፍካ እውን ከቢድ እዩ ዝኸውን። እዚ ትራንዚሽን is not ናይ ፖለቲካል ኣጀንዳ ናይ ውድባት ጥራይ ኣይኮነን። ናይ ህዝቢ፣ ናይ ሲቪክ፣ ናይ ኢንዲቪጁዋል ምሁራት፣ ናይ ኩሉ እዩ። እሱ እዩ ዝፈትዎ። ትራንዚሽን ካብ ዲሞክራሲ፣ ካብ ረቮሉሽን ዝፈልዮ እሱ እዩ። ረቮሉሽን ዝገብሩ እንተኮይንኩም፣ ረቮሉሽን ዝመርሑ ፖለቲካል ውድባት እዮም ብዙሕ ግዜ። ኣብዚ ትራንዚሽን፣ ዴሞክራቲክ ትራንዚሽን ንሓስብ እንተኮይንና፣ ምስቶም ውሽጢ ዘለዉ ለውጢ ዝደልዩ ተረዳዲና ድሕር ኮይኑ፣ the agenda is completely different። ወነንቲ ፖለቲካል ውድባት ሲቪክ ሪሞርክ ክኾኑ ዝሓስብ ግሩፓት እንተለዉ ክደፍዎ ኣየዋፅኣኩም ንብሎም ኣለና። እዚኣ እያ። ካልእ ሕቶታት እንተለኩም ምልሰኩም እየ። ታንክ ዩ። ኣነ ተማሂረ እየ ኣብዚ ገዛ ብምምፃእ። ንጹሃት ኤርትራውያን ብሓቂ ህዝቦም ዝፈትዉ ጊቭ ኣፕ ዘይገበሩ ከም ዘለዉ ንዓይ ሞራል ኣሰኒቖምኒ እዮም። ኣሰኒቕኩምኒ ኢኹም። ታንክ ዩ ብለኩም። ካብዚኣ ላዕሊ ብዙሕ ክዛረብ ኣይደልን እየ። ሕቶ እንተለኩም ክምልሰኩም እየ። ታንክ ዩ ሶ ማች። ታንክ ዩ። ኦኬ፣ ሕራይ፣ ስዩም፣ ናይ ብሓቂ ብጣዕሚ ጽቡቕ ዝኾነ ኣስተምህሮ እዩ ናይ ሎማዓንቲ። እቲ ገምጋማት ዝኸይድ ዘሎ ኣከባቢና፣ ጽቡቕ ገይሩ ሓሳቡ ኣካፊሉና ኣሎ። እቲ ትንታነ ናቱ እንታይ ከም ዝኾነ፣ እቲ ዝኸይድ ዘሎ ምቅይያራት ዝበሃል፣ እቲ ጂኦፖለቲክስ ብሕልፊ ናይ ሳውዲ ኣረብያን ኮኣሊሽን ዝብልዎ ምስቲ የመን ዝተተሓዘ፣ ከምኡ እውን ምስ ዩሮፕ ዝገብሮ ዘሎ ስርዓት ናይ ገለገለ ሎቢስት ኦርጋናይዜሽንስ ዝገብሮ ዘሎ ምንቅስቃሳት ካብ ምንታይ ዝዓለመ፣ ድሕሪኡ ከዓ ውፅኢቱ እንታይ ክኸውን ከም ዝኽእል ካብቲ ናይ ስርዓት ባህሪ ትዕዝብቲ ተበጊሱ ከዓ ናቱ ሓሳባት ኣካፊሉና ኣሎ። እስኪ ኣብዚ ከዓ ተመርኪዝኩም ሓሳባትኩም ግለጹ። በብሓደ ማለት እዩ። እንታይ ይመስለኩም እቲ ዝኸይድ ዘሎ ናይቲ ስርዓት፣ ከምኡ እውን እቲ ንሕና ከም ደለይቲ ፍትሒ ኣበይ ኣበይ ከም ዝኾነ ተሓጓፋትና ብሕልፊ ኣብ ሎቢንግ ስራሓት ክንጽመድ ከም ዘለና በብከባቢና ገሊጹልና ኣሎ። እቲ ስርዓት ኣተኪሩለን ዘለዉ ብቐንዲ ከዓ ኣብዚ ሕጂ እታ ናይ ሂውማን ራይትስ ኮሚሽን ንዓኣ ንምውዳቕ ዓብዪ ጻዕሪ ይገብር ይንቀሳቐስ ከም ዘሎ፣ ገሊጹልና ኣሎ። ስለዚ ኣብዚኣት በብሓደ ንሳትኩም ከዝረኣየኩም እቲ ዝኸይድ ዘሎ ኩነታት ብሸነኽኩም ርእይቶታትኩም እንታይ ይረኣየኩም? ምስቲ ክብሎ ዝጸንሐ ይመሳሰል ዶ ወይ ከዓ ኣብኡ ዝጎደለ ኣሎ ዶ? ምናልባት ስዩም ዘይረኣዮ ነገር እንድሕር ኣሎ በቲ ናትኩም ከዓ ርእይቶታትኩም ክትገልጹ ትኽእሉ ኢኹም። ኦኬ፣ ወዲ ባሽኖ ማይክ ንዓኻ። እስኪ ኣለኹ ዶ ማይክ? ሰላም ስዩም። ብቐንዱ ሕቶ እንድሕር ኣለኩም ከዓ ኣብ ሕቶ ኣተኪርና መጀመርያ ሓደ ናብ ርእይቶ ንከይድ ኢና። ኦኬ። ኧረ ሕቶ፣ ሕቶ። ስማዕ ኣለኹ ዶ? ስማዕ ኣለኹ ዶ? ሕራይ፣ ሲቪክ ማሕበር እንተኾንካ፣ ኣነ እኳ ጽሑፋትካ እከታተል እየ ኣብ ኣዝማሪኖ.com። ሲቪክ ዲሞክራሲ ኤንድ ጃስቲስ እንተኾንካ፣ ንምንታይ ኒውትራል ዘይትኸውን? ንኣብነት በዓል መስፍን ሓጎስ ወይ እዞም ህግደፍ ዝነበሩ ኢሳያስ ይኹን ወይ ፎሬን ሲክሬት ሶሳይቲ፣ ሳይኮሎጂካል ማኒፑሌሽን ወይ ስነ ልቦናዊ ሴራ ገይሮም ከም ቪክተም ተጠቂሞምሎም እንተኾይኖም፣ ንምንታይ ሳይድ ትወስድ? ድሕር ሲቪክ ኤንድ ዲሞክራቲክ ኮንካ፣ ንኹሉ ነቲ ኮላተራል ዳሜጅ ናይ ህግደፍ፣ መን እዩ ተሓታቲ፣ እቲ ዝግበር ኩሉ ስነ ልቦናዊ ሴራ፣ ዲክታተርሺፕ ኣብ ፊውቸር፣ ኮላተራል ዳሜጅ ሓዋዊስካሲ፣ ኒውትራል ክትከውን ዶ ትኽእል ኢኻ ንስኻ? ምኽንያቱ ሳይድ ሒዝካስ ከመይ ጌርካ ኢኻ ነቲ ኩሉ ኮምፕሌክስ ዝኾነ ናይ ታሪኽ ሰውራን ኣመጻጽኡን፣ ድሕር በዓል ኢሳያስ እውን ንባዕሎም ድሕር ኣንደር ኮንትሮል ሆስተጅ ኦፍ ፖለቲክስ ከም ዝበሃል ናይ ጽዮናውያን ናይ ገለ ሕሜታታት ኣሎ እሞ፣ ሕጂ ሲ፣ እስኻ ከም ኒውትራል ኮንካ ሚዛናዊ ብዝኾነ መንገዲ ክትሪኦ ትኽእል ዶ? ማይክ ፍሪ። ኦኬ፣ ወዲ ባሽኖ፣ ኦልራይት። ኦኬ፣ ሰሚዕካ ስዩም ኣደም ከመይ ገይሩ ኣስዩም ከም ዝገበረ ከምኡ ዓይነት ረድሓን ቀጽል ስዩም። እወ፣ ሲቪክ ይኹን ውልቀ ሰብ ይኹን ቀሺ ይኹን፣ ምሁር ይኹን ዘይምሁር ኣብ ሃገራዊ ጉዳይ ኣብ ህዝቢ ጉዳይ ክመጽእ ከሎ ኒውትራሊቲ ዝበሃል ነገር የለን። እቲ ኣሰራርሓ ናይ ሲቪክ ኦርጋናይዜሽን ናይ ደቂ ኣንስትዮ ነርሲንግ ኣሶሲዬሽን እንድሕር ኮይኑ ነርስስ ዘጋጥሞም ጸገምን ሜዲካል ወርልድ ዘሎ ሁኔታ እዮም ዝምክቱ ዝዛረቡ። ፓርላማ ወከልቲ ገይሮም ናይ ነርሲንግ ደሞዝ ላዕሊ ክኸይድ ይቃለሱ፣ ሆስፒታል ኣብ ኤርትራ ጽቡቕ ክኸውን ይቃለሱ። ንሕና ኣድቮከሲ ሲቪክ እንድሕር ኮይንና፣ ኣድቮከሲ ማለት መሰል ጎዲሉ ንብል፣ ሎቢ ንገብር፣ ንኸይድ፣ ንዛረብ፣ ህዝቢ ኤርትራ ይብደል ኣሎ ንብል ኣለና። ኣብቲ ውልቀ ሰብ ከምዚ ቅድሚ ሕጂ ዝዛረብ ሰሚዐካ ነይረ። ንሓደ ከለ ክሪሚናል እዩ ኢለ ኣነ ካብ ኣፈይ ኣውፂኤ ኣይዛረብን እየ። ሕጊ ዘለዎ ዓዲ ኤርትራ ጥራይ እያ። ፖለቲካል ካተጎራይዜሽን ንሓደ ሰብ ክገብር ይክእል እዩ። እዚኦም ምስዚ ስርዓት ዝነበሩ እንታይ ገለ ገለ ክብል ይክእል እዩ። ኣነ ግን ከም ግሩፕ ክራይም ዝግበር ፖለቲካል ፓርቲ ጸገም ኣለዎ። ንኣብነት ናይ ኢራክ ኣሜሪካ ካብቲ ዝገበረቶ ዓብዪ ገበን ሓጢኣት ዝበልክዎ ኣነ ኣብ ሶቪየት ዩኒየን ኮሚኒዝም ኮላፕስ ምስ ገበረ ናይ ኮሚኒስት ፓርቲ ቀጺሉ ሜምበሩ ሞኖፖላይዝ ዝገበርዎ ቢልዲንግ ንብረት ኩሉ ኣረኪቦም ከም ውድብ ከም እንደገና ኤ ኢሎም ጀሚሮም ብእግሮም ተጠርኒፎም ካንዲዴት ኣቕሪቦም ኣለዎም። ሻዕብያ ነበርና ዝብሉና ኣሕዋት ይኹን ኩሎም ጽባሕ ናይ ሻዕብያ ነበር ካብ ዝብልዎ ኣትሊስት ከም ኤርትራዊ መሰል ስለ ዘለዎም ሻዕብያ ኢና ኢሎም እንተመፂኦም እቲ ዝመፅእ ፓርላማ ኩሉ ሻዕብያ ዝገበረቶ ኣብኡ ዝነበረ ሓጢኣተኛ ይብለን እዩ። ከም ቱርክ ድማ ከም ኢራክ ድማ ኢራክ ካብቲ ሓደ ስትራቴጂካሊ ኣሜሪካ ዝገበረቶ ጌጋ ነዚ ፋሕፋሕ ዘምፅኣቶ እቲ ምስ ኣበለት ነቲ ኣርሚ ፋሕ ኣቢላቶ ነቲ ባዚስት ፓርቲ ላዕላይ መሪሕነቱ ኩሎም ኣሲራ እቶም ሪፎርም ዝደልዩ ውሽጢ ድምፆም እንተዘይተሰምዐ ነይሮም ሪኦርጋናይዝ ክገብሩ እድል እንተዝህቦም ኣትሊስት ዝሓሸ ቫኪዩም ከይፍጠር ምኾነ ነይሩ። ሕጂ ዝመፅእ ዘሎ ገምጋም እሱ እዩ። ንሕና ካብ ቀደም እውን እቶም ለባማት ፖለቲሽያን ንዲሞክራሲ ዝፈልጡ ኢሎምዎ እዮም። ኣነ እንታይ ክብለካ ደልየ ዘለኹ ሳይድ ኣይትውሰድ ኣይትበለኒ። ሳይድ እሞ ወሲደ ኣለኹ። ብሸነክ ህዝበ እየ ዘለኹ ኣነ። ንቶታሊታርያን ስርዓት ክቃወም ጥራይ ከይኮነ ብዝከኣለኒ ኤክስፖዝ ገይረ ክወድቕን ሕጊ ክነግስን ክቃለስ እንተዘይኮይነ ኣብዚ ቃልሲ ቦታ የብለይን፣ ክወፅእ ኣለኒ፣ ናብራይ ክገብር ኣለኒ። ሳይድ ምውሳድ እንታይ ትርጉሙ? ኣብ ዘለዉ ውድባት ዝበኣሱ ዘለዉ ኣቲኻ እዚ ዝሓሸ እዚ ዝሓሸ ይብለኒ። እሱ ናይ ኤርትራ ህዝቢ ውሳነ እዩ። ነቲ ህዝቢ ቃልሲ ዘይጠቅም ነገር ክገብሩ ከም ግሩፕ ከም ኩሎም ደስከልከል ክብሉ ደሪኻዮም ድማ እቲ you have a right ከም ካልእ ህዝቢ ኣይትመርሕዎን ኣለኹም፣ ዘድልዮ መሪሕነት ኣይትህብዎን ኣለኹም፣ እንቅፋት ትኾኑ ኣለኹም፣ ኣልግስውን ክሳብ ምባል መሰል ኣለና። ረሱ ንኢሳያስ ጥራይ ኣይኮነን። ሓደ ሓደ ግዜ ንዴሞክራሲ ብሓንሳብ እናተቃለስናስ ነቲ ተቃውሞ ትቃወሞ ይብሉካ። እዋ ንተቃውሞ ኣይኮነን፣ እቲ ተግባሮም እቲ ውሳኔኦም ድሕር ጌጋ መሲሉና of course we have a right to say no። ነቲ ስርዓት ጥራይ ኢኻ ትቃወም ዘለኻ ጥርነፍ ዘለካ? No ኣይኮነን። If you're a civil activist you oppose everything that's wrong። ሚዛን ግን ኣለካ። ብሸነካ ኮይኑ ዝቃለስ፣ ምሳኻ ኮይኑ ዝቃለስ ጌጋ ክገብር ከሎ ብክሪሚናል ደረጃ ኣምፂኻ ኣይትከሶን ኢኻ። ሓጢኣቱ ግን ጌግኡ ግን ክትነግሮ ዘይትክእል እንተኮይንካ ኣለኹ ፅቡቅ ኢሉ ክቕፅል እዩ። ኣድላይ ክኸውን ከሎ ረ ህዝቢ ድጋፍ ከሂቦም እውን ካምፔን ዝገብረሉ ግዜ ኣሎ። ቢኮዝ ካብ ጥቅሙ ጉድኣቱ ነቲ ህዝቢ ዝሃቦም ድጋፍ ኣብ ባዝሩም ኣትዮም ፍላሽ ዝገብርዎ እንተኮይኖም every day the result is nothing, the activity is everything ድሕር ኮይኑ ነዚ ተዓራርዮ ክትክእል ኣለካ። እዚ ስለ ዝገበርካ ሲቪክ ኢኹም እሞ ሪሞርክ ይኹኑ ዝብሉና እሞ ዲስኩር ዝገብሩልና መሊኦም ኣብ ተቃውሞ። እዚ ግን ካበይ ተማሂሮምዎ? ካብቲ ውድብ ኦኬ፣ ወዲኻ ኣለኻ መስለኒ። ወዲኻ ዲኻ? I think ኣብ ጫት እያ መስለኒ። ኦኬ፣ ተመሊሱ ኣሎ። ያ፣ እንታይ ክብል እየ ደልየ ዘለኹ፣ ኒውትራል ሁን ትብሎ፣ ኣነ ታሪክ ናይ ቃልሲ ክግምግም ኣያተኹን ኣብዚ። እቲ ሓቀኛ ዶኩሜንት ኣብ ህዝቢ ኢድ ምስ ኣተወ፣ እቶም ብህይወቶም ዘለዉ ጀጋኑ ተጋደልቲ ዋጋ ዝኸፈሉ ብህይወቶም ዘለዉ ታሪኮም ምፅሓፉ፣ ንሓደ ኦፊሻል ናይ ገቨርንመንት ታሪክ ዝነገረኒ ኣይኮነን ኣሚነ ዝኸይድ። ኩሉ በተ ዝነበረላ ገድሊ ዝረኣየ ሕማቅ ፅቡቅ ምፅሓፈ፣ እቁብ ድምር ናይ ታሪክ ህዝቢ ኤርትራ ናይ ጀብሃን ናይ ሻዕብያ ጥራይ ከይኮነ ኣብ ኩሉ ሕጂ ንሪኦ ዘለና ኣብ ኢትዮጵያ ኮይኖም ዋጋ ዝኸፈሉ ብሚስጥር ተወዲቦም ዝቃለሱ ነይሮም፣ ኣብ በረኻ ኮይኖም ዝቃለሱ ነይሮም። ኩሉ ምስ ተኣከበ እቲ ነዚ ፀገም ክፈትሕ ቃልሲ ክገብር ከሎ ብፓሽንን ብዘይፍልጠትን ብፍልጠቱን ጌጋ ዝገበረ ኩሉ ክራይም ዝገበሮም ክህልው ይክእል እዩ። ነዚ ኣነ ክፈርድ ኣይኮነን ዝኣቱ ዘለኹ። እዚኣ ኤርትራ እዚኣ ተኸፈለላ ዋጋን ረኺባቶ ዘሎ ፃማ ሰማይን መሬት ስለ ዘሎ ክዕረይ ኣለዎ። That's the duty of every Eritrean citizen። ፅባሕ መንግስቲ ኤርትራ ሰላም ረኺቡ ኣብ ህዝብና ማለት እዩ። ሓድሽ መንግስቲ መፂኡ ነዞም ወፃእ ዘለና ካልእ ሲቲዝን ዝወሰድና ድሕሪ ቮት ክንገብር ፈቒዱልና ወይ ኣብቲ ፕሮሰስ ኢንፑት ክህልወና ተዋፅኦ ክንገብር ዝፈቕደልና እንተኮይኑ እንታይ ሓሳብካ ድሕሪ ዮምኒ ክህብ እየ ሽዑ። ኖ፣ እቲ ውሽጢ እዚ ዓዲ ዘሎ ጥራይ እዩ። እሱ እዩ ኩሉ ነገር ዝውስኖ ድሕሪ ኢሎምና። አሁን ድሕሪ ህዝቢ ውሽጡ ዘሎ ወሲንዎ እውን ቻለንጅ ክንገብር ኢና። ኖ፣ እዚ ጌጋ እዩ፣ ሙሉእ መሰል ኣይተሃቡና። ኣትሊስት ኣብ ሓደ ሓደ ነገር ሓሳብና ክነቕርብ። እዚ 150 ቋንቋ ዝዛረብ ኤርትራዊ ወፃእ ዓዲ ኣሎ ሕጂ፣ ካብ ኩሉ ዓዲ ማለት እዩ። ሓደ ሓደ እንተተረኺቡ ነዚ ኩሉ ትጥቀምሉ፣ ንኤርትራውን ይጠቅም ኢልና ካምፔን ክንገብር ኢና። ሕጂ ኒውትራል ዝበሃል ደጋፋይ ኣይግድሸኒ፣ ተቃዋማይ ኣይግድሸኒ፣ መንግስቲ ይግድሸኒ ኣይኮነን ንዓይ። ከምኡ ዓይነት ሲቲዝንሺፕ ኣብ ኣሜሪካ ፖለቲክስ ትማሊ ኣይዲ ካርድ ናይ ሲቲዝንሺፕ ዝሃቡኒ ኣትየ እናተቃለስኩስ ብዛዕባ መቦቀለይ ዝሃበኒ ህዝብስ ሱቕ ኢለ ክርኢ ኣይግባኣንን ዝብል ኣለኒ። በዚ መንፈስ እየ እምበር ኣነ ካብ ኣፈይ ኒውትራል ኩኑ ዝበሃል ዘረባ ምስኣ ቀጺላ ድማ ሲቪክ ኣብዚ ውሳኔታት ናይ ኤርትራ ፖለቲክስ ሓላፍነት የብሉን። እዚ ኣብ ውሽጢ ደንበ ተቃውሞ ዘለዉ ከም ፕሮግራም ዝሰርሕሉ ከም ዘለዉ ንፈልጥ እየ ኣነ። ንሲቪክ ኣብታ ባይቶ ኣቲና፣ እታ ዝሓለፈት ባይቶ ዝኸፈልናዮ ዋጋ ዘምሃረትን ነገር እንተላ፣ እምበኣረይ ንኣና መሟልዕቲ ገይሮም ዝቆጽሩና እምበር፣ ማዕረ ኢኳል ኦፖርቹኒቲ ክወሃበና እሞ ድምጽና ክስማዕ ዘይደሊ ሓይልታት ከም ዘሎ ተረዲኤ ኣለኹ ዝብል ገምጋም በጺሐ ኣለኹ። እሞ ሞር ክዓጥቀሉ እየ፣ ሞር ክሰርሓሉ እየ፣ ሞር ሓድሽ ጀነሬሽን ብዝከኣል ትሬን ንምግባር ክዋሳእ እየ እምበር፣ ካብዛ ተሰሒበ እሞ ኒውትራል ክኸውን ኣይትመስለንን እያ፣ ኣይትሓዘለይ ዝሓወይ። ሜቢ ሕማቕ ተረዲእካ ኮነ ኣቀራረባኻ፣ ወይ እስኻ ድማ ኣይተረድኣንን ትኸውን። ኒውትራሊቲ ኣብ ኢንጀስቲስ የለን። ፒሪየድ። ኦኬ፣ ናተያ መስለኒ፣ ናተያ። ሰላማት ኩልኹም ካብ ላዕሊ ስጋብ ታሕቲ ኣሕዋትን ኣሓትን። ሰላም፣ ሰላም፣ ሰላምን ራህዋን ሓጎስን ዝመልኦ ዓመተ ምህረት ይግበረልና። ሰላም ዘራራ። ካልኣይ ንእግረ መገደይ እዚ ሓደ ጠይቂ ዝኾነ ዝጽሕፍ ዘሎ ትሪእዎ ኣለኹም፣ ቀይሕ ኢድና ኮፍ ጥራይ ነብሎ። ባውንስ ተገበርናዮ፣ ኣይ ቲንክ ሶፍትዌር ስለ ዘሎ ብዝተፈላለየ መንገዲ ኣስማት እናገበረ፣ ሓደሽቲ ኣስማት እናገበረ ይኣቱ ኣሎ። ሓደ ሰብ እዩ። እዚ ወያነ ዓጋመ ኦቦላ ዝብል ዝጽሕፍ ዘሎ ማለት እየ። ስለዚ ቀይሕ ኢድና ኮፍ ነብሎ ጥራይ፣ ቀይሕ ጥራይ ንሃብ ካብቲ ዘለና ተመክሮ ማለት እየ። ኦኬ፣ ቴንክ ዩ። ካብኡ ሓሊፍ ተሪፉ ግን፣ ስዩም ሓወይ፣ ኣነ እንታይ ምበልኩ መስለካ፣ ሓንቲ ሕቶ ሓተካ፣ ሕራይ ብዙሕ እንዲኻ መግለጺ ሂብካ፣ ገምጋምካ ብጣዕሚ ጽቡቕ፣ ጽቡቕ መግለጺ ኸኣ ነይሩ፣ በዚሑ። ሕጂ ኩሉ ኸኣ ሓቂ ኮይኑ። ኣብዚ እዋን እዚ ክንገብሮ ዘለና እንታይ እዩ? ቀዳምነት እንታይ ክንገብር ኣለና ትብል? ሕጂ ን2016 ሲ ብጽቡቕ ዓወት ክንሰግራ ምእንትን ቀዳምነት ክንገብሮ ኣለና ትብሎስ ኣሕጽር ኣቢልካ እስኪ ተይ ኣብለና። እዚኣ እያ። ቴንክ ዩ ሓው። ማይክ ፍሪ። ታንክ ዩ። እዚ ኣብ ቅድሚ ኩሉ ዝሓውና ዝሓተተኒ ሕቶ መልሱ ቅድሚ ሃበይ፣ ሓንቲ ነገር ክንኣምንላ ዝክእል ነገር ኣለና። ኣብ ነፍሱ እምነት ዘይብሉ ሰብ ንኻልእ ሰብ፣ ዓጋመ ንዓይ ጸርፊ ይኾነን። ንሓደ ኣብ ኢትዮጵያ ዝነብር ህዝቢ፣ ጀጋኑ ዝወለደ ህዝቢ ቋንቋ እዩ። ብሕማቕ ግዜ ተጋሩ ኣብ ዓድና ተሰዲዶም፣ ጠራሙዝ ናይ ኤርትራ እክቡ ነይሮም ኾኑ፣ በለስ ሸጡ ኾኑ፣ መን ኣሎ ተሰዲዱ ሕጂ ንዑ ዘይረኣየ? ሕጂ እሞ ስደት ኣቲናስ፣ ክንደይ ርኢናስ፣ ክንደይ ኣሕዋትና ኣብ ማይ እናጠሓሉስ፣ እዚ ዓይነት ኣሮጋንስ ካበይ መጺኡ ዶ ኢልኩምኒ? ኣብ ነፍሶም ቅልውላው ዘለዎም፣ መንነቶም ኣጽርዮም ክዛረቡ ዘይክእሉ፣ ትሕቲ ሃገራዊ እናበሉ ሰብ ዝጻረፉ ዝውዕሉ ናይ ማርቻ ቤዲ ዕዋላታት እዮም። ካብ መራሒ እውን ዝጅምር ዝማዚ ካብ ላዕሊ። ናይ ስኩኒስ ዘረባ ኣብ ካልቸርና ኣትዩ ኣሎ። ናይ ስኩኒስ ዘረባ እንታይ እሱ ድማ ንሓደ ሰብ ቁም ነገር ከይዛረብ ሓንቲ ነገር ድርብይ ተብለሉ እሞ ካብቲ ኣንገሎ ተውፅኦ ካብቲ ሓሳብ እዚ ሓሊፍናዮ ኢና። ካብቶም ሓደ ክልተ ተሪፎም ዘለዉ እንተኾይኑ እዚ ጀስት ንኣብነቱ ንሙዚየም ኢልና እውን ክንፈቕደሉ ኣለና። ኣብዚ ክመጽእ ክልፍልፍ ከምኡ ግን ክፈልጥ ኣለዎ። ዓጋመ በዓል ስረ እዩ፣ ዓድዋ በዓል ስረ እዩ፣ ሓማሴን በዓል ስረ እዩ፣ ኣከለ ጉዛይ በዓል ስረ እዩ፣ ሰራ በዓል ስረ እዩ፣ መትሓት በዓል ስረ እዩ። መሪሕነት እዩ መሽኳት ኮይኑ ዘሎ። ነዚ ህዝቢ እዚ ከምዚ ኢልካ ብሎሚ ዘመን ክዛረብ ወይ ቤትሮ ርኢኻ ኣይትፈልጥን ኢኻ፣ መንነትካ ኣይትፈልጥን ኢኻ፣ ወይ ድማ፣ ሕማቅ ተዛሪቡ ከይትብሉኒ እምበር፣ ንግደት ዘይትኸይድ ኢኻ ከማኻ ዝመሰለ። ንግደት ወሪዱ ምስ ኣሕዋቱ፣ ምስ ደቂ ሓቡ ዘይራኸብ ኢኻ እስኻ። ሕጊ እንዳባ ኣብ ገዛኻ ዘይነበረ ኢኻ እስኻ። ከምኡ እየ ዝብሎም ንብኡ ዝብሉ። የዋፍርዎም ነይሮም። ቀደም ሰሪሑሎም ነይሩ ቃልሲ ክጅምር ከሎ። ሕጂ ግን ፋሕፋሕ ኢሎም ስለ ዘለዉ፣ ፋሕፋሕ ኢሎም ኣለዉ። ስለ ዝበሉ እንታይ ይብሉ መስለካ? በዚኣ ጥራይ እዮም ክመጹካ ዝክእሉ። እምበር ኢንተሌክቹዋል ዲስከሽን ንኦም ከቢድ እዩ። ኣእምሮኦም ኣይክእሎን እዩ። IQ ናቶም ነዚ ዝክእል ኣይኮነን። ኢትዮጵያ ዝሰገሩ ኤርትራውያን ብረሓጾም ከይለመኑ፣ ለማኖ ከይረኣና ዓቢና። ብረሓጾም ዓበይቲ ትካላት ዘመሓድሩ እዮም ኣዕብዮምና። ነጋዴ ዝኾነ ይኹን ክብሪ ዘለዎ ህዝቢ እዩ ኣዕብዩና። ሕጂ ዝመጸ፣ ካብ በረኻ ሒዝዎ ዝመጸ ሕማም ነዚኦም ነናእሽቱ ኣርሒቆም ክሓስቡ ዘይክእሉ ሓደ ሓደ ልኩም ይብልዎም ከም ዝመፁ። ኣነ ግን democracy includes listening to this type of stupidity። ክንሰምዕ ክንክእል ኣለና። እድል እንተንህሉ ማይክሮፎን ንህቦም፣ ዝዛረቡ፣ በል ይኣኽለካ ኢላ ክሰዶም። ሳምታይምስ ሳንክሽን ምግባር ስእልካ እውን ምዕፃውን ፅቡቅ ኣይኮነን። ናሕና ቶለራንስ ክዓቢ ኣለዎ፣ እቲ መልሲ ድማ ክወሃቦም ኣለዎም። ጎይታኹም ዘዕብየን ሞራልና ዘይሰበረስ እስኻትኩም መፂኹም ክትሰብሩና ይኣኽ ክደፉና ክንብሎም ክንክእል ኣለና። ዓብየ እታ ካልኣይቲ ዝበልካያ ብሩኽ ሓወይ፣ ቅደም ተኸተልና ክንእሪ እንዳልካን ኣነ ብዝከኣለኒ ኢለ ናይ ሳውዲ ኣረቢያ ናይ የመን ኩነታት ዝፈትሑ ስለ ዝኾነ ክንከታተሎ መፅናዕቲ ክንገብር ክንፈልጥ ኣለና። ካብኡ ላዕሊ ንገብሮ ነገር የለን። ካልኣይ እዚ ኢትዮጵያ ዘሎ ደንበ ተቃውሞ እዚ ባይቶ ሕጂ እውን ብዝከኣል መጠን ተመዓራርዩ ተለባሚሙ ወላ ከም ኢንዲቪጁዋል ውድባት ከይኮነ ከም ብሎክ ብብሎክ ዝፍጠር እንተኮይኑ ሪኦርጋናይዝ ዝግበር እንተኮይኑ ካብቲ ሓደ ክግበር ዘለዎ እዩ። እንተዘይኮነ ዲቮርስ ክመፅእ እንተኮይኑ ኣሚካብል ዲቮርስ ክመፅኡ መንገዶም ክቕፅሉ ክንገብር ኣለና። እንተዝከኣል መጀመርያ ክንሰርሓሉ ዘለና ሓደ ኮይኖም ኣብ ቦትኦም። ኦኬ፣ ዜርፎር እቲ ኣይድያ ሕጂ ዘድልየና ቅደም ተኸተል እንታይ ይኾን ኣሎ? ሓደ ኣውሮፓ ካብ ኣሜሪካ ተፈንጨለ ሓሳብ ሒዛ ከይትኸይድ ከምኡ ትገብረሉ ምክንያት ድማ ስለ ዝርድኣና ዘሎ ብሓደ ግዜ 400,000 ኢሚግራንት ካብ ሓደ ዓዲ ድሕር መፂኡ እኳ ዝከኣለካ መጠን እቲ ራይት ዊንግ ናይቲ ዓዲ እውን፣ የማናይ ሸነኽ ናይቲ ዓዲ እውን ፖለቲካል ውድባት ውይ ይብሉ ስለ ዘለዉ፣ ባንዴራ ናይ ዓዶም የውለብልቡ ኣለዉ፣ ጸለምቲ መፂኦም፣ ዓድና ትጽልም ኣላ ገለ ስለ ዝብሉ ዘለዉ ነዚ ፕሬሸር ሪሊስ ክገብሩ ምስኡ ክተሓባበሩ ይርዳእና። ሓድሽ ኣይኮነን ግን ንዓኡ ግን 4 ዓመት ኣጀንዳ ስለ ዝኾነት ከመይ ጌርና ንቐርባ እዚኣ ክትዕረያ ኣለዋ፣ ክስርሓላ ኣለዋ። ኣብ ኣሜሪካ ዘለና ኢሚድየት ስራሕና ኣብዚ ኤሌክሽን እዚ ግደ ክህልወና ስለ ዘለዎ ኪኪ ቦታታት ዓድታት ቨርጂኒያ፣ ኣትላንታ፣ ካልእ ቦታ እውን ኣብ ሳንዲያጎ፣ ሳንታ ሮዛ ኩሉ ኤሌክሽን ዘለዎ ቦታ ኣቲና፣ ዴንቨር፣ ቺካጎ ኣብ ዝኾነ ኢንፍሉንስ ንገብር፣ ቴሌኮንፈረንስ ብኡ ደረጃ እውን ኣቲና ከመይ ጌርና ኢና ንኣቱ፣ ከመይ ጌርና ኢና ካምፔን ንገብር፣ እንታይ ሓላፍነት ክንወስድ ክንዛረብ ኣለና ከም ኣሜሪካን ሲቲዝን። እዚ ኩሉ ክስራሕ ኣለዎ። ሳልሳይ እዚ ቀፂሉ ዘሎ ዲስከሽን ኣብ መንጎ ተቃወምቲ ብዘየገድስ መልኩ ክቕፅል ኣለዎ። ተኸባቢሮም ግን ክገብሩ ክክእሉ ኣለዎም። ተረዳዲኦም ክገብሩ ክክእሉ ኣለዎም። ነዚ the discussion should continue with respect። ሓደ ንሓደ ዓብላሊ ከይኮነ፣ ሓደ ንሓደ ሪሞርኪዮ ገይሩ ከይጎተተ፣ ሆሪዞንታሊ ተኸባቢሮም ክቕፅሉ። ብዝኾነ ኪዱ ተዛረቡ፣ ኮፍ በሉ፣ ተኸባበሩ ክንብል ኣለና። ሳይድ ወሲድና ንሓደ ንሓደ ክነፃፍኦም ድሕሪ ኢልና ኣይጠቕመናን እዩ። ከም ፖለቲካል ኣናሊሲስ መሰልና እዩ እዚ ከምዚ ይመስለና ኢልና ኣብዚ ገዛ ብዙሕ ንዛረብ ኢና። ከምዚ ድሕሪ ተራእዩ እኮ ከምዚ ማለት እዩ። ወላ ሓደ ሰብ መፂኡ ኪዳን ዳርጋ ፈሪሳ እያ እሞ ካልእ ክምስርቱ እዮም ዝቃለሱ እንተበለካ ሓሳቡ እዩ እዚ። ንሓሳቡ ግን ብካውንተር ሓሳብ፣ ካልኣይ ሓሳብ ኢኻ ተፍርሶ እምበር ወይ ድማ ተማሕሾ እምበር ከምዚ ኢልካ ትብል ዘለኻ ኣንጻር ባይቶ ስለ ዝኾንካ ኣይኮነን። ነገር እንታይ ኣላ መስለኩም? ሓደ ነቱ ነፍሱ ዝወነነ ሰብ ናቱ ሓሳብ ውስ ኩሉ ጌግኡ ናቱ ሓሳብ እዩ። እዚኣ እንድያ እታ ዴሞክራሲ ነግራ ዘለና እሞ፣ ብተንኮል ኮነ እቲ ዓብዪ ዴሞንስትሬት ናይ እንዲና ኣብ ጀኔቫ ሕጂ ቴክኒካሊ ነዚኣ ናይ ሂውማን ራይትስ ኮሚሽን ብዝከኣል መጠን ዋጋ ዝኸፈል ኤርትራ ፈሪሕን ፈርሓን ኣላ። Every city where speak up, speak up, it's time to tell the truth ዝብል ካምፔን ክንጅምር ኣለና። ነዚኣ ክንገብር ክንክእል ኣለና። ራብዓይ እንታይ ኣሎ ኣነ ዝብሎ ድማ እዚ ዲስካሽን ክቕፅል ኣለዎ። ከምዚ ንገብሮ ዘለና ክቕፅል ኣለዎ። ክቕፅል ከሎ ግን ትምህርታዊ ምዃኑ ኣይትርስኡ። ፓልቶክ፣ ከም ባስ እዩ የብፅሓካ እምበር ምስ ወረድካ እንታይ ትገብር ናትካ ሓላፊነት እዩ። ብዘለኻዮ ከተማታት ርኢኻ ኣብዚስ ግደ ኣለኒ ኢልካ ክትሰግር ኣለካ። ስትራቴጂክ ሕቶ ንኣብነት ሕጂ ነዞም ዋሽንግተን ዲሲ ዘለዉ ኣሕዋተይ እዩ። ዝኾነ ዴሞንስትሬሽን ኣብ ዋሽንግተን ዲሲ ክንደይ ዓመት ኬድና ኣለና ወደይ? ሓደ ዛ ላስት 2 ይርስ እንኳን ኣይከድኩን፣ ግን ቅድሚኡ ዝነበረ ግን እንተበዚሕና 1500፣ 1800 ኢና ንበፅሕ ነርና። ሕጂ እንታይ ክብል እየ ደልየ ዘለኹ? ኣብ ዋሽንግተን ዲሲ the nerve center of ናይ ኣሜሪካ ፖለቲክስ ስለ ዝኾነ እቲ ዓብዪ ክሳብ ኦፊስ ከፊትና ንንቀሳቐስ እቲ ኣብኡ ዘሎ ሓይሊ ኩሉ ተጠርኒፉ ዲስከስ ገይሩ ዝኾነ መንገዲ ኣብ ዋሽንግተን ዝግበር ካብ ቨርጂንያ፣ ካብ ዲሲ፣ ካብ ኣትላንታ፣ ካብ ሻርለት፣ ካብ ፊላደልፊያ እዩ ሰብ ዝመጽእ። እቲ ማጆሪቲ ኣብቲ ኤርያ ዝነብር ዋሽንግተን ዲሲ ዝነብር ኤርትራዊ ኢንኣክቲቭ እዩ ዘሎ፣ ከምቲ ካልእ ቦታ ዘሎ። ናቶም ኣክቲቭ ምዃን ከመይ መንገዲ ክእረይ ኣለዎ መጽናዕቲ የድልዮ እዩ። ቢኮዝ ኣብ መንጎ ኣብታ ናይ ሕጂ ካብ 70 ክንደይ ንዋሽንግተን ዲሲ ዝፈልጣ ካብ 1970 ጀሚረ እየ ምሽ? ሕጂ ካብኡ ጀሚረ ዝፈልጦ እንታይ ኣሎ? ብዙሕ ኤርትራ እዩ ዝነብረሉ ከተማ እዩ። ሜትሮፖሊስ እዩ፣ ካፒታል እዩ። እቲ ብኡ ዘሎ ህዝቢ ግን ክንዱ ኣክቲቭ ክኸውን ክክእል ኣለዎ። ንዓ ከመይ ገይሩ ዝስርሓሉ ኣብኡ ዘለዉ ለባማት ኣብ ዋሽንግተን ዲሲ ኤርያ ክሰርሕሉ ኣለዎም፣ ብጣዕሚ ክሰርሕሉ ኣለዎም። እሞ ጽባሕ ዓብዪ ዴሞንስትሬሽን ኣብ ኤርትራ the shift of change ምስ መጸ፣ እቲ the biggest demonstration in Washington ክኸውን ዝብል እምነት ስለ ዘለኒ፣ ኣብዞም ኣሜሪካ ዘለና ካብ ሕጂ ክንሰርሓሉ ኣለና። ነዚኣ ከም ለበዋ እየ ዘቕረባ ዘለኹ ማለት እዩ። ካልእ መን ኣዳልይዎ እዚ ኣኸባ፣ መን መሪሕዎ እዚ ኣኸባ ዝበሃል እንታይ እዩ ዘሎ? ኣምቸ ዝበለ እኮ እዩ ቅድም። ትረስት የለን። እምነት ዲቨሎፕ ክንገብር ኣለና። ሪዛልት ኦሪየንትድ ንኹን። ፎከስና መን ክሬዲት ይረክብ ከይኮነ፣ እቲ ዝግበር ብሓቂ ዶ በዓል ከለ እንተተወሲኾምዎ ምዓበየ ዶ ኣይምዓበየን ክብል መልሲ ክትህብ ኣለካ እምበር፣ በዓል ከለ መሪሖሞ ዝበሃል ዝግበር ቴምፖረሪ ቪክትሪ እዩ ዝህበካ። ዘን እቲ ቪክትሪ ድማ ምስቲ ሪዛልት ምስ ረኣኻዮ፣ ቅድሚ ሕጂ 800 ሰብ መጺኡ፣ ሕጂ 800 ሰብ መጺኡ፣ you have to say, what did we, how come? ነቲ ህዝቢ ካብ ዘይወጽእ ህዝቢ እዚ ደቂሱ ዘሎ ካብ ትብል፣ ታክቲካሊ ኣበይ ኢና ተጋጊና? ወይ ኣብ ስትራቴጂ ድዩ ጌጋ ነይሩ? ኣቀራርባ እዩ ነይሩ? ክንሓስብ ኣለና። ቅንዕና ክህሉ ኣለዎ። ሰልፍ ክሪቲሲዝም is okay። እዚኣ እያ ዝሓወይ። Thank you። ኦኬ፣ ኣጋዚት ኣለኺ ዶ? ኣጋዚት ክሽነ። ኣብ ክሽነ ተፅሪ። ኣለኹ። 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 እስማዕ ኣለኹ። ኣላ። ኦኬ። ይስማዕ ዘለኹ ክቡራት ኣሓትን ኣሕዋትን? Thank you። ብጣዕሚ ጽቡቕ እንዲ ነይሩ፣ ግን እንታይ ይኸውን መሲልካ ኣሎ ሓውና? በብበይኖም ጌርና እቲ ሳይንቲፊክ ዝኾነ ኣናሊሲስ ኣብ መድረኽ ናይ ክትዕ የምጽኣ የማዕብለና እዩ ዝበልካዮ ይቕበሎ። እስከ መተሓሳሰቢ ኣለዎ ባንክ ክህብ ኣብኡ ከለኹ ንእግሪ መንገደይ ነነብሱ ዝኸኣለ ኣርእስቲ ጌርና እስከ ንካትዓሉ። ንምሳሌ እዚ ናይ ውጽኢት፣ ናይ ሓደ ውጽኢት ሰባት ንኹን ብኣረኣእያታት ዝብል ዓይነት እንታይ ማለት እዩ? ከምኡ ማለት እሞ እዚኣ ማለት ከ ብላክስ ምስቲ ብላክስ ዝኸይድ ዘሎ ኣሰራርሓ ከመይ ይረኣይ? ከመይ ጌርና ንሪኦ? እንድሕር ሪዛልት ኦሪየንትድ ኮይና መን ገይርዎ ብዘየገድስ እንተኾይኑ እቶም ብላክስ ንምንታይ ምስራሕ የድልዩ? ዝተፈላለየ ልፍንትታት ንምንታይ ምስራሕ የድሊ? እስከ እዚ ከኣ ንርኣዮ። ሓደ ካሊእ እንታይ ንርኣዮ ማለት እዩ? ነብስኻ ምኽኣል ማለት እንታይ ማለት እዩ? ተጸባይ ማለት ከ እንታይ ማለት እዩ? ተጸባይነትን ነብስኻ ምኽኣልን ብኣረኣእያታትን ብክለሰ ሓሳብን እስከ ነዚኣቶም ከኣ ኣብ ክትዕ ንእተወሎም። ዝምድና ናይ ሓንቲ ሃገር ምስ ካሊእ ሃገር፣ ሓንቲ ልኡላዊት ሃገር ምስ ካሊእ ልኡላዊ ሃገር ዝምድነአን ኣብ ምንታይ ይምርኮስ? ናጻነተን ከ ኣብ ምንታይ ይምርኮስ? ዝብል ነገር፣ እዚኣቶም ብክለሰ ሓሳባዊ ኣረኣእያታት እንተተኻቲዕናሎም፣ እንታይ ጸገም ኣይመጽን ይመስለካ? ኣይተሓዋወሱን እዮም። ካሊእ ተራ ሲቪክን ተራ ፖለቲካዊ ውድባትን እንታይ እዩ? ህዝባዊ ማዕበል ካብ ፖለቲካዊ ውደባ እንታይ ይፈልዮ? እንታይ ኣውንትኡ፣ እንታይ ኣሉትኡ? እዚ እንተንካታዕ ኣብ ሓደ መደምደምታ ሳይንቲፊክ ዝኾነ ዘይማታዕ፣ ሕድሕዱ ዘይተሃራረም ኣረኣእያታት ምኾነ እሞ፣ እዚ ክትሪኦ ኣቐዲምካ ይለዋወካ። ንእግሪ መንገደይ ከኣ መን እንተዝዕደም ምሓሸ ከኣ ይብል ኣለኹ ነ። ገላሕታይ እንተዝዕደም ከመይ ጽቡቕ ነይሩ። ገላሕታይ እዚ እቲ ኢትዮጵያዊ ሓውና፣ ንሱ እንተዝዕደም ከኣ ጽቡቕ ነይሩ ዝብል ርእይቶ ኣለኒ። ናብ ሕቶይ ክምለስ ሕጂ። ናብ ሕቶይ ክምለስ። ኣብ መግለጺኻ እንታይ ኢልካ ነይርካ ክቡር ሓው? ባይቶ እንተዝሰርሕ ምሓሸና፣ ግን ባይቶ ይሰርሕን ኢልካ ነርካ። ኣይሰርሐን ባይቶ። ዘይሰርሐ ባይቶ ኣሎ ባይቶ እንተበልና ኣብ ድሌት ኣይንነብርን ኢና ኢልካ ነርካ። ሕጂ ብክልተ መንገዲ ትዛረብ ስለ ዝጸናሕካ፣ ሓደ you defend for the civic rights፣ ንሲቪክ ራይትስ እዚ እዚ ናይ ትግበሩ ዝብለና ኣይንደሊ ኢና ክትብል ጸኒሕካ፣ ሓንሳብ ከኣ ከም ውልቀ ኢንዲቪጁዋል እየ ዝህቦ ዘለኹ ክትብል ጸኒሕካ። ኣነ ግን I don't mind ብውልቀ በሎ፣ ውልቀ ካበየናይ ኣረኣእያታት ይብገስ እዩ ዘገድሰኒ። ካብቲ ሲቪካዊ ኣረኣእያታት እዩ ዝብገስ፣ ካብቲ ፖለቲካዊ ኣረኣእያታት እዩ ዝብገስ፣ ዋላ ምክንያቱ ዝተነጸለ ኣረኣእያታት ስለ ዘየለ፣ ዝተነጸለ ኣረኣእያታት የለን። ኣዚ ኢንዲቪጁዋል ሙሉእ ትምጻእ፣ ሓንቲ እያ ርእይቶኣ ኩሉ ግዜ። ከም ውድብ ትምጻእ፣ ንሳ እያ እታ ርእይቶኣ። እታ ውድብ ከኣ based on my እምነተይ ዝኣትዋ ማለት እዩ። ስለዚ እንታይ ኢልካ ነርካ? እዚ ካብ በልካ፣ ብምክትል ኣቦ ወንበርነት ኢኹም ትመርሕዎ ዘለኹም። ንባይቶ ብምክትል ኣቦ ወንበርነት ኢኹም ትመርሕዎ ዘለኹም። ስለዚ ንስኻትኩም ባይቶ የለን ዝብል መደምደምታ በጺሕኩም ዲኹም? ከም ኢንዲቪጁዋል፣ ኣዝ ኢንዲቪጁዋል መልሶ፣ ከም ሲቪክ፣ ንሲቪክ እዚ ኣይትበሉና ከኣ ትብል ስለ ዝነበርካ፣ ንሲቪክ እዚ ኣይትበሉና ትብል ከኣ ስለ ዘለካ፣ ከም ሲቪክ ከኣ መልሶ ማለት እዩ። ሓደ። ካልኣይ፣ ኢቭን ዞ ልፍንትታት እንተተሰርሓ፣ ናይዘን ሽዱሽተ ፖለቲካ ውድባት ልፍንቲ ይኣምነሉን ፈረቓን። ምክንያቱ ጸረ ውደባ ኣይኮንኩን እየ። ካብቶም ኣዕኑድ ናይ ዴሞክራሲያ ስለ ዝኾኑ፣ ሰባት ብዝመስሎም ክውደቡ ከኣ ስለ ዝኣምን፣ ካብዚ መትከል እዚ ስለ ዝብገስ። ግን ትማሊ እንታይ ኣይበሉን ንሳቶም? ባይቶ የለን ኣይበሉን። ንባይቶ ክንሰርሓሉ ኢና ኢሎም። ከመይ እቲ ኣረኣእያታቶም ካሊእ ሕቶ እዩ። ከመይ እቲ ቃልሲ ዝኸይድ፣ እቲ ኪዳን ብውሽጡ ዝብሎ እንታይ፣ ብልቡ ዝብሎ፣ ኣነ እቲ እንታይ እዩ ዘገድሰኒ? እቲ ሌጋል ቃል ካብቲ ዝምልከቶ ኣካል ዝወፀ እዩ ዘገድሰኒ። ስለዚ እዚኣ ከመይ ኢኻ ትሪኣ? መተካእታ ናይዚ ባይቶ ድዩ ዝብላክ ዝብል እምነት እዩ ዘለካ? ክልተ። ሳልሳይ እንታይ ኢልካ ነርካ? ብጣዕሚ ዘገደሰትኒ ከማን፣ ብጣዕሚ ዘገደሰትኒ ሳልሰይቲ ሕቶ እንታይ ኢልካ ነርካ? ህግደፍ ሰርቫይቭ ክገብር ኣይክእልን ኢልካ። ምሳኻ ኣለኹ። No matter what, millions and millions ይወሃቦ። ብውሽጣዊ ሸነኻቱ መሽሚሽ እዩ። ካብ ናይ ግዳም ሓይሊ ንመዓልታዊ መናባብሮ ህዝቢ ኤርትራ ኣብ ኤርትራ ዘየፍሪ ሓይሊ ሰርቫይቭ ኣይገብርን ኢልካ። ብጣዕሚ ጽብቕቲ ኣናሊሲስ። ኤርትራ ብኤርትራውያን ማለት እሞኒ ብወሳኒ ሸነኻቱ እዚኣ ብኸመይ ተኣሳስራ? ብኸመይ ተኣሳስራ? ውሽጣዊ ጉዳያቱ ዘይጠዓየ ኣካል፣ ብወሳኒ ሸነኻቱ ደው ዘይበለ ኣካል ሰርቫይቭ ክገብር ይኽእል ድዩ? ከመይ ትሪኣ? ከመይ ተተኣሳስረን ነዚኣተን? እዚኣ ኸኣ ምስ ናይ ተጸባይነት ኣረኣእያታት ከኣ ኣምጻለይ። ተጸባይነት እንታይ እያ? ነብስኻ ምኽኣል ማለት እንታይ ማለት እያ? ዝምድና ምስ ካልእ ሃገራት ክህልወካ ከሎ ከመይ ይተኣሳሰርን ከመይ ይፈላለየን? እዚአን ከኣ እንተነገርካኒ ዝሓሸ ኮይነን ይስምዓኒ ማለት እዩ። ግን ኩላ ግዜ እቲኦም ተኣሽሙ ዝብሉ ኣካላት፣ ኢትዮጵያ ጸላኢትና እያ ዝብሉ፣ ገለገለ ዝብሉ፣ እቶም ኣይትቃለሱ ዝብሉና ነይሮም፣ ገለገለ ትብሎም፣ ኣስማቶም እንተጸዊዕካ ከኣ ክመሃረሎም የኽእለኒ። ከም ናይ ባህሪ ናይ ሲቪክ ከኣ ኣብ ግሉጽነትን ኣብ ዲቴይልስን ስለ ዝኣቱ፣ ከምኡ ኮይኑ ክትዕና ክቕጽል ከኣ ይላቦ። የቐንየለይ። Thank you። ምስ ኩሉ ኣኽብሮት። Thank you። ነቲ ገዛ ሕጊ ከውፅኣሉ ይክእል እየ፣ ግን ኣብዚ ኣነ ኣኼባ ክመፅእ ከሎ ሕቶ ድሕሪ ኮይኑ ሕቶ ግበርዎ። እቲ ካልእ ናተይ ኦፒኒየን ክህብ ከለኹ ናተይ እዩ ኢለ ኦርጋናይዜሽናል ወኪለ መፅእ ኣይፈልጥን እየ። ሓደ፣ ሕጂ እውን ፈትየ ፀልየ ከይኮነ፣ 4 ዓመት ባይቶ ኣድማዒ ነገር ኣይሰርሐን። ፒሪየድ። ሸላሊምካ፣ ቀቢእኻ፣ ሊፕስቲክ ጌርካ ዝመሓሽ ነገር ኣይሰርሐን ማለት እዩ። ክፈርስ ኣለዎ። ስዩም። ያ። ድምፂ። Oh, sorry. Sorry, sorry. ማይክሮፎን ኣፕሳይድ ዳውን ገይረ እየ። ያ፣ ሶሪ። ጥራይ ወስኽ እምበር፣ ንሰምዓካ ኣለና። ደሓንስ። ኦኬ፣ I'm sorry። ሕጂ ኸ ስማዕ ኣሎ ሙሽ? ስማዕ ኣለኹ ሙሽ ሕጂ? ኦኬ፣ እንታይ ክብል እየ ደልየ ዘለኹ፣ ተቃላሲት ምዃና እናኣመንኩ እናፈለጥኩ፣ ተቃላሲት እያ ጥራይ ከይኮነ ዋጋ ከም ትኸፍል ፈልጥ እየ እዛ ሓብትና። ኣብቲ ኣቀራረባ ግን፣ sometimes, I'm sorry to say this, ናይ ፖሊስ ዲፓርትመንት ኢንተሮጌሽን ሩም እያ ትመስል። እዚ ደፊርያ ኣይኮንኩን ዝብል ዘለኹ። I watched and listened to a long time. Differences when እቲ ስፒሪት ዝበልኩ ኣነ ባይቶ 4 ዓመት ኣይሰርሐን። 10% ድዩ፣ 20% ድዩ፣ 30% ድዩ፣ እንታይ ፕሮዳክቲቭ እዩ እንተ ኢልክኒ፣ ካልእ ግዜ ካልእ ዲስከሽን ዘበልክ እየ። ሕጂ ዝሪኦ ዘለኹ ባልኮ ደስከልከል ክብል ሪኦ ኣለኹ። ስትራክቸራል ድዩ ምኽንያቱ፣ ግሩፕ ማኑቨሪንግ ድዩ ምኽንያቱ፣ ናይ ወፃኢ ኤክስፐርት መፂኦም መፅናዕቲ ክገብርሉ እንተስክላብ ዘይከኣሉ ፈላጣት ነዚ ኦርጋናይዜሽናል ማኔጅመንት ዝፈልጡ ኣይሰርሐን። ኣይሰርሐን ክብል ከለኹ ክፈርስ እዩ ማለት ኣይኮነን። ሓለፈ ግዜ ኣኸባ መፂኡ ምክትል ኣቦ ወንበር ዘሎ ሓውና ናይ ኢጂኤስ ወኪል መፂኡ መልሲ ሂቡ ከሎ ዝደግሞ ምኽንያት የብለይን። ኣነ ኢጂኤስ ባይቶ ክፈርስ ኣለዎ ኢላ ኣይትፈልጥን እያ። ኣብኡ ኮይኑ ክሰርሕ ኣለዎ፣ እቲ ኣሰራርሓ ህጋዊ ክኸውን ኣለዎ፣ ይቃለስ ኣሎ ብስርዓት። እንተ ተዓዊቱ እቲ ናቱ ሓሳብ ዝድግፎ ጽቡቕ፣ እንተ ዘይተዓዊቱ ድማ this is life። ግን ሓንቲ እምነት ኣላትኒ ኣነ። ኣብ ቀልሲ ኦርጋናይዜሽን ይመጽኡ፣ ኦርጋናይዜሽን ይኸዱ፣ ይጅምሩ፣ ይፈርሱ፣ ይጥርነፉ፣ ፋሕ ይብሉ። እዚ ንዓና ሓድሽ ኮይንና ዘሎ እቲ ህዝቢ ካብ ቶታል ኮንትሮል ዘለዎ ዲክታቶሪያል ስርዓት ወፂኡ ኦክሲጅን ናይ ዴሞክራሲ ረኺቡ ከሎ ኤክስፔሪንስ ብዙሕ ስለ ዘይብሉ ዝብገሰሉ እቲ ቀልሲ ካብ ሰብዓታት ዝነበረ ቀልሲ ስትራግልን ስልትን ኣብ ወፃኢ ዓዲ ወላ ሰጊርና ከለና እቲ ሲስተም ከም ዝሕጂ ዘሎ ኢንቴግሬት ጌርና ናይቲ ካልእ ዓዲ ሲስተም ከመይ ዝሰርሕ ኢናፍ ኤክስፔሪንስ ስለ ዘይረኸብና እቲ ሪሳይክል ዝግበር ዘሎ ፖለቲክስ ናይ ሰብዓታት ናይ ሰማንያታት ኮይኑ እዩ ዝረኣየና። Because of that modern coalition building ብክንደይ ኣሽሓት ሃርቨርድ ዩኒቨርሲቲ ከይዶም ዝኸፈሉ ተምሃሩ ክብል ክላስ ክህቡና ዝክእሉ ኣለዉ። ናትና ፍልጠት ጽቡቕ እንድዩ። ነፍስኻ እንታይ ዝበሃል ብጥፍርና ዝበሃል ነገር ድሓን እንድዩ። ኣይሰርሕን። ሓደ ሓደ ግዜ ኮንሳልታንት የድልዮ እዩ። Therefore sometimes ብውሽጢ ክትዕርዮ ትቃለስ እሞ ዘይኮነ ኒውትራል ፈላጣት ኦርጋናይዜሽን ስትራክቸር ዘለዎም ባይሎን ኣንብብዎ፣ ኣሰራርሓን ኣንብብዎ፣ ኮሌሽን ከመይ ይሰርሕ ብካልእ ዓዲልካ ምኽሪ ትሓትት ኢኻ። But ንሕና ናትና ባህልና ግን እንታይ ኮይኑ ኣሎ? We don't take anything from anybody። ንሕና ወላ ኣብቲ ተቃውሞ ደንቦ ሓደ ሓደ ግዜ ቮካብለሪ ይገርመኒ እዩ። ኩሉ ፈላጥ፣ ኩሉ ፈላጥ፣ ኩሉ ነገር ውድዕ ኣቢልና ኣብ ቁም ነገር ንበጽሕ ይመስለና። እዚ ሓደ ድሩት ምኽንያት ይኾነና ኣሎ። እሞ እንታይ ይብል ዘለኹ ኣነ ባይቶ ክሰርሕ ጥራይ ከኾነ ትማሊ እውን ሰሚዐ እየ ተሓጉሸ እየ ከምኡ ዝበሉ። በዓል ዮሃንስ ኣስመላሽ ክሰርሕ ዝከኣለና ክንገብር ክንቃለስ ኢና። ሕጂ ብሎክ ፎርሜሽን ምስኡ ኣይከይድን ዝበሃል ኣይነበረን። Block formation is the right of every organization ብሎክ ክፈጥር። እቲ ብሎክ ንኹሉ ናይ coalition of coalition ኢለ የቅድም። That's what you call confederation ናይ ኦርጋናይዜሽን። ፌደሬሽን ናይ ኦርጋናይዜሽን መጽእ ድሕሪኡ ክልተ ፌደሬሽን ሓደ ኮንፌደሬሽን ክፈጥር ይክእል እዩ። ብሓደ ደረጃ ከምኡ ይሰርሕ፣ ብኦርጋናይዜሽን ከምኡ ይሰርሕ። እዚ ኮንሴፕት ተዛሪብናሉ ንፈልጥ ኢና ማለት የለን ኣብ ዓለም ማለት ኣይኮነን። ናይ ሲርያ ቀልሲ ኣሳይን ግዜ ወሲደ ብዙሕ እከታተሎ እየ። እዚ ኩሉ ድስክልክል ዝመጽእ ዘሎ they don't know how to work together because under totalitarian system ስለ ዝጸንሑ ኣፊንዎም ስለ ዝነበረ out of the box ክሓስቡ ስለ ዘይከኣሉ እዩ። ሕጂ ዝጥርንፈና ናይ ኢሳያስ ምኻድ ጥራይ ድሕር ኮይኑ ቤዚክ ኣረዳድኣ ናይ ትራንዚሽን ቢልድ ክንገብር ዘይንክእል እንተ ኮይንና ተረዳዲና ጸለ ድኽመት ኣሎ ማለት እዩ። እዚ እዩ። ካልእ ተጸባይነት ማለት ድማ ለማናይ ማለት እዩ። ንዓይ ኣይተሓዝለይ ብናተይ ኣረዳድኣ ተጸባይ ካብ ካልእ ዝጸበይ ማለት እዩ። Therefore ብሓደ መንገዲ ኤርትራውያን ካብ ጀርመን ኮይንና ካብ ንቃለስ ኢትዮጵያ ኮይንና ንቃለስ ይሕሸና ዝበለ ሓይሊ ኣሎ። ኣብኡ ኮይኑ ይቃለስ ኣሎ። ጀርመን ኮይንና ብዓመት ሓደ ኢንተርቪው ሂብና፣ ክልተ ኢንተርቪው ሂብና ንህዝቢ ኤርትራ ክንኣግቦ ዝክብልና ዝህል ሓይሊ እንተሎ ድማ መሰሉ ከምኡ ይበል። ኣነ ግን ምዝላ ኣለኹ ኣብ ኢትዮጵያ ምኻድ ኣብ ሱዳን እውን ጽባሕ ዕድል እንተንረክብ እንተንኸይድ ክግበር ዘለዎ እዩ እዚ how to relate to other countries without sacrificing our interest። እዚ ክእለት ስለ ዘየለ ውሽጢ ኤርትራ ዋጋ ክኽፈል ትርእዩ ኣለኹም። ኣብ ወጻኢ ክድገም የብሉን እየ ዝብል ዘለኹ። ወላ ስልጣን እንተዘየለ ዝተቃውሞ ኣብቲ ትሬኒንግ ናይቲ ተቃውሞ ጽባሕ ኣብ ዓዲ ክመሓደር እንተኾይኑ ሓደ ካፓሲቲ ዲቨሎፕ ክገብር ዘለዎ how do you relate to other nations by respecting their interest and asking them to respect your interest and working together working together on objectives that ነቲ ሪጅን ነቲ ኤርያ ሰላም ዘመጽእ ኣጀንዳ ሒዝካ ኢኻ ትጋደፍ። እሱ ናይ ቀልሲ፣ ናይ ውግእ ኣጀንዳ ሒዙ ከሎ፣ ንስኻ ናይ ሰላም ኣጀንዳ ሒዝካ ትቀርቦም። እምበር ፎቶኮፒ ናቱ ኮይንካ፣ ነቲ ህዝቢ ኣኪብካ፣ ናቱ ቮካብለሪ እናተጠቐምካ ኣይሰርሕን እዩ ዝብል እምነት ኣለኒ ኣነ። Relation between two states፣ ክልተ ዓዲ ሪሌሽን ዝምስርትዎ ብዲፕሎማቲክ ዓለም እንተኮይኑ፣ 1951፣ I think 58 መስለኒ፣ ኣብ ጀኔቫ ተጸሓፈ ሕጊ ኣሎ። ዲፕሎማት ኣብ ክልተ ዓዲ ትራኸቡ፣ ሓደ ነቲ ሓደ ኢንተረስት ከይጠቅዕ፣ ሓደ ነቲ ሓደ ኢንተረስት ከይጠቅዕ፣ ሚቹዋል ሪሌሽን ክምስርቱ ይረዳድኡ። ውድባት ግን ወላ ሓያል ተቃውሞ እንተኾኑ፣ ከም ስቴት ደረጃ ሪኮግናይዝ ተገይሮም በቲ ዘሎ ኔበሪንግ ካንትሪ መንግስቲ ክኾኑ ይክእሉ እዮም። ርኤ ይፈልጥን ኣብ ኣፍሪካ ዝኾነ ከምኡ የለን። ሕጂ ከም ውድብ ጥራይ እዮም ትሪት ዝገብርዎም። ስቴት ቱ ስቴት ሪሌሽንሽፕ ግን ሊሚት ኣለዎ። ክሳብ ውግእ ተኣውጀሉ እንተኾይኑ ብስቴት ደረጃ ካልእ እቲ ሕጊ። እሞ ስቴት ቱ ስቴት ሪሌሽንሽፕ ብኢንተረስት ቤዝድ እዩ። Each country has its definite interest። ሓደ ነቲ ሓደ ኢንተረስት ኦቨርዋልም ከይገብር ተረዳዲኻ ሪሌሽንሽፕ ትምስርት። ኦኬ፣ እስኻ ኣብ ልዕሊ እቲ ካልእ ዓዲ ብዘይ ምክንያት ውግእ ከይትእውጅ the same way ይገብር ማለት እዩ። እዚ ዲፕሎማት ኤክስፐርት ዘሎ ኤርትራን ስለ ዘሎ ዓዲምኩምዎም ዝገዛ ክሕብረኩም ክእል እዮም። ሲቪክ ፖለቲካል እንታይ ዝተፈላለየ ነው? 1000 ግዜ ተዛሪብናሉ። በቲ ይኹን በቲ ይኹን ውድብ ድሕር ተመስሪቱ ፖለቲካል ውድብ ጽባሕ ንስልጣን ኮምፒት ክገብር እዩ። ፒሪየድ። ሲቪክ ተማዊቱ ተማዊቱ መጨረሻ ኣብ ኤርትራ ሕጊ ክነግስን ውድባት ኣብ ትሕቲ ሕጊ መራሕቲ ዓዲ ኣብ ትሕቲ ሕጊ ክኾኑ መዓልቲ ለይቲ ዓጢቑ ዝቃለስ ወረገ ፖለቲካ ነው። ኩነታታት ናይ ኤርትራ ሕማቕ ኮይኑ ኩልና ኣብ ወፃኢ ዓዲ ተወሊድና ስለ ዘለና ከም ፖለቲካል ሲቪክ ኣብ ወፃኢ ዓዲ ክልቴና ሓደ ዝገብረና ነገር ኣሎ። እዚ ስርዓት ክሳብ ዘይከደ ነዚ እንደልዮ ዓላማ ክንትርጉም ኣይክእልና። ተቃውሞ ነቲ ስርዓት ግርጊሱ ኣፍሪሱ እቲ ውሽጡ ዘለዎ ተረዳዲኡ ኤሌክሽን ተገይሩ ኣብ ስልጣን መጽእ። ንሕና ሲቪክ ድማ ኣብ ዓድና ኣቲና ሽዑ መሰልካ እዚ እዩ፣ ውድባት ከይጻወቱልካ፣ ካልኣይ ግዜ በደል ከይምጹልካ፣ ኣብ መሰልካ ንቕ ከይበልካ ካብ ሕጂ ምክት ክንብሎ ኢና። ዋጋ ከፊልካ ኢኻ። በረኻ ዘሎ ኣሚንካ ዋጋ ከፊልካ ኢኻ። ካልኣይ ግዜ ድማ ኣብ ወፃኢ ዓዲ ዘለዉ ተመሊሶም ዲስኩርስ ዝገበሩ ዲሞክራሲ ጽቡቕ ስፒች ስለ ዝሃቡ that doesn't mean they're democrats። ብዓይንኻ ክትምዝኖም ኣለካ። ተቃወምቲ እዮም ነይሮም፣ ጽቡቕ። ጀስቲስ ዝደልዩ ነይሮም፣ ጽቡቕ። ዴሞክራት ድዮም ግን ብዓይንኻ ክትምዝኖም ኣለካ። ድምፂ ቅድሚ ምሃብካ ከቢድ ሕቶታት ሕተቶም። እንታይ ጠባይ ኣለዎም? እንታይ ሂስትሪ ኣለዎም? ሕጊ የኽብሩ ድዮም? ነፍሲ የኽብሩ ድዮም? ሰብ የኽብሩ ድዮም? ኢልካ ክትሓትት መሰልካ ኢና ካምፔን ንገብርና። ተጸልሙና ኣለዉ ድር ኮይኑ፣ እሞ ሕጂ ካብ ሕጂ እሞ ብሊች ክንገዝእ ኣለና ማለት እዩ። It's not gonna work። ከምኡ ይኾንን። ሕጂ ብግብሪ ኣብኡ ክንሰግም እንተኾይንና ግን እዚ ቅድሜና ዘሎ ስርዓት ብሓንሳእ ክነልግሶ ኣለና። ብኡ መንፈስ ኢና ባይቶ ተራኺብና። ኮንስቲቱሽን ክእውጅ ኣይኮንናን ባይቶ መጺና። ቻርተርን ሮድማፕ ጌርና ብሓንሳእ ኮይንና ካብ A to Z ክንበጽሓሉ ንክእል ኣጀንዳ ክነወጽእ ኢና መጺና። ሕጂ ነዚ ዝመርሖ ግን ውድብ ጥራይ ክኸውን ኣለዎ ዝብሉ ሓይልታት ክሳብ ዘለዉ ለክ ኣለኹ። ብተዘዋራይ መንገድ የስ በሉ ጥራይ ኢኹም። ኳየር ኩኑ ናትካ እዮም ዝብሉ ዘለዉ። ኳየር ዝኸውን ኤርትራ ኢሎም ዘመን ኣይርከብን እዩ፣ ክህሉ የብሉን። ስቴክሆልደር ኢኻ ዝድህድካኒ፣ ማዕረ ስቴክሆልደር ናብ ወፃ ክሳብ ዘለና። ኣብ ውሽጢ ምስ ኣተና፣ you can hold the state power, but I can be the journalist or the civic activist to say, "No, ኣብዚ ትጋገዩ ኣለኹም" ክብል። እዚኣ እንዲያ ሞታ ኩሉ ዘረባ እንታይ ኣድልይዎ ካልእ ዘረባ? ካልእ መጽሓፍ ክጸሓፍ ድዩ? ሲቪክ ቀሊል ስራሕ እዩ ዘለዎ። ሕጊ ኣኽብሩ ዝብል ሓይሊ እዩ። ኣብ ኤርትራ ሲቪክ ኣሎ ከምኡ ዝብሉ? የለውን። ኣብ ወጻኸ ንእሽተይ ዕድል ረኺብና ኣለና። ነዚኦምን ኣሽኪእኻዮም ዲኻ ወላ ምን ድሒልካ ዲኻ ሞራል ጌርካ ዲሞራላይዝ ጌርካ ኩሉ ውሳኔ ናይ ፖለቲካል ውሳኔ ክኸውን ዝደልዩ ሓይልታት ኣለዉ እብል ኣለኹ። ንገረና ሽሙ ትብል ኣለኹ። ትማሊ ተወለድኩና ዓሻ ኣይኮንኩን ኣነ። I learn politics very well በዚ ዝሓለፈ few years። ብቅንዕና ከምኡ ተዛሪብካ ካልእ ዘይኸውን ግርጭታት ኢኻ ትፈጥር። ለብሙ እዩ ንብል ኣለና። ሓፋሻዊ ዘረባ ነቐርብ ኣለና። ግዜኡ ምስ መጸ ግን ካብቲ ዝመሰለና ምዝራብ ድማ ዝእክበና የለን፣ ጠጠው ዘብለን። ፈርስት ኣሜንድመንት መሰልና ስለ ዝኾነ ማለት እዩ። ሙሽ ኣብዚ ዓዲ እዚ ኤርትራዊ ሓደ ሓውና መጺኡ ማይክሮፎን፣ ኤርትራ ቀልሲ ሕማቕ ነይሩ ተዛሪቡ ጫውጫው ይብል ነይሩ ህዝቢ። ሓሳቡ መሰሉ ገሊጸ እየ ዝበልኩ ኣነ። እቲ ዝበሎ ፈትዮ ድየ ኣይፈተኹን ይኸውን። ግን I have to ንዕኡ መሰል ግን ክሳብ መቃብር ምኻድ ክጣበቀሉ ኣሎኒ። ከምኡ እንተዘይኮይኑ እሞ ታሪክ ከም እንደገና ክትበጽሕ እያ ማለት እዩ። ሶ ኣጋዚት ብሎክ ንምንታይ የድሊ ዝብልከ ብሎክ ንምንታይ ኪዳን ኣድልዩ? ብሎክ ንምንታይ ኪዳን ተፈጢሩ? ብሎክ እንድዩ ኪዳን። ካልእ ብሎካት ኣብ ኤርትራ ዘይፍጠሩ ምኽንያት እንታይ ኣለዎ? መን እዩ ዝእዝዞም ኣይፍጠሩን ተባሂሉ? Competition is good, healthy እዩ። እቲ ዓላማ ናይቲ ኮምፒቲሽን ግን ሄልዚ ንኤርትራ ዝጠቅም ክኸውን ኣለዎ። እቲ ካልእ ዘገበሮ እዚ ዝሓሸ ክገብር እንተኾይኑ ክንመሃረሉ ኣለና። ካብኡ ሓሊፍካ ግን ኣስ ንዓትካ ትወስዶ መሰል ንኻልእ ክትክልክሎ ኣይትክእልን ኢኻ። እዚኣ ኣሚንና ክሰውን ኮና ተኸባቢሮም ክኸዱ ግን ክንልብም ኣለና፣ ክንመኽሮም ኣለና። ነንሕድዮም ኣይትዋግኡ፣ ነንሕድዮም ግዜኹም ኣይተጥፍኡ፣ ኣይትጻረፉ። ዝመሰለኩም ግበሩ እሞ ዝሓሸ ግበሩ። እቲ ዝሓሸ ኣብነት ትኸውን ይመሃር እቲ ካልእ ካብኡ። ብኣንጻሩ መንገዲ ከፊትካ ሓድሽ መንገድ ዘይሰርሕ ድሕር መሲሉካ I made a bad decision ኢልካ ዩ-ተርን ትገብር። እዚ ክልመድ ኣለዎ ባና፣ ኣይተለመደን። ሓደ ወፅ ካልእ ውድብ ምስምርት ምምስራቱ ይኮነን ሓጢኣት ዝኸውን። ምስ ወፀ ዝገብሮ ካምፔን ኣንጻር እቲ ዝነበረሉ ውድብ እዩ ዝኸውን። ከምኡ ክኸውን የብሉን። እዚ ኔጌቲቭ ካልቸር እዩ፣ ኣይጠቕመናን እዩ። ግን ድማ ኩሉ ሰላም ኢልካ ድማ ዲፈረንስ ከም ዘሎ ከይተዛረብካ ኣይትኸይድ። ዜርፎር ኣብቲ ሕቶ እንታይ ክብለክ ከለኹ፣ ትሓቲ ከለኹ፣ ክላቦ ኦኬ፣ ሕጂ ኣነ ኣይውንኖን እየ ዝገዛ ከም ድላይኩም ግን እብል ኣለኹ። ሳምታይምስ፣ እቲ ኣቀራርባኺ፣ ስልትኺ፣ I hope and I suggest from out of respect, you need to think about it. ሕጂ ዝበልክኒ ኣርባዕተ ሕቶ ቀሪብክለይ። ካልኦት ሓደ ሓደ ጥራይ መቕሪቦም። ደሓን ገዛ ስለ ዘወቀደልክ ማለት እዩ። ኦኬ፣ ሲቪክ ንፖለቲካል ፈልየ ኣለኹ። ባይቶ ሕጂ እውን ክሰርሕ ይክእል እዩ። ክሰርሕ እንተኮይኩን ቅንዕና ዘለዎ ሰልፍ ክሪቲሲዝም ኣድላይ እዩ። እዚ ካልእ ማኑቨሪንግ፣ ካውንተር ማኑቨሪንግ ኣይሰርሕ ይብለክ ኣለኹ። ንሕና ከም ኤርትራውያን ኣብዚ ገዛ ዘለና፣ ኣነ ከም ውልቀ ሰብ፣ ኩልና ድማ ከም ውልቀ ሰብ፣ the 1 pound of, 1 ounce of truth is better than 50 pounds of false information. እዚኣ ክትመጽእ ዘለዋ። ደሓን ብሓንሳ ክንሰግሮ ኣለና፣ ክንረዳዳእ ኣለና። ኦኬ፣ let's do it together. መዓልቲ ቀፂርና ዘይንዛረብ፣ ኣነ ድየ ዘይተረዳእኹ፣ እስኺ ዘይተረዳእኒ ዝብል ስፒሪት ክሳብ ዘሎ ክስራሕ እዩ። እዚ ኩሉ እናተባኣሱ ከለዉ ዴሞክራት ሪፓብሊካን ኣብ ሚድያ ክትሪኦም ከለኹ ዝቃተሉ ዝመሰሉ ኣበይ ይራኸቡ መስለኪ? ኣብቲ ካፍቴርያ። ክልተ ግዜ ከይደ ኣለኹ ናይ US ሴኔት ካፍቴርያ። እቶም ክፃረፉ ዝወዓሉ ሳብኡ ኮይኖም ይበልዑ ይስሕቁ። እንታይ ኢሉ ጉዳይ ሓቆም እዮም። ኣብ ፕራይቬት ላይፎም ኣይኮኑን ዝበኣሱ ዘለዉ፣ ናይ ዓዲ ጉዳይ እዩ። መድረክ ኣለዎም፣ ባይታ ኣለዎም። ኮንግረስ ምስ ኣተዉ ይዛረቡ። ኮንስቲቱሽኖም ዝብሎም ሰሙ ይገብሩ። ሕጂ ንሕና ኣብኡ ክንሰግር ክንክእል ኣለና። እዚኦም ንዓና፣ እዚኦም ንዓና ዝበሃል ነገር ክንገድፎ ኣለና። ኢሳያስ ጥራይ እዩ ካብዚ ዝጥቀም፣ ንሕና ኣይኮነን። ሶሪ ዝሓብተይ፣ ፐርሰናል ክሰግር ኣይኮነን፣ ኣይትሓዝለይ፣ ግን ዝመሰለኒ ተዛሪበ ኣለኹ። ታንክ ዩ። ኦኬ፣ ዘረራ ኣፍታ እንድዩ ደይቡሲ። ግን ሓደ ሓውና ሚስተር ኣዱሊስ። ያ። ኣዱሊስ፣ ቅድመይ ዲኻ ዝህበካ? ሓደ ነይሩ ቅድመይ፣ ንስኻ ግን ንስኻ ኣይመሰለን ትዛረብ ደሊ? መርሓ መረብ። ዋት? ኣዱሊስ እንደ ጤራት እያ ትኾና። ተዓንተ ወይ ባውንስ ገይሩ ይውፅዎ ኣምቼ። ምኽንያቱ ብሬድ እውን ኣይኣኸሎን። ስለዚ ባውንስ ገይርኩም ከም ገለ ግበሩ። ግርም፣ ኣነ እሞ ክዛረብ እንድሕር ኮይነ፣ ሰላም፣ መርሓባ ስዩም። ስዩም ተስፋይ ኣብ ኣትላንታ ተራኺብና ነርና ኢና ምስ ኣማኑኤል ኮይና። ሓደ ምሸት ብዛዕባ ሰሎሙን መዘከርታ ክነካ ብዛዕባ ሰሎሙን፣ መንግስቲ ብዙሕ ኣዕሊልና ነርና። ኤኒወይ፣ ከመይ ኣለኻ? እንቋዕ ከዓ ደሓን መጻኻ። ወንደርፉል፣ ትምህርቲ። ኣነ ክልተ ሕቶ ኣለኒ ሕጂ። እታ ሓንቲ ብዛዕባ እቲ ኮሚሽን እያ። እታ ኮሚሽን፣ ኢንኳይሪ ገለ ድያ ዘላ፣ እታ ኤግዚስቲንግ ዋን። ንሳ ክራይም ኣጌንስት ሂውማኒቲ ዝብል፣ ንንዑ እያ ፕሩፍ ክትገብር ትፍትን ዘላ። መርሓባ፣ መርሓባ። እያ ትፍትን ዘላ። ንሕና እንታይ ኢና ክንገብር ዘለና? እቲ ኣነ ሕጂ እንታይ ኮይኑ ዝስምዓ ኣሎ፣ ምናልባሽ ክብድ ዝበለ ኮይኑ ዝስምዓና ኣሎ። እንታይ ኢና ክንህባን ክንቀረባላ ንኽእል ምእንቲ ነዚ ነገር እዚ ንክኸውን ማለት እዩ። ምክንያቱ እቲ ሓደ ክራይም ኣጌንስት እቲ ናትና ሲቪል ራይትስ ዝቐለለ ነይሩ መስለኒ። ስለዚ ሲ እንታይ ትምዕደና ወይ እንታይ ክንገብር ኣለና እያ እታ ቀዳመይቲ። እታ ካልኣይቲ ብዛዕባ ብሄረ እዚአን ብዛዕባ ብሄረሰብ ድዮም ዝብሉ እዞም ኣምሓራ? እወ፣ እዘን ብሄራትና ክትዛረብ ከለኻ ከም ትሕቲ ሃገር ገለ ገለ እናበልኩም ኢልካ ቁሩብ በትርር ኣቢልካልና ኢኻ መስለኒ። ንስኻሲ፣ እቲ ሰብ ዝበዝሕ ሰብ ዘፍርሖ ወይ ወሪድ ዝኸውን ብረት ሒዙ ዝኣተወ ኣብ ሓሙሽተ ብሽዱሽተ ብብሄርን ብሃይማኖትን ዝተፈላለየ ውድብ ከመይ ኢሉ እዩ ንዓኻ እንታይ የስግኣካ ስለ ዝኾነ እዩ። እታ ሓንቲ ሕቶይ፣ ምኽንያቱ፣ ኤርትራ is ፓርትነርሺፕ እዩ። ኩሉ መሰሉ ተዘይተኸቢሩ፣ ኣብቲ ዘለዎ ቦትኡ፣ ባህሉ፣ ገልማ፣ ኩሉ ነገራት ተዘይተኸቢሩ፣ everybody understand። ማለት ንሱ ሲ ክኸውን ዘለዎ ናይ ግድን እዩ። እቲ ዲሰንትራላይዝ ትብሎ ዘለኻ እውን ንቕበሎ። ኣብታ ውረደለይ እሞኒ፣ ግን እቲ ዘሻግር ዘሎ ስለምንታይ እዩ፣ ምእንቲ ክንቅልጥፈልና እንድሕር ክንዕወት እንድሕር ኮይና ሲ ብሓንሳብ ከም ሃገር ንቃለስ እዩ እቲ ሓደ ሕቶ። ካልኣይ ከኣ እቲ ናይ ብረት ሒዝካ ምእታው ናብታ ሃገረ ኤርትራ፣ ኣብታ ፊውቸር ኤርትራ ሲ ኣየስግኣካን ስለ ዝኾነ ድዩ እየ ክብለካ ዝደሊ እምበር፣ እቲ ትሕተ ገለ ገለ ዝበሃል ነገር ኣማን ብኣማን ቅቡል እዩ ማለት እዩ። ጌጋ ይኸውን ክንብልስ የብልናን። መሰላት ብሄር ይኹን ዝኾነ ይኹን ብኩሉ ዓይነት ሲ ክኽበር ከም ዘለዎ እውን ይኣምን እየ ዝብለካ እሞኒ፣ እዚአን ክልተ ሕቶታት ኣቕሪበልካ ኣለኹ። ሰሚዕካ እንተኾይንካ ሓደ ሓደ ግበረለይ እሞ ክወርድ። ተሰሚዐ ተኾይነ ሓደ ሓደ። ሓደ ሓደ። ብራቮ። ኦኬ፣ ማይክሮፎን ንዓኻ ክቡር ስዩም። ኣዘኪረካ፣ ከመይ? I hope ስድራ ኩሉ ደሓን ኣሎ፣ ሰላም ኣሎ። ካልኣይ ግዜ ኣብዚኣ ጥዕይቲ ከተማ ኣትላንታ ምስ መጻኻ ሰላም በለልና። እወ፣ እንታይ ድዩ መስለካ፣ እቲ ኣምነስቲ ኣብቲ ዘቕረቦ ጸብጻብ እንታይ፣ I mean ኣምነስቲ ኢለ፣ ኮሚሽን፣ ሶሪ፣ እንታይ ኢሉ፣ ክራይም ኣጌንስት ሁማኒቲ ዝመስል ሓንፈታት ዝበሃል ኣሎ እብል ኣሎ። ሓንፈት ድሕር ኣሎ፣ if there is a smoke, there is fire ይብሉ እሞ፣ ከምኡ ድዩ ኣይኮነን፣ ኢናፍ ኤቪደንስ ስለ ዘይኣከብና ዓመት ውሰኸልና እምበር፣ ንሪኦ ዘለና ተኣኪቡ ዘሎ፣ በፂሑና ዘሎ ጸብጻብ እንተረኣይናዮ፣ ኣብ ውሽጢ ኤርትራ ዓቢ፣ ዓቢ ክራይም ገበን ይግበር ኣሎ ዝብል ገምጋም በፂሖም ኣለዉ። ነዚ ሕጂ ብኤቪደንስ፣ ብመረጋገጫ እንታይ ኢኻ ንብሎ፣ ብኤቪደንስ እዮም ዘረጋግፅዎ። ከምዚ ክኸውን እንተኾይኑ እንታይ ክኸውን ኣለዎ መስለካ? ኣብ ሕብረተሰብና ሓንቲ ጓል ተጓሲሱኒ፣ ተጓሲዱኒ ኢልካ ክትዛረብ፣ ቀደም እሞ ትፈልጡ ኢኹም። ከቢድ፣ ከቢድ ክስታይ እዩ። ብነፍሰይ ኢላ ሽማግሌ መጺኡ ብዙሕ ነገር እዩ ዝኸውን። ሕጂ እቲ ፕሮቶኮል ኣብ ዓድና ጠፊኡ ኣሎ። ቆነጃጁት ናይ ኤርትራ ኣብ ሳዋ ከይደን ከፊሎምዎ ዘለዉ ዋጋ ከቢድ ምዃኑ፣ ሬፕ ኣብ ሳይናይ ጥራይ ኣይኮነን፣ ኣብ ሊብያ ኣይኮነን፣ ኣብ ኤርትራ እዩ ጀሚሩ። ነዚ ኤቪደንስ ሓቢኤን ጽባሕ ሓዳር ኣይረክብን ዶ፣ ስድራይ እንታይ ይብለኒ ዝብል ዝኸዱ ስለ ዘለዉ፣ ኮንፊደንሻል ሪፖርት ዝግበረሉ መንገዲ ስለ ዘሎ፣ እቲ ዩናይትድ ኔሽን ብዙሕ ኤክስፔሪንስ ስለ ዘለዎ፣ ኣዳልዮምዎ ስለ ዘለዉ፣ እተን ዋጋ ዝኸፈላ፣ ክብረን ዝተወሰደለን ደቂ ኣንስትዮ ክዛረባ፣ እቶም ተቐጢጦም ተኣሲሮም ኣብ እስር ቤት፣ ጽባሕ ገዛ ኣብ ኣስመራ ዘሎኒ ከይውሰደለይ ወይ ስድራይ ገለ ይኸውን ፈሪሖም ብዙሕ ዘይሓብኡ። ሕጂ 1 ሚልዮን ህዝቢ ወጻኢ ዓዲ ኣሎ፣ ካብኡ 550 ሰብ ኢንተርቪው ጌርኩም ኢኹም። እዚ ዜርፎር እዚ ሓቀኛ ቁጽሪ ነበረ ኢሎም መንግስቲ ኤርትራ ሕጂ ዝሰርሓሉ ዘሎ። እወ ተኣሲረ ነይረ ኤርትራ ከለኹ፣ ግሪን ካርዶም ከይውሰደሎም ማለት እዩ። ግን ኣብ እስር ቤት ከለኹ፣ ኣይተቐጥቀጥኩን ገለ ገለ ዝብል ኣይተሓረምኩን ዝብል ወረቐት መሊእኹም ሃቡና፣ ኣኪቦም ንሳቶም ክረክቡ እዮም ደልዩ ዘለዉ ማለት እዩ። ነዚ ባላንስ ዝገብር ስራሕ ክንሰርሕ ኣለና። ብሚስጥር ከም ዝተሓዝ እቲ ኢንፎርሜሽን ሓደ፣ ካልኣይ 500 ከይኮነ 3000፣ 4000 ኣብ ሙሉእ ዓለም ዘሎ ኤርትራውያን ተበዲሎም ዘለዉ ድሕር ሞር ኢንፎርሜሽን ቀሪቡ፣ ሕጂ እቲ ሬኮመንዴሽን ናይቲ ሳንክሽን ኮሚቲ ኣብ ኢንተርናሽናል ኮርት ክቐርብ እዚ ስርዓት መሪሕነቱ ሓደ ሰለስተ ዝኾኑ ማለት እዩ ክኸውን ይክእል እዩ። እዚ ፖለቲካል ሲግኒፊካንስ ናይዚ ከቢድ እዩ። በሽር ይወጽእ ኣቱ እንድዩ ዘሎ ከም ድላዩ ገለ ገለ። እሞ ኣበይና ዓድታት እዩ በሽር ዝኸይድ ዘሎ? ኢሳያስ እዚ ሳንክሽን ሰሪሑ ስለ ዘሎ ኣውሮፓ መዓስ እዩ ከይዱ ዘ ላስት ታይም? ፐርሰና ነን ግራታ ኮይኑ እንዲ ዘሎ፣ ተቐባልነት ዘይብሉ ኮይኑ። ካብኡ ላዕሊ ግን ኣብ ነፋሪት ኣትዩ ራዕዲ ዝኣተወሉ ቦታ ክንውስኽ ኣለና። እዚ ሓላፍነት ኣይኮነን። ነዚ ቁም ነገር ተሸኪሞም ስራሕ ጀሚሮም ዘለዉ ኣሓትን ኣሕዋት ኣጆኹም በብዘለናዮ ስራሕ ዳ ያሳልጥዎ እምበር ክንሕግዘኩም ኢልና ዓመት ሙሉእ ካምፔን ክንገብር ኣለና። እዚኣ፣ ልዕል ብናተይ ሚዛን ባይቶ ክእከብ ሞራል ንህብ፣ እዚ ግን፣ ብተግባር ክግበር ዘለዎ ጠጠው ክብል ዝክእል ነገር ኣይኮነን። በብዘለናዮ ከተማ እቶም ሃገራውያን፣ ኦርጋናይዜሽን ተመስሪቶም ዘለዉ ውድብ ይኹን ሲቪክ ይኹን እቲ ካልእ ዓይነት ትካላት ይኹን ካምፔን ክንገብር ወረቀት ክንዝርግሕ ኣለና። ምእንቲ ህዝብኺ፣ ምእንቲ ክብርኺ ክትብሊ ሓብተይ ተዛረቢ። ምእንቲ ህዝብኻ፣ ምእንቲ ክብርኻ ክትብል፣ ምእንቲ ህዝቢ ኤርትራ ክትብል ልዕሌኻ ዝመጸ ገበን ኣውጻዮ ክንብል ክንክእል ኣለና። እዚኣ ስራሕ ተድልያ። ነዚኣ መዓልትን ለይትን ክስርሓላ ኣለዎ። ኣብ ዓለም ሕጂ ቅድም ንብሎ ምስ የመን ምስ ሳውዲያ ተኳሽሙ፣ ምስ የመን ከምዚ ገይረ ገለ ገለ፣ እዚ ንዓይ ከም ቴምፖራሪ ንሓደ ሰለስተ ኣርባዕተ ወርሒ ክኸውን ይክእል እዩ። እቲ ዓብዪ ነገር ግን ሳንክሽን ክቕጽል እዩ። እዚ ናይ ዩናይትድ ኔሽን ኮሚሽን ጸብጻብ ክቕጽል እዩ። እዚ ስርዓት ኣብ ዓለም ተፈንፊኑ ክተርፍ ኣለዎ። ኣብ ህዝብና ደቅና ክመሃሩ ከለዉ እዞም ጀጋኑ ኣሕዋትና ንሓትና ወጻኢ ዓዲ ዘለዉ ስርሖም ሰሪሖም ክበሃል ክክእል ኣለዎ። ክንዋረድ ኢና እንተዘይጌርናያ እዚኣ። ነዚኣ ክንብል ኣለና። ንወለዶ እዩ እዚ። እሞ፣ ምስቲ ባህልናን ክብርና ዝኸይድ እዩ። ይፈልጥ እየ፣ ተሓቢኤ፣ ተሓሪመ፣ ተቐጥቂጠ ኢልካ ክትዛረብ ግን መንገዲ ዝኸፈቱልና ኣሕዋትና ስለ ዘለዉ ንዖም ኣብነት ዝኸውን 1000፣ 3000፣ 4000 እንተበጺሕና እሞ ብዘይ ቀልዓለም ከም ዝፍረድ ኣይትጠራጠሩ። ክንሰርሓሉ ኣለና። እዚ ውድብ ኣይብል፣ ውልቀ ሰብ ኣይብል፣ ምሁር ኣይብል፣ ኣይፈላጥ ኣይብል፣ ገዛ ዝውዕል ኣይብል፣ ናይ ኩልና ስራሕ እያ። እዚኣ ክንሰርሓላ ኣለና። እዚኣ ዝብለካ ኣለዎ። ካልእ እታ ዝበልኩኻ እያ። ኣነ ኣይትሓዘለይ። ሓደ ህዝቢ፣ ምናዳ ማይኖሪቲ፣ እታ ቃል ከቢድ እያ ንዓይ ማይኖሪቲ ክብል፣ መሬት ኤርትራ ክትፍጠር ዘላ ቀዲሞም ዝነበሩ ህዝቢ፣ እቲ ስርዓት መጺኡ መሬቶም ወሲዱ፣ ንብረቶም ወሲዱ፣ ሃብቶም ወሲዱ፣ መሰል ክዛረቡ ዘይቃሎም ወሲዱ ህዝቦም ዝቀትለሎም፣ ኩናማን ኣፋር ሳሆ፣ ኖ ተበዲልና ኢና እሞ ክንዛረብ መሰል ኣለና ተጠርኒፍና ድሕሪ ኢሎም፣ ኣሕዋት ኣጆኹም፣ እዚ ጸገም ንኩልና እዩ መጺኡ ዘሎ እሞ ስቕ ኢልኩም ንዋይ ተፈሊኹም በይንኩም ኣኸባ ትገብሩ ገለ ከይኮነ፣ ብዝኾነኩም መንገዲ ተጠርኒፍኩም ኣለኹም፣ ግን ተሓባቢርና ጥራይ እታ መፍትሒ ትመጽእ ይብል ኣሎ። ክብረይ ባዕለይ ጥራይ ክክበር ዝገብሮ ድሕሪ ዝበለካ ሰብ፣ ኖ፣ ኖ፣ ንዓይ እመነኒ፣ ከመይ ገይሮም? በዘሎ ሁኔታ ናይ ኤርትራ ንሕና ዘይኣመናዮስ ነቲ ኣስመራ ዘሎ ስርዓትስ፣ እዞም ኣሕዋትና፣ እዞም ኣሳይ ትግፈፉ፣ ጨዋይ ትሽጡ ተባሂሎም፣ ኣብ ጥሜት፣ ጅቡቲ ሰጊሮም፣ ኢትዮጵያ ሰጊሮም ዘለውስ ደቂ ዓፋርስ ነዚ ንዓኻ ንዓይ ኣሚኖም ደኒኖም ክኸዱ ኖ ክጥርነፉ ኣለዎም። መሳርያኹም ኮፍ ኣብልዎ እሞ እመኑና ንዓና። እዚ ኣይትኸውን እያ። መሳርያኦም ኣንጻር ቀልሲ ከይኸውን ከመይ ጌርና ንቀርቦም እንተኢልካ እዚኣ ኣዘራርባ እያ። ሓደ ብድዐ ዝመልኦ ብኢሳያስ ተኾትኪቱ ዝዓበየ መጺኡ፣ እዚ ትሕት ሃገራዊነት እዩ፣ ንኤርትራ ምምካል እዩ፣ ወያነ መዊላቶም ዝብል እዚ ናይ ዕዋላ ዘረባ ኣይጠቕመናን ኣይሰርሓልናን። መሰልኩም ክትጥርነፉ ጥራይ ከኾነ፣ መሰልኩም ኣብ ቅድሚ ህዝቢ ኤርትራ ቀሪብኩም ክትሓቱ፣ ሓሳብ ክተቕርቡ ከመይ ጌርና እታ ኤርትራ፣ ከመይ ጌራ ኤርትራ፣ ከመይ ጌራ እዛ ኤርትራ ጽባሕ ትስራሕ ውሽጣ፣ እቲ ፓርላማኣ እንታይ ዓይነት ጠባይ ይህልዎ ክንዛረበሉ ክንክእል ኣለና። ፈሪሕና ንሓሳብ ኣይንነብርን ኢና። ወይ ድማ ብቁጽሪ ስነ ደይብሉሎም ማጆሪቲ ቮት ገይሩ እሶም ዝበልዎም ኣይንቕበልን እንድሕር ኮይኑ ቀስ ክቕጽል እዩ። እቲ ሕንፍሽፍሽ ናይ ኤርትራ ክቕጽል እዩ ማለት እዩ። ክልተ መንገዲ ኣላትና። ስማዕ፣ ተረዳዳእ፣ ንህዝቢ ቅርቦ፣ ናቶም ሓሳብ ክብሪ ሃብ፣ ህዝቢ ውስኖ። ነዚኣ ዝኣምን ሰብ፣ ህዝቢ ዝኣምን ሰብ ከምዚ ኢሉ ይዛረብን እዩ። በትሪ ዝኣምን፣ ስልጣን ዝኣምን፣ ጉጅለ ዝኣምን፣ ውድብ ዝኣምን፣ ታንኪ ዝኣምን ሰብ ግን ኣብ ብለዱ ኣትዩ ስለ ዘሎ፣ ኣብ ደሙ ኣትዩ ስለ ዘሎ፣ ትሕት፣ ብዛዕባ ኤርትራ ኣነ ወዲ ኣከለ ጉዛይ ኢልካ ክትዛረብ ኣይትክእልን ኢኻ። ትሕት ሃገራዊነት እዩ። ኣነ ወዲ ሓማሴን ክትብል ኣይትክእልን ኢኻ። ወዲ ሰራየ ክትብል ኣይትክእልን ኢኻ እናበለ ለሚዱ፣ ሕጂ ድማ ኣበይ መጺኡ ኣሎ ማለት እዩ? ኣብቶም ነናእሽቱ ውሑዳት ህዝቢ ዘለዎም ህዝብስ ድምጾም ክዕፈን፣ ክጠፍእ። ካብ ተቃውሞ ደንበ እዚ ዓይነት ሓሳብ ክትቀርብ ከለኻ እንታይ ድሕሪት ንጉተት ኣለና ማለት እዩ። ወይ ናይ ኢሳያስ ኣተሓሳስባ፣ ኢሳያሲዝም ወሳኢ ኢሳያስ ኣብ ኤርትራ እውን ክጸንሕ ምዃኑ ኣብነት ንርኢ ኣለና ማለት እዩ። ቢኮዝ ቅድም ዝበልኮ እዚ ዴንጀረስ። ብክንደይ ዋጋ ዝመፀት ኤርትራ ባንዴራ ሓደ ሓይሊ ሓደ ድልዱል ሴንትራል ገቨርንመንት ስትሮንግ ዝኾነ ይብለካ። ሓደ ስትሮንግ ዝኾነ ገቨርንመንት እንደዚ ኩሉ ምፂልና ዘሎ ምስ ጎረቤቱ ዝናኸስ ንህዝቡ ዘጠፍእ ስርዓትስ ንኡ ዱፕሊኬት ክንገብር ኣይኮንና ንቃለስ። ማክሲማም ፍሪደም ንህዝቢ ክህልው ኣለዎ። መንግስቲ ንህዝቢ ክፈርሕ ኣለዎ። መንግስቲ ንህዝቢ ክፈርሕ ኣለዎ። ንሓደ ዋላ ከይኮነ ንሙሉ ስርዓት ንህዝቢ ዘኸብር ዘፈርሕ ክኸውን ኣለዎ። ነዚኣ ንምስርታት እንተኮይና መበገሲያ ካብቲ ሓደ ነዚኦም ኣሕዋትና ኣጆኹም ተጠርኒፍኩም መሰልኩም እዩ፣ ክንረዳዳ ኮፍ ኢልና ተኸባቢርና ብሓንሳ ኮይና እዚ ነገር ክዕረይ እንታይ ሓሳብኩም ክንብል ኣለና። ፕሪስክሪፕሽን ኣምፂኻ ሜኑ ኣምፂኻ ናይ ፖለቲክስ ክትህቦም ኣይኮንካን። ኣብቲ ሜኑ ናቶም ኢንፑት ክህልው ኣለዎ። ኣብቲ ኣፈታትሓ ግርጭት ናይ ኤርትራ ናቶም ሓሳብ ክህልው ኣለዎ። መሳርያኹም ኣውርዱ ክትብል መን ኮይንካ? መሳርያ ዘለዎ እንዲ ዝቕጥቅጦም ዘሎ። ኣነ ይኣምን ኸውን ንቫይለንስ ሰብ እየ ኣነ። ንዖም ግን ከይደ ግደፉስ ይብሎም እየ። ነብሶም ዲፌንድ ይገብሩ ኣለዎ። እዚኣ እያ እታ ውሕስትና ብህጊ፣ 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 ብህጊ ክወሃቦም ኣለዎ። ሓደ ዲክተተር መፂኡ ዝቕምጥሎ ከይኮነ ኣብ ኮንስቲቱሽን ናይ ኤርትራ ክኣቱ ኣለዎ ናይዞም ማይኖሪቲ መሰል። ንሳቶም ዘቕርቦ ፕሮፖዛል ክስማዕ ኣለዎ። ንስኻ ማጆሪቲ ብቮት ፋሽዝም ከመጽእ ይኽእል እዩ። ዲክቴተርሺፕ ናይ ማይኖሪቲ ጠባይ ኣለዎ፣ ናይ ማጆሪቲ ጠባይ ኣለዎ። ሕጂ እዚኣ ክንመሃረላ ኣድላይ እዩ። ነዚኣ ድሕሪ ሓጊምናላ ክንሰርሓላ ኢና። እታ መንገዲ ግን ቃላትና መሪፅና ክንዛረብ ኣለና። መዓስያ ኢድካ ንኩናማ ህዝቢ ትፋሕ ኢሉ ዘሎ ተበቲኑ ዘሎ ህዝቢ እንታይ ረኺብኩም እዞም ኣሕዋተይ? እንታይ ረኺብኩም? እስኪ ኣነ ኣፈይ ክእክብ ንስኻትኩም ንገሩኒ ዝበሎ ኩሉ ክወራዘ የሎም ዘሊ ብውሽጢ ዘሎ ስርዓትን ሓደ ሓደ ወፃኢ ኮይኖም ዘሎ ደቂ ዓፋር መዓስ እዮም ድምፆም ሰሚዖም ትሪእዎ? ውሕዳት ስለ ዝኾኑ ወፃኢ ዓዲ ዘለዎ ተበቲኖም ዘለዎ ድምፆም ስለ ዘይስማዕ ደሊና ክንዛረብ ኣለና። ምሶም ክንረኽቦም ኣለና፣ ክነቕርቦም ኣለና፣ ኣጆኹም ክንብሎም ኣለና። ኣሕዋቶም ምዃኖም ክንሪኦም እምበር ፅባሕ ስልጣን ምስ መፃኻ፣ ክንሓስበሉ ኢና። ኖ፣ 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 ኣይሰርሕን እዩ። እዚኣ ኣይትሰርሕን። ብኡ መንፈስ እየ። ሕጂ እንታይ ክብል ከለኹ ፖለቲካል ኣጀንዳኻ ኣይቅበሎን እየ፣ ግን ሓወይ ምዃንካ ኣይትርስዕ። ኤርትራውያንና እዚ ግን ንሕና ጥራይ ኢና መፍትሒ ክነምፀሉ ንክእል። ተኸባቢርና፣ ተኸባቢርና ኢልካ ንውድቡ ከይነኣስካ ከይፀረፍካዮ ወይ ሕቶ ስለ ዘቕረበ ፀላኢ ጌርካ ከይረኣኻዮ ድሕር ሰሪሕካ ኣብ ፅቡቕ መንገዲ ኣለና ማለት እዩ። ከምኡ ጌርና ዶ ሎሚ ዘመን? ከምኡ ድዩ ነይሩ እቲ ሓዛና? እዚ እዩ እቲ ሕቶታት ዘሎ። ነዚኣ ብመንፈስ እየ ዘቕርብ ዘለኹ እምበር ንሓሳብ ግርጭት ዘሎ እዩ። ሓሳብ ቻለንጅ ክትገብር መሰልካ እዩ። ግን በጃኹም እዞም ኣሕዋት ኣስመራ ፅብቕቲ ከተማ ነይራ። ኣቦታትና ኣብ ኣስመራ ከይኣትዉ ኣፓርታይድ ስለ ዝነበረ ተኸልኪሎም በትሮም ኣቐሚጦም እዮም ዝኣትዉ ነይሮም። ተኣትዮም ተገፊፎም ትርቡሎ ከይዶም ተዋጊኦም። ኦኬ፣ ተዋጊኦም ንካልእ። እዚ ህዝቢ እዚ መዓስ እዩ ሰላም ረኺቡ ዝፈልጥ? ናብ ውሽጢ ሓይሊ መፂኡ ዝዕንድረሉ ዘሎ መሰሉ ስለ ዘረጋግፅ ጥራይ። ብህይወትና ሓደ ፅቡቅ ነገር ጌርና እንተተባሂሉ ነዚ ሪቨርስ ጌርና እንተኸይድና ተመስገን፣ ድሕሬና ዘለዉ ወለዶ ሰላም ክረክብ ይኽእል እዩ። እንተዘይኮነ ግን ባንዴራ ንምቕያር እወ ናይ ሓደ መዓልቲ ሬፈረንደም ጌርካ ዝቕየር ነገር እዩ። እዚ ቀሊል ነገር እዩ። ማይንድ ሴት ናይ ኤርትራውያን፣ ኣተሓሳባ ናይ ኤርትራውያን ኣብ ልቡ ክትምልሶ፣ ሕጊ እንዳባ ዘኸብር፣ ሰብ ዘኸብር፣ ጎረቤቱ ዘኸብር፣ ብዛዕባ ጸገም ናይ ጎረቤቱ ዝግደስ ክትገብሮ እንተኾይንካ ግን፣ ምዘም ዓዋሉ ዝገደፉልና ስርዓት ናቶም ቮካቡላሪ ሒዝካ ኣይኮነን እየ ዝብል ዘለኹ። ኣይትሓዙለይ። ወሪደ ኣለኹ። እስኪ ኣለኹ ዶ ማይክ? ኣለኹ ዶ ማይክ? እስማዕ ኣለኹ ዶ? እንታይ ክብለካ ኣነ ስዩም ሲ እቲ ኣብታ ናይ ዓንተ ወይ ሙሉእ ኣይተመለሰለይን እሞ ስለ ንቦላዊ ሴራ እኳ ኢለ፣ ያኔ ኢሳያስ ዝገብሮ ወይ ካልኦት ሕቡኣት ዓለማውያን ናይ ናይ ስለላ መርበብን መሓውራትን ንነዊሕ ግዜ ሕልኽላኽ ዝኾነ ኢድ ስለ ዝነበሮም ኣብ ኩሉ ዋላ ኣብ ናይ ዶብ ኲናት ዋላ ኣብ ናይ ገለሲ፣ ሲቪክ ሶሳይቲስ ከመይ ገይሮም እዮም ነቲ ኮላተራል ዳሜጅ ክደግሞ እየ። ኮላተራል ዳሜጅ ማለት ብሰንኪ ንቑጽ ነድድ ርሑስ ክንደይ ኢኖሰንት ፒፕል ኢሳያስ ማኖ ስለ ዘትሓዞም ወይ ጎል ስለ ዘትሓዞም ዘእተዎም፣ ነዚ ኩሉ ሲ ብኸመይ እዩ እቲ ሲቪክ ሶሳይቲ ዝጥምቶ ብለካ ኣለኹ። ኣብ ሪኮንሳይሌሽን ድዩ፣ ኣብ ኮሚሽን ኦፍ ኢንኳይሪ ኢን ዘ ፊውቸር ድዩ፣ ወይስ እዚ ሕጂ ዝግበር ዘሎ ዳያስፖራ ጃጅሜንታል ናይ ኦፖዚሽን? ስለዚ ኣብቲ ኮላተራል ዳሜጅ እዞም ኩሎም ቤተሰብ ናይ ህግደፍ ጽባሕ ንግሆ እንታይ ክኾኑ እዮም? ኣድቫንስ ዳይሬክቲቭ ኣለኩም ድዩ ስዩም፣ ወይስ ሰክተርያን ዝኾነ ቱ ማች ኣንገር ጥራሕ ካታስትሮፊክ ቮካቡለሪ ጌርካ ምጥቃም እዩ እቲ ናትኩም ኣካይዳ? ኣድቫንስ ዳይሬክቲቭ ክህሉ ክኽእል ኣለዎ። ተደይኮነ ጽባሕ ንግሆ ኩሉ ሰብ ስጉምቲ ብኢዱ ወሲዱ ዓዲ ሶማልያ ክትከውን እያ። ማይክ ፍሪ። ሶሪ፣ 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 ከይመለስኩልካ ሓሊፈ። ኣይትሓዘለይ፣ ብተንኮል ኣይኮነን። ኣይ ኣፖሎጃይዝ። ሓንቲ ነገር ኣላ። ካብቲ ሙሽ ቅድም ኢለ ኣነ ሓደ ክጅምር ከለኹ እንታይ ኢለ፣ ኤክስፖዝ ነይሩ። መጀመርያ 99 ካብ ሚእቲ ንጉስ ኢሳያስ፣ ዳርጋ ንጉስ ሓላፍነት ሃቡኒ እንተዝብል ምሃብናዮ ነርና፣ 90s፣ 91፣ 92። ካብኡ ኤክስፖዝ and then ሞቢላይዝ ኢልና ነቲ ህዝቢ ኤክስፖዝ ትገብሮ፣ ንዑ ሞቢላይዝ ትገብር፣ ድሕሪኡ ዲፖዝ and then ድሕሪኡ እንታይ ኢኻ ትብሎ፣ ዲፖዝ ጌርካ ሓድሽ መንግስቲ ትምስርት ማለት እዩ። ካብቲ ሓድሽ መንግስቲ ኣብኡ ስለ ዘይኣተኹ እየ። እቲ ትራንዚሽን በዓሉ ዲፋይን ክንገብሮ ከቢዱና ስለ ዘሎ እየ እምበር ኣብ ቦትኡ ኣለኻ ዝሓወይ። ኣነ ቅድም ኢለ እየ ኣብ ኣሜሪካ ዝገበረቶ ገበን ኣብ ምን ሽሙ ኢለካ፣ ኣብ ኢራክ ካብቲ ሓደ ቫኪዩም ተፈጠረሉ፣ ባዚስት ፓርቲ ብጠቕላላ ባዚ ፓርቲ ዝነበረ ይፍረስ ኢሎም። ኣብታ ዓዲ ክልተ ትካል እዩ ነይሩ፣ ክልተ ትካል ጥራይ፣ ባዝ ፓርቲ and ኣርሚ። እቲ ስትራቴጂክ ዊክነስ ናይ ኣሜሪካ ዝነበረ ሽዑ ኩሎም ፈላጣት ተዛሪቦምሉ ዘበጽሕዎ ገምጋሚ ማለት እዩ። እቲ ኣርሚ ላዕለዋይ መሪሕነቱ ተልግሶ፣ ሪኦሪየንት ትገብሮ፣ ዲስፕሊን ትገብሮ፣ ካብ ፖለቲካል ኮንትሮል ናጻ ተውጽኦ፣ ናይ ህዝቢ ወተሃደር ይኸውን። እቲ ውድብ እውን በዚ ዘሎ ናይ ኤርትራ እኳ ከምኡ ክኸውን ኣይመስለንን፣ ቢኮዝ እቲ ውድብ ባዕሉ የለን። ኮንግረስ ገይሩ ይፈልጥ፣ ኣኼባ ገይሩ ይፈልጥ። እዚኦም ብሰንቲሜንት ብፍቕሪ ናይ ቀደም ውድብና ኢሎም ወፃኢ ዓዲ ከርተት ዝብሉ እንተዘይኮይኖም፣ ኣብ ዓዲ እቲ ውድብ ድምፁ ተሰሚዑ ይፈልጥ፣ ምርጫ ተገይሩ ይፈልጥ፣ ኣኼባ ተገይሩ ይፈልጥ። ፕሬዚዳንት ኣኼባ ክገብር ከሎ ንካቢኔት እሱ ጥራይ ኣፉ እሱ ጥራይ ኣፉ ክልፍልፍ ትሰምዖ ክዛረብ፣ ወላ እንታይ ይኹን ኣይትሰምዖን ኢኻ። እቶም ሚድያ ኣብኡ ኣትዮም ስኢሎም ጥራይ ሚድያ ፕሬዚዳንት ከምዚ ኢሉ ይቀርብ። እዚ ስቴት መሽነሪ ስለ ዘየለ እቲ ውድብ ናቱ እውን ኣብ ቦትኡ ክምለስ ኣይብልን እየ። ድሕሪኡ ግን ሕጊ ምስ ወፀ ቀደም ሻዕብያ ዝነበሩ፣ ሻዕብያ ስለ ዝነበርካ ኩሉ ክሪሚናል ኢኻ ዝበሃል ኣተሓሳባ እውን እዚ ኢንፋንታይል ኣተሓሳባ፣ ናይ ቆልዑ ኣተሓሳባ ክኸውን ማለት እዩ። ንሕና ከምኡ ንብልና። እቶም መራሕቲ ላዕለዋይ ዘለዉ ግን ሬኮንሲሊዬሽን ክግበር እንተኾይኑ ብህይወቶም ክሳብ ዘለዉ፣ ወላ ኣብዚ ወፃኢ ዓዲ ኮይኖም ሶሪ እንተዘይበሉ፣ ኣብቲ ዓዲ ምስ ኣተዉ ግን ኣብቲ ሲስቴም ስለ ዝነበሩ ከምዚ ናይ ሳውዝ ኣፍሪካ ኣድሚት ክገብሩ ኣለዎም። ውድቦም ክሪሚናል ኣክቲቪቲ ከም ዝገበረ ኣይንፈልጥና፣ ንምዕንቲ ባንዴራ ኢልና ሸለል ኢልና ዝበሃል ዘረባ ሽዑ ይሰርሕን እዩ። ኣብቲ ሬኮንሲሊዬሽን ግን ካብ ኩሉ ሸነክ ኤርትራ ክመጽእ ኣለዎ። ፖለቲካል ኣክቲቪስትስ ጥራይ ዝውስኖ ነገር ኣይኮነን። ሕጂ ኣቕሸሽቲ፣ መራሕቲ መስጊድ፣ ሃይማኖት፣ መራሕቲ ኩሉ ዓይነት ሃይማኖት፣ በቢቪሌጅ ኤርትራዊ በቢቪሌጅ ናቱ ሰብ ክሰድድ ኣለዎ፣ በቢኣውራጃ ክሰድድ ኣለዎ፣ በቢዓሌቱ ኩሉ ሰብ ክሰድድ ኣለዎ። ኩሉ ገጽና ከምዚ ባይቶ ክንፈጥሮ ሓሲብና ዝነበርና ገጽና ኣብኡ ክረኣይ ኣለዎ፣ ኣብኡ ክረኣይ ኣለዎ። ምስቲ ዲማንዲንግ ጀስቲስ ዝመጽእ ሬኮንሲሊዬሽን ፕሮሰስ ክህልው ኣለዎ። ብዘይ ሬኮንሲሊዬሽን ፕሮሰስ እንታይ ኢኻ ደሊኻ ዘለኻ ማለት እዩ? ዓዲ ብዓዲ ውግእ ክቕጽል ኢኻ ደሊኻ ማለት እዩ። እሞ እዚ ከምዚ ገይሮም እናበልካ ኒሕ ዲኻ ትብሎ ብትግርኛ ክትፈድዮ ደሊ ነገር ኣይኮነን። እዚ ከምኡ ክኸውን ኣይክእልን እዩ። ከምኡ ድሕሪ ኮይኑ ከምኡ ድሕሪ ኮይኑ ጃንግል ሩል ክኸውን እዩ ማለት እዩ፣ ኣይከውንን እዩ። ሕጂ እቲ ሬኮንሲሊዬሽን ግን ሓጢኣት ኣይተገበረን። እቲ ውድብ ስቕ ኢሉ እዩ። ሻዕብያ ጥራይ ኣብ ውሽጣ ጌጋታት ነይሩ የርክብኒ። ኣብ ጀብሃ እንተሎ እውን ክወፅእ ኣለዎ። ደረጃ ግን ኣለዎ። ደረጃ ኣለዎ። ኢሳያስ ኣፈወርቂን ጉጅልኡ ብክራይም ኣጌንስት ሁማኒቲ ድሕር ተፈሪዶም ግን ኣብ ኤርትራ ትራንዚሽን ቦታ ክህልዎም ኢልካ ኣይትሕሰብ። ሓደ ፖለቲካሊ እውን ክንሰርሓሉ ዘለና ኣብዚ ዝመጽእ ትራንስፎርሜሽን ኢሳያስን ጉጅልኡ ዘለዎ ሰላማዊ ለውጢ ኣብ ኤርትራ ክመጽእ ኣይክእልን እዩ። ኩሉ ኦፖዚሽን ክረዳዳ ዘለዎ እሱ ዝመርሖ ውድብ ንኤርትራ ለውጢ ከምጻላ ኣይክእልን እዩ ድሕር ኮይኑ ክጥርነፍ ማለት እዩ። እቲ መሪሕነት ኣብኡ ዘሎ ጨጉሮም ግሬ ኮይኑ ዘሎ ጻዕዳ ብጻዕዳ ኮይኖም ኣለዉ፣ ኣረቂ ክሰትዩ ዝውዕሉ ደስኪሎም ዘለዉ ኩሉ ክንቀጽዖም ኢና ዝብል ኣዘራርባ ድሓር ኣሎ። እዚ ማይ ዘይምስታይ እዩ። ንግሆ ምድሪ ጥዑይ ማይ ዘይምስታይ እዩ። ስዒርና ኢና እሞ ክነሪኦም ኢና ዝበሃል ነገር የለን። ኣይሰርሕን እዩ። ነቲ ኣርሚ ሪኦርጋናይዝ ትገብር፣ ሪፎርም ትገብር፣ ኣምነስቲ ንተወሰነ ዓመታት ትህብ። እቲ ኣምነስቲ ዝምልከት፣ እዚ ናይ ሪኮንሲሌሽን ዝምልከት በዓሉ መዓት ሲምፖዚየም ዘድልዮ፣ በዓሉ ትምህርቲ ዘድልዮ ስለ ዝኾነ ኣብኡ ይሰገርናን። እሱ ግን ፓርት ኦፍ ዘ ትራንዚሽን ዲስከሽን ክኸውን ኣለዎ። ክኸውን እንተኾይኑ መጀመርያ ትራንዚሽን ብስእልካ ብድሌትካ ዝጸሓፍካዮ ከይኮነ ካብቲ ዘሎ ኩነታት ተበጊስካ ክኸውን ኣለዎ። እሞ ውድባት እዚ ከምዚ ዝገበረና ኩሉ ሜምበር ዝኾነ ፋይሉ ውፂና። ኢስት ጀርመን ከምኡ ዘይገበረት ንሕና ከምኡ ንገብር? ኢስት ጀርመን፣ ናይ ኢስት ጀርመን ስታሲ ኣብ ዓለም ፍርዲ ክቐርቡ ዝግብኦም ኩሎም መራሕቲ ናይ ስታሲ እዮም ነይሮም፣ ኣይቀረቡን። ሰው ኣብነት ኣሎ፣ እሱ ክንመሃረሉ ይክእልና። ኣብቲ ቅድም እውን ዝብሎ ዘረባ እሱ እዩ ዝብል ዘለኹ። The vocabulary of democracy፣ ናይ ዴሞክራሲ ቮካቡላሪ ቃላትን ናይ ዲክታቶሪያል ቃላትን ክትፈልዩ ኢኻ። ኣውቶሪታሪያን ኣቀራረባ ናይ ወላ ንለውጢ እናተቃለስካ ከለኻ ኣብቲ ቮካቡላሪ ትፈልጦ ኢኻ። ዋ፣ እዚ እሞ ጽባሕ እንተመጽእ ዶ ዝሓሸ ዶ ምስ ዝገብር ትብል ኢኻ። ንጋዜጠኛ ሱቕ በሉ ክብል ክጅምር እዩ ጽባሕ ማለት እዩ። ከምኡ ከይኸውን ትራንዚሽን ፕሮሰስ ንዛረበሉ እሞ ኣብቲ ሬኮንሲሊዬሽን የብጽሓና። እቲ ዝመጽእ ኮንስቲቱሽን እንታይ ዝኸውን፣ ንክንደይ ዓመት እቲ ትራንዚሽናል ገቨርንመንት ትጸንሕ፣ እዚ ናይ ክልተ ንሰለስተ ውድባት፣ ናይ ክልተ ሰለስተ ፈላጣት ውሳነ ኣይኮነን፣ ናይ ህዝቢ ውሳነ ክኸውን ኣለዎ። ምስ ኮነ እብል ኣለኹ። ሕጂ እውን ከመይ ጌርና ንሰርሖ፣ ናብ ውሽጢ ንወጻእ ዘሎ ተሓባቢርና ክንሰርሖ ኢና እምበር፣ forgive and let everybody go ናይ ኣዋጻናን እዩ። Admit your mistake, be a part of the change ክትብሎ ኢኻ ትክእል ዘለካ። እዚኣ I think ክንገብራ ንክእል መስለኒ እሞ፣ ሶሪ ቅድም ሓሊፈካ፣ ብተንኮል ኣይኮነን፣ ኣይትሓዘለይ ዝሓወይ። ባባይ። ይስማዕ እንተልየ እስከ እስመር በሉኒ። ይስማዕ እንተልየ፣ ይስማዕ እንተልየ። Thank you ክቡር ሓውና። ብመሰረቱ I think I did not disrespect you። ጌጋ ኣረኣእያታት ኣለትካ መስለኒ። እቲ ክንደዚ ሕቶ ኣቕርቡ ስለ ዘይተብሃለ፣ ብዙሕ ሰብ ከኣ ስለ ዘይነበረ የቕሪቦሞኒ። ብኸምኣ እንተተረዲኣትካ ጌጋ እያ ዘላ፣ ኣይ ዲስሪስፔክት ኣይኮንኩን ገይረካ ማለት እዩ። ሰብ እውን ሳላ ዘይነበረሲ እንተሓተትኩ ዘይትኽትዕ ዝቕጽል ዘሎ ጽቡቕ እኳ እዩ ነይሩ፣ ዋላ ሓንቲ ጸገም የብሉን እሞ ብኸምኣ ኣይትረድኣያ፣ ብኸምኣ ኣይትረድኣያ። ንዓኻ ተዘየኽቢሮሞ ኣዋ I'm crazy, you know። ሃሞ ከኽብረካ እየ። ናይ ኣረኣእያታት ፍልልይ ጥራሕ እዩ ክህልወኒ ዝኽእል እምበረይ፣ ግን ዲስሪስፔክት ኣይኮንኩን ዝገብረካ። ዋላ ናይ ኣረኣእያታት ፍልልይ እንተሃለወኒ፣ ከም መሰል ናይ ዴሞክራሲ ኣብ ምዝራብ ትኣምን ሰብ ከኣ፣ ነቲ ኣረኣእያታተይ ፍልልያትካ ኢኻ ትገልጸሉ እምበር ትጸልኦ ኢኻ ዝብል እምነት የብለይን። ኢንፋክት ካብቶም ዘድንቐካ ሓወይ ኢኻ። You respect me too, you know። ስለዚ ናብ ጉዳይና ክንኣቱ። ማለት ሲቪክ ናይ ስልጣን ተወዳዳራይ ኣይኮነን። ብመትከል ከምኡ ይኣምን። ብመትከል ከምኡ ትኣምን ኢኻ ይብል። ብተግባር ንቓልሲ ንግደፎ። ብመትከል ግን ከምኡ ትኣምን ኢኻ ብል። ኣዴታተይ ክምስላ እንታይ ይብላ መስለካ? ወይ በሃሊ ኹን ወይ በሃሊኻ ኣምጽእ እብላ። ወይ በሃሊ ኹን ወይ በሃሊኻ ኣምጽእ እብላ። እዚኣ እንታይ ማለት እያ? ኣብ ተራ ኣዘራርባ ናይ ሲቪክ ተሓታትነት እያ፣ ግሉጽነት እያ። ወይ በሃሊ ኹን ወይ በሃሊኻ ኣምጽእ ማለት እንታይ ማለት እያ እዚኣ? ተሓታትነትን ግሉጽነትን ማለት እያ። ኣብ ሕጊ ናይ ሲቪክ እዚኣ እያ። ኣብ ባህልና ኸኣ ዋ ባዕሉ መምጽእ ደርፊ ባዕልኻ መጥፊእ ደርፊ ትኹን እብላ። ካብ በልካያስ በላ እየን ዝብላ ዘለዋ ማለት እያ። ስለዚ እዚኣ መሰረት ብምግባር ምስታ ዝሃብካያ ፖለቲካዊ ኣረኣእያታት ምስ ናይ ሲቪክ ኣረኣእያታትን ባህርን ንፖለቲካዊ ስታንድ፣ ንፖለቲካዊ ናይ ስልጣን ውድድር ተጸላእነት ከይመጸካ ተስግእ ኣረኣእያታት ደይኮነትን። ዓሻ ኣይኮንኩን፣ ሕጂ ኣይዛረብን እየ፣ ኣብ እዋኑ እየ ዝዛረብ ትብል ኣረኣእያታት ብናይ ሲቪክ ሕጊ ሕጂ ዝዛረብ ዘለኹ፣ ብናይ ሲቪክ ፕሪንስፕል እየ ዝዛረብ ዘለኹ። ሲቪክ ናይ ፖለቲካ ተወዳዳሪ ስለ ዘይኮነ፣ ሕጂ ድሕሪ 10 ዓመት ክብሎ ዘለዎ ፕሪንስፕልን ሕጅን ሕቶ ግሉጽነትን ተሓታትነትን ሲ ግዜ ይሕሉ ድዩ? ናይ ፖለቲካዊ ተወዳደርትስ እኳ ምናልባት እዚኣ ዶ ኾን እንተኢልናስ እዚኣስ ሓገዝን ደገፍን ከይትሰኣነና ዝብሉ ክኾኑ ይኽእሉ። ካብ ሲቪክ ግን እዚኣ እንታይ ማለት እያ? ካባኻ ክረኽቦ እቲ መልሲ ማለት እዩ። ምኽንያቱ ኣነ ቅድሚ ምባለይ ከምኡ ሕጂ ኣንተ ብጣዕሚ ኣገዳሲት ነገር፣ ዝሰሓበትኒ ነገር ተዛሪብካ። ደፋር ናይ መትከል እምነት እያ ኸዓ እዚኣ። ትብዓት ናይ መትከል ኣረኣእያታት እያ ኸዓ እዚኣ። እንታይ ኢልካ ተዛሪብካ ማለት እዩ? እዚ ኣምስሉን ምኽሉይነትን ትምክሕቲ ናይ ገለ ትምክሕቲ ናይ ደቂ ከበሳ ንግደፎ ኢልካ። ንውሽጣዊ ጉዳያት ናይ ኣህዛብ ውሳኔ የብሎምን ኢልካ። መዓት ተቃውሞ እኮ መጸካ እዩ ነዚ ፕሪንስፕል እዚ። ግን ደንበለጽ ኣይበለካን ክቡር ሓው። ምኽንያቱ ሓቂ ሓቂ እያ። ህዝቢ ከዓ ሓቂ ምህርካ ኢኻ ትረድኦ። ስለዚ እዚኣ ከምኣ ጌርና ዘይረኣናያ እንታይ ኮይንና ኢና? ተሓታትነትን ግሉጽነትን ከመይ ኢና ንሪኣ ማለት እዩ? እዚኣ ንጽርቲ ኮይና ክትበርሃለይ ይደሊ ማለት እዩ። ተጸባይነት ምልማን ኢልካዮ። Thank you። ተጸባይነት ምልማን ኢልካዮ። ጽቡቕ። እኳ ደኣስ እቲ ሓቀኛ ትርጉማ ስለ ዝገለጽካያ፣ እዚኣ I will keep፣ ክደጋግማ ክነብር እየ ሓውና ስዩም ዝበልካያ። ተጸባይነት ለማንነት እዩ። ነብስኻ ዘይምኽኣል እዩ። ኢድካ ምሃብ እዩ። Thank you። ዝደግማ ቃል እያ። ስለዚ ምስ ነብስኻ ምኽኣልን ሕጂ እታ ጭርሖ እያ። እታ ጭርሖ እያ ንዓይ very sensitive እናኾነት ፖለቲካዊ ፍልልያት ትፈጥረልና ኣላ ውሽጥና። Very sensitive word ኮይና እዛ ጭርሖ እዚኣ ፍልልያት ትፈጥረልና ኣላ እሞ ከመይ ነተዓርቃ እያ ክርኢ ደልየ። ኣየነቲ እንተበልና ኢና፣ ኣየነቲ እንተበልና እያ ቅንዕቲ ትኸውን ትብል ነገር፣ ፖለቲካል ተርም እየ ዝደሊ ዘለኹ ሕጂ። ነብስኻ ምኽኣል ትብል ነገር፣ ውሽጣዊ ጉዳያት ናይ ኤርትራ ብኤርትራውያን ትብል ነገር እንታይ ማለት እያ? ብልክዓ እዚኣ፣ ብልክዓ is that ቅንዕቲ ጭርሖ ድያስ ኣይኮነትን? ንህዝቢ እተለዓዕል ጭርሖ ድያስ ኣይኮነትን? እዚኣ ክፈልጣ ደልየ ኣለኹ። ካልኣይ፣ እዚኣ ማለት ግን፣ እዚኣ ኸዓ ምስኣ ብትመጣጠን መንገዲ ሓገዛት ምሕታትን ንናጻነትካ ተስእነካ ድያ ትብል ነገር፣ እዚኣተን ከም ጭርሖን ከም ሓገዛት ምሕታትን ኣተኣሳሲርካ ምስዚኣተን ክትገልጸለይ ይደሊ ማለት እዩ። ምክንያቱ እታ ጭርሖ ከም ጭርሖ ፖለቲካል ተርም ሒዛ እናፈላለየት እናትኸይድ ስለ ዘላ። እዚ ክብል ከለኹ ግን ብመትከል እንታይ ይኣምን መሰለካ ኣነ? እንኳን ዶ ንሕናሲ ዓቢ ናዕቢ ናይ ማይ ገለ ውሕጅ ገለታት ተረኺቡስ ኣሜሪካውያን ንሩስያ ከይዶም ሕግዙ። ናይ ረድኤት ይሰዱ። ንፋስ ወይ ህባቡላ ወይ ገለ እንተኾይኑ። እቶም ክልተ ርእሰ ሓያላን እኳ እዮም። እንኳን ዶ ንሕና ድኻ ፍሉጣት። እቶም ከማና ዝጌርካ ኣቦም ኢትዮጵያውያን ዝሕግዙና እሞ በረኸቶም የብዝሓሎም እየ ዝብል ኣነ። በረኸቶም የብዝሓሎም እየ ዝብል ኣነ። ግን ተጸበይቲ ከይንኸውን ከመይ ኣሲርካ ተቕርበልና እዚኣ? እዛ ትፈላልየና ዘላ ጭርሖስ ከመይ ኮይና እንተቐረበት እያ ቅንዕቲ ትኸውን? Thank you። ኣጋዚት ሓብተይ፣ ደጀን ናይ ዲሲ እንዲኺ፣ ናይ ኩልና። ኖ፣ ኣነ ብኡ መንፈስ ኣይኮነን። እንታይ ዝብል ዘለኹ መስለኪ? ኣቀራርባ ሕቶ ሕጂ እኳ ስትሬት ፎርወርድ እዩ። ሳምታይምስ ግን፣ ደሓን ዲሲ ምስ መጻኹ ጠረጴዛ ጌርና ኮፍ ጌርና ንዛረበሉ። እቲ ስልቲ ኣድቫይዝ እየ፣ ምኽሪ እየ ዝህብ ነይረ። ኣብ ቅድሚ ህዝቢ ክቕርብ ምክሪ ይኸውንን ብስልኪ እውን ደዊለ ክነግረኪ ዝግባኣኒ ኸውን። ኣይትሓዝለይ። I don't mean that። እዚ ኩሉ ዋጋ ዝኸፈልኪ ንዓኺ ከይሓዝና ኣብ ቁም ነገር ኣይንበጽሕና እውን። ኣብዚ ትሓትኒ ዘላ ሕቶታት ግን ሲቪክ፣ ኣነ እኮ እብለኪ ኣለኹ፣ ኣይትሓዝለይ ሕጂ። ኩሉ ዝሰምዖ፣ ኩሉ ኣብ መንጎ ተቃወምቲ መሪሕነት ዝግበር ኮሚኒኬሽን፣ በብመልኩ ዝፈልጦ ኣብ ዕዳጋ ድሕር ኣውፅኤዮ ኣይከውንን ዝብል እምነት ኣለኒ። ካብቲ ሓላፍነት ናይ ገድሊ ትፈልጦ ኢንፎርሜሽን ሓቂ ክሳብ ምዃኑ ስቕ ኢልካ ትርኢ እሞ ምስ ኮነ፣ this is one። ናትካ ሚዛን ጥራይ ኢኻ ተስተኻኽል እሞ ናይ ካልእ ሚዛን ቀይር ኢልካ ዲስኩር ኣይትገብርን ኢኻ። እዚ ካብ ቅድሚ ሕጂ እውን ኢለ ነይረ፣ ሕጂ እውን ክደግሞ ከብደኒ ግን ክበሃል ዘለዎ እዩ። ቃልሲ ኤርትራ ባንዴራ ኣምፂኡ እምበር ናፅነት ኣየምፅአን። ሓደ ማለት ሓርነት ኣየምፅአን፣ ናፅነት ኣምፂኡ። ነዚ ተኸፈለ ዋጋ ግን 30 ዓመት ቃልሲ ጥራይ ሰብ ዝዛረበሉ። ኣነ እድለኛ ኮይነ no, it goes way back እየ ዝብል ዘለኹ። ዋጋ ከፊልናሉ ኢና። ሓደ ንሓደ ኣጥፊኡ፣ ሓደ ንሓደ ድሂሉ፣ ሓደ ንሓደ ኣናኢሱ፣ ሓደ ንሓደ ታርጌት ገይሩ እዩ ብዙሕ ግዜ ዝወሰደልና። Therefore ኣብቲ ደንበ ተቃውሞ ኤክስፔሪንስ ስለ ዘይብለ ዝብል ናይ ዴሞክራሲ ኤክስፔሪንስ የለን፣ የለን ብሓፂሩ። ሕጂ እዩ ዝምስረት ዘሎ። ነቲ ሓድሽ ጀነሬሽን ድማ ሳዋ ከይዶም ዴሞክራሲ ምሂርዎም እንተተበልክኒ መከራን ክራይም ኣብ ልዕሊኦም ፈፂሙሎ እምበር ሞደርን ቲንኪንግ ኣብ ነብስኹም እምነት ግበሩ። ከምዚ ትብልዮ ዘለኺ ኤርትራዊ ንደቁን ንሰበይቱን ንሓዳሩን ዝስዋዕ እዩ፣ ዋጋ ከፍል ንባንዴራ ጥራይ ኣይኮነን። ንሓዳሩ፣ ንደቁ፣ ንሰብኡ ዋጋ ዝኸፍል ህዝቢ እዩ። ንደቁ ንቅድሚት ዘመጽእ፣ ሰበይቱ ቅድሚት ዘኸብር ሰብ እዩ። ከምዚ ነይሩ። ከምዚ ዓይነት ህብረተሰብ እዩ ዕቢና ነይሩ። ሕጂ ግን እንታይ ኮይኑ ኣሎ? ኮምፒቲሽን እቲ let's say እዚ ናይ ኣሜሪካን ሆርስ ሬስ ድሕር ከይድኪ ኩሎም the major horses እዞም ከንታኪ ዝጎዩ ሚልዮን ብሚልዮን ኢንሹራንስ ዘለዎም ክዳለዉ ጸንሕዎ። እቲ መዓልቲ ምስ በጽሐ ብሕጊ ናይቲ ኤሌክሽን እቲ ጉያ ሓደ ስዕር ሓደ ይስዓር ማለት እዩ። ቅድሚኡ ግን ሓደ ንሓደ ሪሰርች ኣይገብርን ማለት ኣይኮነ። እቲ ካልእ ተቃውሞ እንታይ ይሰርሕ ኣሎ፣ ዝሓሸ ነገር እንተረኺቡ፣ ከዚኣስ ካብኦም ክንመሃር ኣለና ክብል ክክእል ኣለዎ። ፖላራይዜሽን ጥራይ ድሕር ኮይኑ፣ ሓደ ንሓደ ዝጥምቶ እንተኮይኑ፣ ሓደ ንሓደ እንቅፋት ዝኸውን እንተኮይኑ፣ ትፈልጦ ሚስጥር እውን እንተሎ እብለካ ኣለኹ። መዓልቱ ግዜ ምስ ኮነ ባዕሉ ክወፅእ እዩ። በዚ ደረጃ ይዛረበኪ ዘለኹ ኣነ እምበር፣ excuse me፣ እከለ እከለ ኢልከ ናትኪ ከሐጉስ ኢለ ወይ ናትኪ ዝሓሰብክዮ ኮንፈርም ኦር ዲስኮንፈርም ዝገብር ሓላፍነት የብለይን ኣነ። What I know, I know። ክዛረብ ዝግባአኒ ድማ ብግዜኡ ክዛረበሉ እየ። ካባይ ላዕሊ ድማ ብዙሕ ዝፈልጡ ዘይተዛረቡን ከም ዘለዉ እፈልጥ እየ። እዚ ኣብ መንጎ ተቃውሞ ግዜ ዝጠፍእ ዘሎ ነቲ ቅደም ተኸተል ኣይበጻሕናዮን። እቲ ከለ ይድንጎይ ኣሎ እሞ ከመይ ጌርና ኣብኡ ክነምጽኦ ከይኮነ እንታይ ኮይኑ እዚ ዝብል እዩ። እቲ ኣቸቶ ካልቸር ነይሩ እዩ። ሕጂ ነዚ we have to challenge it as ህዝቢ ኣብ ፓልቶክ። No፣ ሓላፍነት ኣለኩም። ወላ ተፈላሊኹም ከለኹም ኮፍ ኢልኩም ተዛረቡ ዝብል ድምፂ ክመጽእ ኣሎ። ማጆሪቲ ዝኸውን ኣሎ። ብኡ መንፈስ እያ ነዚ ዝደፍኦ ዘለኹ እምበር ሲቪክ ስለ ዝኾንካ ትፈልጦ ኩሉ ዘርግሓዮ ድሕልክኒ፣ that's another story. I am not, at 65 years old, I am not that unwise. ሕጂ ክብለኪ፣ ሎሚ ዘመን ሓንቲ ነገር ጥራይ ክብል ደሊ ኣብዚ ገዛ እዚ። ከምዚኣ ሕጂ ብቕንዕና ንዛረበ ዘለና ክንዛረብ ኣለና። እንተዘይኮነ ተሓቢእኻ ዝግበር ኮንቨርሴሽን ሶርስ ዘይብሉ ዘይፍለጥ የለን። እዚኣ ጥራይ እየ ዝሓልፍ። እዚኣ ጥራይ እየ ዝሓልፍ። ሶርሱ ምስ መጸ ግን ከመይ ትጥቀመሉ፣ ንተጥፍኦም ረኺበዮም ኢልካ ትብገስ እንተኮይንካ፣ ኣምቼ 100,000 እናተኸፈሎ እዩ፣ ገለ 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 ኢሎም ሙሽ ካምፔን ገብሩ ነይሮም። እዞም ሲቪክ ፓልቶክ ወከልቲ ነይሮም ኣብቲ ናይ ናሽናል ኢንዳውመንት ፎር ዴሞክራሲ ከይዶም ንስርዓት ናይ ኢሳያስ ዝድግፉ ዝነበሩ ርኢና እንዲና። ኣብዚ ቃልሲ ክንደይ ጠባይ ድዩ ዘሎ? ካልኦት ሚድያታት ፋንድሬዚንግ ክሓቱ ከለዉ ፋንድራይዚንግ ዌብሳይት ከይሓተቱ ሳስቴን ብዝኾነ መንገዲ ዝሰርሑ ኣለዎ። ኣበይ ኣምፂኦሞ እቲ ገንዘብ? እከለ ክብል ኣይደልን። መንግስቲ ኢሳያስ ዝድግፉ ተቃውሞ ኢና ዝብሉ ሚድያታት ኣለዉ። እዚኦም ኸ መን ይሕግዞም? ንኢሳት ጥራይ ዝሕገዝ መስለኩም? ይሕገዙ ኣለዉ። ንኻልእ ሌብል እናገበሩ ኣድጀክቲቭ እናሃቡ ናይ ናይሮቢ ዶ ናይ መን ዶ ኢሎም ናይቲ ስራሕ ናይቲ ዲያብሎስ ዝሰርሑ ዘለዉ ኣለዉ። ነዚኦም ሕጂ ብዝከኣል መጠን we have to be stupid not to try to find out where they're getting their money or their sources. ስራሕ ክስራሕ ኣለዎ። እዚ ክግበር ኣለዎ። This is what I'm trying to say. So መሸረፊ ገንዘብ ከይሃቡ ዶ ጽቡቕ ላይፍ ኣብ ዋሽንግተን ዲሲ እናነበርካ ከም ድላይካ እናሰቴኻ እናተፃወትካ ኣብ ዝኾነ እናደሌኻ ናትከ ካልእ ዌብሳይት ደስከልከል እናበለት እናለመነት ከላ ኣሰና እናለመነት ከላስ ሓንቲ መዓልቲ ሃበይ ከመይ you think ቃልስና ኣብ መንጎ ተቃወምቲ ጥራይ ዘሎ ፍለይ ኣይኮነ፣ መዓት ካልእ ነገር ኣሎ። ነዚ ክብል እየ ዲቴይል እዩ፣ ሞር ኮምፕሊኬትድ እዩ ዝብል ዘለኹ። ክትልብም ኣለካ፣ ክትምዝን ኣለካ ማለት እዩ። ሕጂ ሽም ከይፀዋዕኹ እቲ ዝብሎ ርድኣኩም ክኸውን I'm sure ማለት እዩ። እቲ ካልእ ነገር ሲቪክ እንታይ እዩ ዘብለክኒ ዘሎ መስለኪ? Civic is a guarantor of democracy, not political ውድባት። ኣብዚ ኣነ ንስኺ ድሕር ተረዳዲና ካልእ የብለን። ውድባት ይመፁ፣ ውድባት ይኸዱ ኢለኪ ኣለኹ። ንሂውማን ራይት ንሕጊ ዝጣበቕ ሓይሊ ኣብቲ ዓዲ ንስልጣን ክመፅእ ከይደለየ ንሕጊ ግን ዝጣበቅ ሓይልታት እንተዘየለ ውድባት ጆይንት let's say ኮኦሌሽን ፈጢሮም ኤሌክሽን ድሕር ዊን ገይሮም ኣብ ካቢኔ ይበኣሱ፣ እዚ ወንበር ሃብና ኣይ ኖ ኢኮኖሚክ ንዓና ዲፌንስ ናትካ ገለ ኮምፕሮማይዝ ምስ ኣተዉ እግረ መንገዶምን ናይ ህዝቢ ብዙሕ ሓጢኣት ዝግበር ርኢና ኢና ኣብ ኣፍሪካ ምናዳ። ኣብ ኤርትራ ይመፅእን እየ ኢለ ካብዚ ዝሓለፈ ኤክስፔሪንስ ተማሂርናስ ካብኡ ዝገደደ ከይመፃና ወላ ካብኡ ዝገደደ እንተይኮነ እውን the fastest way ሕጊ ዝነግሰሉ ዴሞክራሲ እንኳን ግዜ ይወስድ ክኸውን ደስከልከል ይብል እዩ። እዚ ክመፅእ ናይ ሲቪክ ምህላው፣ መሰሉ ዝፈልጥ ህዝቢ ምህላው፣ ዝሓትት ህዝቢ ምህላው፣ ዓገብ ዝብል ህዝቢ ምህላው ናትና ተቐዳሚ ናይ ሲቪክ ስራሕ እዩ። ዓገብ ግን ይብል ኣለኹ ሕጂ እውን ንመንግስቲ በትርን ታንክን ዘለዎን ክተቕርቦ ፍሉይ ኣተሓዛ ክመፅኦ ክእል እዩ። ነቲ ደንበ ተቃውሞ እውን ግን ካብ መንገዲ ክፀድፍ ድሕር ኢኻ መሲሉካ ብትምህርታዊ ብዝኾነ መንገድ ዓገብ እዚኣስ ክትዕረይ ኣለዋ ክንብል ኣለና። እሞ እቲ ዲስኩር ናይ ሓደ ሓደ ሸነክ ሲቪክ ኣብ ዓዲ ምስ ኣተዉ ብሕጊ ተመስሪቶም ብፍቃድ ተዋሂቦም ይብለካ። ኣብ ወፃኢ ዓዲ ባዕሉ ፈቃድ ከይተዋህቦ ውድባት መስሪቱ እናተቃለሰ ከሎ እዚ ዓይነት ቅድም ዝበልኩ ናይ ኣሮጋንስ እዩ፣ ናይ ውድብ ካልቸር እዩ። ንዓይ ከማይ ዝመሰለ I don't care about it። ንካልእ ህዝቢ ግን ከምኡ ዓይነት ከይፈራርሑ ካብ ሕጂ ብእውቀት ክንዓጥቀ ኣሎና፣ ህዝቢ እዚ ብፍልጠት ክንዓጥቀ ኣሎና እዩ ዝብል ዘለኹ ብኡ መሰረት እዩ። Thank you። እታ ምልማንን ገለ ዝበልክያ ኣብ ነፍሱ እምነት ዘለዎ ሰብ ንጎረቤቱ ከይዱ ገለ ክኸውን ከለዎ ሕግዝ፣ እሱ ድማ ሓገዝ ከድልዮ ከሎ ኣይፈርሕን እዩ። ቢኮዝ መሰረቱ ሰብ ብሰብ ኣብዚ ዓለም ኣጆኻ ኣጆኻ ከይተባሃለ ይኸይድ። ኣብ ገድሊ እውን ደረጃ ክመፅእ ከሎ ወያነን ሻዕብያን ኣብ ሓደ ደረጃ እንተይተሓባበሩ ናትና ናፅነት ናቶምን ኣዲስ ኣበባ ምእታው ኣይምመፀን ነይሩ። ምሽ? It's politics። ናይ ኢንተረስት እዩ ዝራኸበካ፣ ኢንተረስት የፈላለካ። ኢንተረስትኻ ምፍላጥን ፋንዳሜንት መሰረታዊ ኢንተረስትኻ ሳክሪፋይስ ከይገበርካ ተሓባቢርካ ምስራሕ፣ ፅባሕ እሞ ዩናይትድ ኔሽን ኣቲኻ ወከልትኻ ምስ ዘይደልዮም ዓድታት ራሽያን ኣሜሪካን ክዋግኡ እናተዳለዩ ከለዉ መራሕቶም ይራኸቡ እንድዮም ነይሮም። እንታይ ሓድሽ ነገር ኣሎ? ናይ ኢስት ኣፍሪካ ፖለቲክስ ሕማቕ ኮይኑ እምበር ማለት እዩ። ዜርፎር ንሕና እታ ሓጢኣት ክትዕረይ ደልያ ዘለኹ ኣብ ኢትዮጵያ ንዘለዉ ሓድነት፣ ማሕበር ሓድነት፣ እዚኦም ተመዊሎም ገለ ዝብል እዚ ጋርቤጅ ኣንደርግራውንድ ፖለቲክስ ቻለንጅ ጌርና ክንፀፍኦ ኣለና። ገፅ ብገፅ ቻለንጅ ክንገብሮ ኣለና። We're not stupid, we understand vocabulary ንብል ኣለና። እዚ ቮካቡላሪ መልእክቲ ኣለዎ፣ መልእክቲ ኣለዎ። እዚ ሱቕ ኢሉ እኮ እዩ። እንታይ ድዩ ኢሎም የበግስዋ እታ ባዶ ሰለስተ ፅባሕ ካብ ሕብረተሰብ ፈለየካ ነይሩ። ሕጂ ግን ደኺሞም ስለ ዘለዉ እንተወፂኹም ካብ ኢትዮጵያ ንተሓባበረኩም፣ እንተዘይወፂና ኸ ትብል ሓደ በፂኻ በየናይ ፖለቲካ ናይ ተጋጊና ትብሎ ኣለና? ወይስ ንሕና ብፈራሕ ስለ ዝኾንና ወያነ መንግስቲ ኢትዮጵያ ዝበለና ተቐቢልና ንኸይድ ይመስለካ? ቂጫ ክህቡና እዮም እሞ ናይ ኦፊስ ክኸፍቱ ስለ ዝኾኑ ሓሳብና መኒኖዎ ትብል ዝኾንካ ብዛዕባ ነብስኻ ዛረብ ዘለኻ ማለት እዩ። ኢሳያስ ኣፈወርቂ 200 ሚልዮን ካብ ሳውዲ ኣረቢያ ረኺቡ ማለት ተመዊሉ ብናቶም ማለት ዶ ከምኡ ይኾን? እወ፣ ፈትዩ ዶ ጸሊኡ ሓደ ሓደ ኮምፕሮማይዝ ገይሩ ኣሎ ማለት እዩ። ከምዚኣ ትቀርብ ዘለዋ። እሞ ኣብ ፖለቲክስ ፒውሪቲስትስ ዴንጀረስ እዮም። እዚኦም ፒውር ዝበሃሉ፣ ነብሶም ብፒውር ዘቕርቡ፣ ፒውር ሃገራውያን፣ ፒውር እዚ፣ ፒውር ገለ ዝበሃሉ፣ the most dangerous personality እዮም እዚኦም። ነዚኦም ኢና ክንምክት ዘለና። ኣብ ውሽጥና ፋፋ ከይምፅልና ማለት እዩ። ቁም ነገር ግበሩ፣ ንህዝብኩም ጠጠው በሉ። እቶም 250,000 ዝኾኑ ኣብ ኢትዮጵያ ተሰዲዶም ዘለዉ ከም ኣጀንዳ ኣብኡ ዘለዉ ኤርትራውያን ተቃውሞ ከይዶም ተወደቡ ምሳና ጥራይ ከይኮነስ እንታይ ኣጋጢምዎም? ጸገም ኣለዎም ዶ? መንግስቲ ኤርትራ፣ መንግስቲ ኢትዮጵያ ከይዶም ጥርዓን ዘቕርቡ እንተዘይኮይኖም እንታይ ማለት እዩ? ስርሖም ሰሪሖም ማለት እዩ? ዋ፣ ነዞም ኣሕዋትና ኣብዚስ ገለ ጎዲሉና ብሉ ኣለዉ። በጃኹም ዩናይትድ ኔሽን ከ ዝግብኦም ገብረሎም ዘሎ ኢልካ ክትጣበቕ ኣለካ። ኣብ ዘለዎ ቦታ ህዝብኻ ትጣበቐሉ ኣለካ። ነዚ ከይገበርካ ከለኻስ፣ ኣብ ኣስመራ ኮይንካስ፣ ኩሉ ኣብ ኢትዮጵያ ዝኣተወ ኤርትራዊ በቃ ነብሱ ሃገራዊነቱ ዝኸዓደ፣ መንነቱ ዝሸጠ፣ ንኤርትራ ኣሕሊፉ ክህብ ደሊ፣ ኣሰብ ክወስድዋ፣ እዚ ጋርቤጅ ዘረባ፣ ናይ ቀደም ዘረባ ፈሽሉ ኣሎ። ግን ሰርኩሌት ይገብር ድማ ኣሎ። መልኩ እዩ ተቐይሩ ዘሎ። ብተወሰኑ ጋዜጠኛታት፣ ሚድያታት ኮይኑ ሕጂ እውን ይመጻና ኣሎ። ሽማግሌ ኣቦታት ካብ ቀደም ጽቡቕ ቃልሲ ዝፈልጡ ዝነበሩ፣ ሕጂ ግን መሽኮትኮት እናበሉ ኣብዚ ዓይነት ኣዘራርባ ክዛረቡ ትሰምዖም። ጽልኢ ንወያነ እንተለኩም ጽልኡ። ኣብኡ ዝኸደ ህዝቢ ኤርትራ ግን ተኸዲሙ ኢልኩም ትዛረቡ፣ ናይ ወያነ ከዳሚት ኮይኑ ትብሉ እንተኾይንኩም ብዛዕባ ነብስኹም ትዛረቡ ዘለኹም ንብሎም ኣለና። ኣይኮነን። ማዕረ ምሳኹም ሃገራዊነት ፊሊንግ ዘለዎም ኤርትራ እዮም ከርተት ዝብሉ ዘለዉ። ሓንቲ ምግቢ በሊኦም ዝውዕሉ ሓደ ሓደ ግዜ፣ ከይደቀሱ ዝውዕሉ ሓደ ግዜ፣ ቀልሲ ብቁ ነገር ከብጽሑ ኢሎም፣ ስትራቴጂ ጌጋ እንተገይሮም ንእርሞ፣ ተጋግዮም እንጎ እዚስ ኣይኮነን ንብል እምበር፣ እስኻ ኣብ ርሑቅ እንዳ ካፐችኖ እናሰተኻ ነዞም ኣብ ሓዊ ተወሊኦም ዘለዉ ህዝቢ ክትጻረፍ ምውዓል፣ ወይ ተመዊልካ ኣለኻ እስኻ፣ ወይ ተኸፊሉካ ኣሎ እስኻ፣ ወይ ስራሕካ ኣጀንዳ ናይ ኢሳያስ እቶም ውድቡ ክሰርሕዎ ዘይከኣልኩ እስኻ ትትርጉሞ ኣለኻ ማለት እዩ። ብውድባቱ ተስፋ ቆሪጹ ስለ ዘሎ፣ ሶፊያ ክትገብሮ ስለ ዘይከኣለት፣ ሓደሽቲ ተቐጺሮም ኣሎ ማለት እዩ። እዚኣ እያ እታ ሓቂ። እዚኣ ክንብላ ክንክእል ኣለና። መዓንጣ ሸጥ እያ እዚኣ። ንየማን የለን፣ ጸጋም የለን። ጫውጫው ይበሉ እንተደልዮም ይበሉ፣ ኣሽሓት ዘይበሉ ቅድሚ ሕጂ። እዚኣ እያ ትበሃል ዘለዋ። ሎሚ ዘመን 2016 ኣብዚኣ እያ መትከል፣ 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 መትከል። መዓንጣ ሸጥ ክትኸውን ኣለዋ። ጸሓፉ፣ ተዛረቡ፣ ጠጠ ናቱ ታንክ ከይፈርሑ ደቅና ሰገሩስ፣ ናቱ ጥይት ከይፈርሑ ሰገሩስ፣ ነዚኦም እንዳ ካፖችኖ ኢሎም ጽሒፉ ዘለውስ ፈሪሖም ህዝብና ቀልሲ ጠጠው ከብል ማለት ድዩ? ኣይከውን እዩ። ግን we have to tell it as it is። ሳጀሽን፣ ፕሮፖዛል፣ ክሪቲሲዝም and then condemnation ኣሎ። ሓሳብ ተቕርብ፣ ሳጀሽን ተቕርብ፣ ፕሮፖዛል ጽሒፍካ ተቕርብ፣ እዚኣ እንተትኸውን ትብል፣ ኖ፣ እዚኣ ሲሪየስ ውሰድዋ ትብል። እንተዘይኮነ ድማ you're not doing the right thing ትብል። እዚ መሰል ናይ ሲቪክ እዩ። ኣንጻር ቀልሲ ኤርትራ ኣይኮነን። ዓገብ ክብል መሰል ኣለዎ። እዚኣ ክደግማ ኣሕዋት ክንብል ከለና ግን ነንሕዴና ተባኢስና ክኸውን የብሉን። ኣብዚኣ ኣይከደትን፣ ስቴርሶ ኣይትሰርሕን ኣላ እንድሕር ኢልና፣ ዋ፣ እንታይ ኮይና? ኦይል ውሒድዋ፣ ታየር ተበላሹ ድዩ ኢልካ ምሕታት እውን ኣሎ። በዚኣ መንፈስ ኢና። ሲቪክ እውን ክዓቢ ኣለዎ፣ ክልብም ኣለዎ፣ ክቃለስ ኣለዎ፣ ስርሑ ክግብር ኣለዎ። 90% ነቲ ህዝቢ ሓላፍነቱ ክፈልጥ ምግባር እዩ። ናይ ሲቪክ ስራሕ ሕጂ ቅድም ዝበልኮ እዩ። ነዚ ኮሚሽን ከምኡ ምግባር፣ ሳንክሽን ክቕጽል ምግባር፣ 2% ከይከፍሉ ኤርትራውያን ለበዋ ምሃብ፣ ነዞም ቀልሲ ለውጢ ከምጽኡ ዝቃለሱ ዘሎ መራሕቲ ናይ ውድባት ኣብ ልብኹም ተመለሱ፣ ተሓባበሩ። No matter what, the only ክእለት ዘለኩም ቋንቋኹም ኮፍ ኢልካ ዘረባ ስለ ዝኾነ፣ እቲ ዘረባ ዝወጽእ ሪዛልት፣ እቲ ውጽኢት ናይቲ ኣኼባ ጽቡቕ እንተኾይኑ ጽቡቕ፣ ጌጋ እንተለዎ ድማ ብቅንዕና እዚኣ ጌጋ እያ ክትብል ኣለካ። ሞቲቭ ኣናሊሲስ ነቶም ሶፊስቲኬትድ ፖለቲካ ንግደፈሎም። ኣብቲ ክስታይ ግን፣ ኣብቲ ዝወጽእ ዘሎ ግን መሰል ኣሎ፣ ምስ መሰል ዝኸይድ ድማ ክሪቲሲዝም ምውሳድ እውን ኣሎ። ኦኬ፣ እዚኣ እያ፣ እዚኣ እንታይ እሞ ዘይበልናዮ ሕጂ፣ ዝሓሸ ክንገብር 2016 ዝሓሸ ክንገብር ኣለና። ዝሓሸ ክንገብር ኣለና። ክንዲ ሽዱሽተ ዴሞንስትሬሽን ሓንቲ ዓብዪ ክትከውን ኣለዋ። 5,000 ሚኒማም ሰብ ዝእከበላ ኢልካ ማለት እዩ። ንዑ ዝወጽእ ገንዘብ 300 ሓደ ሰብ ድሕር ኣጥፊኡ 5,000 ክንደይ ዝኸውን ዓምቼ? How many thousands ዝኸውን? ካልኩሌተር ኣይሓዝኩን፣ ኣእምሮይ እውን ኣሪጉ ኣሎ መስለኒ። 500,000 ዶላር ሰብ፣ ውልቀ ሰብ ድሕር ኣጥፊኡ፣ ክንደይ ማለት እዩ? It's a lot of money. ንዕኡ ሽሕን እሞ 50,000 ንደሞንስትሬሽን ጠፊኡ፣ 100,000 ንሎቢስት፣ ሲቪክ እውን ሎቢስት ክቐጽር ኣይክእልን ዝብሎ እኮ ሕጊ የለን። ኤርትራን ኣብ ኣሜሪካ ዘለዉ ኤርትራን ሎቢስት ኦርጋናይዜሽን ክምስርቱ ኣይክእልን ዝብል ሕጊ የለን እኮ። ክንገብሮ ኣለና፣ ፕሮፌሽናላይዝ ክንገብሮ ኣለና እቲ ቃልሲ። ውድባት ካብ ካልእ ዓዲ መጺኦም ኣብዚ ሎቢ ቀጺሮም ከስርሑ እንተኾይኖም ኣይክእልዎን እዮም። ንሕና ኣብዚ ዘለና ግን ከኣልናዮ። ከምኡ ዶ ክከኣል ይኸውን? ዘይከኣለሉ ምኽንያት ኣለዎ። This is one of our big work ክስራሕ ዘለዎ። እሞ፣ it's 4:59። ዕድለኛ እንተኾይና፣ I can take some more questions and then፣ ዝሓሸ ድማ ብዙሕ ሳጀሽን ክሰምዕ ደልየ ኣለኹ ካብ ገዛ። በጃኹም። Thank you. ወዲ ባሽኖ ሰብ ደሓን የለኹም? ኣለኹ ዶ? ወዲ ባሽኖ፣ እስኪ ኦኬ፣ ኣለኹ፣ ኣነ ኣለኹ። ወርደልካ ክቡር ሓው፣ ወርደልካ እየ። ወርደልካ። ያ። I'm sorry፣ ደንጒኻ ኢለ እየ። ደይበ ኣለኹ ሕጂ። እስኪ ምልክት ግበረለይ፣ ጋሻና ስዩም ምልክት ግበር እስኪ፣ ሰምዓኒ ኣለኻ ዶ? ኣነ እንታይ ክብለካ ደልየ ሲ፣ ንኣብነት እቲ ናትኩም ተራ፣ ጽቡቕ እንድዩ፣ ዋላ ትርጉሞ ከማን ዜግነት እዩ ዝብል። ዜግነታዊ ማሕበር ክሎ ሲቪክ ኣብ ገለ እንግሊዝ ከምኡ ይትርጎም። ቃል ብቃሉ ማለት ሊተራሊ ማለት እዩ። ሕጂ ኣነ እንታይ ክሓተካ ደልየ ዘለኹ ሲ፣ እቲ ቀንዲ ነገር ንኣብነት ሲ ኣብ ሚሊተሪ፣ ናይ ሳሕል ድዩ ናይ ባድመ ድዩ ኮምፕሌክስ ነገር እዩ። እቲ ሚሊተሪ ሲ ናቱ ዝኾነ ወርልድ ኣለዎ። ሚሊተሪ ኮርት ከማን ይዳንዮ ማለት እዩ። ሕጂ ንስኹም ሲቪል ሲ እቲ ኣፕሮችኩም ደሓን ናይ ሲቪል ኬዝ ካብ መብዛሕትኡ እቲ ፖሊስ ኣብ ኤርትራ ዘሎ ዋላ ካብ ፌደሬሽን ኣትሒዙ ኩሉ ግዜ ፖሊስ እንድዩ። ዋላ ኣብ ግዜ ደርጊ ፖሊስ፣ ፖሊስ፣ ዋላ ሕጂ እውን ፖሊሳዊ ሲ ምስ ፖለቲካ ዘተኣስሮ ብዙሕ ዘሎ ኣይመስለንን። ምናልባት ብልሹው ሃገር ስለ ዝኾነ ከኣ እምበር። ስለዚ፣ እቲ፣ ኣነ እንታይ እዚ ናይ ቀዳምነት፣ ቀዳምነት ዘለዎ ነገራት ሲ ንኣብነት፣ እቲ እንኳን ንሓደ ኬስ ከማን ክንደይ ዓመታት ዝወስድ ኣብ ምዕራብ ሲ ከምዚ ናይ ኤርትራ ዓይነት እንታይ ዝበሃል ውስብስብ ወይ፣ ግራ የሚያጋባ ብሎ ምሓሩ፣ ኩነታት ሲ፣ ማለት ሲ ንኣብነት ሕጂ ናይ ባድመ ረኣይ ኣልጀርስ ሲ ብምሉኡ ዲቴልስ ኢንች በኢንች ኣሎ። ናይ ዓሰብ ኮምፐንሴሽን ይብል፣ መን ጀሚርዎ ኲናት ዶ ናይ ገለ ዶ ብምሉኡ ዲቴልስ ሶልቭድ ኮይኑ ይብል ኣብቲ ባይንዲንግ። ሕጂ ንስኻትኩም ከኣ ከም ሲቪክ ሲ፣ ብፍላይ እቲ፣ ቀንዲ ሽግር ኮይኑ ዘሎ ኣነ ዝብሎ ሕጂ እንታይ እዩ፣ እቲ ሚሊተሪ ስታፍ እዩ እቲ፣ ኮምፕሌክስ። ንኣብነት ኣብ ናይ ባድመ ድሕሪ 100,000 ካብ ናይ ክልቲኡ ሞይቱ፣ ቱ ጋቨርንመንት ዲፈንስ ሚኒስተርስ፣ ሪስፖንሲቢሊቲ ይወስዱ፣ ክልቲኦም ተሰማሚዖም እዮም። ሰባት፣ ኮምፐንሴሽን ይህቡ፣ ሰርቲፊኬት ይህቡ፣ ገመልታት እዩ ዝኸይድ። ግን ኣብ ባህሊ ናትና፣ እንታይ ኣሎ፣ ብፍላይ ሲቪክ፣ ማሕበራት ከተኩርሉ ዘለዎ ባህሊ ዝበሃል ነገር ኣሎ። እቲ ባህሊ እንታይ እዩ? ንኣብነት ሓደ ፌመስ ኣክቲቪስት ኣብዚ ሓደ ግዜ መጺኡ ኣነ ሓቲተዮ ሲ፣ እንታይ ኢልኒ? ብጣዕሚ ዘሰንብድ መልሲ ሂብኒ። እንታይ ኢልኒ? እዚ ንሕና ሂዩማን ራይት ንብሎ ገለ ሲ ሰከንድ ቻንስ ባክ ኣፕ እምበር ኣብ ኤርትራ፣ ቤተሰብ እዩ ሕነ ዝፈዲ። ሓደ ሰብ ኢሳያስ እንተቐቲሉ ሓደ ሰብ ከኣ ንቐትለሉ፣ ከምኡ ዓይነት ነገር እዩ ዘሎ። ስለዚ ሲ፣ ወላ ሓንቲ ሽግር የለን፣ እሉኽ ይጽሞቕ እዩ። ኣብ ኤርትራ ከኣ እቲ ዝቐትል ሰብ ዋላ ኣብ ግዜ፣ ውትድርና ቼን ኦፍ ኮማንድ ይኹን ዋላ ሪስፖንሲቢሊቲ ኦፍ ናይቲ ሚሊተሪ ኮድ ኦፍ ኮንዳክት ዝበሃል፣ እቶም ቤተሰብ ሲ ባዕሎም ሕነ ናይ ምፍዳይ ባህሊ ኣለና፣ ከም ኣውንታ ገይሩ እዩ ኣምጺእዎ ማለት እዩ። ስለዚ ሲቪክ ሶሳይቲ ንኸምዚ ዓይነት ከማን ዘስደምም፣ ምስክርነት ዝህብ ኣክቲቪስት ናትካ መሰልተኻ ዝኸውን እዩ። ኣነ ሰንቢደ ከምኡ ምስ በለ። ሕጂ ንኸምዚ ዓይነት ነገራት እቲ ሲቪክ ሶሳይቲ ሲ ከመይ ገይሩ እዩ፣ ዋላ ፊውቸር፣ ፓርቲሲፔሽን ክስታይ ከብል ከቢድ ነገር ኮይኑ ይስምዓኒ። ምኽንያቱ this is plain and simple and clear issue። ኣብ ኤርትራ ሲ በቃ ቤት ፍርዲ የድልየናኒ ማለት እዩ፣ ከምቲ ኣክቲቪስት ዝበለ እንተኾይኑ። ምኽንያቱ ዝኾነ ሰብ በቃ ሕነ ይፈዲ፣ ናይ ሕነ ምፍዳይ ባህሊ ኣለና ማለት እዩ። እዚ ኸዓ ነቲ ኤርትራዊ ሪሶርስስ ኣብ ኤንድለስ ቫንዴታን ኤንድ ሳይክል ኦፍ ክስታይ እዩ ዝወስደና፣ ንሴንቸሪስ ዝኸይድ ኮምፕሌክስ ነገር እውን ክመጽእ ይኽእል ማለት እዩ። ስለዚ ንስኻ ከም ሲቪክ ሶሳይቲ፣ ሓደ ናይ ሕነ ምፍዳይ ባህልና ከመይ ጌርካ ጠጠው ክተብሎ ትሓስብ ክቕጽል እዩ፣ ዝነበረን ዘሎን ዝኸይድ ዘሎ እዩ። ካልኣይ እቶም ናይ ቀዳምነታት ዝወሃቦም፣ ሕጂ ንኣብነት ኣብዚ ኣብ ወጻኢ ዘሎ ቪጂላንቲ ኣካይዳ እንታይ ኣሎ? እዚ ከምዚ ናይ ናዚ ሃንተርስ ዝበሃሉ፣ እስራኤላውያን ዝመወልዎም ኣብ ላቲን ዝነጥፉ ሰባት ኣለዉ። እዞም ሰባት እዚኣቶም ቪጂላንቲ እዮም፣ ሰክቴርያን እዮም። ሕደ ንምፍዳይ ኢኻ እቲ ዕላምኦም ማለት እዩ። ስለዚ ቤዚክሊ፣ ሰብ ክነብር እንከሎ፣ ንኽበልዕ ክሰቲ ኣይኮነን፣ ተኸባቢሩ ንኽነብር እዩ። ግን እቲ ዘሎ ኣዝዩ ኮምፕሌክስ ናይ ሕነ ምፍዳይ ፕሮሰስ ግን ነቲ ዘለና ሂማን ሪሶርስስ ሲ ኣይሃስየን ዶ ትብል? ማይክ ፍሪ። ወዲ ማሺኖ ድዮም? ኦኬ፣ እንታይ ክንበልኩ መስለካ፣ ሓደ ቅድሚ ነቲ ህዝብኻ ንእሽተይ እምነት ኣብ ህዝብኻ ግበር። ባህልና ከምኡ ነይሩ ይኸውን። ሕጂ ሰቲት ሁመራ ወልቃይት ዝረኸዱ ኤርትራውያን ቀደም ቀደም ደም ምኽንያት ዝኸዱ ብዙሕ ኣለዉ። ኣብኡ ኣርባዕተ ሓሙሽተ ወለዶ ዝገበሩ ኣለዉ። ሕጂ፣ እዚ ባህሊ እዚ ቀሰይ እናበለ ዝሓለፈ መስለኒ። እንተሎ ድማ፣ እቲ ለባም ህዝቢ ብመርዓ ዝዓጽቆ ዝነበረ እዩ። ናይ ሓደ ጀነራል ግን ሓውኻ ኣብ ባድመ ምስ ኸደ፣ እሱ ባዕሉ ድሕሪት ኮይኑ ስርሑ ከይሰርሐ፣ እቲ ወዲ መሪሕነት ገዲፍዎ፣ እቲ ተጋዳላይ፣ እቲ ወተሃደር ኤርትራዊ መንእሰይ መሪሕነት ኣብ ባንደ ምስ ገበሮ፣ መንገዲ ክደሊ ምስ ሓዝዎ፣ ክጎይ ረኺብና ኢሎም ዝቐተሉ እንተለዉ፣ እቲ ታሪክ ክፍለጥ ኣለዎ። ቢኮዝ እቲ ስድራ ናይ ኤርትራውያን፣ እቲ ናይ መጀመርያ ግዜ 30,000 ዋጋ ዘኸበለ፣ ጀብሃ ዘኸበለቶ ተዓብኪሩ፣ ኩሉ ዲቴል እውን ገና ኣይተነገረን። ኣብ በረኻ ከለዉ ስጉምቲ ተወሰደሎም ኤርትራውያን ስድርኦም ዘይፈልጡ ኣለዎም። ፋይሎም ተዓጽዩ ክንብሎም ዘይርድኦም ኢሎም ኣቶ ኢሳያስ ዝዕድርሉ ማለት እዩ። ህዝቢ ኤርትራ ኦነስቲ ከድልዮ እዩ። እቲ ሓቂ ክፈልጥ ኣለዎ። ሓቂ ፈሊጡ ድማ ክንድዚ ንሕና ንፈርሖ፣ እንኮል ተበጊሱ ዝገብር ህዝቢ ኣይመስለንን። ዓጢቕዎም ከሎ ይብለካ ኣለኹ። ኣማኑኤል ሓማሴንን ኣከለጉዛይን ሰራየን ክገራጭዋ ላዕሊ ታሕቲ እናበለ ኢሳያስ ኣፈወርቂ መሳርሒ ሂብዎም ከሎ ነንሕድዮም ዘይተቃተሉ ህዝቢ እዮም። እቲ ክሬዲት ነቲ ህዝቢ ንእሽተይ ምሃብ ጽቡቕ እዩ። ፖለቲሻን እንዲና ክንፈርሕ፣ ክንሓፍር፣ ኤግዛጀሬት ክንገብር ባህሊ እንድዩ። ኣይትሓዘለይ ማለት እዩ። ካብኡ ሓሊፍካ ግን ነቲ ህዝቢ ንእሽተይ። ካልኣይ ድማ ንሕና ሕጊ ክነግስ እናተቓለስና ሕጊ ክፈርስ ኣለዎ። እንተዘይኮይኑ ንሓወይ ዝቀተለ ይቀትል ዝብለካ ዘሎ፣ እቲ ዝገብሮ ዘሎ ቃልሲ ኣነ ሽሙ ክፈልጥ ኣይደልን እየ። እዚ ከምዚ ዝብል ሰብ ግን ከም ትምህርቲ እድል ድህር ረኺብካ ኣይከውንን እዩ። ሕጊ ስለ ዘየለ ኣጽንሓለይ ኢሎም ኣብ እስር ቤት ኣትዮም ንሓደ ኤርትራዊ 3 4 ዓመት ጠፊኡ፣ ደስኪሉ ሓሚሙ ዝወጽእ ህዝቢ። እቲ ፓይለት ንእሽተይ ወዲ ተዛረቦ ኢንተርቪው ሽሙ ረሲኤ ይትሓዙለይ እንታይ ኢሉ? ኢሳያስ ኣይፈለጠን እምበር መወጻእኩ ክብል ነይሩ ምሽ? ምስ ፈለጠ ግን እቲ ስርዓት እዩ በዲልዎ። ሕጂ እንታይ ክብል እየ? እቲ ስርዓት ቻለንጅ ንገብሮ ኣለና፣ እቲ ሲስተም ክንቅይሮ ንቃለስ ኣለና። እሞ፣ ኣብቲ ፕረዘንቴሽን ጽባሕ ካብቲ ሓደ ኮሚቴ ኣብ ኤርትራ ዝምስረት ነዚ ጉዳይ ከመይ ጌርና ማኔጅ ንገብሮ ዝበሃል ምስ ተመስረተ፣ ኣብኡ ናይ ካልእ ዓዲ ኤክስፐሪንስ ዘለዎም ወደጀን ሓውና ዝበሎ ታሪካዊ ነገር እዩ። ፓይለቶም ናቶም ኮይኑ ዘገልግሎም ዝነበረ ተኣሲሩ ኣበይ ከም ዘሎ ክንደይ ዓመት ጠፊኡ። ሕጂ እንታይ ክብል እየ ደልየ ዘለኹ፣ እዚ ህዝቢ እዚስ ካብ ዝለዓለ ለባም እዩ ይብል ኣለኹ። ግን እንታይ ንብል መስለካ? ኣተሓዛና ናይ ቅርጽና እዚ ኩሉ ሓላፍነት ስለ ዘሸክመና፣ ስኡልካ ዘረባ፣ ሓወይ ዝቐተለለይ ረኺበ ሓወይ ክቐትሎ እየ ድሕልካ እሞ ሩል ኦፍ ዘ ጃንግል እዩ ዘይሰርሕ ምዃኑ ኣምን እየ ኣነ። ኣብኡ ድር ኮይኑ ይትረፍ ንሕና ንእሽተይ ናይ ወፃኢ ዓዲ ከርተት ኢልና ንእሽተይ ዝረኣና፣ እቶም ካልእ ውሽጢ ዘለውን ቅድሜና ኣቦታትና ኣያታትና ደንቢ መርዓ ዝዓጹ ዝነበሩ ካብኦም ንሒስና ድሕር ረኺብና እሞ ንሕና ኢና እዚ ውዱቕ፣ ንሕና ኢና ዘይንረብሕ ማለት እዩ። ንህዝቢ ከተገራጩ ነንሕድኡ ከተካትል ኣይኮነን። ኣብ ላዕሊ መሪሕነት ኢለ ኣለኹ ኣነ። ዓብዪ ገበን ዝገበሩ እንተለዉ ፍርዲ ብውልቀ ሰብ ስለ ዝኸውን ብጃምላ ፖለቲካ ፍርዲ ትገብር ትክእል ኢኻ። ክሪሚናል ሎ ግን ኢንዲቪጁዋሊ ኣፕላይ ስለ ዝገብር በዚ መዓልቲ፣ በዚ በዓልቲ፣ በዚ በዓልቲ ድሕር ኢሉ ፍርዲ ቀሪቡ ንኦም እውን ሙሽ ሃይለ ስላሴ ንመንግስቱ ነዋይ ሎየር ሂቦምዎ። ንሕና እውን ሎየሮም ንሳቶም ዘይገበርዎ ሎየር ክንህቦም ኣለና። ህጋዊ ስርዓት ክንክተል እንተኮይና ኣብኡ ንበፅሕ ኢና። ኖ፣ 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 ጣዕጣዕ ኣቢልና፣ ውድብ፣ ውድብ ኣቢልና ዝበሃል እንተኮይኑ፣ this is not ጥሬ ስጋ ኣይኮነን እዚ። ኣብ ጥብሲ ስጋ ስእልካ ንምሳሕ ኣውዒኻ ተቕርቦ ነገር ኣይኮነን እዚ። ናይ ህዝቢ ጉዳይ እዩ፣ ጽልዋ ከህልዎ ዝሓሸ ክትገብር ኣለካ። ሽዑ ግን እዝንና ሰሚዕዎ ዘይፈልጥ፣ ዓይንና ርእይዎ ዘይፈልጥ፣ ኣብ ሙሉእ ኤርትራ ተገይሩ ዘሎ ገበን ዘሕፍር፣ ምናዳ ነዞም እናፈለጡ ሓላፍነቶም ክማልኡ ቀልሲ ዘይኣትዉ ዘሎ ደኒኖም ክኸዱ ዝገብሮ እዩ። ነቶም ንእሽተይ ድኽመት ንቃለስ ዘለና ግን ኢልና እንዲና ነርና ክንብሉ ኣይግባእን እዩ። ግን ኣትሊስት ኣፍና ከፊትና ክንብል ኢና እምበር ኣብ ኤርትራ ተገይሩ ዘሎ ገበን ጽባሕ እቲ እስር ቤት ምስ ተኸፈተ ህዝቢ ሓቂ ክዛረብ፣ ማይክሮፎን ምስ ቀረበ ኣብ ኣፉ፣ ቪድዮ ምስ ቀረበ ክዛረብ እዩ። ሕጂ ወላ ሱቕ ኢሉ ዘሎ ሽኡ እዚ ዓይነት ኤክስትሪሚዝም ከይመጽእ ሓላፍነት የለን ከም ዘለና ኣምን እየ። ካብቲ ሓደ ትራንዚሽን ስራሕና ድማ እሱ እዩ። How do we manage this reconciliation process? How do we work it out? ሽዑ ለባማት ፖለቲሻን ጥራይ ከኾኑ ለባማት ስቴትስመን ሃገራዊ ሓላፍነት ዝርድኦም፣ ንኹሉ ነገር ማነጅ ክገብሩ ኬፓቢሊቲ ዘለዎም፣ ምክሪ ካብ ወፃኢ ዝኣቱ። ከምዚ ሕጂ ዕፅው ዓዲ ዘላ ኤርትራ ምስ ዓለም ዘራኽበና የለን፣ ጥሜት የለን ኣብ ውሽጥና፣ ፖለቲካል ፀገም የለን ዘይኮነ፣ ኤርትራ ብሓቂ፣ ብሓቂ ሓገዝ የድልያ እዩ ሽዑ። Because one wrong move ፀገም ከምፀልና ስለ ዝክእል ማለት እዩ። ሕጂ ኣነ ኣይኣምንን እየ ክትቀትል ኣለካ ናይ ሓውኻ ዝቐተለ ይኸድካ ዝበሃል፣ I don't think so። ኣይመስለንን። ክንድኡን ዕዋላታት ኣይኮናን። መራሕትና ሕጂ ዘለዉ ዓዊሎም ይኾኑ፣ ህዝብና ግን ክንድኡ ይመስለንን። I don't know፣ እቶም ወለዶ ንእሽተይ ብዕድሜና ዝሓልፉ እንተተሪፎምልና ታቦት ሒዞም ወፂኦም ዶም ኣብ መስጊዶም ኮይኖም ድዮም ይኣክል ክብሉና ስለ ዝኾኑ ናይ መንፈስ ተፅዕኖ እውን ክኸውን ይክእል እዩ፣ መፅእ ይክእል እዩ። ኩሉ ዓይነት ፖዘቲቭ ፎርስ ክመፅእ ስለ ዝክእል ንዑ እንተንሓስብ እሞ ክንድዚ እውን ንስኻ ንሕለፎ እሞ ደሓን ባዕሉ ፈልጥ ኣይበልኩኻን ኣነ። ሕጂ ፎከስና ግን ኣብዚ ስርዓት ምልጋስ ንተቃዋሚ ከምኡ ክኸውን፣ ሓደ ኮይኑ ክጥርነፍ ክቃለስ ምግባር፣ ሲቪክ ክምዕብል፣ ፖለቲካል ውድባት ክምዕብሉ፣ እዚ ኣብ ቅድሜና ዘሎ ናይ ኢንተርናሽናል ቻለንጅ ሎሚ ተዛረብናሉ፣ ኣብ ቦትኡ ሪቨርስ ንገብሮ ናይ ኢሳያስ ስራሕ መዓት ገንዘብ የፈስስ ኣሎ። ኢትዮጵያ ምክትል ናይ ደርግ ዝነበሩ ኩሉ መፂኦም ኣብ ኣኸባ ናቱ ዝኣከቦ ክሰርሑ ከሎ እሱ ንሕና ተቃወምትና እውን ሓደ ኮይኖም ክዛረቡ ይከኣሉን። ነዚ ኩሉ ክንገብር ክንክእል ኣለና። ነዚ ክንገብር ክንክእል ኣለና እዩ ዝብል ዘለዎ። ነዚ ከኣል ድሕር ኬና መንፀፊ ንገብረሉ ኣለና። We can go on forward. We can go on forward. Believe me, we'll get it done. Just ድሌት እዩ። ድሌትን ጽንዓትን። ድሌትን ጽንዓትን። እዚኣ ጥራይ እያ፣ ካልእ የብሉን። እሞ ርእይቶ ዶ ክንህብ፣ እቲ ዋላ እንታይ እዩ? ኣነ ኣብቲ ርእይቶ ክኣቱ እምበር፣ እቲ ሕቶታት ኣጋዚት፣ ኣነ ሕቶ ኣላትኒ። ክበካ፣ ያ። ደሓን ክበካ፣ እዋ። ክወርደልካ፣ ሓብን፣ ክወርደልካ። እዋ፣ ሬድ ስለ ዝነበረትኒ እያ። ክወርድ እየ። እስማዕ ኣለኹ። ኣይስማዕን ኣሎ። ኦኬ። ስዩም፣ ኣንተ ሬድ ስለ ዝነበረትኒ እያ። እታ ናተይ ሕቶሲ እንታይ እያ? ኣብታ ናይ መቃለሲ ናይ ኢትዮጵያ፣ ኣብ ኢትዮጵያ ኮንካ ክትቃለሲ፣ ቀዳማይ ነገር ንሕና ከም ተቃወምቲ ፍትሕን ዲሞክራስን ሒዝና ንብገስ ዘለና ንቃልሲ፣ ወያነ ካብዚ ነገር እዚ ዝረሓቁ እዮም። ሕጂ ህዝብና ኣብዚ ነገር እዚ ተቐባልነት ከም ዘይብሉ ኣንተ እውን ጠቒስካዮ። ንኣብነት ኣምጺኻ ህዝቢ ንዓሰብ ንኽሸጥዋ እዮም ከምዚ ይብሉ፣ ከምዚ ይብሉ፣ ከምዚ ይብሉ ኢልና። ሕጂ ሲ እንተ ደኣ ንህዝቢ ኣብ ስኽፍታታት ከሎ ሲ ወላስ ባዕሉ ፈልጥ ህዝቢ ደሓር ሓቅነትና ክሪኦ እዩ ኢልካ ድዩ እቲ ቃልሲ ክግበር፣ ዋላስ ንዕኦም ክእምን ዝኽእል ዓይነት ታሪኽ ነይሩ እዩ? ቅድሚ ሕጂ ጀብሃን ሻዕብያን ክቃለሱ ከለውስ ተዓብላሊ ጀብሃ ዋላ ጽቡቕ መሪሕ ከለዎ ግን ብወያነ ተደፊኡ ድዩ ገለ ድዩ ምስ ሻዕብያ ተደፊኡ ምስ ከደ ህዝቢ ምስቲ ዘሎ ኮይኑ ይእሚንዎ ነቲ ህዝቢ ህዝባዊ ግንባር እንዳበለ ኣብ ዓዲ የብል ነይሩ። ገለ ገለ ሰባት ከኣ ብፍላይ ኣብ ከተማ እኮ ብዙሕ ኣይነበረን። ኣብ ሃገረሰብ ግን ክሳዕ ትዛእቱ ጀብሃ እንዳበሉ ዝነብሩ ሰባት ከኣ ነይሮም። ግን ተዓብላሊ ወሲኑ። ሕጅስ ዓብላሊ ክውስን እዩ፣ ሓቅነትና ክንፈልጥ ኢና፣ ስእልና ጥራሕ ንቐጽል ክብል ከሎሲ ክሳራ ናይ ህዝብስ ኣየስዕበልናን ዶ? ዋላስ ዝግበር ጎስጓሳት ኣሎ? ከምቲ እቶም ኣብ ኢትዮጵያ ከይዶም ክቃለሱ ዝሓስቡ ዘለዉ ተረዲእዎም ዘሎስ ንህዝብና ከኣስ ብኸምዚ ብኸምዚ፣ ምኽንያቱ ብተመን ተነኽሰስ ብልሕጺ ይደሃል እዩ። ህዝብናስ ከምኡ ክብል ከሎስ ካብ ሓቂ ወፂኡ ኣይመስለንን። ወይ ከዓ ማለት ሲ ስኻስ ኣጸቢቕካ ትፈልጦ ኢኻ። ስኽፍታታት ሲ እሳቶም ጥራሕ ዘይኮኑስ ንሕና እውን ብገለ ወገን ስኽፍታታት ኣለና። ሕጂ እዚስ ከመይ ይግበር ጎስጓሳት፣ ከመይ ከ ይስራሓሉ ኣሎ? እዚኣ እያ እታ ናተይ ሕቶ። የቐንየለይ። ታንክ ዩ። ቅድምስ ኮንቨርሴሽን ሰሚዕናስ ሴቭ ክንገብሮ ኢልና ኢና። ሬድ ዝሃበካ መስለኒ። Thank you for coming back. Appreciate it. እቲ ዋና ነገር እንታይ መስለካ? ንህዝቢ ብክልተ መንገዲ ኢኻ ሞቢላይዝ ትገብሮ፣ ብኔጌቲቭ ብፖዘቲቭ። ሙሽ ሕጂ ብኔጌቲቭ ሞቢላይዝ ዝገብር ዘለ ከምዛ ሕጂ ንዛረባ፣ ዋ ኣንታ ኢትዮጵያ እኮ እዚ ኩሉ ዋጋ ዝኸፈሉ ንዓሰብ ደልዮም ስለ ዝኾኑ፣ ሕጂ ድማ ካብ ባድመ ክሳብ ዘይወፁ ኢልካ ክትጠራጠር ኖርማል እዩ። ኣነ ካብ ኖርማል እዩ ዝወስዶ። ብኡ ጌርካ ግን ህዝቢ ሞቢላይዝ ምግባር ፌክ እዩ፣ ሓሶት እዩ። እንታይ ማለት እዩ? ሓንቲ ነገር ከም ንግበእ ኣለና ኣብ ልቦም። እዚኦም ኣይትእመኖም ነዞም ተጋሩ ዝበሃል እዚ ናይ ኔጌቲቭ ፕሮፓጋንዳ እሞ ንግደፎ። ኣብ ሙሉእ ኢትዮጵያ ዘለዉ ውድባት ሓንቲ ነቕ ዘይበለት ናጽነት ናይ ኢትዮጵያ ናይ ኤርትራ ኣሚና ትኸይድ ዘላ ወያነ እያ። ሙሽ መለስ ደጊሙ ደጋጊሙ ብህይወት ከሎ ተዛሪቡ ኣሎ። ሪቨርስ ክንገብሮ ይበሉን። ዓሰብ ክጥቀምሉ ጽባሕ ንሕና ኢና ክንቀርቦም ዘለና እዩ ዝብል ዘለኹ። እቲ ንዓና ዝግባእ ገንዘብ ሁሉ ኣበይ ከይዱ ኣሎ መስለኩም? ኣብ ጅቡቲ፣ ኣብ ባርባራ፣ እዚ ናይ ኖርዝ ሶማልያ ዘሎ ፖርትታት። ክልተ ፖርት ሒዝና ድህነት ዘለዎ ዓዲ ክትሕዝ የሕፍረካ እዩ። ውሽጣዊ ፖሊሲ ናትና ሕማቕ ስለ ዝኾነ እዩ። ምሽ ሕጂ ሓደ እቶም ኣሕዋትና ናይ ዓፋር ዝቃለሱ ዘለዉ ኣሕዋትና ብዙሕ ግዜ ወረቐት ኣውፂኦም ተዛሪቦም እዮም። ገለ ግን ከምቲ ካልእ ውድባት ዕድል ረኺቦም ሙሉእ ኣሜሪካ ዜሮም ንህዝቢ ኣጀንዶም ከቕርቡ ዕድል ኣይረኸቡን። ናይ ትራንስፖርቴሽን ጉዳይ ድዩ፣ ናይ ፓስፖርት ጉዳይ ድዩ፣ ንገለ ሓደ መዓልቲ ምናልባት ሓውና በዓል ኣምቺ ናይዚ ገዛ ሓለፍቲ ዓድምዎ ድምፆም ንስማዕ። እዚ ፍርሒ ከም ዘሎ ድማ ብግልፂ ንነግሮም። ብሓደ ሸነክ ናይ ህዝቢ ኤርትራ እዚ ኣሎ። ፖለቲካል ማርኬቲንግ ክእለት ዴቨሎፕ ክትገብሩ ኣለኩም። ኣብ ምስ ኤርትራዊነትኩም ኣይኮነን ጸገም ዘለኩም። ውሽጣዊና መሬትና ክነማሕድር ብሕግና ብሕጊ ባህልና ክንኸይድ ኣይከኣልናን። ኩሉ ተኣጊሩ ንሓገር ኮይኑ፣ ዓሳ ናይ ሓገር ኮይኑ፣ ጨው ናይ ሓገር ኮይኑ ስለ ዝኾነ ንሕና ነፍስና ክንመርሖን ኣይከኣልናን። ብቐዳማይ ዳን ኮኔል ዘውፅኦ ኣርቲክላት ኣሎ፣ ኣንብቡ። ነዚኦም ባይታ ፈጢርና ኣብ ዓለም ክፍለጥ ኣለዎ። እቲ ጋራንቲ ካብኦም ጥራይ ክመፅእ ዝክእል። ንሕና ግን እንታይ ይብለና? ስክፍታ ከም ዘሎ ነገሮም። ግን ክኸውን ከሎ ናይ ሻዕብያ ፕሮፓጋንዳ ናትና ተፈላለየ ክኸውን ኣለዎ። ናይ PDFJ ፕሮፓጋንዳ እዚኦም ከጥፍኦም ይቃለስ ኣሎ፣ ቀትሎም ኣብኡ ደድሕሪኦም ጎየ ኣሎ፣ ንብረቶም ሃብቶም ሸይጥ ኣሎ። ነታ ኣሰብ ዴድ ዞን ገይርዋ ነይሩ። ሕጂ ኣትሊስት ንሰለስተ ኣርባዕተ ወርሒ ኣካሪቡ ኣሎ። ካብኡ ሓንቲ ይረኽቡን እዮም እዚኦም። ኦኬ፣ እዚ ስለ ዝኾነ ነዞም ኣሕዋትና ሓሳቦም ንህዝቢ ኤርትራ ከቕርቡ ብዝሓሸ መንገዲ እድል የብሎምን፣ እድል ኣይረኸቡን። ወፃኢ ዓዲ ከይዶም ዲግሪ ክመሃሩ ውሕዳት እዮም። ወፃኢ ዓዲ ዘለዉ እንተለውን ናትና ሓላፊነት እዩ። ነዚ ኣጀንዳ ኣብ ህዝቢ ከቕርብዎ ፕሮዳክቲቭ ዝኾነ መንገዲ እምበር ናይ እንታይ ዝበሃል እዚ ናይ መቃልሕ ናይ ስርዓት ኣቀራረባ፣ እዚኦም ድሕሪ ዕድል ሂብካዮም ከምዚ ክገብሩ እዮም፣ ንኤርትራ ኣሕሊፎም ክህብዋ እዮም፣ ወደብና ክወስዱ ደልዮም እዮም ዝበሃል ዘረባ ኔጌቲቭ ፕሮፓጋንዳ እዩ። ብኡ ጌርካ ህዝቢ ሞቢላይዝ ምግባር ኣይከኣልን እዩ። እቲ ሓቀኛን ጽቡቕ ዝኾነ መንገዲ ዝኸውን ነቲ ኣጀንዳ ናቶም ቅንዕና ትርእዮ። ምስ ኤርትራ ዘለኩም ህዝቢ እንታይ እዩ? ተሰዊኦም እዮም ንኤርትራ። እንታይ ሓድሽ ዝኾነና ኦልሬዲ ሕጂ? ኣብ ደንከል ክንደይ ውግእ ተገይሩ ድዩ? ዋጋ ከፊሎም ድዮም ደቂ ደንከል? ነዚኦም ከየኽበርናስ እቲ ፈላጥን ዲግሪ ዘለዎ ከበሳ ምሁር ጥራይ መጺኡ ንኤርትራ ነጻ ዘውጽኣ ጌርካ ምቕራብ ይመስል። እዚ ንዓይ ይትሓዙለይ። I'm sorry። እዚኣ እታ ሕማም እዚኣ እያ። እሞ ቅንዕና ኣብ ዘለዎ ግን፣ ዋእ፣ ዓድና የድልያ ኣይትዶ፣ ንስኻትኩም መሰልኩም ተኸቢሩ፣ ዊን ዊን ዝግበረሉ፣ እንካይ ናይ ኤርትራ ኮይና ኢትዮጵያ እውን ከመይ ጌራ ክትጥቀመሉ፣ ኣብቲ ኔጎሽዬሽን ንሳቶም ግደ ክህልዎም ኣለዎም። መሬቶም ዘለዎም ዓሰብ። ንኹሉ ኣብ ኣስመራ ዘሎ መንግስቲ ክውድኦ የብሉን። ንሳቶም ከመይ ገይሮም ጥቀሙ ኣብቲ ኢኮኖሚክ ሪሌሽንሺፕ ኣብ መንጎ ኢትዮጵያን ኤርትራን ዝመጽእ እውን ሓላፍነት ኣለና። ተዘይኮነ ገደል እተው እዚኦም ውሑዳት እዮም፣ ክነጥፍኦም ኢና፣ ክንድርብሾም ኢና ዝበሃል ዘረባ ዝሓዘ ስርዓት እዩ ብላዕሊ ዘሎ። ነዚ ባላንስ ገይሩ ዘቐርብ ሓሳብ ዘለዎ ለባም ኤርትራዊ፣ እሳቶም ድማ ነፍሶም ወኪሎም ክዛረቡ ባይታ ክፍጠረሎም ኣለዎም። ንሕና ብድሕሪት ኮይና፣ ብቕድሚት ኮይና፣ ናቶም ኣጀንዳ ወሲድና ክንዛረብ የብልናን፣ ክንሕግዞም ግን ኣለና። ባይታ ክፍጠረሎም ኣለዎም። እቲ ሓቂ ንህዝቢ ከውርዱ ክክእሉ ኣለዎም። ብትምህርትን ብኣእምሮ ለውጢ ጥራይ ኢኻ ንህዝቢ፣ እዚ ኣጀንዳ እዚ ኣንጻር ኤርትራ ኣይኮነን። ንመሰሎም እቃለሱ ማለት ኣንጻር ኤርትራ እቃለሱ ኣለዉ ማለት ኣይኮነን። እዚኣ ናይቲ ስርዓት ኣረዳድኣ እያ። ንመሰሉ ተቃለሰ ኣንጻር ኤርትራ እቃለስ ኣሎ፣ ይውይን ኣሎ፣ ከዳሚት ናይ ወያነ ካልእ እውን ኣሎ። ከምዚ እዩ። እሞ ከመይ ጌርና እሞ ኤርትራ ብዘይ ዓፋር ህዝቢ ገጽ ድምጾም ኣብ ፓርላማ ናይ ኤርትራ ከይተሰምዐ ከመይ ጌርና ኢና ጽባሕ ጽብቕቲ ኤርትራ ኣላ ንብላ? ካብ ቬኬሽን ካብ ኣሜሪካ ኬድና ብሰላም ኣብ ጎዳና ሓርነት ዝደለናዮ ሙዚቃ እናሰማዕና ሲኒማ ኢምፐሮ ስለ ዝኣተና ዲና ወላ እንዳ ቡና ቤት ስለ ዝወዓልና ዲና? ኣይኮነን። ኣይኮነን እዞም ኣሕዋት። እሞ እቲ ዝበልካ ሕቶ ቦትኡ ከሎ ኮንሰርን ኢዝ ጀንዋይን፣ ኣብኡ የብለይን ጸገም። ካብ ኮንሰርን ሓሊፍካ ግን ምልካይ ንዕኦም ብላክ ፔይንት ኣምጺኻ ምልካይ፣ ምጽራፍ፣ ክተዋርዶም ምውዓል፣ ናብራኻ ኣጀንዳኻ ንኩናማ ከምኡ፣ ንዓፋር ንሳዕሆ ከምኡ፣ ንመታሕት ከምኡ ድሕር ኮይኑ ኣይሰርሕን እዩ ዝየ ዘለኹ። ኦኬ፣ ዜርፎር እብል ኣለኹ፣ they are Eritreans፣ ስቴክሆልደርስ እዮም፣ መሰል ኣለዎም፣ ድምጾም ክስማዕ ኣለዎ። ሕቶና ድማ ብቀጥታ ንኦም ኣቕሪብና ካብኦም መልሲ ክንረክብ ኣለና። ሰከንድ ሃንድ ኢንተርፕሪቴሽን፣ ካልኣይ ኣተረጓጓማ ካብ ካልእ ተለቂሕና ክንቀርቦም የብልናን። ንምንታይ ኢኹም ትቃለሱ ዘለኹም? እንታይ ተበዲልኩም ንበሎም እሞ ኣፍ ኣለዎም፣ ኣእምሮ ኣለዎም፣ ክዛረቡ እዮም። ዝተዛረቡ ሕጂ ሳጀሽን እንተሎ ንህቦም። ኣብዚ እረይ ኣሎ፣ እዚኣስ ከምዚ ርኢኹዋ ዲኹም፣ ከምዚ ይበሃል ኣሎ እኮ ትብሎም ትክእል ኢኻ እሞ ዕድል ንሃብ፣ ምስኦም ገጽ ብገጽ ክንዛረቡ፣ ክንዛረብ። ኣምቸ ድሕር ኣለኻ፣ ሓደ ክልተ ሕቶ ድሕሪኡ፣ ኣብ ቁሪ መጻኒ ስለ ዘሎ ኣይትሓዘለይ። ሓደ ክልተ ኢንተርቴን ክገብር እየ፣ ፕሊዝ። እስኪ ስማዕ ኣለኹ ዶ? ሕራይ ስዩም፣ ዳርጋ እቲ ሕቶን ተወዲኡ ዘሎ እዩ ዝመስል። ድሕሪ ወዲ ባሽኖ ኣጋዚት ናብ ርእይቶ ክትኣቱ እያ። ኦኬ፣ ወዲ ባሽኖ ቀጽል። እስኪ ስማዕ ኣለኹ ዶ ስዩም? ኣሙቼ፣ ኣብኡ ከለኻ ባ ፕሊዝ ነዞም ህግደፍ ሰለስተ ሬድ ሃበልና። ኣቐለቦ ሰብ ሰርክሎ፣ ነዚ ኣስሜክስ ቦይ ድብል ነቲ ተስፎም በጃኻ ሬድ ሃበልና። ስማዕ ኣለኹ ዶ? ኣለኻ ትኽእል ተስፋ ገብር ስዩም። እወ እንታይ ክብለካ፣ ናይ ቆሓይንስ ግደፎ፣ ደሓን ናይዞም፣ ሶሪ፣ እዞም ወልቃይት ገለስ ግደፎ፣ እሱ ናይ ቀደም ታሪኽ እንድዩ። እሱ ኮይነ ሕጂ ዘመናዊ ኬዝ ኣለና። ሃይለ ስላሴ ናይ ጸልዓ ደግሌ ወሊዑ ንኽንደይ ዓመት ልሒኹ ዓሻ ዝተኸሎ ነባም ዘይነቕሎ ዝበሃል ዘረባታት ኣሎ። እንታይ ዝብለካ ዘለኹ፣ እቲ 100,000 ዝጠፍኦ ናይ ቦርደር ዲስፒዩት፣ there is a lot of unspoken hidden under individual conscious። ኦኬ፣ እግረ መንገዲ ኣነ ድሕሪት ክመልሰካ ኣይደለኹን፣ ግን ከም ህያብ ናይ ክሪስማስ ክበካ ደልየ። እቲ ወታደራዊ ነገራት ብለካ ኣለኹ። ሕጂ እውን ብሚስጥር ናይ ምክልኻልን ብገለን ብዙሕ ኮምፕሊኬትድ ዝኾነ ኢሹ እዩ። ቬሪ ቬሪ ኮምፕሊኬትድ፣ ኣይ ጋረንቲ። ኦኬ፣ ኣነ ግን እንታይ ዝብለካ ዘለኹ፣ ንብዙሓት ተቓለስቲ፣ ብፍላይ እዞም ካብ ህግደፍ ዝኸዱ ሳይለንት ማጆሪቲ ዘለዉ፣ እዞም ተቃወምቲ ፋንታሲ ኣለዎም። ኩሎም ከምዚ ሲክሬት ኤጀንት ናይ ህግደፍ ዝነበሩ ፊልም ዝሰርሑ ዘለዉ ይመስሎም። ኣነ ኣብ ህይወተይ ዘጋጥመኒ እየ ዝብለካ ዘለኹ። እቲ ሪያሊቲ ግን ከምኡ ይኮነን። ወያነ እውን ተራ ኣለዎ ኣብቲ ናይ ኤርትራ ኮምፕሊኬሽን፣ ከባእስ ዝፅዕር ገለመለ እቲ ብዙሕ ዝገበሮ ነገራት ኣሎ። ሽጣራታት፣ እዚ ስነ ልቦናዊ ሴራ ወይ ውዲት ገይሩ እዩ ወያነ እውን። ሕጂ ኣነ እንታይ ዝብለካ ዘለኹ፣ እቲ ደንበ ተቃውሞ ንሚሊተሪ ሃይላይት ኤንድ ሎውላይት ኦፍ ቦርደር ኢሹ ወይ ደርጊ ወይ ሃይለ ስላሴ ከም ሙቪ ሆሊውድ ዓይነት ኣተሓሳስባ ይመጽእ ኣሎ። ሕጂ ሕብእቲ ሰልፊ ስለ ዝነበረት በቃ ነፍሲ ወከፍ ሰብ ዝኾነ ሂካፕ ክስታይ ገይሩ በቃ ከምዚ ጀምስ ቦንድ ዓይነት ገለ ስፒክ ላይክ መስፍን ሓጎስ፣ what do you have inside ገለ ገለ። ሕጂ እንታይ ዝብለካ ዘለኹ፣ እዚ ድሕሪ እቲ ናይ ድሕሪት ኣለባብሶ ቢያርሱ ባረም ይመለሱ ዝበሃል ነገር ኣሎ። ተመሊስካ ትረዶስ ገዲፍካዮ ኣይትኺድ። ሕጂ እውን ድሕሪት ድሕሪት ኣይጠቅምን እዩ፣ ናይ ሎሚ ጥራሕ ንዛበር እንዳበልካ ኣዝዩ ኣገዳሲ ነገራት ምምላስ ክንለምድ ክንክእል ኣለና። ንስኻ ኸዓ ሲቪክ ሶሳይቲ ስለ ዝኾንካ ብኸመይ ዓንተ ወይ እውን ከም ሲቪክ ሶሳይቲ መጠንሲ ከምዚ ክራይሲስ ኢሊሚኔሽን ግሩፕ ኣይጽበየካን እየ። ክራይሲስ ኢሊሚኔሽን ግሩፕ እዩ ንህግደፍ ንወያነ ንገለ ከይበለ ናይ በዓል ሩዋንዳ ከይድገም ዎች ዝገብር። እስኻ ከምኡ ኣይኮንካን እፈልጥ እየ። ግን ኣነ ዝብለካ ዘለኹ ኣዝዩ ከበድቲ ጉዳያት ናይ ቀዳምነታት ቀዳምነት ክወሃቡ ዝግብኦም ሴንሽናላይዜሽንን ብሆሊውዳዊ ኣተሓሳስባ ንብዙሓት ሰባት ዝጣበቕሎም ስኢኖም ኣብ ሳይለንት ማጆሪቲ ይሓዝኑን ይነብዑን ኣለዉ እሞ እዚ ነገራት እዚ እቲ ሲቪክ ሶሳይቲ በጃኻ በጃኻ ኮንሲደሬሽን ግበሩሉ። ቪጂላንት እዩ ዘለና ኩነታትና። Anyone can say you are መስፍን ሓጎስ፣ speak what you inside ገለመለ ራቢሽ። ኦኬ፣ ሓደ ሰብኣይ ሉነቲክ ዝኾነ ኣብ ኤርትራ ዝፈጠሮ ነገር ንብዙሕ ነገር ካልኩሌሽን ግዜ ክወስደልና ይበሃል እየ ኣነ። ሓውሲ ርእይቶ ከማን ኮይና ነዊሓ። ምክንያቱ knowing the equation is half answer። ሕጂ ብዙሕ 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 ትግድል እንታይ ምዃኑ ምፍላጥ ሲ ፍርቂ መልሲ እዩ ዝብል ሳይኮሎጂ ኣተሓሳስባ። ንሕና ግን ትግድል እንታይ ምዃኑ እውን ብዙሕ ዘይንፈልጦ ሚስጥራት ኣሎ። ስለዚ ክቡር ሓው፣ በጃኻ ከም ንድሕሪት ምምላስ ኣይትሕሰቦ። ኣነ ሰብ ኣሴት ናትና ሰብ እዩ። ሰብ ከዓ ሰከንድ ቻንስ ትቦ፣ ኢኖሰንት ግሩፕ ኢሎም ክወፁ ብዙሓት ክኽእሉ እዮም። ኣብ ብዙሕ ሃገራት ንሪኦ ብዙሓት ኢኖሰንት ፒፕል ብተፈላለየ ሶፊስቲኬትድ ነገር ሴት ኣፕ ኮይኖም፣ እዚ ንሕና ስነ ልቦናዊ ውዲት ወይ ሴራ ንብሎ ብኣምሓርኛ ማለት እዩ። ስለዚ እቲ ኮሚሽን ኦፍ ኢንኳየሪ፣ እቲ ሲቪክ ሶሳይቲ ኣዝዩ ኣዝዩ ኦቢስ ምዕቡል ክኸውን ኣለዎ፣ ተዓጻጻፍነት ዘለዎ ክኸውን ኣለዎ። ከደይኮነ ነዚ ኣዝዩ ብከቢድ ስርሕን ጉርሕን ዝተገብረ ውዲታት ሪቨርስ ክገብሮ ዝኽእል ኣይመስለንን። ብዛዕባ እዚ እንታይ ትብል? ማይክ ፍሪ። ላ፣ ሓሊፍካ ኣለኻ። ላ። ኣምቼ፣ ታንክ ዩ። እንታይ ይመስለካ? ኣነ ሕጂ እውን እብል ኣለኹ፣ ኤርትራ ታሪክ በይኑ ሓደ ዩኒቨርሲቲ ኣብ ኤርትራ ሂስትሪ ዩኒቨርሲቲ ተመስሪቱ፣ እዚ ናይ ኣይዲዮሎጂካል ኢንተርፕሪቴሽን ኣረዳድኣ ታሪክ ከይኮነ፣ እቲ ሓቀኛ ታሪክ ንኤርትራውያን ገና ኣይተኣከበን። ምስ ንኢትዮጵያ ዝድግፉ መራሕቲ ነይሮም፣ ቦዝ ኣስላምን ክርስቲያን ዝቃወሙ ነይሮም። ህዝቢ ኤርትራ ሃብታም እዩ፣ እቲ ታሪኩ ዘሎ እዩ እዚ። ሕጂ ኣብዚ ቃልሲ ዝነበረ ኤርትራውያን ገዲፎምዎ ወፂኦም ዘለዉ፣ እቲ ህዝቢ ንእሽተይ እንተተጠራጢሩ፣ ነዚ ምኽንያት ጌርካ ኣብ ቃልሲ ይሰግርን ኢኻ ኣይትብልን ኢኻ። ቅድም ሓደ ሓውና ዛረብ ነይሩ። እዚ ዝሞተ ሓውና ወዲ ባካሮ፣ ከብዱ ሰብ ረጊፅዎ ኣይኮነን። ተመሊሰ ክሪኦ ከለኹ በደል ገይረ ልዕሊ ህዝበይ ሶሪ ኢሉ ሓንቲ ቃል ጥራይ ኣውፂኡ። ሓንቲ ቃል እዩ ካብ ኣፉ ኣውፂኡ። ሶሪ በሉ ኩልኹም ማይክሮፎን ሒዝኩም እውን ኣይበልናን። ሰለስተ መንገዲ ኣለና። እዞም ተሰዲዶም ዘለዉ ካብዚ ስርዓት ዝወፁ፣ ሓደ ጽባሕ ኤርትራ ሰላም ምስ ረኸበት ኣብ ዓድና ክንኣቱ ድሒሎም በቲ ዓዲ ሕጊ ክሕተቱ መሰል ከም ዘሎ ኣሚንካ ትገድፎ። ካልኣይ እቲ ኢንተርናሽናል ኮርት ንኢሳያስ ኣፈወርቂ ጥራይ ኣይኮነን። ብኡ ደረጃ ክራይም ኮሚት ዝገበሩ ኣለዉ ንብሎም ኣብ ወፃኢ ዓዲ እንተለዉ፣ እዚ ናይ ውልቀ ሰብ መሰል እዩ፣ ናይ ውድባት ስራሕ ኣይኮነን። እዚ ናይ ሲቪክ ሶሳይቲ እዩ። ምናልባት ሲቪክ እወ፣ እቲ ሓቀኛ ፋክት ድህር ተዋሂብዎም ንዓለም ጥራይ ከቕርቡ ክእል እዮም። እዚ መሰል እዩ። እዚኦም፣ እዚ ሰብኣይ እዚ ኣብዚ ቦታ እዚ፣ ከምዚ ቦታ እዚ፣ ክንድዚ ሰብ ክርሽን ርእየ ኣለኹ ኢሉ ሓደ ሓቂ ዘለዎ ሓሙሽተ ምስክር ከቕርብ ዝክእል ድሕር ኣሎ፣ the case is easy። 100 ሰብ ዝፈረሞ ፐቲሽን ክቐርብ ይክእል እዩ። ኣብኡ ክንበጽሕ ዲና ኣይንበጽሕ ኢና ብዙሕ ዝዛረቡ፣ ፍርቆም ድማ ኤቨደንስ ዘይብሎም፣ ኣብቲ ውድብ ዝነበረ መሪሕነት ብጠቕላላ ክሪሚናል እዮም ዝዛረቡ ኣለዉ። ሆልሴል ዘረባ፣ ሆልሴል ፊኖ ዘይኮነስ፣ ብጃምላ ዘረባ ንሕጊ ዘይሰርሕ ምዃኑ ኣነ እውን ኣምን እየ። ግን እምነት ክመጽእ እንተኾይኑ ድማ ነቲ ፍራስትሬሽን ናይቲ ህዝቢ ክትርድኦ ኣለካ። ኣብ ስደት ዘሎ ክትርድኦ ኣለካ። እቲ ትርድኦሉ ምኽንያት እንታይ መስለካ? ዋ፣ እዚኦም እንዲዮም ቀዳማይ ኣብቲ ብርጌድ ከምዚ ከለኹ ከምዚ ዝጸፍዓኒ ዝነበረ እንድዩ። ንዓይ እንኳን ከም ቀሰብ መጺኡ ሽዑ፣ ሶሪ፣ ሓላፍነት ስለ ዝነበረ እምበር ሕጂ ተመሊሰ ክሪኦ ከለኹ ንሓወይ በዲለ ኣይበለካን። ክትጽፋዕ ነይሩካ። ምሳኻ ተሰዲዱ ከም ኣለካ እንተኾይኑ፣ ዋ፣ ሎም ኣውሮፓ መጺኡ ክጽፋዕ ዝበለ እሞ እዚ እንታይ ገይሩ እዩ ዓዲ ክትብልን ኖርማል ኮንቨርሴሽን እዚ ኣብ ፖለቲክስ ናይ ኩሉ ዓለም ዘሎ እዩ። ኣባና እብለካ ኣለኹ፣ ንኩሎም ፎርጊቭ በልዎም ክንብሉ ንሕና ተቃወምቲ ኮይና መሰል የብልናን። ንኩሎም ፍረድዎ ክንብሉ መሰል የብልናን። ሕጂ ኣብ ኤርትራ ዝመጽእ ሪኮንሲሊዬሽን ፕሮሰስ ባላንስ ክህልዎ እዩ። ትሩዝ ዊዝ ሪኮንሲሊዬሽን። ትሩዝ ሓቢእና ግን ግደፍዎ፣ ግደፍዎ ዕበጦ ድሕሪ ኮይኑ፣ ቅድም ዝበልካዮ ክትመጽእ እያ። ውልቀ ሰብ ኒሕ ክፈዲ ክደሊ ጀሚሩ ማለት እዩ። Therefore, we have a big responsibility። ኣብኡ ጥራይ ንብጻሕ ክብል ከለኹ ኣነ ቅደም ተኸተል ነተዓራሪ ማለት እዩ። ሕጂ ጥርኑፍ ተቃውሞ ሓደ፣ ጥርኑፍ ኣጀንዳ፣ ኣይዲያ እዩ ድማ ዝግድሸና። ቅደም ተኸተሉ ዝፈልጥ፣ 20 ኣጀንዳ ዘለዎ ኣምብሬላ፣ ኣምብሬላ ኣይኮነን ንዓይ። ሰለስተ፣ ክልተ እዮም ዓበይቲ ኣጀንዳ ዝኾኑ ዝክእሉ። ነዚአን ዝትርጉም መሪሕነት ንጽባሕ ኮምፒቲሽን ሎሚ ዘይጅምር። ሕጂ ጥራይ እዚኣ ተረዳዲና ዘለና ብሓንሳብ ብሓቂ ክትሰርሕ ኣለዋ ኢልካ ሙሉእ ጉልበትካ፣ ሙሉእ ሓይልኻ፣ ሙሉእ ኣእምሮኻ ትህቦ እሞ፣ እንተ ዘይትክእሎ እንተኾይንካ፣ እቶም ከዋርድዎም ክጸርፍዎም ዝኽእሉ ምሁራት ኣብ ወጻኢ ዓዲ ዘለዉ፣ ንኦም እዚኣ ፕሮጀክት ንስኻትኩም መጽናዕቲ ጌርኩም ዘይተቕርቡልና ኢልካ ፋርም ኣውት ተለቅሖ ነቲ ምሁር እዚ ሆምወርክ ሰሪሑ ክመጽእ። ዘምጽኣልካ ክትፈትዎ ዲኻ፣ ትፈትዎ ዲኻ፣ ወይ ኣይዲዮሎጂካሊ ክትምዝኖ ዲኻ፣ ናትካ ሚዛን እዩ እዚ። ግን ኣብ ካልእ ዓድታት ከመይ ኮይኑ፣ ከምዚ ከምዚ ኮይኑ ኣሎ እሞ፣ እዚኣ ኣብ ዓድና ከምዚኣ እንተትኸውን ይብለካ። ነዚ ክትገብር ከለኻ ድማ ኩሉ ብዝከኣለካ መጠን ኩሉ ገጽ ኤርትራ ክህሉ ኣብቲ ስእሊ ክትቃለስ ኣለካ። ተወሰነ ኣእምሮ ጥራይ ከምጽኦ ማለት እዩ። እዚ እናገበርና ድሕሪ ኸይድና ኣይከውንን ኣይብለካን። ሓዉ ብሕማቕ ተቐተለ። ኢንፋክት ኣነ ዝገርመኒ ግን በዚ ኩሉ ክራይም ኣብ ልዕሊ ህዝቢ፣ ተጋደልቲ ኤርትራውያን ሕጂ ዘለዉ ሳዋ ዝኸዱ እናተገበረ ጀነራልን ኮሎኔልን ዘይቀተሉ ሓደ ሓደ ኣለዉ ከምኡ ገይሮም ዝብሉ። ሓብቱ ተጋሲስዋ ከይዱ ዝቐተለ ወይም ድማ ንዑ ቀቲሉ ነብሱ ዘጥፈአ ኣብ ገድሊ ነይሩ ኸውን። ከምኡ ነብሶም ዝቐተሉ ብዙሕ ነይሮም እዮም ብሰንኪ እቲ ፕሬሸር ማለት እዩ። ሕጂ ነዚ ኩሉ ቅልውላው ናይ ክንደይ ዓመት ተረዳዲና ከምዚ ክንቅጽል ኣይንክእል ኢና። ግን እቲ ሓቂ ፈሊጥናዮ እንተኸድና ሕሽ ሓቢእናዮ ክንኸይድ ኣይክእልና። ነቲ ሓቂ ተቐቢሉ ኣብ ምቕታልን ደም ምውሳኽን ዘይከይድ ኣእምሮ ክፍጠር ኣብ ኤርትራ መንፈሱ መጀመርያ ከመይ ገይሩ ቀርብ እዩ። ኖ፣ ንሕና ኣብቲ ውድብና ከለና ባንዴራ ስለ ዘምጻእና ኣውቶማቲካሊ ነጻ ክንበሃል ኣለና። ንባንዴራ ተሳቒ ኖ ክተመጽእ ከለኻ በዲልካ ቀጥቂጥካ እንተኾይንካ ህዝቢ ጥራይ እዩ ጽቡቅ ገይሩ ኣሎ፣ ሕማቅ ገይሩ ኣሎ፣ በሉ ይኣኽሎ፣ ስደድዎ ናጻ ዝብል ክእል እምበር፣ ኣቐዲምካ ናይ ፖለቲካል ኣጀንዳ እውን ባርገኒንግ ቺፕስ ድሕር ጌርካዮ፣ ጽባሕ ኣይትፈርዱናን ኢኹም፣ ምሳኹም ክሰርሕ እንተኾይንና ኢሎም፣ ከምዚ ናይ ቺሌ ኤክስፔሪየንስ፣ ሓራይ ኢልካ ተቐቢልካ እውን ኣፍተር 10 የርስ ሪቨርስ ክትገብሮ ትክእል ኢኻ። ቺሌ ከምኡ እዮም ኢሎም። ለውጢ ዶ መጽእ ወይስ ነዚኦም ክንፈርዶምና ከይንፍረዶም ይብሉ ኣለዉ እሞ፣ ኣየናይ ነቐድም ኢሎም፣ ደሓን ጥርኑፍ ኮይና። ኣብ ቺሌ ግን ሓንቲ ታሪክ ኣላ፣ ኩሉ ክፈልጣ ዝግብኦ። ኩሎም ናይ ቺሌ ውድባት ጠርናፊ መራሒ ስለ ዘይብሎም መጨረሻ ንሓደ ሰብ መሪጾም፣ ንሓደ ኩሎም ሳብሚት ገይሮም ብኡ ተመሪኡ እቲ ኦፖዚሽን ስዒሩ ነቲ ኤሌክሽን። ምስ ዓረብ ጠረጴዛ መጺኡ ምስ ጀነራላት ተረዳዲኡ። ንሳቶም ሓቲቶም በዚ ዝገበርናዮ ኣብ ስልጣን ከለና ከይንፍረድ ኢሎም። ኣኸባ ተገይሩ፣ ተቃውሞ ዳርጋ ፋሕ ኢላ ነይራ። ከመይ ገይሮም እዚኦም ዝብሉ ነይሮም። መጨረሻ ኢሎም ደሓን እሞ ኣብቲ ፓርላማ ንውዒልና እተው ጽባሕ ድሕሪ ጽባሕ ማጆሪቲ ፓርላማ ሕጊ ክቕይሮ ኢሎም ቀይሮሞ። ኣብኡ ክኸይድ ይክእል እዩ። ከምኡ ድዩ ዝመጽእ ኣይፈልጥን እየ። ኣየናይ መንገዲ ዝመጽእ ኣይፈልጥን እየ። ሓንቲ ነገር ግን ኣላ። ደም ብደም ጸገም ክፈትሕ እዩ ውሽጢ ዓዲ ሰላም ምስ ተረኸበ ማለት እዩ። ሰላም ክህሉ ኣይክእልን እዩ። ነዚስ ክንሓስበሉ ኣሎና ትብሎ እንተኾንካ እምበር ሓደ ኣብዚ መጺኡ ደቂ ዓዲ እዚኦም ከጥፍኦም እየ ካብዚ ስለመጹ ከምዚ ይገብር ስለ ዝበለ እዚ ኣቸቶን ውስኪ ሰትዩ ሓዲሩ ዝዛረቦ ዘረባን ሃይ ሳፖርት ክገብር ኣብቲ ፓልቶክ ናቱ ማይክሮፎኑ ከም እንዳ ክዕንድር ስለ ዝወዓለ ንኡ ሲሪየስ ወሲድካ ተኸታሊ ኣለዎ። እዚ እኮ እዩ ጽባሕ ጸገም ከምጻልና እንተ ኢልካኒ እዚ ፌክ ድራማ እዩ ንዓይ ኣይኮነን። Change is more complicated than that. ቼንጅ ለውጢ ክንድዚ ቀሊል ነገር ኣይኮነን። ክንድዚ ይኮነን። ለባማት ኣትዮም እውን ከቢድ እዩ። ይትረፍ ከምዚ ማይክሮፎን ስለ ዝሓዝና ብዙሕ ተዛረብና ማለት ኣይኮነን እሞ እንታይ ብል ኣይትፍራሕ። ንህዝብኻ እምነት ግበር፣ ንሕጊ ኣቐድም፣ ሕቶኻ ናይ ሕጊ ይኹን። ደም ሕጊ ብኢዱ ወሲዱ ዝብድለና ክንልውጥ ሕጊ ብኢድኩም ውሰዱ ዝብል ሕጊ ኣይነመጽእና ጽባሕ። እዚኣ ትኸውን ኣለዋ። እታ ካልእ ግን ይብለካ ኣለኹ። ዲቨርሲቲ ንኣይድያ፣ ዲቨርሲቲ ንኣይድያ፣ ተፈላለየ ሓሳብ፣ ተፈላለየ ዓሌት፣ ተፈላለየ ሃይማኖት፣ ተፈላለዩ ኤክስፔሪንስ ጀብሃ ሻዕብያ፣ ተፈላለየ ኣነባብራ ካልቸር ዘለዎ ህዝቢ ዲቨርሲቲ ዘለዎ ኦልሬዲ ስለ ዝኾነ ነዚ ንፈጥሮ ዲሞክራሲ እዚ ሕጊ ጽባሕ ዝመጽእ ነዚ ማኔጅ ክገብር ዘይክእል እንተኾይኑ ነጥ ሰጥ በል። እዚኦም እዮም በዲሎምና እምበር ባንዴራ ዘምጽኡ ኩሉ ነገር ደሓን ኮይኑ ዘይብል ባህቲ ከይመጽእ ዝገደደ ከይመጽእ ካብ ሕጂ the most important thing ክንብሎ ንግባኣና ንሕና እቲ ቀዳማይነት ክንህቦ ዘለና ኤርትራ ገጻ ኩሉ ሓደ ኣይኮነን፣ ሕቶኣ ኩሉ ሓደ ኣይኮነን። ስለ ዝኾነ ድማ ብሕጊ ጥራይ እዩ ተጠርኒፉ ክኸይድ ዘለዎ። እቲ ሕጊ ግን ህዝቢ ተቃሊሱ እዚ ሕጊ ዝመርሓና ክብል ኣለዎ እምበር ሽዱሽተ ምሁራት ተሓቢኦም ዝጸሓፍዎ ሃገራዊነት ንኩሉ መመዘኒ እዩ ኢሎም ዘምጽእዎ ፌክ ስሎጋን ኣይከውንን እዩ፣ ኣይከውንን እዩ። ሃገራዊነት ቦታ ኣለዎ። ዓሌትካ ደፊርካ ምዝራብ ቦታ ኣለዎ። መንነትካ ደፊርካ ምዝራብ ቦታ ኣለዎ። ነብስኻ ወኒንካ መልቲ ዲሜንሽን ዴፊኒሽን ከም ዘለካ ኣሚንካ እምበር ሞኖ ዲሜንሽን ዝኾነ ኣም ኤርትራ ኢልካ ካብኡ ታሕቲ ኢንጂነር ኣይኮንኩን ኢንጂነር ኢለ ክዛረብ ይፍቀደለይን እዩ ወዲ እዚ ዓዲ ክብል ኣይክእልን እየ ዝብል እዚ ፍርሒ ናይ ቶታሊታርያን ፍርሒ ዘእትወልና ክንግምጥሎ ክነፍርሶ ክንድርምሶ ኣለና። እዚ ድሕሪ ኮይኑ ኤርትራ will be better። ከምኡ ዓይነት ዘይመጽእ እንተኾይኑ ጽባሕ ዝመጽእ ለውጢ ግን እከለ ቀቲሉኒ ነይሩ እሞ ንወዲ ሓወቦይ ጥራ ቀቲሉ ዓዲ ጥፊኡ ነይሩ ብጠቕላላ እቲ ስርዓት እሞ ንዓዲ ንዕሪ እምበር ብውልቀ ሰብ ኣጀንዳ ሒዝካ ትኸውን ከድካ ንዓኻ እውን እቲ ዝመጽእ ፍርዲ ቤት ጎቲቱ ሕጊ ብኢድካ ስለ ዝወሰድካ ኢሉ ክዓጽረካ እዩ። ፍርዲ ቤት ክትፍረድ ኢኻ። ካብቲ ንሳቶም ዝገበርዎ ገበና ወጻኻ ንስኻ ማለት እዩ። That's my thinking። ሕጂ እንተ ፈቒድኩምለይ ኣነ ነዚ ገዛ ብጣዕሚ እየ ዘኽብሮ። ክመሃር እየ ዝመጽእ ብዙሕ ግዜ ግን ሓላፍነት ከምዚ ንእሽተይ ሸር ንግበር ዝበሃል ከሎ ገምጋም ናይ ሎሚ ዘመን እሞ ክንግበር ኣለና። ክልተ ገምጋም ኣሎኒ ኣነ ኢለ። ሓደ እዚ ናይ ወጻኢ ጉዳይ ናይ ኢሳያስ ሃፍ ፓፍ ይብልዎ ኣሜሪካን ስኢሉ ተወሰነ ጫውጫው እዩ። ክንድዚ ስትራቴጂክ ኣይኮነን። ክንድዚ ስትራቴጂክ ኣይኮነን። ስትራቴጂክ ናይ ኤርትራ ተቐይሩ ንብሎ ምስ ኢትዮጵያ ዘሎ ሪሌሽንሽፕ እንተተቐይሩ ሽዑ ተቃውሞ ዝምልከት እንታይ ኢምፕሊኬሽን ኣለዎ ክንብል ኢና። ተቃውሞና ዝምልከት ምስ ጅቡቲ ድሕሪ ሰላም ገይሩ ናይዚ ናይ ሳንክሽን ጉዳይ እውን ክቕየር ይክእል እዩ። ናይ ዩናይትድ EU ኮሚሽን ስራሕ ወሲኹልና ኣሎ፣ ስራሕ ኢና ንስራሕ። እቲ ካልእ ኦይል ደልዩ ኣለዎ፣ ገዘ ይብሉ ኣሎ፣ ኣውሮፓ ሰንቢዳ ኣላ። ጽባሕ ድሕሪ ጽባሕ ዝውለዱ ከሉ ብራውን ክኾኑ ይረኣዮም ኣሎ ኣውሮፓ። ብራውን ህዝቢ ይመጽእ ኣሎ ንኣውሮፓ፣ ብላክ ኤንድ ብራውን ፒፕል ሰንቢዶም ኣለዎ። እቶም ጻዕዱ ኣውሮፓ ብራውን ክትኸውን ዝረኣዩ ሰንቢዶም፣ ዋእ፣ ኣብ ኤርትራስ ንእሽተይ ገንዘብ ሒዝናያ፣ ረፊውጂስ ጠጠው ክነብል ኢና ዝብል ኣሎ። እዚ ቴምፖራሪ ኣይብልን እየ፣ ምክንያቱም እንተሰሪሕናሉ ሪቨርስ ክገብርዎ እዮም፣ እንተዘይሰሪሕናሉ ሞር ወስኹኒ እዩ ክብል እዩ። ውሕዳት ኤርትራውያን ካብ 100,000፣ 10 ሜይቢ 5000 ናብ ዓዲ ይምለሱን እዮም። ኣብ ኤርትራ፣ ኣብ ኣውሮፓ ክጸንሑ እዮም። ዜርፎር ጸገም ኣይፍታሕን እዩ። ንዑ ድማ ድሕሪ ሓደ ዓመት 20,000 ሚልዮን ምስ ሃብዎ ነገር ክትብተኽ ምዃና እያ። ተመሊስኩም ታሪክ እንተንቢብክዎ ዝገበሮ ቅድሚ ሕጂ ጠባዩ ኣይቅየርን ኢሳያስ። ቴምፖራሪ ሶሉሽን ዝደሊ ዘሎ። ንሕና ግን ሎንግ ሬንጅ ሶሉሽን ኢና ንቀርብ ዘለና እሞ ካልእ እሱ እዩ። ካልእ ኣብ ዝኾነ ዓዲ ከይድና ክንቃለስ መሰልና ድሕር ኮይኑ ኢትዮጵያ እሞ ደጀን ስለ ዝኾነት ከም ድላዮም ይበሉ እቲ ናቱ ፕሮፓጋንዲስት፣ ከም ድላዮም ይበሉ እቶም ነዚ ተጠቒሞም፣ ንዑ ኦክሲጅን ክውስኽሉ ደልዮም ኣይውስኽሉን ደልዮም ንሕና ኣብ ዝኾነ መንገዲ ዓዲ ከይድና ክንቃለስ መሰል ኣለና። ሓደ ርሒቁ ስለ ተኣከበ ልዕሌኻ ሃገራዊ ኣይኮነን። ሓደ ኣብኡ ጸንሒ ስለ ዝበለ ናይ ጃሱስ ኣይኮነን። እዚኣ ዘረባ ክትተርፍ ኣለዋ። ኣብ ውሽጥና እቶም ንዑ ተመዲቦም ዘለዉ ሚድያታት ዝሰርሕሉ ዘለዉ ናይ መንግስቲ ደገፍቲ ሽሞም ዘገድስ ንዕኦም ቻለንጅ ክንገብሮም ክንክእል ኣለና። ኦኬ፣ ኣይኮነን፣ ኣይኮነን። ኣብ ኣስመራ ኮይኖም ንመንግስቲ ኢትዮጵያ ዝድግፉ ይህልዉ ይኾኑ። ኣብ ስርዓት፣ ማእከል ስርዓት ኮፍ ኢሎም ኣብ ኣስመራ ኮይኖም፣ ዋእ፣ ኣንታ እዚኣስ ቀደም ይሕሸና ደርጊ ዝብሉ ኣይሰኣኑን ይኾኑ። ከምኡ ስለ ዝበሉ ኣተሓሳባ ገሊጾም ክኸውን እዩ። ኣብኡ ኣብጺሑና ኣሎ እዩ ኢሳያስ። ተቃውሞ ግን ከምኡ ዝብል ሰሚዐ ኣይፈልጥን እየ ኣነ። ኤርትራውያን ኢና፣ ንቃለስ ኣለና፣ ኣብ ዝኾነ ቦታ ክንቃለስ ኢና። ክብርን ስርዓትን ዝሃበና፣ ክብርን ሓገዝን ዝሃበና መንግስቲ ንሰርሕ ኣለና ምስኦም ንብል ኣለና። እዚኣ ክንፈርሓላ የብልናን፣ ክንሓፍረላ የብልናን። ድላዮም ይበሉ። I don't care what they say። እቶም ካልእ ግን ኣይኮነን ህዝቢ ኤርትራ ዝኣምነና፣ ርሕቅ ኢልና ካልእ ቦታ እንተተኣከብና ዝብሉ ንርኢ፣ ዝወግሕ መሲልዋ ኢሎም። ከምኡ ንርኢ፣ እንታይ ዶ ብኡ ይኾነ ጸገም። ካብቲ ስርዓት ርሒቅኩም ከም ረሓቅኩም ኣግቡና እዩ ዝብል ዘሎ ህዝቢ። ክትኣግቡና ኣለውኩም። Without you, we don't not sincere. We don't think you're sincere ይብል። ናይ ትረስት ጉዳይ ሕጂ። ትረስት ድማ ባዕልካ ኢኻ ተምጽኦ። ሰብ ስቕ ኢሉ ይህበካን እዩ፣ ለቃሕ ኣይኮነን። እዚኣ ክብለኩም እየ ዘለኹ። 2016 is a struggle year። ብሓደ ኣለና። ደስቲኔሽንና ንፈልጥ ኢና። ከመይ ጌርና ንበጽሕ ግን እንካን ሃባን እናተባሃልና ንበጽሕ። ምስዚ ስርዓት ኣብ ላዕሊ ዘሎ ጉጅለ ግን ኮምፕሮማይዝ ዝበሃል ቃል ካብ ሓደ ኤርትራዊ ዘይወጽእ ኩነታታት ክንፈጥር ክንክእል ኣለና። ኮምፕሮማይዝ የለን፣ ክኸይድ ኣለዎ። ንዕኡ ተረኪብና ዝብሉ ጀነራል ኦፊሰር ድዮም ገለ ምስ መጹ፣ ሪያሊቲ ዲክቴት ምስ ገበረ ሽዑ ንዛረበሉ። ሕጂ ግን ኣጀንዳና he has to go, he and his ጉጅለ has to go። እዚኣ ጥራይ እያ እታ ሕቶና። ነዚ ክገብር ዝኣምን ኤርትራዊ 2016 ካልእ ኣጀንዳ ክህሉ የብሉን። The year of freedom ክትኸውን ኣለዋ። ካብ መጀመርያ ጀሚርና 2016 a year of freedom ክትኸውን ኣለዋ። A year of freedom ክትኸውን ኣለዋ። ክንሰርሓ ኣለና። መራሕትና፣ ውድባት፣ ሲቪክ፣ ኩልኹም ንላበወኩም። ኣጆና፣ ኣጆኹም፣ ተሓባቢርና ምስ ኩሉ ግርጭትና ነናእሽቱ ጠርኒፍና ቁም ነገር ክንበጽሕ ኣለና። በዚ ዘሎ ኢኮኖሚክ ሲስተም ኢሳያስ ኣፈወርቂ ክቕጽል ኣይክእልን እዩ። ወላ ሚልዮን ተሃብዎ፣ ኦይል እንተ መጺኦም እንተወሰዱ፣ I don't care what they do፣ ኣይረኽባን እዩ። ኤርትራስ ከመሓድራ ዘይክእለሉ ቦታ በጺሑ ኣሎ። እንተ ኸይዱ ንዑ ኣልተርኔቲቭ ዝውክሎ ደሎ ዝብል ኣጀንዳ ናምበር ዋን ኣጀንዳ ናይ ላይሊ 2016 ክኸውን እዩ። We the alternative have to grow up, have to come together, have to understand። ውሳኔታት ኣብ ወጻኢ ኮይና ዘይንውስኖ ብዙሕ ነገር ኣሎ ንህዝቢ ንገድፎ። ንሕና ተዋሂብና ዘሎ ሓላፍነት ጥራይ ንስራሕ ኣብዚ። ንዑ ጥራይ ንስራሕ። Room for change next year, room for change፣ ሓቀኛ agent of change ዴሞክራቲክ ዲስከሽን ኮይና ስለ ዘላ ክትምዕብል ትምኒተይ ምዃኑ እናገለጽኩ፣ ሎሚ ሓደ 20 ደቂቃ ክሰምዓኩም እየ፣ ለበዋታት እንተለኩም። ካብኡ ሓሊፈ ግን anytime you need me, I'm available። ዘላትኒ ድሩት ፍልጠተይ ብሓንሳእ ክንሰግራ ኢና። ኣጆኹም ኣሕዋት። Thank you። ይስማዕ ኣለኹ ክቡራት ኣሓትን ኣሕዋትን። ኦኬ፣ ታንክ ዩ፣ ታንክ ዩ፣ ስዩም። ሕራይ፣ ሓንሳብ ኣጋዚት ሃብቲ። ብጣዕሚ የቐንየልና። ናይ ብሓቂ ጽቡቕ ዝኾነ ኣስተምህሮ፣ ጽቡቕ መዓልቲ፣ ጽቡቕ ምሸት ኣምሲና። ስለዚ እስኪ ንጋሻና ንስዩም ብዕምባባ ፋንውልና፣ ሕጂ ናብ ርእይቶ ክንኣቱ ኢና። ካብ 20 ደቂቓ ገለ ዝኸውን ምሳና ኮፍ ኢሉ ክሰምዕ እዩ። ድሕሪኡ ግን ክኸይድ እዩ። ኣክቹዋሊ ቁሩብ ተጸሊኣቶ ከማን ነይራ እያ። ሰዓል ገለ ሒዛቶ ንዓና ኢሉ እዩ። ያ ምስቲ ክስታይ እዩ፣ ምስታ ቁሪ ገለ መጺኡ ዘሎ። ብጣዕሚ ነመስግኖ ንስዩም ከም ወትሩ። ኦኬ፣ ኣረ ግርም። ኣጋዚት ማይክ ንዓክ ሕጂ። ሕጂ ናብ ርእይቶ ክንኣቱ ኢና። ርእይቶ ዘለኩም ኢድኩም ሓፍ ኣብሉ እሞ ከም ድላይኩም ሕጂ ብዚ ዝተባህለ ሓሳብ ክትህቡ ትኽእሉ ኢኹም። ኦኬ፣ ማይክ ንዓኺ ኣጋዚት ሓፍቲ። ቴንክ ዩ ክቡር ሓው። ቴንክ ዩ ሓውና ስዩም ተስፋይ። ከም ወትሩ ግዜኻ ከይቆጠብካ ምስ ተጸሊእካ ከሎ ናብዚ መግለጺ እዚ ክትብ ምምጻእኻ ብጣዕሚ ዝድነቕ እዩ። ብጣዕሚ ጽቡቕ። ብዙሕ ንኽትዕ ዝሕግዙና ኣረኣእያታት ነይሮም። እንታይ ይብል ኣነ ስዩም ከም መደብ ንብድሕሪ ሕጂ እንተተታሒዙ፣ ኣነ ሕጂ እንታይ ምበልኩ ነይረ፣ ስዩም ተስፋይን ገላሓታይን ኣብ መድረኽ ናይ ክትዕ ንክልቲኦም እንተነምፅኦም ፅቡቕ ነይሩ ማለት እዩ። ኣነ ዝምህረኒ እየ ዝደሊ፣ ኢትዮጵያዊ ይኹን ትግራዋይ ይኹን ኤርትራዊ ይኹን ዝምህረኒ እየ ዝደሊ። ስለዚ ኣብ ሕቶ ሃገራውነትን ራእይን ዝብል ነገር ፅቡቕ ኣረኣእያታት ኣለዎ ገላሕታይ። ሕቶ ተራ ፖለቲካዊ ውድባትን ዝብል ነገር ብጣዕሚ ፅቡቕ ኣረኣእያታት ኣለዎ። ሃብታም ዝኾነ ኣረኣእያታት፣ ምስ ተመኩሮታት ኣተኣሳሲሩ ዝዛረብ ኣረኣእያታት፣ ሰውራ ኤርትራ ፈልጦ እዩ። እንደገና ከዓ ምስ ተመኩሮኦም እውን ኣተኣሳሲሩ ስሙር ግንባራት ኣብ ተመኩሮኦም ከመይ ሰሪሖም ዝብሉ ነገራት፣ ተራ ሲቪክ ከመይ ይኹን ዝብል ነገርን ክልቲኦም ኣብ መድረኽ ናይ ክትዕ እንተዘቐርቡ ፅቡቕ ደስ ምበለኒ ነይሩ ማለት እዩ። ይላቦ ንኣድሚናት ማለት እዩ። ካሊእ ብዙሓት ኣገደስቲ ትሕዝቶታት ዘለዎም ሰፊሕ መግለፂ ዘድልዮም ኣረኣእያታት እውን ተተዋሳሲቦም ይቐርቡ ነይሮም። በበይኖም እንተንገልፆም እንታይ ምቐረበ ነይሩ ማለት እዩ? ንፍልልያትና ቁርብተይ ከፃብቦ ምኸኣለ ነይሩ ዝብል ኣረኣእያታት ኣለኒ። ንፍልልያትና ኣብ ቃላት ኣብ ክንዲ ንቆላለፍ፣ ንፍልልያትና ግቡእ ተረድኦ ይህልዎ እሞ ነቶም ኣረኣእያታት ሽዑ እቲ ፍልልያትና ኣብ ምፅባቡ ተራ ንፃወት፣ ኣብ ክንዲ ተቆላለፍቲ ከዓ ተመላላእቲ ንኸውን ማለት እዩ። ንምሳሌ ሕቶ ተፀባይነት እንታይ ማለት እዩ? ኤርትራ ብኤርትራውያን ማለት እንታይ ማለት እዩ? ነብስኻ ምኽኣል ማለት እንታይ ማለት እዩ? እንታይ ማለት እዩ? እዞም ነገራት እዚኣቶም እንታይ ማለት እዮም ብትሕዝቶኦም ዝብሉ ነገራት እዚኣቶም ነነብሶም ዝኸኣሉ ኣርእስቲ ኮይኖም እንተዝቐርቡ፣ ብዛዕባ እዚኦም እቶም ክኢላታት ምሁራት ኤርትራውያንና ብዛዕባ እዚ ኣምፂኦም እንተዝገልፁልና ብጣዕሚ ፅቡቕ ነይሩ ማለት እዩ። ምስ ህልው ፖለቲካዊ ሃለዋትና ዝኸይድ እዩ ዝብል ኣረኣእያታት ኣለኒ እሞ ነዚ ይላቦ ማለት እዩ። ነብሱ ዘዝኸኣለ ኣርእስቲ ኮይኑ ክመፅእ። ካሊእ ብዛዕባ ምሳኻ ዝሰማማዓሉ ነገራት፣ ህግደፍ ዝፅገን ስርዓት ኣይኮነን። ህግደፍ ክጠፍእ ዘለዎ ስርዓት እዩ። ክድምሰስ ዘለዎ ስርዓት እዩ። መሓውራት ህግደፍ ብምድምሳሶም ጥራሕ ኢኻ ሰላምን ርግኣትን ዘለዋ ኤርትራ ተረጋግፅ። ነዚ ክፅግን ዝደሊ ኣካል እንተሃልዩ ምስኡ ዝድምሰስ ኣካል ደኣ እምበር ዝፅገን ሓይሊ ኣይኮነን። ህያው ኣይገብርን እዩ ንእሱ። ክገብር ኣይክእልን እዩ። ወላ ነታ ዝብላ ዘሎ ፅገና እውን ኣይበቕዓን እዩ። እቲ ክፅግነ እየ ንህግደፍ ዝብል ኣካል ህግደፍ ነታ ዝነኣሸት፣ ነታ ዝነኣሸት ካብ መርፍእ ትደቅቕ፣ ካብ ብዓይንኻ ዘይትሪኣ ነገር ንዓኣ ክገብር ዘይክእል ኣካል እዩ። ስለዚ ዋላ እቶም ክትፅግንዎ ትደልዩ ንህግደፍ ክትፅግንዎ ኣይትኽእሉን ኢኹም። ህግደፍ ክበርስ ዘለዎ ውድብ። ዝኾነ ኣብ ደንበ ተቃውሞ፣ ዝኾነ ኣብ ደንበ ተቃውሞ ነዚ ፖለቲካዊ ኣረኣእያታት እዚ ክዛረብ ዝኽእል ኣነፋፍራ ቆዋሕ ዘይፈልጥሲ ኣይሃዳናይን እዩ እሞኒ ኣስተብህሎ ጌርና ክንምልሰሉ ዘለና እዩ። ካብ ዕቱብ መሰረታዊ ዲሞክራሲያዊ ኣረኣእያታት ተበጊስና። እዚኦም ማለት እንታይ ማለት እዮም? መሰረታዊ ለውጥታት ማለት እንታይ ማለት እዮም? ስርዓት ቀይርካ ብዴሞክራሲያዊ ስርዓት ምትካእ ማለት እንታይ ማለት እዩ? ብሰላማዊ ኣገባብ ኣቀላልሳ ይብሉ እዮም ሲቪክ። ጸገንቲ ድዮም ኣይኮነን? እቲ ከምኡ ብሉ እዮም። ጸገንቲ ድዮም ኣይኮነን ዝብል ነገር ክንካትዓሉ ኣለና። ብሰላማዊ መንገዲ ዘይብሉ ውድባት ከለዉ እንድዮም ብብረት ዝብሉ? ንሶም ከ ናይ ለውጢ ሓይልታት ማለት ድዩ ወይስ ኣይኮኑን? ናይ መሰረታዊ ለውጢ ሓይልታት ማለት ድዮም ወይስ ኣይኮኑን? እንታይ ማለት እዩ ተወላወልቲ ሓይልታት ማለት? እዚኦም ነፍሶም ዝኸኣሉ ፖለቲካዊ መግለፂታት ክንገብረሎም ኣለና ዝብል እምነት ኣለኒ። ንዓይ መሰረታዊ ለውጢ ዝብሎ ብናተይ ኣረኣእያታት እንታይ ማለት እዩ? ሓውና ስዩም ተስፋይ ዝበሎ ሸርሆልደርስ ናይ ኤርትራ በዓል መን እዮም ዝብል ኣረኣእያታት እዩ መበገሲ ንዓይ። ሸርሆልደርስ ናይ ኤርትራ እቶም ኩሎም ብዙሕነትና፣ ብሄራታትናን ሃይማኖታትናን እዮም። እዚኦም እዮም እቶም ሸርሆልደርስ ናይ ኤርትራ። ሓደ ካብዚኦም እኳ ከልግስ ዝደለየ ወይ ነዚኣቶም ኣተሓሒዙ ዝጥምት ኣካል ተሃልዩ ከቶ ከምታ ኣብ መጽሓፍ ቅዱስ ዝብላ ዋላ እኳ ካብ ቃላተይ ገለ እንተ ደኣ ኣጉዲልኩም ወይ ከዓ እንተወሲኩም መንግስቲ ኣምላኽ ኣይትርእይዋን ኢኹም ይብል መጽሓፍ ቅዱስ። ገለ ካብዚኣተን ሸራሪፉ ክርኢ ዝደሊ ኣካል እንተሃልዩ ንዴሞክራሲያዊት ኤርትራን ንመሰረታዊ ለውጥን ዘይተዓጠቐ እዩ። ፍርቂ ጎንኹም እግዚኣብሔር መሓርኩም ዝበሃል ነገር የላን። ብሄራዊ መሰላት ንኣምን ኢና፣ ውሽጣዊ ጉዳያት ናይ ብሄራት ኣይንኣምን ኢና ማለት ፍርቂ ጎንኹም እግዚኣብሔር መሓርኩም እያ ትበሃል እዚኣ ንዓይ። ስለዚ ዴሞክራሲያዊት ኤርትራ መሰረታዊ ለውጢ ተምጽእ ድያ እዚኣ? ኣይኮነትን እየ ዝብል። ብሄራዊ መሰል ንኣምን ኢና ማለት ውደባ ምእማን ማለት እዩ። ካብቶም ኣዕኑድ ናይ ዴሞክራሲያ ውደባ ምእማን ማለት እዩ። ብሄራዊ መሰል ምእማን ማለት እቲ ብሄር እቲ ውሽጣዊ ጉዳያቱ ባዕሉ ክወስን ምእማን ማለት እዩ። ብሄራዊ ውደባ ማለት እንታይ ማለት እዩ? ተጽግበካ ቅጫ መቑላእ ከላ ትፈልጣ፣ ሓቢሩ ክነብርን ናይ ክፋታሕን መሰል ምፍቃድ ማለት እያ። ስለዚ ንዓይ መሰረታዊ ለውጢ ክብል ከለኹ ኣብ ሕቶ ብሄራውነት እዚ እዩ። መሰረታዊ እምነት ናይ ብሄራት ኤርትራ እንታይ እዩ? ተፈናቂለን ክነብራ ድዩ ረብሐአን? ኣይኮነን። ኣብ ሓባር ክነብራ እዩ መሰረታዊ ረብሐአን። ኣብ ሓባር ክነብራ እዩ መሰረታዊ ረብሐአን። ንሳ ስለ ዝኾነት እየን ከዓ ጸረ መግዛእታዊ ቃልሲ ብሓባር ተቓሊሰን ተኣምር ኣብ ታሪክ ቃልሲ ኤርትራ ጅግንነታዊ ቃልሲ ዘርኣየ ብኣጽዋር ናይ ጸላእቱ ንጸላእቱ ዝደርዓመ ዕዉት ጅግንነታዊ ቃልሲ ዝኸፈላ ኣብ ሓደ ጉድጓድ ከዓ ሓቢረን ዝተቐብራ ዓድታተን ብሓባር ዝባደማ ኤርትራ እየን። ስለዚ ናብርኦም ኣብ ምንታይ እዩ? ኣብ ሓቢርካ ምንባር እዩ። ግን ከምቲ ቃል ኪዳን ከተእስር ከለኻ እንድዒ ናይ ደቂ መታሕት እምበር ኣብ ደቂ ከበሳ ወሓስ በትሪ ንጓልና ግበረልና ዝበሃል እንተተዓመፀት ይግባይ ትብለሉ ሕጊ ክመፅእ መታን ብሕጊ ደረጃ እዚ ተቕርብ ማለት እዩ። ዋሕስ ተቕርብ ማለት እዩ። ዓገብ ዝብል ንመሰላታ ክገሓዝ ከሎ። ስለዚ ከም ሕጊ መንግስቲ ናይ ኤርትራ ሕጂ ክቃለሰሉ እየ፣ ንብድሕሪ ሕጂ እውን ኣብ መጻኢ ዲሞክራሲያዊት ኤርትራ ዝቃለሰሉ መሰል ርእሰ ውሳኔ ናይ ብሄራት ክሳብ ምግንጻል ዝብል ነገር ብሕጊ ክሰፍር ይቃለሰሉ። ነዚ ሰብኣውን ዴሞክራሲያውን መሰላት እዚ ፈሪሐ ፖለቲካዊ ተነጽሎ ከይወርደኒ ኢለ ደው ኣይብለሉን። ፖለቲካዊ ተነጽሎ ከይወርደኒ ኢለ ደው ኣይብለሉን። ምክንያቱ ለውጢ ናይ ቃልሲ ተሃሪምካ፣ ተጸፊዕካ፣ መስዋእትነት ከፊልካ፣ ተዋሪድካ ትመጽእ ምዃና ስለ ዝኣምን። ስለዚ በዚ ዝመጸኒ መጥቃዕትታት ክህሉ እዩ። ከመይ ጌርክ ኤርትራ ክትበጽሕ ንሳ እታ ቅንዕቲ እየ ዝብል ዘለኹ። ነዚኣ ንምቅላስን ንምእማንን ከዓ ዝኽልክለኒ ነገር የለን እዩ። ዝኾነ ብሄር ነዚኣ ክብል ዴሞክራሲያዊ መሰሉ ስለ ዝኾነ ክብላ ጥራሕ ዘይኮነስ ንዓኣ ብሕጊ ክትወሓሰሉ እውን ኣብ ጎኒ ኮይነ ይቃለስ ማለት እዩ። ናይ ብዙሓት መሰላት ብዙሓት ብዝወሰኖ ውሳኔ እዩ ዝዕወት ክብል ከለኹ ናይ ውሑዳት ማይኖሪቲ መሰላት ምግሃስ ማለት እውን ኣይኮነትን። ናይ ማይኖሪቲ መሰላት ብዝሕለወሉ መንገዲ ማጆሪቲ ግን ብውሳኔ ሸነኻቱ ውሳኔኦም ዘረጋግፅሉ ክኸውን ኣለዎ ዝብል እምነት ከዓ ኣለኒ ማለት እዩ። ስለዚ ህግደፍ ብግዳም 2 ቢልዮን ሓገዝ ስለ ዝተዋሃበ ክጥዒ ኢሉ ዝፅበ ኣካል ተሃልዩ ኣነ ግዝያዊ መክሰብ ህግደፍ ረኺቡ ኣሎ እውን ኣይብልን እየ። ግዝያዊ መክሰብ ህግደፍ ረኺቡ ኣሎ እውን ኣይብልን እየ። ምክንያቱ ኣብ መሰረታዊ ለውጢ ግዜ ንህግደፍ ከምዚ ኢንፊጅን ተገበርካሉ ሰብ ወይ ከዓ ኣብ ኢንቴንሲቭ ኬር ዘፅናሕካዮ ላይፍ ሴቪንግ ንገለ ህይወቱ ተድሕነሉ ክጥዒ ዘይክእል እንተኾይኑ ዝጠፍእ፣ ከምኡ ናይ ግዜ ጉዳይ እዩ። እቲ ናይ ግዜ ጉዳይ ንህዝቢ ኤርትራ ይጎድኦ ዶ ወይ ይጎድኦ? ይጎድኦ ዶ ወይ ይጎድኦ? ስለዚ እዛ ንእሽተይ ትልኽ ትብል ትንፋስ እውን እንተኾነት ንሓንቲ ደቂቃ ከይትነውሕ ኣብ ምሕጻራ ተራና ዶ ንጻወት ወይ ንጻወት? ከመይ ንጻወት? ዘይምትህርራም እንታይ ኣምጽኦ? ትሕቲ ሃገራውነት ኢኻ ኢልካ ምዝራብ። እዚኣ እንዲ ሃገራዊ ግንባር ተፍርሳ። እንታይ ኣምጽኦ? ብሃይማኖት ዝተወደብካ ሃገር ክትፈላሊ ኢኻ ኣይንኣምነልካና ምሳኻ ኣይንሰርሕና ምባል እንታይ ኣምጽኦ? እዚኣ እንዲ ሃገራዊ ግንባር ተፍርሳ። ሰብኣይሲ እንታይ ኢሉ? ኣነ ምስ ሰበይተይ ዘባእሰን ነገር ትፈልጥ እየ ኢሉ። ከመይ ጌርካ ኢሎሞ። ንምሳሌ ሰበይተይ ኣብታ ዘይቦታኣ ሓንቲ ኣቕሓ ጸኒሓስ፣ እዚኣስ ኣብዚኣ ድያ ቦታኣ እንተ ኢላትኒሲ፣ እንታይ እያ ትብለኒ ዘላ? እንተኾንካ ቦታኣ ዘይመለስካያ እያ ትብለኒ ዘላ። ስለዚ ኣብኣ ከይደ ምምላስ እያ እታ ተዋጽኣኒ። እሂ እሞ እንተኾንኪ ተኢልዋ ባእሲ እያ ትመጽእ። ምኽንያቱ ዘይቦታኣ ስለ ዝጸንሐታ እያ ከምኣ ኢላ። ስለዚ እቲ ዘሰማምዓና ነገር ኢኻ ትዛረብ። ኣብ ሃገራዊ ግንባር ዘሰማምዓካ ነገር ኢኻ ትምስርት። ግንባራት ናይ ዝቖሙ ኣይኮኑን። ግንባራት ከተስርሖም እንተኽኢልካ እዩ። ግንባራት ስለ ዘቖምካዮም ይሰርሑ እዮም ማለት ኣይኮነን። ግንባራት ከተስርሖም ብራእይ ኢኻ ተስርሖም። ብተጻዋዊርካ ናይ ምንባር ባህሪ ኢኻ ተኽእሎም። ናይ ባይቶ ግንባር እኮ ሕማቕ ስለ ዝኾነ ኣይኮነን እቲ ስትራክቸር ክሰርሕ ዘይከኣለ። ኣብኡ ዘለዉ ኣካላት ቅድሚያ ፖለቲካዊ ስልጣኖም ስለ ዘቐደሙ እዮም ዘይሰርሐ። ስለዚ ኣብ ተመክሮ ናይ ቃልስና ባይቶ እቲ ዝዓበየ ጽላልና እዩ። ንመጀመርያ ግዜ ኩለን ተመክሮታት ናይ ቃልሲ ግንባራት ኣብ ኤርትራ ዝተመስረታ፣ እታ ዝነውሐት ብፕሮግራም ደረጃ ብዝለዓለ ደረጃ፣ ዝበዝሐ ተሳትፎ ናይ ኩሉ ብሄራት ዘረጋገጸት ባይቶና እያ። ንባይቶና ዋሕስ ዓወት ህዝቢ ኤርትራ ጌርና፣ ድኽመታታ ኣሊና፣ ኣውንታኣ ኣብ ቅድሚት ኣምጺና፣ ብሕጊ ሰነዳ እናተቋጻጸርና። ድሕሪ ሕጂ ካብ ሕጊ ዝወጸ፣ ህግደፍ ካብ ሕጊ ወጺኻ፣ ሕጊ ትኣምንን ኢኻ፣ ሕጊ ኣልቦ ኢኻ እንተኢልናዮ፣ ሕጊ ኣልቦ ዝኾኑ ኣካላት ኣብ ውሽጥና እናተቋጻጸርና እዩ። እዚኣቶም ከ ከመይ እዮም? ሓቢእኻ ሓባቢእኻ ድዩ? ኣይኮነን። ኣደ ሓጎሳ ትበሃል ነይራ ስርዕትናሲ፣ ኣብ ወዲ ሸሪፋ እያስ እንታይ ኢላ መስለኩም? እታ ትኣምነላ ትዛረብ ሰበይቲ እያ። እቲ ትኣምኖ ትዛረብ ሰበይቲ እያ። ኣኼባ ከነካይድ ምስ ከድናስ እንታይ ኢላ ማለት እዩ? ገለ ኣንስቲ ተኣኪበንሲ ሓምየን መስለኒ። ንሓንቲ መሓዘአንሲ ሓምየንኣ። ስለዚ እታ ዝተሓምየት ሰበይቲ እቲ ዘረባ በጺሕዋ። እቲ ዘረባ ምስ በጽሓ፣ ደሓር ምጽእ ኢላ ሓንቲ ካብተን መሓዘአን፣ ኣንቲ ናዲ ሓጎስ ኢላተን። እቲ ኣከላስ እቲ ዝሓመናያ እምበር በጺሕዋ ኢላተን። ዋ፣ እሞ እንታይ ኢልክንኣ ደኣ? ዋ፣ ኣይበልናክን ኢለያ። ወይለከ፣ ኢልናያ እንዲና እንተኾንክን ኣይበልናክን ትብላ። ኣነ ከይደ ባዕለይ ኢልናኪ ኢና ክብላ እየ። ኢልናኪ ኢና እሞ እንተኾንኪ ኢኺ ከምኡ እንዲኺ ክንብላ እየ። ከምኡ ስለ ዝኾነት ኢና ኸኣ ኣነ ክሓሚ ኢለ ዘይኮንኩስ እቲ ዝብሎ ክደግሞ ስለ ዝደለኹ እየ ተዛሪበዮ። ሕሜት ኣይኮነን። ክሳብ ትመጸኒ ይጽበያኒ ባዕለይ ክኸዳ እየ ኢላታ። እዚኣ ዓባይ ትምህርቲ ነይራ ናይ ኣዲ ሓጎሳ ንዓይ። እንታይ ትብል ኣዲ ሓጎሳ? ክትብሎ ዘይትደሊ እንተኾንካ ብድሕሪትካ ኣይትበሎ። ስለዚ ኣነ ኣብ ውድባት ናይ ኤርትራ ዝጸልኦ ነገራት ኣለኒ። ሓፈሻዊ ዘረባ፣ እታ በትሪ ናብ ትወድቃ ዘይብላ፣ እታ እምኒ፣ እታ ተሓታትነት ናብ ትወድቃ ዘይብላ እንታይ ትበሃል? ከምዚ ዝብሉ ኣካላት ኣለዉ። በዓል መን እዮም ኣንታ ተበልካዮም፣ ዓሻታት ኣይኮናን ኣብ ፖለቲካ፣ ሕጂ ኣይንዛረበሉን ኢና በሃል። እዚ ጌጋ እዩ። ጌጋ እዩ። እንተ ደኣ ንጸረ ህግደፍ ንዛረብ ኮይና፣ ግጉይነት ናይ ህግደፍ ንዛረብ እንተ ደኣ ኮይና፣ ግጉይነት ናይ ደንበ ተቃውሞ ኣነጺርና ክንዛረበሉ፣ ወዲ ባሽኖ ክወርደልካ ኣለኒ፣ ክወርድ እየ ሕራይ ክወርደልካ፣ ሪጋ ሒዘ ይዛረብ። Thank you። እስኪ ኣለኹ ዶ ማይክ? ይቕሬታ ኣግኣዚት፣ ኣነ እኮ መዘከርታ እምበር ውረዱ ይበልኩን። መዘከርታ ገይረልኪ እምበር ኣድሚን እዮም ዝቆጻጸርዎ። ይቕሬታ፣ ይቕሬታ፣ ክኾልፈኪ ኢለ ኣይኮንኩን። ጽቡቕ እንዲ ትንታነ ናት ፎቶ እየ፣ ኣነ ግን ቁሩብ ስለ እቲ ሽግርና ከም መዓንጣ እንድዩ፣ ሸውሃትና ድሕር ዘይተቆጻጺርናሲ ዘይውዳእ መዓንጣ ዝኾነ ሕልኽላኽ ጉዳይ ዘለና በሃሊ እየ ኣነ ብወገነይ ማለት። ስለዚ ኣነ ንጋሻና እንታይ ክብሎ ደልየሲ፣ ሰብ ካብ ተመክሮ እዩ ዝዛረብ። ኣነ እዚ ኩሉ ዓንተይ ከዕለካ ዝነበርኩ ኣብዚ ሓደ ንዓይሲ ስኻስ ልክዕ ከም ኢሳያስ ተሓታቲ ኢኻ ኢሉኒ። ቀጻሊ ከምኡ ብለኒ ብቴክስት መጺኡ። ሕጂ ክትርድኦ ዘለካ፣ ኣነ ካብ ተመክሮ እየ ዝዛረብ፣ ስቕ ኢለ ሃለውለው ኣይብልኒ። እዚ መድረኽ እዚ ኸዓ EPDP ይመጽዎ፣ ገለ ይመጽዎ፣ ብዙሓት ዓይነት ሰባት ኮምፓቲቢሊቲ ክህሉ ክኽእል ኣለዎ። ስለዚ እቲ ቀንዲ ሽግር እንታይ እዩ? እቲ እዚ ሩም እዚ፣ ከምቲ ንስኻ ዝበልካዮ ቫዮለንት፣ by any means necessary ንህግደፍ ክጠፍእ ኣለዎ ዝብል፣ ኣብ ኮምፕሮማይዝ፣ ኔጎሽየት ገለ ዘይኣቱ ፕሪኮንዲሽን ገይሩ ኣሎ። እዚ ኸዓ ንጹር እዩ። ስለዚ፣ ቤዚክሊ እዚ ሩም እዚ እንዳ ኖቶሪየስ ሰክተርያን ብሕርቃን ክትኮሱ ዝደለዩ ሰባት ድሕር ኮይኑ፣ ኣነ ኣብነታዊ ኮይነ ኣለኹ ማለት እዩ ጋሻና። ምኽንያቱ ኣነ ዲፈረንት ፍሌቨር ወይ ዲፈረንት ኣልቲቱድ ኣለኒ ማለት እዩ። ስለዚ ከምዚ ብጽቡቕ መረዳእታ ክትርድኦ እደልየካ፣ እንተደይኮነ ግን sympathy and game are not compatible። ህግደፍ ክጠፍእ እንተኾይኑ ምስ ኩሉ ተሰሓቢኡን ምስ ኩሉ እቲ ናቱ ዘሎ ኔትወርክ ኣብ ፋሚሊ ይኹን ኣብ ስትራክቸር ናይቲ ውድብ እዩ ዝጠፍእ። ሕጂ፣ እንታይ ሕጂ ወላ ዓንቶይ ንኣብነት ኣምቸ ክዛረብ ከለኹ ሲ መጀመርያ ሕቶ ሲ ክድህለኒ ፈቲኑ። እቲ ትግርኛ ናተይ ዘይተረድኦ እምበር ኣነ ብዛዕባ እቲ ህግደፍ ኣለኹ ዶ ማይክ ኣጋዚት ነጢርክ ኣለኺ? ኣለኹ ዶ? እወ፣ እወ። ሕጂ እንታይ እቲ መጀመርያ ሕቶ ክሓትት ከለኹ ሲ፣ ኣሚቸ ሲ ነቲ ትግርኛ ናተይ ሲ በቲ ናቱ፣ ናይ ትግርኛ መሺን ወይ መዝገበ ቃላት ሲ፣ እስራኤል ገለ ምስ በልኩስ ደንፂዎ። ኣነ ሪያሊስቲክ እየ ተዘሪበ። ሕጂ እዚ ንባዕሉ እውን ሓደ ካብቲ ዘለና ክስታይ ነው። ንዑ ይሓተትክዎን ግን ከቆናፅበኒ ፈቲኑ ማለት እዩ። ኣብ ማይ ከመይ ገይሩ ዝተሓሓዝ ገለ ኢሉ ንዑ ይተረድኦን እምበር ጉዳይና ምስ ኩሉ ዝተሓሓዝ እዩ። ብዙሓት ሰባት ከምኡ እዮም ዝገብሩ ማለት እዩ። እዚ ኸዓ ናይ ምልኪ ምልክት እዩ። ቢሊትሊንግ ዝበሃል ክተርፍ ኣለዎ። ኖ፣ ኖ፣ ዋይ ትበል ኣምቸ። ንዓኻ ይሓተትኩኻን ክተቆናፅበኒ ፈቲንካ። ነውሪ። ትግርኛ ኢኻ ዘይተረዳእካዮ እምበር ኣነ ሪያሊስቲክ እየ ተዘሪበ። ከም ሲቪክ ሶሳይቲ እሱ ዝነበረ ፒክቸር እየ ኣነ ሂበዮ። ከምኡ እንዲ ሕጂ ዝበሃል ሲ ኢሳያስ ካብ ብንሽቱ ናይ እስራኤል ባክግራውንድ ኣለዎ እንዲ ዝበሃል። እንታይ ኢኻ ክስታይ ተብሎ? ኦኬ፣ ንስኻ ንፕሮፓጋንዳኻ ከጥዕመካ ኢሳያስ፣ ኢሳያስ ትብል። ካልኦት ወገና እውን ድሕሪ ኢሳያስ ዘለዉ ከም ፓፔት፣ ስትሪንግ ዝጥቀሙሉ ኣለዉ ዝበሃል ዛዕባ ንዑ እየ ተንኪፈ ኣነ። እዚ ኸ ሓድሽ ነገር ኣይኮነን። ስለዚ፣ እንታይ ኣነ ዝብል ዘለኹ፣ ክቡር ጋሻና፣ እቲ ዘሎ ኩነታት ናይ 33 ውድባት ድዩ 50 ውድባት፣ ከም ዝበልካዮ ሶማልያ ክንከውን ኣይንኽእልን ኢና፣ ግን፣ ጸዓዱ ከምኡ ዝኾንና መሲልዎም ገለ ገለ ዓይነት ፈርሑ ገለ ዝበልካ። ኣነ ግን እንታይ እየ ክብል ብመሰረቱ፣ ክቡር ጋሻና ተስፋይ፣ ስዩም ተስፋይ፣ ህግደፍ ክጠፍእ ይበሃል ኣሎ እሞ እንታይ ከይተርፎም ብለካ ኣነ። ካብ ህይወት ሲ፣ ኮምፒቲሽን ሕነ ምፍዳይ ገለ ተደይ ኮይኑ ሲ ሓደ ሰብ እንተሞይቱ ሲ እንታይ እዩ ዝጎድሎ? ብህይወት ከሎ ተሳቒዩ ግን ካብ ሞት ንላዕሊ እዩ ማለት እዩ። ድሕር ዘይሞይቱ ግን ቶታሊ ናብ ሓደ ግኡዝ ነገር እዩ ዝቕየር ዘሎ። እዚ ቁሩብ ሚዛናዊ ዝኾነ ክስታይ ክበካ። ስቕ ኢልካ ሃልሲ ፕሮፓጋንዳ ዝበሃል ክጠፍእ፣ ክጠፍእ ትብሉ። ይጥፋእ፣ ጠፊኡ እሞ እንታይ ይጎድሎ? ከሎ እዩ ብህይወቱ ዝሳቐ፣ መዓት ዓይነት ክስታይ ዓይነት ዘለዎ ማለት እዩ። ከምቲ ዓንተይ ዝበልካዮ እቲ ፕሮፓጋንዳ ክንታይ ዓይነት ኣሎ ኢልካ ኔጌቲቭን ኣወንታን። ስለዚ ሕጂ እውን ሓቂ ክወፅእ ክኽእል ኣለዎ። ግን ምናልባት ነቲ መድረኽ ናትካ ንከምዚ ናተይ ዘረባታት ዳይጀሽን ናይ ምግባር፣ ኤንዛይም እንተለካ ኣብቲ ስቶማክ ብዙሕ ምተዛረብኩ ግን ኣይመስለንን። ምኽንያቱ ከምዚ ደጊመ ክብለካ ዝደሊ እዚ ሩም እዚ ናይ ሰክተርያን ብሕርቃን ክትኮስ ዝደለዩ፣ ሕልናዊ ሚዛናውን ክስታዮም ዘጥፍኡ፣ ብሕርቃን፣ ብሕርቃን፣ ብሕርቃን ህግደፍ ዳኮ he has everything and he is not losing it, but we are losing it። እቲ ፍሬንድሊ ፋየር ዝበሃል ኣብ በዓል ቬትናም ዝተረኣየ ኣብ መንጎ ኣሜሪካውያን ወገናት ኣብዚ እውን ይረአ እዩ። ግን ኩላትና ከም ሰገን ክሳድና ንሓብእ ኣለና። ናይ ነፃ ምዝራብ መሰል ኣሎ ይበሃል እምበር ኩሉ ካብ ክሳድ ላዕሊ ናይ ቀልዓለም ዝዛረብ ዓይነት ኮይኑ ይስምዓካ ማለት እዩ። ሚድያዊ ዝኾነ ቋንቋ እዩ ዝተዛረብካዮ። ኣነ እውን ሚድያዊ ቋንቋ ብዙሕ ውፅኢት ዘለዎ ኮይኑ ኣይስምዓንን። ማይክ ፍሪ። ትራንዚሽን ክትዛረብ ደሊኻ ኣለኻ ዲኻ? ክገድፈልካ? ክቡር ሓወይ፣ ትራንዚሽን ክትዛረብ ደሊኻ ኣለኻ? ክገድፈልካ? ዋላ ነፂራትካ እያ? ክገድፈልካ? ኦኬ፣ ኦኬ፣ ኦኬ። Thank you. ቅድሚ ካደይ ንኩልኩም ታንኪ ክብል፣ ርሑስ ዓውደ ዓመት ይግበረልኩም ክብል፣ ካብኡ ድማ ሓንቲ ሓድሽ ኢንፎርሜሽን ሸር ክገብር ደልየ ኣለኹ። ፍሪደም ሃውስ ዝበሃል ካብቶም ዓብዪ ትካላት ናይ ኣሜሪካ በብዓመት ዓብዪ ገምጋም ይገብር። ንዩናይትድ ስቴትስ ገቨርንመንት ናይ ሁማን ራይትስ ሪሊጅስ ፍሪደም ዘውፅኦ ስቴትመንት ኣሎ። ግዜ ረኺብኩም ኣንብብዎ። ነዚ ስርዓት እዚ ዝገደደ እምበር ዝሓሸ ኣይኮነን ዝብል ጽሑፍ ይወፅእ ዘሎ። ካብኡ ግን ንዓይ ድማ ሕጂ ፍሪደም ሃውስ ካብቶም ብሓይሊ ዝኽበር ስርዓት ኩሉ ዓለም ዝርእይዎም፣ ፖለቲካል፣ ኣሜሪካን ወሰንቲ ስቴት ዲፓርትመንት ይኹን ኣፍሪካ ኮሚቲ ይኹን ናይ ኢንተርናሽናል ኮሚቲ ዝርእይዎ ስለ ዝኾነ፣ ሸውዓተ፣ ብሰለስተ መንገዲ ሚዛን ገይሮም ጸብጻብ ናይ ዓመት የውፅኡ። ንሳቶም ፍሪደም ሬቲንግ ዝበሃል ኣሎ። ካብ 1 ክሳብ 7 እዩ። 1 ዘ ቤስት ማለት እዩ፣ 7 ዘ ወረስት ማለት እዩ። ሲቪል ሬቲንግ ዝበሃል ኣሎ፣ ናይ ሲቪል ራይትስ ማለት እዩ። ዘ ሴም ካብ 1 ክሳብ 7 እዩ። And then ፖለቲካል ፍሪደም ዝበሃል ኣሎ። ብሰለስቲኡ ንኤርትራ 7፣ 7፣ 7 ሂቦም ኣለዉ ማለት እዩ። ዘ ወረስት ካንትሪ ዝብል ከም እንደገና ኣረጋጊጾም ኣለዉ። ቀደም 1 6፣ ሓደ ግዜ 4፣ I think 10 years ago መስለኒ፣ ቀሰይ እናበሉ ግን መጨረሽታ ብካምፔን ተገይሩሉ እዩ። ደው ኣቢልና ክንብል ኣይንደሊና። ሓደ ሓደ ግን ንኹን እንታይ ሚዛን ኢኹም ከምዚ ትገብሩ ዝብል መጨረሻ ንሳቶም they came to conclusion። እዚ I'm sure ናይ ሁማን ራይት ኮሚሽን ደጊፍዎም ኣለዎ ማለት ርእዮም ኣለዉ። ጸብጻብ ናይ ስቴት ዲፓርትመንት ርእዮም ኣለዉ። ንኣውሮፓ ህዝቢ ኩሉ ርእዮሞ። The worst country ካብቶም ዝበሃሉ ውሑዳት ዓድታት ኤርትራ እያ ዘላ ማለት እዩ። Therefore ድሕሪ ዕድል ረኺብኩም ፍሪደም ሃውስ ሪፖርት 2015 በዓል ፍሪደም ሃውስ እቲ ሊንክ የብለይን ግን somebody access ትገብርዎ ትክእሉ። Freedom House in the world, if I can do it, I will post it in here። ግን I think እሱ ናይ ኣመቸ ስራሕ መስለኒ። ኦኬ፣ ንዓ ሸር ክገብር ደልየ because ቅድም ዝበልክዎ እዩ። ፋንዳሜንታሊ እዚ ስርዓት እዚ ኮንዴም ዝኾነ ስርዓት ስለ ዝኾነ ነናእሽቱ ማሳጅ ኣብዝን ኣብዝን ድሕር ገይሩ ነገር ተማሓይሹ ክንብል የብልናን። ስትራክቸራሊ፣ ፖለቲካሊ፣ ኢኮኖሚካሊ፣ ሶሻሊ ብኩሉ ፌል ዝገበረ ስርዓት ስለ ዝኾነ፣ ኣነ I encourage you፣ ድሕሪ ሆሊዴይ ኣሎ ኣንብብዎ ነዚአን ክልተን ዶኩመንትስ ናይ ስቴት ዲፓርትመንት ናይ ሁማን ራይት ሪፖርት ናይ 2014 every year at the end of the year ዝወፅእ ማለት እዩ። ሕጂ ድማ ናይ ፍሪደም ኢን ዘ ወርልድ፣ ፍሪደም ሃውስ ኣክሰስ ጌርኩም እንተሪኢኹምዎ ክትርእዩ ኢኹም። ኦኬ፣ ኣምቼ 7፣ 7፣ 7። ፍሪደም ብጠቕላላ 7 ረኺቡ ኣሎ። ሲቪል ሬቲንግ 7 ረኺቡ ኣሎ። ፖለቲካል ሬቲንግ 7 ረኺቡ ኣሎ። እምበዓረ ይብል ኣለኹ ኣነ። ነዚ ዓይነት ስርዓት ዌልድ ጌርካ፣ ኣሜንድ ጌርካ፣ ማስቲሽ ጌርካ፣ ሊፕስቲክ ቀቢእካ ዝእረ ኣይኮነን። እዚ ከምዚ ዓይነት ስርዓት እዚ፣ እዚ ቢሎ፣ ቢሎ፣ ቢሎ እዩ ዘሎ እዩ። እዚ እቲ ኩሉ ዝገብርዎ ዳንኬራን ጻዕታን ጸዋታን ኩሉን ዝጓ ኩሉ ኣብዚ ጥቕለል እዩ። ነዚ ነቶም ንህዝቢ ቃልሲ ተጠይና ዘለና እዚ ሪያሊቲ እዩ፣ እቲ ሓቀኛ ስእሊ እዩ እዚ። ነዚ ድማ ብዙሓት ከንብብዎ ብዝከኣለኩም ዘርግሕዎ። ምናልባት ንቤት ዘቕረቦ ጸብጻብ እቶም ሓሙሽተ ኣምነስቲ ዝበልዎ ወረቐት ኣሎ፣ እዚ ዝበልዎ ወረቐት ኣሎ። ካልኡ ነዞም ሓሙሽተ ሽዱሽተ ዓበይቲ ወረቓት ሓደ መዓልቲ ሓደ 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 ኩልና ሓደ ሓደ ወሲድና መጺና ሃይላይት ናቱ ዲስከስ እንተንገብር ጽቡቕ ክኸውን። ታንክ ዩ። ዩኒቨርሲቲ እያ ኢለ ስለ ዝኣምን እዚኣ ትካል እዚኣ፣ እዚ 101 ድዩ 102 ይፈልጥን እየ። ሓንቲ ስራሕ እያ እዚኣ ማለት እዩ። Thank you everybody። ኣጋዚት፣ ኢሬወለሎ፣ ኣሚቼ፣ ወዲ ባሺኖ፣ ኩልኹም ኣብዚ ገዛ ዘለኹም ከምዛ ዘለና ብሓደ ኮይንና ዘይነፍርሶ ጎቦ የለን፣ ዘይነርዮ መሬት የለን። እሞ ሎሚ ዘመን ኣብ ውሽጥና ኣብዚ ዘለና ድሕር ብነናእሽቱ ነገራት ድሕር ልቢ ኦኬ፣ ቴንክ ዩ። ስለዚ ነቲ ሚዛንና ኣራጒድዎ ማለት እዩ። ስለዚ ህግደፍ ዋላ ግዜያዊ መኽሰብ እውን ኣይረኸበን። ይመላእላኣካ በለ፣ ይመላእላኣካ በለ መጽሓፍ ዝነበረት ኣደይ። እወ። ገርፈልካ ስምዕ። ገርፈልካ? No, no, I'm done almost። ጽንሒ ዝሓብተይ ጎቦ ዘለዎ ንፋስ። ላ፣ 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 ወሪደ። እወ፣ ደሓን ወዲ ኣለኹ። ኣብ ጎቦ ንዘሎ ንፋስ፣ ኣብ ሩባ ዘሎ ማይ ኢሎም ኣለዉ እሞ፣ forgive and forget። እቲ ዓላማና ኣብ ስልቲ ፍልልይ ከይህልወና ክእሉ፣ ኣብ ዘረባ ነናትና ስልቲ ኣለና፣ ኣብ ቃላት ኣጠቃቅማ ነናትና ኣለና፣ ኣብ ሚዛንና፣ ኣብ ፍርሓትን ኣብ ድልየትን ኩልና ኣብ ልብና ዘሎ ሒዝና ዝመጽእ እዛ ገዛ እዚኣ ዕድል ሂባትና ኣላ። ብንጽህና ዝመሰለና ክንዛረብ እሞ፣ እታ ዴሞክራሲ ፕራክቲስ ትግበረላ ገዛ ስለ ዝኾነት፣ ቅድም ከም ዝበልኩ እዩ። እቶም ውሑዳት ነዚ ስርዓት ዘይጠለምዎ ወይ ዘይጠለሞም እንተለዉ፣ ዕድል ንሃቦም። ሓደ ሓደ ግዜ ኣውት ኮንትሮል ከይዶም ክሳብ ፐርሰናሊ ከይተጻረፉ፣ እቲ ካልእ ኦፒንየኖም ዘይንፈቶ እንተኾነ፣ ምናዳ ሞር ዕድል ክንህቦም ክዛረቡ ሓደ ሓደ ግዜ ጽቡቕ መስለኒ። ኣሕዋት፣ have a wonderful 2016. We'll see you on the other side of the new year. Bye bye. ስለዚ እንታይ እዮም ሂቦሞ ዘለዉ? እተን 200 ሚልዮንን ተመላሊእዎም ክኸይድ ደኣ እምበረ፣ ህግደፍ ትንፋስ ትልክ ከብልዎ ኣይክእሉን እዮም። ስለዚ እዛ ትልኽ ዝበለት ትንፋሱ ክትሓጽር ኣብ ምግባራ ከኣ ናህና ታራ ትኸውን ማለት እዩ። ተራና ከምቲ ኣቐዲመ ክጠቕሰን ዝጸናሕኩ ዘይምትህርራም እያ። እንታይ ኣምጽኦ? እቲ ሃገራዊ ግንባር ዘፍርስ ኣረኣእታት እንታይ ኣምጽኦ? ኣየምጽኦን እዩ። እታ ዘይምትህርራም ከ ማለት እንታይ ማለት እያ? እዘን ክጠቕሰን ዝጸናሕኩ ዘይምባል እያ። ንብሄራት ኣምጺኻ ዘይምህራም፣ ንሃይማኖታዊ ውደባታት ኣምጺኻ ዘይምህራም፣ ካብ ሕጊ ወጻኢ፣ ካብ ሰነድና ወጻኢ ዝኾነ ርእይቶታት ዘይምሃብ፣ በሃሊኡ ዘይፍለጥ ርእይቶታት ዘይምድርባይ፣ እንተተረኣዩ ኸኣ ካበይ ኣምጺኻያ? ወይ በሃሊ ኹን ወይ በሃሊ ምጽእ ትብል ነበረት ኣደይ። ወይ በሃሊ ኹን ወይ በሃሊ ምጽእ። ስለዚ ሕሜት ከመይ ትተርፍ? ሕሜት ከመይ ትተርፍ? ጭብጢ እናቕረብካ ሕሜት ትተርፍ። ጭብጢ ዘተቕርብ ሕሜት ትተርፍ። ሕጂ ንምሳሌ ኣነ እንታይ ይብለና ነይሩ፣ እዚ ኣረሜናዊ ስርዓት ጉጅለ ህግደፍሲ እንታይ ይብለና ነይሩ? እቲ ቅድሚ ናጻነት እኮ ሓምሻይ መስርዐኛታት ይብል። ሓምሻይ መስርዐኛታት ይብል። ኣነ እዚኣ ነይራ እታ ኩሉ ሕቶታት ኣብ ዘዝኸድኳ ምስኦም። መን እዮም እዞም ሓምሻይ መስርዐኛታት ዘይትነግሩና ብል ኖ? እዞም ሓምሻይ መስርዐኛታት እንተልኩምሲ ጸላእቲ እዮም ማለት እዩ እዚኣቶም። እዚኦም ምስ ኢትዮጵያ፣ ኢትዮጵያ መግዛእቲ ኢትዮጵያ ጸላኢትና እንዲና ንብል ነርና ሽዑ፣ እዚኣቶም ከኣ ጸላእቲ እዮም ማለት እዩ። መሳርሒ ናይ ጸላእቲ ዝኾኑ ጸላእትኻ እዮም። ስለዚ በዓል መን እዮም ንገሩና ክንብል ከለና እንታይ ትመጸና? ሕጂ ንዛረቦ ነገር ኣይኮነን፣ ኣብ እዋኑ ክንዛረቦ ኢና። ኣየት እዚ ቃላት እዚ። እንድሕር ዘይትዛረቦ ኮንካ ኣይትበሎ እየ ዝብል ኣነ። ኣብቲ እዋኑ ትብሎ። ምኽንያቱ ሃገራዊ ሓይሊ ክጠራጠር ኢኻ ትገብሮ። ሕድሕዱ እቲ ሃገራዊ ሓይሊ ይጠራጠር። መን ኮን ኢልዋ ኸውን? መን ኮን ፈጢርዋ ኸውን? ትብል ተጠራጥረካ ማለት እዩ። ህዝቢ ኸ እንታይ ይመሃር ካብዚኣ? ዋላ ሓንቲ። ሕሜት ጥራይ እዩ ዝመሃር። ኣብ ክንዲ ኣብ መኸተ ኣቲኻ ንስኻ ኢኻ ኢልካዮ፣ ጌጋ እዩ ዝርእይቶኻ እዚ ኣብ ክንዲ ምባል እንታይ ይመጽእ? ኣብ ምጥርጣር ኣቱ። ኣነ ፍራንክሊ፣ ኣነ ምስ ተግባራት ተኣሳሲረ እየ እታ ቲዮሪ ክዛረባ ዝደሊ። ኣነ ፎር ኤግዛምፕል፣ ወዲ ድቡስ ዝጸሓፎ ውሽጣዊ ሰነድ ንኣባላቱ፣ ሃሳይ ነይሩ ነቲ ቃልሲ፣ ትማሊ ክሪቲሳይዝ ገይረዮ። ከምቲ ኩሉ ዝረኣየ ገይረ፣ ከይጽላእ ኢለ ስቅ ክብል ኢለ እኽእል ነይረ። ግን I have to፣ ሓዲኡ ክጽረፍ ኣለዎ፣ ሓቂ ከዓ ክትወጽእ ኣለዋ።